سلام كما يتوعلو كما يتمسيو زخبركم تخطاتلتي مدباتنا نلوم خا مقصلتا نايتي ابز حلفه غزي اب فيز 1 introduction to computer basics مسرتاو تمرتي كمبيوتر إلنا زرعنايو مقصلتو خينو مايكروسوفت اوفيس بعمق سدسس تمرتينا حيزنا لكم متينا زلنا ابز فيز 2 زي نفس وكف اب مايكروسوفت اوفيس نفلطم زغبانا حدا بحدا اب ككفالات بمفلاي كنريمينا نلوم خا بمايكروسوفت وورد نجمرينا تستالكم نعدل حراين بار حجي ناب ديسكتوب متيلهو حجي مايكروسوفت وورد كم زخنا اب نتدا اب ديسكتوب شورت كات كوين نصنحنا سيمبلي رايت كليك لنا اوبن لنا نكفتو نخيل مالتي وي كاني دبل كليك بمغبر نكفتو نخيل مالتي نتدا اب ديسكتوب شورت كات كوين زي صنحنا غن انتي نغبر سيمبلي ناب تاسك بار سيرش بار ناي تاسك بار بمخد كليك نغبر مو مايكروسوفت وورد وي كا سيمبلي وورد لنا نصحف مو مايكروسوفت وورد ها كمثالنا مالتي زين كليك بمغبر نخفتو مالتي اوكي هجي زي تي مايكروسوفت وورد مجمريا زبنا بيجي ويكا انترفيسيو انتاي دولنا دلو بلانك دوكيمنت مالت نص ورقه تخا تدلي ولاس بري ديزاين تمبليتس ويكا اقدمهم تسريحهم زصنهم تمبليتس تخا تدلي يودلنا دلو حجي منالبات ملسينا ديتيل كنري سلازخنا نحجي بلانك دوكيمنت لنا تراي نطو مالتي حجي زي اتي مايكروسوفت وورد كم ابلكيشن سوفت وير نتين هنا مس وورد ويكا مس حفظ تحاز نقدر كنسرح له يدو امطو ديزاين ويكا انترفيس يو مالتي مايكروسوفت وورد كم تشمو زغلصو مس الصحف ويكا صحفت تحاز سرحي زبنا مالتي سلازخا حنتي نصا ورقات ويكا بلانك دوكيمنتن كومون او كنسرح له زخلنا استفعل عينت تشلس ويكا مسالاتاتن زبنا مالتي سلازي ابزيا ورقات زيا تزدلنا ነገር كنسرح ندحر كوينا ابزي زلو مسالاتات انتاي اذا سرحنا كنطي علينا مالتي سلازي نفس وكف مسالاتات ويكا زوما زلو تشلس انتاي مخانم حدا بحدا نمراينا حفشه ورديت ويكا جنرال اوفرفيو كلنا سلازلو زيوم انتايوم كندينا مالتي دريو نفس وكف ابزي لامتهم تينا ابتحتهم كنسرحوا نخيل كله حدا بحدا خرينا مالتي انسرت خنلكلنا ابتحتي انسرت نسرحوا كله حدا بحدا خرينا مالتكم نبلنا نفس وكف ابزي مايكروسوفت وورد كنسرحوا نخيل حدا بحدا خرينا مالتي سلازي مجمريا تي جنرال اوفرفيو ويكا هايلايت كلنا كنرينا مالتي سلازي ابزي فايل هوم انسرت ديزاين لاي اوت ريفرنس ميل ريفيو بلالنا زيهم كلهم زيهم تاب ويكا تابس نعملو مالتي تاب كنقول حجي انتايو نابنف هوم تايلنا تحت هوم تاب انتاي كنسرح نخيل زيهم كلهم زيهم تحت هوم تاب كنسرح نخيل مالتي انسرت تايلنا خا تحتي انسرت تابكا كنسرح نخيل زيهم كلهم مالونا مالتكم دابنا نخلو ديزاين لاي اوت ريفرنسز كا نفس وقفهم تاب كوينهم تحتيهم كنسرح نخيل سرحات علونا مالتي ازين تحت تاب لناو از تحتي زلخ انتايو مالتي ازخا ريبن يبقى مالتي دابنا ريفرنس تايلنا ازي ريفرنس ريبن يو مالتي انت دا ديزاين لناها ازي ديزاين ريبن مالتي انت دا انسرت لناها زي انسرت ريبن مالتي التريبن بعلو امنتاي تفلالي له ام نفس وكف لاين كم زيرو نريلنا زخ انتاي بحال جروبس مالتي لابنت زي ريبن ابتعتي انسرت زولو ريبن انتدا ايلنا كل زي او خاني ابتعتي بيج تيبل illustrations media links comments header footer text زي اب كم زخا تحت كم زي بالجروبس كا تفليلو مالتي سلازي التريبن تمقيلو وي تفليلو زولو خا جروبس نبلو مالتي اوكي حجي اليوم جروبس انت راخينهم نفس وكف تاب ناتو ريبن الله نفس وكف ريبن كا انتي تفلالينا نولنا تحتي جروبس تفلالي مالتي حنتي اب تحت زغريا زلنا حجي انتي نابنت اندحر اب هوم متينا كليبورد حدا جروبيو فونت باراجراف ستايلس كومو نناتو جروبيو مالتي ግን ابزيا حنتي بقليل كان استغلال زين نتعلاتنا ديالوج بوكس لانشر تبعل مالتي زيا ناي كليبورد ابزيالاتنا ناي فونت ابزيالاتنا ناي باراجراف كا ابزيالاتنا مالتي از حجي ديالوج بوكس لانشر كنقول انتي مالتي لابنت فونت انتيلنا تحت فونت نصرح نخل ابزي استفعل يسرحت علون انت عينت فونت هنا نتكم دلي ويكا انت عينت سايز هنا نتكم دلي انت عينت فونت
ታይፕ ወይ ከዓ ቦልድ ዲና ኢታሊክስ እንታይ ዓይነት ኢና ክንጥቀም ደሊ ዝኩሉ እዚ ኣብ ትሕቲ ፎንት ክንሰርሖም ንኽእል ነገራት እዮም ግን ካብዚኦም ወፃኢ ምናልባት ኣድቫንስድ ወይ ከዓ ልዕል ዝበለ ስራሓት እንድሕር ንደሊ ኮይና ኣብዚኣ ዲያሎግ ቦክስ ላውንቸር ንኣቱ ማለት እዩ ሕጂ ዲያሎግ ቦክስ ላውንቸር ክሊክ ምስ ገበርና ፎንት ኢሉ መፂና ኣሎ ላዕሊ ትሕቲ ፎንት ክንገብሮ ንኽእል ተወሳኺ ብዘይካቶም ኣብዚ ግሩፕ ዘለዉ እዮም እዚኦም ማለት እዩ ምናልባት ከዓ ኣድቫንስድ ኢልና መሊስና ካልእ ተወሳኽቲ ክንረክብ ንኽእል ኢና ማለት እዩ እዚ ግን ኩሉ ግሩፕ ዲያሎግ ቦክስ ላውንቸር ኣለዎ ማለት ኣይኮነን ንኣብነት ኣብ ዲዛይን ወይ ኣብ ሌይኣውት እንድሕር መፂና ሕጂ ሌይኣውት እዚ ኣለዎ ንሰይ ኣብ ሆም እንድሕር መፂና ኣለዎ ዲዛይን ሕጂ ኣብ ኢንሰርት እንድሕር መፂና ሕጂ ፔጅስ ቴብልስ ኢላስትሬሽንስ ሚዲያ ሊንክስ የብሎም ማለት እንታይ ማለት እዩ ኣብዚ ዲያሎግ ቦክስ ላውንቸር የብልና ማለት እንታይ ማለት እዩ እንተኢልና ኣብ ትሕቲ ኢላስትሬሽን ክንሰርሕ ንኽእል ፒክቸርስ ሼፕስ ስማርት ኣርት ቻርት ኤንድ ስክሪንሾት ጥራይ ማለት እዩ ስለዚ እዚኦም ኢና ክንሰርሕ ንኽእል ተወሳኺ ካብኦም ንላዕሊ ኣብዚ ቨርዥን እዚ ክንሰርሕ ኣይንኽእልን ማለት እዩ ስለዚ እዚኣ ዲያሎግ ቦክስ ላውንቸር ክንሪኣ ኣለና ማለት እዩ ብድሕሪ እዚ ከዓኒ ናበይ ንኸይድ ኩዊክ ኣክሰስ ቱልባር ኩዊክ ኣክሰስ ቱልባር ክንብል ከለና እዞም ኣብ ላዕሊ ንሪኦም ዘለና ማለት እዩ ሴፍ ኣለና ኣብዚ ኣንዱ ኣለና ኣብዚ ከዓ ወይ ከዓ ሪዱ ይቕየር እዩ ኣብዚ እውን ከምኡ ታች ማውስ ሞድ ፕሪንት ፕሪቪው ኣለና ኣብዚ ከዓ ቴብል ድሮዌት ቴብል ኣለና ማለት እዚኦም እንታይ እዮም ኩዊክ ኣክሰስ ቱልባር እንታይ ማለት እዩ ኣብቲ ንሰርሖ ስራሕ ብተደጋጋሚ ዘድሊና ነገራት ንቕርበሎ ማለት ኣብ ቀረባ ነፅንሓሎ ማለት እዩ ንኣብነት ቴብል እንድሕር ደሊ ኣነ ኣብ ክንዲ ኣብ ዲዛይን ደ ኣብ ኢንሰርት እዩ ዘሎ ኢለ ናብ ኢንሰርት ዝኸይድ ኣብ ሪፈረንስ ፀኒሐ ተመሊሰ ናብ ኢንሰርት ከይደ ቴብል ዝደሊ ኣብ ቀረባይ ከም ዝፀንሕ ገብሮ ማለት ወይ ከዓ ንዝተረሓኽዎ ስራሕ ንዝፀሓፍክዎ ፅሕፈት እንተደኣ ሴፍ እንዳበልኩ ክኸይድ ዝደሊ ኮይነ ከዓ እቲ ሴፍ ኣብ ክንዲ ፋይል ኣቴ ናብ ሴፍ ዝኸይድ እንታይ ገብር ሲምፕሊ እቲ ሴፍ ኣብቲ ኩዊክ ኣክሰስ ቱልባር ዝብል ወይ ከዓ ኣብ ቀረባ ክፀንሓለይ ዝኽእል ይገብሮ ማለት እዩ ብከመይ ናብዚ ንገብሮ እዚ ኣብዚ መወዳእታ ንሪኣ ዘለና ካስተማይዝ ኩዊክ ኣክሰስ ቱልባር እያ ትበሃል እንታይ ማለት እዩ ነቲ ኩዊክ ኣክሰስ ቱልባር ዝበሃል ነዚኣ ቦታ እዚኣ ብምልእታ ካስተማይዝ ክትገብሮ ንኣብነት እንተደኣ ድሮዌት ቴብል ዘየድልየና ኮይኑ ኣብዚኣ ካስተማይዝ ኣቲና እንታይ ንገብር ነታ ድሮዌት ቴብል ትብል ዘላ ኣንቸክ ንገብራ እሞ ካብኣ ንኣል እያ እንተደኣ ፕሪንት ኤንድ ፕሪቪው ብዙሕ ዘየገድሰና ኮይኑ ኣብዚኣ ብምእታው እንታይ ንገብር ፕሪንት ፕሪቪው ኣየድልየናኒ ንብል ማለት ኣብ ክንዲ ከምኡ ኢሜይል እንድሕር ሞር ዘገድሰና ኮይኑ ኩሉ ደሊ ስራሕና ናብ ኢሜይል ክሰዱ እንድሕር ኣለና ኮይኑ ኢሜይል እንታይ ንገብር ንኢሜይል ኣብዚ ንገብሮ ማለት እዩ ስለዚ ኩሉ ግዜ እቲ ኢሜይል ቁርቡ ይፀንሐልና ኣለዎ ማለት እዩ ስለዚ እዚኣ ከዓ ብምልእታ ኩዊክ ኣክሰስ ቱልባር ትበሃል ማለት እዩ ብሕዚ ቀፂልና ንረኽባ ኣብ ማእከል ኣብዚ ታይትል ባር ትብል ማለት እያ እዚ ከዓ ከምቲ ሽማ ዝገልጾ ናይ ኣርእስቲ ማለት እዩ ሕጂ ዝሂብና ዘሎ ኣርእስቲ ባዕሉ ሲስተም ጀነሪክ ኮይኑ ወይ ከዓ ባዕሉ እቲ ማይክሮሶፍት ወርድ ዝሃበና እዩ ንሕና ባዕልና ሴፍ ክንገብሮ ከለና ኣብ ፋይል ኣቲና ሴፍ ክንብሎ ንኽእል ማለት እዩ ሕጂ ክሳብ ሕጂ ዝኾነ ሴፍ ስለዘይገበርና እንተደኣ ሴቭ ኢለ ኣውቶማቲካሊ ናብ ሴፍ ኣዝዩ ዝኸይድ ምክንያቱ ሴቭ ኣይበልኩም ማለት እዩ ስለዚ ሴፍ ኣዚለ ናብነት ኣብ ዴስክቶፕ ደልዮ ኣብ ማይ ኮምፒተር ዋላ ኣብ ኢንተርኔት ሴፍ ክገብሮ ዝደልካ ከከም ድሌቱ ሴቭ ገይረ ሽም ክቦ ማለት ሓንሳብ ሽም ስሓፍዎ ግን እቲ ሽመይ ኣብዚ ታይትል ባር ንብሎ ዘለና ይመፅእ ማለት እዩ ስለዚ እዚኣ ከዓ ታይትል ባር ንብላ ማለት እዩ ብድሕሪ እዚ ኣብ መወዳእታ ናብ የማናይ ሸነኽ እንተደኣ ከይድና ኣብዚ ሪበን ዲስፕሌይ ኦፕሽንስ ዝብል ኣለና ኣብዚ ሪበን ዲስፕሌይ ኦፕሽን ማለት ከዓ እዚ ሪበን ኢልናዮ ሓቀ ስለዚ ኣብ ከመይ ክነቐምጦ ንኽእል ሪበን ማለት እዩ ዝተፈላለየ ንኣብነት ሕጂ ክሊክ ተገይርና ኣብዚ ኣብ ትሕቲ ሪበን ዲስፕሌይ ኦፕሽን ሰለስተ ኦፕሽንስ ኣለውና ኣውቶ ሃይድ ሪበን ሾው ታብስ ኤንድ ኮማንድስ ማለት ሕጂ ከመይ ክኾነልና ንደልዮ እዚ ሪበን ማለት እዩ ብካልእ ኣዘራርባ ንኣብነት ኣውቶ ሃይድ ተኢልናዮ ኦሬዲ ሪበን የለን ማለት ሃይድ ገይርና ኣሎ ማለት ኣውቶማቲካሊ ሃይድ ግበረልና ስለ ዝብልናዮ ማለት እዩ እንተደኣ ለሰይ ሾው ታፕስ ኢልናዮ ከዓ ሕጂ እውን ሪበን የለን ግን ኤኒ ታይም ዝደለናዮ ንኣብነት ዲዛይን እንተደኣ ኢልና እቲ ሪበን ይመፃልና ማለት እንተደኣ ኢንሰርት ኢልና እቲ ሪበን ይመፃልና ማለት ኣብ ኖርማል ኩነታት ግን ክንሰርሕ ከለና እቲ ሪበን ሃይድ ኮነና ማለት እዩ ሕጂ እዚ ንሕና ክንጥቀመሉ ዝፀንሐና ግን እንታይ እዩ ሾው ታፕስ ኤንድ ኮማንድስ ማለት ስለዚ ሾው ታፕስ ኤንድ ኮማንድ ኢልና ግን ኩሉ ግዜ ክንፅሕፍ ከለና ኹን ዋላ ካልእ ስራሕ ክንሰርሕ ከለና እቲ ሪበን ኣብ ቦትኡ
مالتي سلازي ازي خا ريبن ديسبلاي اوبشن تبعل مالتي ازي مينيمايز ماكسيمايز ويكا كلوز نزلنا اب دخونه ويندو نرغبيو اب زحلف فيز 1 كنمحرك لنا رينا نيرنا كابز قصيلنا انتينا نريم اب غوني ابزي سكرول بار علنا مالتي زي سكرول بار كاني نتحتي ويكا نلعلي نخدلو مالتي زي فيرتيكال سكرول بار نبلو نتحت ويكا نلعل نخدلو نالبات ابز عجي هوريزونتال حبنا نبلو ابزي زوم مصينا نزي يعبينايو اب حدا وان كله كنريو سلازي نخل ابزي انتي مصالنا هوريزونتال سكرول بار مصالنا مالتي سلازي كم زي داغبرنا خا ترى خنريو نخل مالتي سلازي زي ناب نبر نحري مليسنايو ابزي سلسته انت علنا فيوس نزبلكا علنا مالتي فيوس علونا فيوس كنقول حجي باي ديفولت انت علنا ابزي برينت لي اوت علنا زيد ورقه نصحفو زلنا لك ان حدا ورقه برينت تقبروا الملكع يو زصحف زلو مالتي كمز زلو وي برينت خوينا لنا مالتي انت داني نابز مصينا انت بلنا ويب لي اوت ويب لي اوت مالتكا او ويب سايت ابليش نغبر ويكا او ويب سايت نزرغو صحف انت خوينو لسي كليك تغيرناو بخمس ملكع يصحف مالتي السيم صحف كم يكون له او ويب سايت كنزرغو حب نخيل ملكع تصحف له مالتي انت دا ابز سالساي مصينا خا ريد مود بلال كنا نبدأ طرح انت قاعد لينا خا ريد مود نبلو موني مثلا نبدأ مش بزخونه منغدي يمصالنا مالتي سلازي بالغزي نحنا خن اديت نغبر كنصحف ويكا برينت نغبرو ነገር كنكون كله برينت لاي اوت لو مالتي سلازي نا برينت لاي اوت تملسلو ابوداتا بزيشن خنتحريناو بيج 1 2 3 لنالو كندي بيج علنا ابينا بيج علنا ينغرنا منالبات انت دا سوري نابز انت دا تملسه لسحجي ابز حجي ابيج 2 خمسه له ينغرنلو كندي ووردز الو and then انت عينت ቋንቋ تي تتكمل زلخخا ينغرنا مالتي زي حجيتي جنرال لاي اوت فيتشرز انبليو منالبات انت علنا ابزي سيرش نقبل ويكا زدلنا نغير اكسترا خنحتت نحر دلينا سيرش نبل نخلينا زدلنا نغير كنحتت نخلي ويكا سيرش اونلاين كنحتت نخلي مالتي and then اموداتا نريو بزعبا تي اوفر فيو كنت خلنا خا رولرز مالتي هجي زبز نريو زلنا رولرز ويكاني انتايو بالعلن بتاعتهم كنريو كلنا كله كابزي اتصعد زلا اتا ورقات برينت تخون نايتا ورقات كابزي مالتي اذا كله زي مصايو ويكا برينت زي كونلو مالتي رولرز كا نايتا بيج اي ناي بارت نتكم علينا يرينا من الباط اف ديتيل اتينا خنسرح كلنا مور كنرينا نحجي كن زي كم layout features ويكا overview نايتي بيج حفشة ورديت نحزلو منقديو مالتي سلازي نفس وكف تاب ابتحتي فايل زلو ابتحتي هوم زلو ابتحتي insert زلو نفس وكف انتاي كنقبرو نخيل انتاي كنسرحلو نخيل كنرينا مالتي اوكي اوكي حجي نخلهم كاب فايل جميرنا نفس وكف تاب حدا بحدا خنرينا مالتي حجي قرب فايل كنبل نكلنا من البات ابزون كالو تاب فري دبلو انتايو فايل بزعباتي دوكيمنت وي بزعبات فايل جنرالي ديزاير مالتي انتاي كن سرح نخيل او شتي فايل سيف كنبل نخيل نسينا ودحراتينا زيوم اوبشن زيوم يمدلونا اب تحت فايل مالتي سلازي نابنت نيو ندحر كنقول كنا انتينا ندلي نيو دوكيمنت والاس اوريدي اقدموا تشريحهم كابزو تصنحوا تمبليتس ينانبلو بري ديزاين تمبليتس انا خنقبر ندلي مالتي زي حجتاي مالتي نابنت صاد اللي خازلخا ديزاين كاب مجمرا ديكونس اوريدي تشريح خابز تصنحه وسيدكا نوع طرح ايديت كتغبرو مخال مالتي نابنت ابز حجي بحري كم زي خسرح نحر دلي سيلكت له كرييتيف لامو زي تمبليت اقدم تسرح يصنح تمبليت انت حل على مالتي سلازي ابز شعو انا زدلخو سئل تدلي نتا سئل سليفت غيره انسرت لنا تيسئل خاطو تخل انت دا شمك غيرو دلي زدلخو شم يقتلو مالتي سلازي قوم غيره اتي زدليني اديت بمغبار طرح اوريدي تسرح يصنح سرح خل مالتي زين من تاي زطقمنا وي اتي ديزاين نايت خسرح دلينا من زين فولتو ويكا ابو صوص حنتي سرح نسرح دلينا نخلو ديزاين كنغبر غزي دي وسدلنا خل كاين تسكفلنا اينا نسرحو مالت سلازي كل بززلو نتاي اديتابل ويكا اديت كنغبرو نخلينا مالت سلك بمغبار طرح نابتي نعنا زطعمنا كنكيرو نخل مالتي سلازي ازي بري ديزاين تمبليتس اوريدي تسرحيو زلو تمبليتس تطقمنا
ክንከይድ ከለና ማለት እዩ ኣብዚ ሕጂ ምናልባት እዚኦም ጥራሕ ይኩንቶም ኦፕሽን ሞር ቴምፕሌትስ ዝብላለና ናብዚ ብምእታው ተወሰኽቲ ቴምፕሌትስ ህበናዩ ዋላ ካብዚ ማይክሮሶፍት ወርድ ሂብና ዘሎ ቴምፕሌትስ ወፃኢ እውን ኣብዚ እንድሕር ተመሊስና እንታይ ይደብላልና ሰርች ክንብል ንኽእልና ማለት እዩ ኣብ ኦንላይን እንድሕር ኣለና ኮይና ሰርች ንብል ንኣብነት ሲቪ ወይ እዚ ካሪኩለም ቫይታ ንብሎ ንስራሕ ኣፕላይ ክትገብር ከለካ ዝጠቕመካ እንተ ደኣ ደሊና ኣለና ኮይና ለሰይ ሲቪ ኢልና ሰርች ንብሉ ማለት እዩ ሕጂ ናይ ሲቪ ዲዛይን ዝበኒ ዘለኹ ማለት እዩ ስለዚ ካብዚ ሓደ ዲዛይን ንዓይ ደስ ዝበለኒ መሪፀ ክሬት ብላ ማለት እዩ ድሕሪኡ ንዕኡ እንታይ ገብሮ ልክዕ ከምቲ ኤዲት ገይረ ዘልየኒ ይሰርሕ ማለት እዩ እዚ ሕጂ ምናልባት እቲ እንደልየሉ ንሕና እንደልዮ ዘለና ዲዛይን እዩ ዝምርኮስ ማለት እዩ ካብ ወፃኢ እንታይ ኣለና ኦፐን ኣለና ኦፐን ክንብል ከለና ከዓኒ ቀዲምና ሰሪሕናዮም ዝፀናሕና ፋይላት ክፍተሉ ማለት እዩ እዚ ምናልባት ብፋይል መልክዕ ክፀንሑ ክእሉ እዮም ወይ ከዓ ኣብ ውሽጢ ፎልደር ተፀኒሖም ከዓ ናብ ፎልደር ብምእታው ነቶም ዝደለናዮም ፋይል ክንከፍት ንኽእል ማለት እዩ ንኣብነት እንድሕር ኣብ ዴስክቶፕ ኣሎ ዴስክቶፕ ንኸይድ ኣብቲ ዶኩሜንትስ ተልዩኻ ኣብ ዶኩሜንትስ ከይድና ዝደለናይ ፋይል ክንከፍት ንኽእል ማለት እዩ ኢንፎርሜሽን ድብል ኣለና ብድሕሪኡ እዚ ሕጂ እንታይ ሓፈሻዊ ብዛዕባ እቲ ንሕና ንሰርሖ ዘለና ዶኩሜንት ክህሉ ዘለዎ ኢንፎርሜሽን ማለት እዩ መን መፂ ኤዲት ክገብሮ ክእል ክሳብ ክንደይ ርሕቀት ወይ እውን ብኸመይ ፎርማት ኢና ነቐምጦ እንታይ ኣለዎ ዲቴይል ንፅሕፈሉ እዩ ምናልባት ሕጂ ምስ ትምህርትና ቅርብ ክስታይ ከይከይድ እንክፋቢልና ጥራሕ ንሓልፍ ኢና ሴፍ ኣዝ ንብል ዘለና ከዓኒ እዚ ከዓ ነቲ ዶኩሜንት ሕጂ እዚ ኦልሬዲ ብዚ ንሪኦ ዘለና ሽም እቲ ሲስተም ጀነሪክ ወይ ከዓ እታ ኮምፒተር በዓላ ዝሃቦቶ እዩ ክሳብ ሕጂ ሴቭ ኣይገበርና እንደልና ማለት እዩ እንተደኣ ሴቭ ኢልና ሽዑ ሴቭ ክኾነና ማለት እዩ ግን መጀመርያ እዋን እንተደኣ ሽም ዘይሃብናዮ ሴቭ ኣይኮነን ይብለና ሴቭ ኣዝ ንፍልል ይኹሉ ግዜ ሴቭ ኣዝ ንብሎ ሴቭ ኣዝ ሽም ትህቦ ማለት እዩ ሴቭ ኣዝ መን እቲ ስኻ ትደለኻ ሽም ክትህቦ ከለኻ ማለት እዩ ሴቭ እንተኢልካ ግን ኦልሬዲ ሽም ሂብካ ፀኒሕካ ኢኻ ግን ነቲ ደዲ ስራሕካዮ ከዓ ሴቭ እንዳበልካ ትኸይድ ኣለኻ ማለት እዩ ከይጥፋእካ ስለዚ ኣብዚ መጀመርያ ሴቭ ከይበልኩ ከለኹ ዋላ ሴቭ እንተ ደኣ ክሊክ ኢለ ናብ ሴቭ ኣዝ እዩ ዝነጥር ኣውቶማቲካሊ ማለት እዩ ሴቭ ክብላ ተደልየ ኣነ ናብ ሴቭ ኣዝ ይነጥር ስለምንታይ ክሳብ ሕጂ ሴቭ ስለ ዘይበልኩ ማለት እዩ ስለዚ ሴቭ ኢለ እንተ ደኣ ኣነ ሴቭ ክገብሮ ደለየ ለሰይ ዲስ ኮምፒውተር ኢለ ኣብ ዴስክቶፕ እንተ ደኣ ሴቭ ክገብሮ ደለየ ወርድ ዶክ ኢለ እንድሕር ሴቭ ብሎ ኣለኹ ሕጂ ኩሉ ግዜ እቲ ኣብዚ ሕጂ እንታይ መፅለይ ኣሎ ወርድ ዶክ ኢሉ እቲ ኣብቲ ታይትል ባር ዝበልናዮ እቲ ሽም ናይቲ ፋይል መፅለይ ኣሎ ማለት እዩ ስለዚ ይመለስና ኣብዚ ድሕሪ ሕጂ ሓንሳብ ሴቭ ስለ ዝበልክዎ ሴቭ እንዳበልኩ ጥራሕ ክኸይድ ክእል እየ ማለት እዩ ፕሪንት ክንብል ከለና ኦልሬዲ ስራሕና ወዲእና ፕሪንት ክንገብሮ ምስ ንደሊ ማለት እዩ ኣብዚ ሕጂ ፕሪንት ምስኣተና ኦልሬዲ ኮምፒተርና ምስ ፕሪንተር ኮኔክት ኮይና ክንዘላ ኢና ንሓስቦ ማለት እዩ ክንደይ ኮፒስ ንደሊ ብናይ ዓይነት እቲ ሰቲናትና ሴት ብምግባር ከዓ ፕሪንት ንብላ ማለት እዩ ሼር ክንብል ከለና ከዓ ናብ ምናልባት እቲ ንሕና ንሰርሖ ዘለና ዶኩሜንት ብኢሜይል ወይ ከዓ ብኢንተርኔት ክንሰዶ ንደሊ ምዝኸውን ኢና ሼር ንጥቀመሉ ኤክስፖርት ክንብል ከለና ከዓኒ እንታይ እዩ ብምንታይ ዓይነት ፎርማት ኢና ሴቭ ክንገብሮ ንደሊ ኣብዚ ሓለፈ እዋን ብዛዕባ ፋይል ክንምሃር ከለና ፋይል ፎርማት ተማሂርና ነርና እንታይ ማለት እዩ ዝኻ እንታይ ዓይነት ኤክስቴንሽን ኣለዎ ንኣብነት ንሙዚቃ ትህቦ ፋይል ኤክስቴንሽን ንቪድዮ ትህቦ ፋይል ኤክስቴንሽን ንፅሕፈት ትህቦ ፋይል ኤክስቴንሽን ንናትፍልዩ ኣለዎ ኢልና ስለዚ ኣብዚ ከዓ እንታይ ዓይነት ፋይል ፎርማት ኢና ንህቦ ኢና ንመርፅ ፒዲኤፍ ዲና ንደሊ ዋላ ዶኩሜንት ዲና ንደልዮ እቲ ንሕና ንደልዮ መሪፅና ኤክስፖርት ንብሎ ወይ ከዓ ብኸምኡ ክነውፅኦ ሴፍ ክንገብሮ ክንደሊ ከለና ኢና ንጥቀመሉ ማለት እዩ እዚ ክሎዝ ክንብል ከለና ሲምፕሊ ነቲ ዘለናዮ ንብሙሉእ ነቲ ማይክሮሶፍት ዘይኮነ ነቲ ዘለናዮ ዶኩሜንት ክንዓፁ ክንደሊ ከለና ማለት እዩ ሞር ክንብል ከለና እዚ ምስቲ ማይክሮሶፍት ወርድ ዝተሓሓዝ እዩ ካስተማይዝ ክትገብሮ ትደሊ ሴቲንግ ማለት እዩ እዚ ብዛዕባ እቲ ንስኻ ክትጥቀመሉ ትደሊ ላንጉዌጅ ኣብቲ ማይክሮሶፍት ወርድ ኮሚታት ዝኣመሰሉ ካስተማይዝ ክትገብረሉ ትደሊ ሴቲንግ እዩ ማለት እዩ ንሕጂ ኣይድልናን እዩ ንሕጂ ናበይ ክንምለስ ኢና blank document ኢልና ናብ main page ክንመለስ ኢና ማለት ስለዚ እቲ ፋይል ክንገብሮ ንኽእል ጀነራሊ እዚ እዩ ስለዚ ካብዚ ጀሚርና ንነፍስ ወከፍ ታብ ክንሪእና ማለት እዩ ኦኬ ሕጂ መጀመርያ ድሕሪ ፋይል ቀፂሉ ዝመፀልና ሆም እዩ ሆም እንታይ ኢልና ነርና ሓደ ካብቶም ታብ ዝበልናዮም እዩ ማለት እዩ ሓደ ካብቶም ታብ ክኸውን ከሎ ነፍሲ ወከፍ ታብ እንታይ ኣለዎ ኣብ ትሕቲኡ ሪበን ኣለዎ ኢልና ነርና ነፍሲ ወከፍ ሪበን ከዓኒ ኣብ ግሩፕስ ዝተመቃቐለ እዩ ኢልና ደን ሕጂ በዚ መጀመርያ ክንጅምር ድሕሪ ኮይና ኣብ ትሕቲ ሆም እንታይ ኣለውና ኣብዚ ጎኒ እዚ ምናልባት ካት ኣለና ኣብዚ ኮፒ ኣለና ፎርማት ፔይንተር ኣለና ኣብዚ ከዓ ፔስት ኣለና ማለት እዩ ሕጂ
ابዛ ክሊፕቦርድ ካልደላ ቦታ ወይ ካብ ግሩፕ ዜና 4 ኣለዋ እንተኾነ ግን ካትን ኮፕን ይሰርሕን ይዘሎ ስለምንታይ ኣብዚ ተደጋጋሚ ክንሪኦ ስለ ዝኾነ ዛ ዓይነት ነገራት መጀመርያ መብረኽ ክንህበሉ ካት ኮፒ ወይ ካብ ዝኾነ ነገር ኣሎ ግን ከዓ ክሰርሕ ዘይክእል እንድሕር ኮይኑ እንታይ ማለት እዩ ኣብ ክሳብ ሕጂ ኣብዚ ዝኾነ ነገር ኣይፅሓፍና እንደለና ድሕር ዘይፅሓፍና ካትን ኮፕን ዘድልና ከዓ ምስ ፅሓፍና እዮም ዘድሊና ወይ ከዓ ምክንያቱ ካት ምባል ኮፕ ምባል ሪና ነርና ብዝሓለፈ እዋን ሓደ ነገር ኮፕ ትብሎ ከለኻ ከም ዘለዎስ ኮፕ ናቱ ቅዳሕናቱ ሃብኒ ማለት እዩ ካት ክትብል ከለኻ ከዓ ነዚ ዘሎ ደምሲስኪ እቲ ኮፕ ግን ኣብቲ ዝደለኽዎ ነገር ውሰደለይ ማለት እዩ ንኣብነት ሕጂ ለሰይ ኦኬ ሕጂ ሄሎ ወርልድ ኢልና ኣለና ንኣብነት ሒፍና ስለ ዘለና ኣብዚ ستيل ماتس إيديو إتيكات ويكا كوبي أي ماتس سلام تاعي مخنياتو كوبي كتبل ويكا كات كتبل of course كتصحف كتكلم لك جن كام صحف كات راح زي كونه تكوب تجبره دلي خزل لها ويكا كات تجبره دلي خزل لها أنت خونك خلاله سلكت خونك خلاله مالتي سلازي لسه زي أورد أنت ده سلكت جيريا جي كوب خون خالي كات كخون خالي مالتي لازم كأرد خالي بدون سوسو كات كأخجبره خالي مالتي أنت ده كوبي ليه ولا حنتي تكوبي بوينات اللي على لسه يندحر سبيس إلى بيست ندحر كبلا خوين حجي همزلاتها تا وورد مليسا خا بيست خط قبل اللي مالتي انت دا كدم سساد اللي خا ويكا كابزا علي خي كبلا ندحر كوين خا كاتب لا مالتي كاتي اللي حجور اللي عليات اللي على من كوبينات على انت دا كنترول في سوري كنترول في ويكا بيست انت دا اللي خا سيف كوينات اللي على مالتي سلازي ابزي اخن سرح نخل بس كاتن كوبن كل جزء انتايو دمسيسكي وسد لي ويكا كوب تخوينها كم زلوا كناتو قدح ابني نبلالنا مالتي سلازي كات كوبي بيست زينا نقبرو افتي نقبرو كل عينت او دوكيمنت ازاد دوكيمنت دي نقبرو كوب نقبرو كات نقبرو بيست نقبرو نخيل مالتي زيوم كم تبيزيك ويكا بقصال نسرحهم كم مخانو يوم اب كليبورد ام جمعنا متجمعنا له مالتي فورمات بينتر تبلالنا مالتي حجي كل جزء مايكروسوفت وورد صبغ نبرو انتايو نالوات نحنا نتي تمرتاو ملك عطراي نتي سرح نايتي نفس وكف تاب نفس وكف ابز زلو اكتيفيتي كنريو نخيلنا كن ديتيل مسندلي انت اتناتنا كسران صينا كوفابيلنايو كل ديتيل بزعباتي نفس وكف نغير ينغرنا مالتي حجب زعبا بولتن سي بولد انت خم دغبرلي ينغرنا مالتي سلازي فورمات بينتر كل خنتاي مالتي كنت نريو زلنا لك كم حدا كنزي براش عينت ابون له مالتي زي أتن إحنا نقبر إديت نابنت لسه أبزلنا مالتي حجي زيا أنا قرب إديت كقبر الله يخل مالتي نابنت بولد قبره إيتاليك سالني كلر كيري له مالتي سلازي فورمات بينتر من تعيز اللي نحجي زي أبز كيري زلله أبز وات إز a computer زلله تي صحفته هو نتناتو ديزاين تي كلرين كله زي كيري زلله فونت تايب ويكا حد نجار غيرو له مالتي سلازي ناز خمسه لو خود حنت العدليه نابنت نابزيا بملئ هذا نابزا باراغراف زي اخسكرو انت العدليه اب كندي لك سلكت غيرنا زي ببحده بولد رويتاليكس شعو خمس كل شعو كلر داغبوركو زخيد اخغبرو خل سيمبلي كابزي براشي اللي مش حكي كابزي لك كابزي نزل سيلكت يقبرمو شعو نت براش انت يقبرو كليك يقبر مالتي سلازي لخي اللي يبلع له مالتي سلازي افتز مصخو افتز له باراغراف بمنص انت يقبر سيلكت يقبرمو شعو لك بز عينت زي حبري بز عينت زي فورمات نزا باراغراف زي اكبر اللي يبلع له مالتي سلازي نتا براش سيلكت غيره بحر فنيا لك انت كاينو لحجي زي ابزاك ماي وات از ا كمبيوتر زغبور كل عينت اكتيفيتي كل عينت فونت ولا تي فونت سايز هون فونت كلر هون كل تزغبرنا ينطفتا كم زلو خد حلي مزدلي اي فورمات بينتر زبلا ولاتي ስለዚህ ካል ስራሕ ይብላ እንተ ፎርማት ፔይንተር ትባለላ ነቲ ስኻ ልክ ከምዚያ ግበር ለይ ክትብል ኢልካ ትገብሮ ማለት እዩ ንኣብነት ለሰይ ኣብዚ a brief history and explanation ዝብል ዘሎ ፍሊ ድበለ ካል ከለር ድሕሪብዮ ለሰይ blue and then size clear له underlined italics لسه ازي activity زي هي له ማለት እዩ እጂ ልክ ከምዚ ዓይነት ሕጂ ዝን ክልተ ነገር ሓደ ይስራሕ ከልጥፈልካ ኸል ወይ ከዓ ብቕልል በለ ክትገብሮ ትኽእል ካልኣይ ከኣኒ
حدا عينت فورمات كتقبرلو مس تدلي انتي تقبر مالتي سيمبلي فورمات بينتر تتقم مالت حجي فورمات بينتر بخمينا نتقم لنا كاباغنوس داللينا دلنا يتيل لابنت ابزيا تا a brief history and explanation تبزلا select نقبرها مالتي ስለዚህ نعا select مس قبرنا brush قبر لينا زيا نبل مثلا كليك نقبرها بزيا brush شعو ابتزدلنا خيدنا نلاخيا مالتي لسي نتان كابز page كين وصل كابزيا history of computers تبدلا باراجراف لك انا زي الخيل لي مالتي لسلك غير طرح مسغرفكوا كنتا زلاتا فورمات ناتا دملو كلرهم ولا تي كلا عينت زغبركو اديت مش خيط مالتي ስለዚህ تسرح ናይ فورمات بينتر امزي ስለዚህ አውሽቲ ሆም ክንፈልጠን ዘለና ከመይ ጌርና ኮፕ ንገብር ካት ንገብር እስ ንገብርን ኮሞን ፎርማት ፔይንተር ማለት እዩ ስለዚህ ብድሕሪዚ ናበይ ክንከይድና ናብ ፎንት ግሩፕ ክንከይድና ማለት እዩ ፎንት ግሩፕ ሕጂ እቲ ቀንዲ ወይ ከዓ ብብዝሒ ንጥቀመሉ ነገራት ዘለዎ ግሩፕ ማለት እዩ ስለዚህ ኦኬ እንታይ ክንሪና ኣብዚ ንነፍስ ወከፎም ሓደ ብሓደ ክንሪና ኢና ንኣብነት መጀመርያ ዘለና እንታይ እዩ እንታይ ዓይነት ጽሕፈት ታይፕ ወይ ከዓ ፎንት ታይፕ ኢና ንደሊ ኢና ንብለና ማለት እዩ ስለዚ ተዳ ኩሉ ግዜ ከምቲ ዝበልኩኹም እንተ ደኣ እታ ከርሰር ኮፍ ኣቢልናያ ሾርት ካት ናቱ ይህበና እንታይ ዓይነት ስራሕ ከም ዘለዎ ከዓ ይነግረና ማለት እዩ ስለዚ ክንርስዖ ከለና እንታይ ምዃኑ ክንሪኦ ንኽእልና ብቐሊሉ ማለት እዩ ስለዚ ኣብዚ ክሊክ እንተ ደኣ ገይረ ብዙሕ ዓይነት ኦፕሽን ክህበኒ ስለዚ እንታይ የደሊ ኣለኹ ኣነ ነቲ ዝደለኹ ኣቐዲመ ዝፀሓፍክዎ እንድሕር ኮይኑ ለሰይ ዋት ኢዝ ኮምፒውተር ይብል ኣሎ ሴሌክት ገብሮ ስለዚ ኣብዚ ብምኻድ ዝደለኽዎ ዓይነት ጽሑፍ ይغير ማለት እዩ ክغيሮም ከለኹ ምናልባት እዚኣ ሕጅብ ስለ ዘላ እታን ከተዕመና ነዚኣ ሴሌክት እንገብራ ኢና ሕጂ ነዚ a brief history and explanation ትብል ደላ ነዚኣ እንታይ ዓይነት ፎንት ታይፕ ንህባ ክንመርጽ ኢና ማለት እዩ መጠን ክትረአየና ኢለና غيرያ ነፍስ ወከፍ ፎንት ታይፕ ሴሌክት ክገብር ከለኹ ሳኻ ከመይ ምዃኑ ተርእየንላ ማለት እዩ ለሰይ ኣርያል ብላክ እንድሕር ደልያ ኣነ ልክዕ ከምዚኣት ክሊክ ክገብር ንዓ መሪፃት ልያላ ማለት ሕጂ ኣብዚ ክፈልጦ ድማ ኩሉ ግዜ እንተ ደኣ እታ ከርሰር ማለት እዚኣ ብሊንክ ትገብር ዘላ ላይን ማለት እዩ እዚኣ ካብታ ዘላታ ክቕፅል እንተ ደኣ ኮይነ ነቲ ምስኡ ለጊቡ ዘሎ ፎንት ታይፕ እያ ዝሕብረሉ ማለት እዩ ሕጂ ኤክስፕላኔሽን ኢላ መወዳእታ ምስኣታ ከርሰር ናተይ ለጊባ ኣላ ለሰይ ስፔስ ኢለ እንተ ደኣ ግሩፕ ክብል ኮይነ ልክዕ ምስኡ ዝኸይድ ምስቲ መሪፀ ዘለኹ ፎንት ታይፕ ኾን ዋላ እቲ ናቱ ፎርማት ምልክዕ ምስኡ እዩ ዝኸይድ ማለት እዩ እንተ ደኣኒ ለሰይ ነዚኣ ይደምስሳ ኣብ ውሽጢ ዋት ኢዝ ኮምፒውተር ዝብል ዘሎ ሕጂ ብፍልይ ዝበለ ፅሕፈት ተፃሒፉሎ ኣብኡ ኣትየ ኢታሊክስ ኣሎ ንባዕሉ እቲ ሳይዝ ኹን ካሊብሪ ዘሎ እቲ ታይፕ ከዓኒ ኮምፒውተር ኢለ ዋት ኢዝ ኮምፒውተር ኢለ ከርሰር ያላ ስፔስ ኢለ እንተ ደኣ ክፅሕፍ ኮይነኻ ለሰይ ግሩፕ እንተ ደኣ ኢለ እንታይ ትፅሓፍ ልክዕ ምስቲ ቅድሚኡ ዘሎ ታይፕ ፎርማት እዩ ዝፅሓፍ ማለት እዩ ስለዚ ንዝኾነ ኹን ታይፕ ፎርማት ክትህብ ከለኻ ምስቲ ስኻ ፅሒፍካዮ ዘለኻ እዩ ዝኸይድ ማለት እዩ እዚ ኣብ ግምት ክንእትዎ ንክእል ኣለና ስለዚ እቲ ፎንት ታይፕ ብከምዚ ንቕይር እንተ ደኣ ኢልና ብድሕሪኡ እንታይ ዝመፃልና ፎንት ሳይዝ ማለት እዩ ፎንት ሳይዝ ማለት ከዓኒ ዓቐን ወይ ሳይዝ ናይቲ ፅሑፍ ማለት ነው ንኣብነት ኣብዚ ኩሉ ካብ 8 ኢሉ ክሳብ 72 ኣለና ማለት እዩ ምናልባት ሴሌክት እንገብሮ ኣለና ቅድም ንኣብነት ዋት ኢዝ ኮምፒውተር ሴሌክት ገይረ ኣለኹ ስለዚ እቲ ሳይዝ ናቱ ከዓበየለይ ተደኣደለ ሕጂ እንታይ ኣሎ ድሕሪ መጀመርያ ሴሌክት ክገብሮ ከለኹ ክዕዘበሉ ድኽእል እንታይ ኣሎ ሴሌክት ምስ ገበርኮ 11 ኣሎ ሓቀ ስለዚ ሴሌክት ኮይኑ 11 ኮይኑ ኣሎ ማለት እዩ ካብኡ ክዓቢ ከሎ ከመይ እዩ እቲ ሳይዙ ምስ ካልእ ክርኤኒ ልክዕ ከምዚ ንመፃለይ ማለት እዩ ለሰይ እንተ ደኣ 22 ወይ 20 እንተ ደኣ ሴሌክት ገይረ እቲኣ ሴሌክት ዝገበርኳ ሳይዝ ናታ ዓቢ ማለት እዩ ሳይዝ ተዓቢ ናታ ካልእ ፎርማት ግን ከም ዘለዎ እዩ ማለት እዩ ንኣብነት ቦልድ ነይሩ ኢታሊክስ ከም ዘለዎ እዩ ዝኸውን ማለት እዩ ስለዚ እቲ ሳይዝ ከዓ ብከምዚ ጌርና ክንዕብዮ ንፀሊ ማለት እዩ እዚኣ ከዓ ፎንት ሳይዝ ትበሃል ማለት እዩ ድሕሪኡ ኣብ ጎኒ እንታይ ይፀንሐና ኢንክሪዝ ፎንት ሳይዝ ከምኡውን ዲክሪዝ ፎንት ሳይዝ እዩ ዝብለና ማለት እዩ እዚ ሕጂ ልክዕ ሴሌክት ንገብሮ እቲ ዝደለናዮ ኢንክሪዝ ፎንት ሳይዝ ተይልናዮ ካብቲ ዘለዎ እንዳዓበየ ኣውቶማቲካል ማለት ኣብዚ ኣቲና ኢና ንመርፅ ነርና ኣብዚ ከዓኒ ተደኣ ከም ዘለዎ ንብል ኮይና ነታ ዘላ ቁፅሪ ነተን ኣብዚ ዘለዋ በብክልተ ዝዓብያ ዘለዋ ንዕአን ትውስኸልና ማለት እዩ ወይ ከዓ
أبغى نزلها increase size small تبدأ أبزن نحرق أنت لنا تنسالها مالتي بخمسة simply كنا نسون خير مالتي نتي select جيرنا يدلنا زي أبغى متكلم على مالتي أوكي إذا نحرقنا بدحريو أبغى ناتوخا أنت لنا change case لنا case كنا الكلام بزحجي capital letter ولا small letter مالتي أبنا تصحفنا يو صحف كله بكابيتال letter كنا لنا كله بسمول letter كنا لنا ويكا مجمرة تراي بكابيتال أنت مجمرة قال alphabet night word capital تخلصها سمول letter كنا لنا تدلنا أبزيا change case تبل زلنا أنا أتو مالتي سلزم زي عند حر كل جيرنا options علىنا مالتي حجي sentence case تيلنا لك كان زي تتحف لنا زلوا خوينون تنجبر ولا حنت لو تنصلناني مالتي مخنياتو مجمريا وورد مجمريا الفابيت نايت وورد كابيتال ليتر خونلنا هنا نولدنا مالتي انت دا كله كابيتال خونلنا دلينايو ابر كيس بلنا لو كله كابيتال واري زي كمبيوتر نخلو دمسيسنا ببحده زي كونه كله كابيتال نقرا مالتي كله سمول ليتر تدلينا خا كله لور كيس نبلو كله خا سمول ليتر خونلنا مالتي زحجي نتي سيلكت غيرنا يزلنا بوتا تراي نخلو نحرر لنا ولو سيلكت نكون خلنا مالتي سلازي ابزي از تفرالي ناتلو كابيتالايز ايتش وورد لنا اجي من البعض نفس وقف وورد أبدا سليف جيرنا زلنا كابيتالايز كنقبر تدلنا خا كابيتالايز each word نقوله then كابيتالايز قبرنا مالتي تزي what is a computer كل أنت words نتكوينا له كابيتالايز كوينا له مالتي بدريو حنتي انت لنا توجل كيز بحالنا زغاني نبر رصحفا يكونن توجل بحالي كن قدامي الفابيت راح سمول ليتر هون تبدحري زلو بملو كابيتال ليتر خون زبلنا زلو نفلطه سلا زلنا نمبر زي بلكع منتاينا نتقاملو ايدنو كن كنكيرن خلينا سيمبلي مالتي سلازي كابيتالايز ايتش وورد تي نورمال نصحفو ليو نوا مليس يالو مالتي سلازي زيخا انتي تبال تشينج كيس تبال مالتي سلازي انت عينت ستايل نايت صحفينا ندلي اوتوماتيكالي غيرنا مالتي بدحريو أبغاني زلات نبزي انتيا clear all formatting تبل زيخا تكون له نقبر نحن formatting كنا حجي شي نغيرو لنا مالتي سايز خون التايب نايت صحفت خون كلر تقبرنا بملو نعو كلير يعتبر خمسة نبر ويكا كم نفط ديفولت نفط نورمال زنبر يعتبره مالتي حجي إذا صحفت زيها what is a computer ده بزح بولد جيرنا لنا ايتاليكس جيرنا لنا ولا حجون اندرلاين كنوس خلينا ميبي كلر كنقبران خلينا سايز ناتا عينت صحف كله الوا سلازي ازيا كلير اول فورماتين تبل دلا انت يا تقبرنا نبملو نت تقبرنايو تمول سويكا تدمس سو مالتي اندحر كليك جيرنا لسي سيلكت جير كلير جيرالو ناتا ناي قدم مجمريا زنبرتا 11 سايز كاليبري بودي بمولوتي بولت إيتاليكس أندرلاينز نبرخا بملون تغيراتو دمسيساتو مالزيا سيمبلي نتي نحنا كفيتنا نتسجبرنا كل عين فورمات بحسب تدمسلنا مالتي ابزي مجمريا ابز كليبورت بتخلنا فورمات بينتر نتاي نايل يعني فورمات بينتر نتي او زولو فورماتين تايب بملو بحسب نابتيز لنا براش غيرا تسجل لنا يعني زي خا بانصارو انت تجبر لنا نلنا نبملو نتسجبرنا فورمات بحسب عليا نتصحفت كنت زنورو مجمرة تمصو مالتي تاينا جيرنا كان زي عيلة عنيرة سيمبلي كليك مسجبر كواتراي clear all formatting سلازقون تايتخونا لا مالتي ونقولوا نت فورمات جبرنا تدمسو سولا مالتي unfortunately الحجي بقى جيرنا نتي زملسنا عين ملسعينا سكلير مجبر ويكا مدمسسي نتي نحنا تجبرنا فورمات نابتزنورو مملس دا أمبر نالباتكم مليسنا يتعنينا مليسنا خاكليك مسجبرناس نابتزنورو تمثلنا متن تايدا أوريد حجي تي فورمات جيريت أنا حط دمسيسيو نالبات أندرويد كم شورت كات كم أوصل إليه الساجن مدمسس دا أمبر مملسي عينتك عمل علينا بس لذيذ يا خا clear all formatting مالتي حريو أقدمنا ممكن تقبلهم تعنينا أبتحتي بي اي يو ألونا زيهم تاي مالتي بي مالت بولد مالتي بولد خا تتحفت دعا كنزيلو قطينا له مالتي وات از كمبيوتر نورمال له دعاني بولد هون بلوخينا خا رغد دبله تايب خونلنا له مالتي ايتاليكس قالك انت ايزلاتو ندبله يو دغبرنا حجي سيلكت كوينو سلازلوتي وات از كمبيوتر كانينو له تدا دي سيلكت غيريو تخيل له مالتي سلازي ايتاليكس كا تمزي سرحه مالتي حجي انت دعاني هايلايت كوينو خمس دمق يلو سيلكت جيرنا لنا مالتي تداني بولد كمز جيريو اوريدي نص ايزخو تدا سيلكت كوينو لخاني قرب تحبري كيربن مالتي
ዩ ከአኒ አንደርላይን ኣለዋ ወይ ከዓ መስመር ኣለዋ ዛ መስመር ምስ ንደሊ ንጥቀመሉ እዩ ኦሬዲ መስመር ገይረ ኣለኹ እንተሕደይ ደለኹ ከዓ ክሊክ ገብር ሞ ይመልሶ ማለት እዩ ካብዚ ወፃኢ ምናልባት ኣብ አንደርላይን ሕጂ ኣብዚያ ኦፕሽን ካልእ ኦፕሽን ኣለና እንተ ክሊክ ጌርና እንታይ ዓይነት አንደርላይን ካ ትደሊ ሓንቲ ሕንፃፅ ክልተ ደቂቕ ሕንፃፅ ነጠብጣብ ዝደለናዮ ክንመርፅ ንኽእል ኢና ማለት ወይ ከዓኒ ኣብዚ ሞር አንደርላይን ዝብለና ኣሎ አንደርላይን ከለር ዝብለና ኣሎ ከለር እንድሕር ደሊና ሕጂ ሞር አንደርላይን ካልእ ተወሳኽቲ ማለት እዩ እቲ ዓይነት ርጉድ ዝበለ ድዩ ዳብል ዲና ንደልዮ ዋላ ከምዚ ነጠብጣብ ለሰይ እንድሕር ሕጂ ነጠብጣባ ሴሌክት ገብር ደለይ ነጠብጣብ ብላ ነጠብጣብ ኮይና ኣላ ማለት እዩ ወይ ከዓኒ underline color እንደሎ ሆነ በይና ነታ ናይ underline color ካለ ቀይር እንድሕደል ይኻኒ ኣብዚ ብምእታው ዝኾነ ሴሌክት ገብርሞ underline ንበይኑ ካለ ከለር ገይሩልሁ ማለት እዩ ስለዚ ኣብዚ ኣቲና ብዛዕባ underline ተወሳኺ ነገር ክንረክብ ንኽእል ኢና ማለት እዩ ከም ምርጫና ማለት እዩ ድሕሪዚ ያ ሴሌክት እንገብር ኣለና ምክንያቱ ኩሉ እቲ ንገብሮ ኣክቲቪቲ ሴሌክት ጌርና እንታይ ክኾነልና ኣለና ክንቂር ደሊና ኣለና ስለዚ ድሊ ማለት እዩ ኣብዚኣ ምናልባት ደቂቕ ኢላ ትኸውን እንታይ ስትራይክ ትሩ ትብላላትና ነተን ኣልፋቤትስ ከም ሕንፃፅ ከም ሓደ ዝደምሰስካዮ ዘምስል ማለት እዩ ስትራይክ ትሩ ኢና ንብሎ ንዓ ሴሌክት እንተጌርና ከዓኒ እቲ ሴሌክት ጌርናዮ ዘለና ቴክስት እንታይ ይኸውን ማለት እዩ ሕንፃፅ ግበረሉ ወይ ከም ዝደምሰስናዮ ይኸውን ማለት እዩ ከምዚ ክንገብረሉ እንድሕር ደሊና ንኣብነት ሕጂ እንታይ እዩ ድሕር ንሪኦ ኮይና ኣብ ዝኾነ ይኹን ዋጋ ክንዲዚ ነይሩ ሕጂ ግን ክንዲዚ ቀይርናዮ ክትብል ኢልካ 100 እንድሕር ነይሩ 100 ነቲ 100 ካንስል ትገብሮሞ ሕጂ ግን 80 ኮይኑሎ 90 ኮይኑሎ ትብል ማለት እዩ ምናልባት ምንታይ የለና ተይልና ማለት እዩ ኣብዚ ብቴክስት ስለንሪኦ ዘለና ዘይደለናዮ ክንድምስሶ እምበር ከምዚ ክንገብሮ ኣይንሓስብ ኢና ስለዚ እዚኣ እንታይ ትበሃል ስትራይክ ትሩ ትበሃል ማለት እዩ ስለዚ ክመልሰ እቲ ቀንዲ ስርሓ እሱ ጥራይ ምድምሳስ ወይ ከዓ ላይን ምግባር ኣብ ልዕሊ እቲ ቴክስት ማለት እዩ ድሕሪኡ ኣብዚ ኤክስ ኣብ ትሕቲኡ ትሎ ኣብዚ ከዓ ኤክስ ኣብ ርእሲኡ ትሎ ማለት እዩ እዚ ከዓኒ እንታይ ኢና ንብሎ ሰብስክሪፕት ኤንድ ሱፐር ስክሪፕት ኢና ንብሎ ማለት እዩ ሕጂ ሰብስክሪፕት ክንብል ከለና ንሓደ ኣልፋቤት ወይ ከዓ ንሓደ ዝፀሓፍናዮ ነገር ኣብ ትሕቲኡ እንታይ ክንፅሕፍ ንኽእል ኢና ደሊና ማለት እዩ ስለዚ ለሰይ what is a computer ትብል ደላ ኣብዚ መብዛሕትኡ እዋን ከምዚ ዓይነት ፅሑፋ ምንታይ ኢና ንደልዮ እንድሕር ኢልና ለሰይ መብዛሕትና ንፈልጦ እንታይ ኣሎ H2O እዚ ከም ምንታይ ኢና ንፈልጦ እንድሕር ኢልና ከም ናይ ኬሚስትሪስ ናይ ዋተር ማለት ሓቀይ H2O ክንብል ከለናስ ክልተ ሃይድሮጅን ሓደ ኦክሲጅን ክንብል ከለና ኢና ግን እቲ ኦ ማዕረገ ከምዚ ጌርና ኣይንፅሕፎን ኢና كما ينصحون فلتنا كم زخن تصحف كندل خلنا هنا زي سوبر سكريبت اند سبسكريبت نجبر مالتي زي قبل سيزولو سوبر سكريبت زخا سبسكريبت مالتي حجي تا تو اب تحت لا مالتي لازم نتا تو خو نجبر مسندلي كما يجري خطحفك خلالنا حجي نابنك هيدروجين الى له بدحريو سبسكريبت اي نصحف دليت شو مالتي نتا سبسكريبت كليك يري له شعو تو يجبر دحريو نورمال اي خصحف زدلي سبسكريبت هيكون تنشعو نتا سبسكريبت يملسا and then بدحريو او يتصحف مالتي سلازي H2O تخون اللي مالتي سلازي سبسكريبت كبهال كل خاني كابتي نورمال صحف نس بلا صحف كنت صحف كندلن كلنا نصحفو له مالتي انتي سوبر سكريبت زبل كاني كومو ابلع عليه نصحفو مالتي زخا مبزحتو اول مس ماتس وي كاني مس قصر زتححز x square y square إلا خنصحف ندل خلنا مالتي نابنت x إلنا 2 راح نتحف صحفنا x 2 إنا ندلنا زي x square كنقبر تدلينا هجن x إلنا مصحفنا نبين خيط نبتا سوبر سكريبت خيط مالتي نتا صحفتي قبل علي راح يدل يارو لهون بالحريو x 2 نقبر x square نخيل مالتي simply x square plus إلنا سوري هجي كل جزيت بدحري أنا صحفة أنا قركت صحف كلنا خنمل صحن كلنا تكرسر سلزي نورمالي دليل له بلاس let's say y square تيله y متصحفكم شعو نتاع super script كليك يجبر y raised 3 يجبر مالك لازم x square plus y cube لنا لنا مالك لازم بنخمس متصحف كندل خلنا ها super script and subscript نتاع مالك اوكي دهرزي انتهى لنا بزي جي كفونت خيوطنا ابزي دحر اتينا انت يالاتنا text effects and typography مالت حجي نتي زدلنا يو صحف text ناتو effect نقبرلو مسندل مالت يابز حجي نابنت لس select مو نقبر مجمره
نزيا a brief history and explanation تبللا select جيرنا لنا بدحريو أبزع text effects and typography تبللا أتينا زد لنا يو select نقبر نخيل مالتي نبنا تجي بس حنتي select نقبر مو اوكي سيمبلي نزيا select جير له بدحريو انت لو بجكازي حتي outline shadow reflection glow number stylus ligatures and stylic sets ዝብላለና ማለት እዩ ሕጂ outline ክንብል ከለና እንታይ እዩ ነቲ ንሕና select ጌርና ዘለና ጫፍ ዝኸውን ሕብሪ ማለት እዩ ንኣብነት ሕጂ ብሉ ኣብዚ select ጌርና ኣለና ድሕር ነዚ ክንሪኦ ደሊና እንታይ ከም ደሎ ኣዲምና ሞ ክንሪእና ታቢና ኦኬ ለዚ እዚ ሕጂ እንታይ ኣሎ simply ብሉ ሎ ማለት እዩ እንተዳ ኣብዚ ኣቲና outline ናቱ ክንቅይር ደሊና لسيت outline ناتو أي نحر جرنا له لا يكون له حجي شاف نايت صحف كي يكون له مالتي أوكي أوكي بدحريو انتهى لنا دحري اوتلاين شادو لنا مالتي حجاب اوتلاين من الباك زد لنا حبرتات كنكير مثلنا ولون زياده مور حبرتات انت عدلنا مور اوتلاين كلرز لنا له ابزي اتينا زد لنا ياخذ مرز نخلينا مالتي زد لنا حبر مريزنا خا اوكي نبلا يغير مالتي حجي تا اوتلاين نتي احنا سليك غيرنا يزلنا تكست افكت ጫፍጫፉ ከም زد لنا حبر خنكير لاينا نخيل مالتي دحريو شادو علنا شادو كأخذ الجزء نرينا متى مالتيو تسلالوت مالتيو نتين إحنا سلك جرنا زلنا حجزي وراح نتسلالوت يقولون ترى تسلالوت دلينا أب شادو آتينا تسلالوت نقررنا مالتي حجي تسلالوت كل جزء أب صحف أب كم ينا نرخبه أوتر الله ويكا إنر علنا مالت ويندقة ويكا نوشتي تسلالوت زخون مالتيو أب حجي نحرينا يو تفللي كنرينا خلينا بقاليلو زي أب أوتري أب إنر كاني أب وشت مالتي كاو حلف لنا خاني أنت علنا perspectives بالترى علنا مالتي أب نحجي أب زين حرجرنا يعني نتحت له تطلعلوت أب سجرنا نقولني علنا تي تطلعلوت مالتي بس خا أنت أرجوني مالتي سلزي لسه حنت سلك جر له حجي أب زين حجي تطلعلوت أبي له نتحت له مالتي أوكي لزي لس سلك نقوله زخا shadow مالتي أوكي بدحريو انت لنا ريفليكشن علنا مالتي ريفليكشن كاني نتصبرا مالتي حدا صحف اب مستيات ناتو نتصبرا يرا خم زلو مغبار مالتي نابنت نزي سلك غيرنا يزلنا حبري مجمريا نتي شادو عليه ምናልባት ስታኪ ገብረና ابز بميتاو ريفليكشن بلو اب ريفليكشن حجي استفعل عينه ريفليكشن كلونا خليو نابنت لس حدا سلك نحرج معنا زي حجي تا يالو تتصحفت لك تحتي تي ناتو ريفليكشن وكان ناتو نتصبرا علنا مالتي اوكي بدحز انتنا خنرو نخل جلو مالتي جلو كاني نتي نحنا سلك غيرنا يزلنا صحف قال برهان ويكا قال كم زعينت برهان كتفطر مخال مالتي اوكي لسه ندحر نابيلو ويكا ناب كيحد بالك خيد ليو كم زغيرنا خا جلو كنفطرلو مسائل مالتي لازم لسه يعد ما بلا خمسه زخا جلو بلو مالتي اوكي ولا دي سلكت يعني ولا تجي بحرزي انت علنا نمبر ستايلز دبلنا ማለት ሕጂ نمبرز መብዛሕትኡ እዋን ወይ ቁጥርታት ኣብ ቴክስት ክንጽሕፎም ከለና ገለ ፍሊ ዝበለ ነገራት እውን ማለት እዩ ንኣብነት ኣብዚ ብዛና ህና ቴክስት ሕጂ ነትግለው ኣለኹ ለሰ ሕጂ ቁጥር ከኦቴ ለሰ ድሕር 123 ገይረ ኣለኹ እዚ ሕጂ እንታይ ኣሎ እዚ ሙሉ ኣሎ ማለት እዩ ኦኬ حجي نمبر سيلنا أبز option هيبنا له مالتي زي اتي default تخيلو زلو مالتي حجي حدا وان تاي كمت خيلي اتي مصري كافت تصحف تحت زباله تمت انا خلي ويكم خصنا حنا خلي مالتي حرا حجي ابز انت دارينا تي قصر خم يالو في تصحف قرب ناس يلو له ويكا لك مستي تصحف زباله لا مالتي سلازي ابزي بميتاون تاي نبل numbers and styles زبل زلو select بمقبر شعوت يزدلنا ينقبروا مالتي انت حجي بزي default ليها ويكا proportional lining انت رايلها انت خوني تقدري معرتي صحف تخكبلي مالتي حجي ديفولت خمس انت تصنحنا تقام يقولوا من البات جن اندحر كمزي يلو تصنحنا نتي ديفولت تصنحنا بتزطعمنا خنقيرو نخل مالتي نمبر ستايل سيلنا انا زسمع
عينت نقبرو مالتي بدحر زحجي انت لنا ليجاجرز زبل علنا مالتي ابزي انتايو حموش اوبشن هيمنا له من البات بوزحات يوم ግን ابزي تي مايكروسوفت وورد امصو زلو ክልተ አልፋቤት ወይ ክልተ ፊደላትሲ ሃዋዊስካ ተምጾም ኻል ማለት እዩ ንኣብነት ሕጂ ንሪኦም ኢና መብዛሕትኡ እዋን ኣብ መፅሓፍቲ ወይ ከዓ ዝኾነ ኣርቲክልስ ፅሑፋት ኣብ ዝወፁ ክልተ ቃላት ሓዊስካ ናይ ምውፃእ ልምዲ ኣሎ ነዚና ሊጌጀርስ ንብሎ ማለት እዩ ንኣብነት ሕጂ ተዳ ኣብ ሶሪ ኣብዚ እንተዳ ኸይድና ኣብነት ኢለ ዘምፃኸው ነይሩ يا أبز حجنا هلا نابنا اليوم للسلف نقبرهم وزي هجي كم زي تحفرين على نام مالتي زي هجي AE مالتي بايو combination of A and E common in some old English and Latin words like encyclopedia إلنا هجي encyclopedia تتحيفها خلا in أبز انت أخوين لو تحاوي سنة الله مالك نزينا هجي legal jers نبلو مالتي اوكي لازم أبز أتينا كومو ايرنا ندليوم بس نخون حجي سلكت نقبر مالتي ابز حجي اف اي ويكا اس تي ويكا كلهم افتا نحنا سلكت غيرنا يازلنا زماساسول مالت حزو زخولو كمزي بليجاجرز بحالو الفابيت دحرك تحازلنا ويكا خطابقولنا ندليوم كوينا انا نزي عند كاملا مالتي لابنت ابز حجي نحنا حيزنا يازصنا احنا ابنت نتدا مصينا سي مجمرا زي نمبرز قالي اوكي هجي a brief history and explanation إلنا لو مالدي أبز هجي let's say first مونبل هجي نزي select غيرنا لنا سلازي أبزي تدعى نتي first كنري أخوينا first بنزلو أيتلا قبل دلو نفس خيلو تطويل دلو مالدي تدعى obligers أتينا select نقبرو دلينا زي ناني زنزلو أبزي standard only نحرينا مو select غيرنا هجي بزي F أين انتا كوينو لو تتابع الله كم زيتي ليجاجرز نقولوا زلنا مالتنا بنت حجي تعال نبزي سوري لسي ليجاجرز لنا كلهم توم ابزي سلكت غيرنا يزلنا ابزي حجي اول ليجاجرز زبلا لنا بساعتي نزي سلكت غيرنا بمولهم توم كتابو زخولو زبحلو كتابو يوم مالتي لسي عند حركلي غيرنا حجي ابزي اف اي سلكت كوينو لو اس تي نوعلو ابزي اس تي ون كومو تتابعوا له مالتي سلازي توم كتابو زخولو تطابقوا كل خيخه ليجاجرز نبحال مالتي فهمتي اغاديم نزرعنا يخاني اب انسايكلوبيديا خا كومو تتابعوا رينا لنا مالتي سلازي زي خا كنز عينت مطبع مالت مبزحتو وان بابليش تخون وي كاد صحافه بارتيكلز صحفات تلنامو كومو نغبرو ندحر دلينا انا ابزعتينا نغبرو مالتي اموداتا انت يالنا اي بي سي يلو انت يبلنا له ستايل ستيك سيتس بلنا له مالتي زخاني ستايل كم تشمو زغلصو دايو ستايل سيو ማለት ንሓደ ነገር ስታይል ክትገብረሉ ምኽአል ማለት ነው ማለት ከም ዘላታ ዚያድ ዝደለና ዓይነ ዲዛይን ክንገብሮ ንኽእልና እሱ ግን ፕሪ ዲዛይን ወይ ከዓ ብስታይሊክ ናይ ቀደም ቃላት ካብ ግዜ ናብ ግዜ ኣፅሓፎም ክፈላለ ክእል እዩ ንኣብነት ሕጂ ብዚ ከም ኣብነት ዘምፀኽዋ ለሰይ ጉድ ኢልና ብዚ ፅሒፍና ኣለና ኦኬ ስለዚ ኣብዚ ታ ጂ ከመይ ከም ደላር ኢና ኣለና ሓቀ ለሰይ عبينا هنرأينا تجي حجبزي كمي كم زلارينا لنا أبزي نبلو زلنا text effects ويكات and typography دبلنا آتينا style stick sets نتلعينا بزح option زهبنا تقاليو نبزحتو بعيننا خنفلينا في اللي يقول نتي alphabet من حنت بزي نتاي تبلالا نحن تسلك نتلعيرة بيتخون اللي مالتي تجي كلا عينت صنيحه كما يكون على حجي مالت حجي تي كاب غزينا غزينا تغاير زمص كتيرو خلخا مالت حجي قاليو ناي اولد ستايل اتصحف خصحف مستدلي ويكاني حدش ستايل اتصحف خصحف مستدلي خانه زيا ستايل ستيك فونت ستايل ستيك ست تتكمل مالتي سلازي ابزاتيخا زدلخايو تمرص مالتي لسي تمستمرص تا اوريدي زصنحت لي جي كوين الله مالو جي ابغلغل قالات اب كله الفابيت مالت ايكونه كما ابنتي نزي جي امصيمر ابغلغل قالات ምናልባት ፍሊድ በለ خفت قدم ዝነበሮ بحر ዝኾኑን ዝተፈለ ጽሐፋ ይግበረሉ ማለት እዩ እዚአን ኣብ ትሕቲ እዛ ንሪኣ ዘለና text effects and typography ክንርኢ ንኽእል ማለት እዩ
حراي حجي انت لنا بدحريو ابزيا انت لنا تكست هايلايت كلر زبل لنا مالي زخاني نزخونه صحف هايلايت كنقبرو زي لك كان ولا اب ورقات كنصحف كلنا وي مصحف كننبب كلنا نتزد لنا هايلايت نقبرنا مالتي اندرلاين كنقبر نخلينا وي كا هايلايت نقبرو مالت كان تتصحفت كيدمسسنا ግን ገለ ሕብር ንገብረሉ ማለት እዩ ንኣብነት ኣብዚ ሰንተንስ ኣነ ትዝክሮ ዝደሊ ኮይኑ a computer is an electronic device designed to process data ብለና ለሓቀ ሕጂ ነዚያ ላይን እዚኣ ድሕር ኣነ ቀጥታ ክዝክራ ወይ ከዓ ሕዛ ዝደሊ ኮይነ ነዚያ ሰሌክት ብምግባር እንታይ ገብር ክእል ኣብዚ ቴክስት ሃይላይት ገብራ ማለት እዩ ሕጂ ኦልሬዲ ቢጫ ሰሌክት ስለዘላ ክሊክ ተገይራ ብቢጫ ሰሌክት ኮይናላ ማለት እዩ ዋላ ኣብዚ ካልእ እንዳስራሕኩ እዚኣ ሰሌክት ድያ ማለት እዩ ከማ ብርእሲኣ ሃይላይት ዝገብር ንዓ ሳድሚቑ ዘርእየለይ ፅሒፍ ኣለኹ ማለት እዩ ንኣብነት ካልእ ከምኡ ለሰይ ኣብዚ መፅአ ቴክኖሎጂ ኣድቫንስመንት ትብል ደሎ ኣገዳሲ ቃል ኢለ ድሓስብ ተኮይነ ዋላ ካልእ ዝኾነ ሰሌክት ክገብር ክእል ማለት እዩ ዝደለኽዎ ለሰይ ነዚኣ እንድሕር ሰሌክት ገይራ ሃይላይት ገይራ ኣለኹ ማለት እዩ እዚ ሕጂ ዋላ ኣብ ኖርማል መፅሓፉን ሃይላይተር ብምሓዝ ነቲ ዘገድሰና ሃይላይት እንዳገበርና ንኸይድ ኢና ማለት እዩ ስለዚ እዚኣ ኸ ቴክስት ሃይላይት ከለር ትበሃል ማለት እዩ ዝደለናይ ዓይነት ከለር ሰሌክት ክንገብር ንኽእል ኢና ማለት እዩ بدحريو أموداتا أبزيناي فونت جروب نريو انتايو كلر نايتي فونت كلر مالتي يجي زي انتايو تسلي مالو مالتي بمولو بزيكاتي أبز غيرنايو كان انتايو كلر حيزي زلو تسلي مالو مالتي نزي فونت كلر كنكير نحدى لنا خا أبز بمتاو زدلنا كلر كاز دلنا حبري نمرت مالتي نعمل اي حندحر سليكت غيره كاي خونالو بلو تحقينها كوم مالتي بيجا كاز حجي ابزي مور كلر زبلالني ويكا غراديانت زبلالني مالتي ابر ستي كلر لسه انت بلو سليكت غيرمو اوخا غراديانت زبل مالت عين افتحبري وي دمق دبله وي كاسس زبله في اللي كنت عليه خالي مالتي ابز نحر له تكست لك زدله سليكت كغبر خال مالتي مور كلرز كل كله خاني مور كلرز بمتاو كال زدله حبري سليكت كغبر خال مالتي نعمت دحر ابز سليكت جيله اوكي ليا حبري كنت زدله خال مالتي سلازي تاع مود داتا خا انتينا نبلا فونت كلر نبلا تحجي كم تقدم ابيلنا مجمريا زرعنايو بزي كازي جروب زي مالت فونتيلنا ابزيا حنتي انت يلاتنا إلنا نيرنا ديالوج بوكس لانشر إلنا نيرنا مالتي زي خاني ابزي تتصحفو وي ابزي موصو سوري ابزي زي لو فونت كبنا نقولو مالتي نامنت ابزي عند حراتينا فونتيلو دايبنا نامنت بودي هيدين ايجي كله كلر دي اندرلاين كله تي ابز حجنا ابنت انت يدلنا بزعبا ستايلز كنزرب كلنا بولد لنا ايتاليكس لنا اندرلاين لنا مسخا ريجولار نورمال مالتي ايتاليك لنا بولد لنا بولد ايتاليك لنا حجبزي ابنسي اب حدا وان بولدن ايتاليك انتغبرو مالتي حجا ابز اندحرينا زدلنا نمرص نخلينا كلر نحراب زغيره يسيصلي انتغيريو ابزي يمصال يالو مالتي دا هيدين نهيدين وكان يعرستي خونه ليدليو سيلكت غير يزلو مالتي حجي بايزو يابزن فولترنا سيلكت كوين زلو مالتي سترايك ندحرينا لك كنتي ابز خنرن كلنا سترايك ترو لنا زرعنا مالتي بلاين غيرنا نتي سيلكتد اريا بلاين غيرنا كنا حنططون كلنا مالتي زي ስለዚህ አብዛቲና خزدلنا ينغير مالتي زي تي اب ديالوج بوكس ويكا اكسترا جروب اكسترا زوهبنا عدلات مالتي حجي بزح حفتي اكسترا نخدنينا اتم مينينا خنريم زلنا ግን እንፈልጦ ስለዘለና ማለት እዩ ኣብዚ እንድሕር አድቫንስ ከይድና ኸ ኮሙ ኣብዚ ስኬል ብለና ሎ ሲምፕሊቲ ሳይዝ ማለት እዩ እንድሕር ኣብዛዕቴ ክስኸሉ ክእል ከጉድለሉ ክእል ማለት እዩ ሳይዝ ናይቲ ሰሌክትድ ኮይኑ ዘሎ ኩሉ ግዜ ክነስተብል ዘለና ናይ ሜኒቲ ስራሕቲ ኢሉ ናይቲ ሰሌክት ኮይኑ ዘሎ ማለት እዩ ስለዚ ኣብዛዕቲና ኸ ስፔስ ኢን ዲ ፖዚሽን ኩሉ ولا نابنت ليغا جرسالنا نبعلو زدلنايو سيلكت نقبر نسائل مالتي سلازي ازغاتي اب ديالوج بوكس لانشر كنركبو نخلينا مالتي نحجي نحنو اي نتقومو لنا مالتي سلازي ازي اخا اب ستيل اب هوم تابينا دلنا بهم كن كليبورد رينا حجي خاف فونت رينا لنا مالتي حجي خانا بيكن كيدنا ناب باراغراف كن كيدنا مالتي رينا لنا مالتي حجي خانا بيكن كيدنا ناب باراغراف كن كيدنا مالتي بباراغراف كاني زيهم كلهم زيهم كن بيمينا يجي باراغراف المسألة زلنا كله تيجي نشرحه مس باراغراف زتحاسب خون خيلي سلازي نزيع باراغراف زيها سلكت كجبر أي مالتي أما جمرة زلنا حجن تايو أب باراغراف جروب
ቡለትስ ይዘለና ቡለትስ ክንብል ከለና ሕጂ ከምዚኦም ማለት እዩ ነጥቢ ንገብሮ ማለት ዝኾነ ነገር ከም ዝርዝር ክንነገር ከለና ንጥቀመሎም ማለት እዮም እቶም ቡለትስ ዝበሃሉ ማለት እዩ ሕጂ እንታይ ዓይነት ቡለትስ ኣለውና እንድሕር ክንርኢ ኮይና ኣብታ ጎና ዘላ ኣሮ ንታሕቲ ኣሮ ትመስል ክሊክ ምስ ገበርና ሕጂ ልክዕታ ፓራግራፍና ትቀይራላ ማለት እዩ እንተዳ ናብዚኣ ኸይድና ሰርክል ትኾነላ ኣብዚኣ ተኸይና ርብዕ ኩርና እዚኣ ምልክት ኣላ ኣብዚ ከምኡ ማለት ሕጂ ነናብ ዝኸድናዮ ትቀይር ትኽእላላ ማለት ስለዚ ለሰይ እንድሕር ኣነ ነዚኣ ወይ ከዓ ዋላ ነዚኣ ቲክ እንተዳ መሪፀ ሓደ ቡለት መሪፀ ኣለኹ ማለት እዩ ሕጂ ናይ ቡለት ነገር ክንፈልጦ ዘለና እንታይ እዩ ሓንሳብ እንተዳ ሰሪሕካሉ ብድሕሪኡ ኩሉ ግዜ ኢንተር ክትብል ከለኻ ሓድሽ ቡለት ይመፅእ ማለት እዩ ለሰይ ወርድ ኢለ ኣለኹ ኮምፒውተር ኢለ ኣለኹ ኩሉ ግዜ ኢንተር ኣብሎድ ድበል ኩሉ ሳብ ኖ ኣየድልየኒ ሕጂ ኢለ ካንስል ኢለ ናብ ንወርድ ምለስ ኖርማል ፅሒፈ ብድሕሪኡ ዝቕፅል ማለት እዩ እቲ ቡለት ይኸደለይ ማለት እዩ ኩሉ ግዜ ኢንተር ድበል ኩሉ ይኸደለይ ማለት እዩ ሕጂ ኣብዚ ቡለቲን ካልእ ክንፈልጦ ዘለና ነገር እንታይ ኣሎ ብዘይካቲ ኣብዚ ዘሎ ንሕና ባዕልና ክንወቱ ንኽእልና ማለት እዩ ሕጂ ቼንጅ ሊስት ሌቨል ብለና ኣሎ ምናልባት እቲ ሌቨልስ ክንቀይሮ ተደሊና እዩ ኣብዚ ድሕና ብማልቲ ሌቨል ክንሪኦና እሱ ግን ዲፋይን ኒው ቡለትስ ብለና ኣሎ ማለት እዩ ሕጂ ሓድሽ ቡለት ከዓ ክትገብር ትኽእል ኢኻ ከመይ ማለት እዩ ሓድሽ ቡለት ክትገብር ትኽእል ኢኻ ለሰይ ነዚኣ መጀመርያ ሕጂ ነዚኣ ናብቲ ዝነበሮ ተመሊሲ ኣለኹ ሓድሽ ቡለት ክትጥቀም እንተ ደኣ ደሊኻ ማለት ካብዚኦም ኣብ ዘሎ ወፃኢ እንድሕር ቡለት ክትጥቀም ደሊኻ ዲፋይን ኒው ቡለት ትብላ ማለት ሕጂ ዲፋይን ኒው ቡለት ምስ በልናያ እንታይና ክንጥቀም ደሊና ሲምቦል ኦኬ ሲምቦል ክሊክ ንገብር ኣብዚ ባዕላ ትህበና ኩሎም ዓይነት ሲምቦላት ክንጥቀም ንኽእል ኢና ማለት እዩ ንኣብነት እንተ ደኣ ኣሮ ክጥቀም ደሊያና ኣሮ ክላኸለ ኦኬ ምስ በልክዋ ከዓ እቲ ቡለት እንታይ ክኸውን እዩ ኣሮ ክኸውን እዩ ማለት እዩ ስለዚ ወይ ሓደ ከምዚ ገይረ ክጥቀም ንኽእል ወይ ከዓኒ ሲምቦልስ እንድሕር ክጥቀም ዘይደለኹ ዲፋይን ኒው ቡለትስ ኢለ ኣለኹ ሓቀ ሲምቦል ዘይኮነ ፒክቸርስ ክጥቀም እንድሕር ደልየ ንኣብነት ካብ ናተይ ኮምፒውተር ፒክቸርስ ክጥቀም ተደልየ ፒክቸር ብላ እሞ ብድሕሪኡ ካብቲ ናትካ ፋይል ድዩ ዋላ ካብ ኦንላይን ዲኻ ክብለካ ንኣብነት ንኣነ ሕጂ ካብ ኮምፒውተር እንድሕር ኢልያ ንሰይ ካብቲ ናተይ ፋይል ኦኬ ሕጂ ለሰይ ኣብ ዳውንሎድስ ከይደ ኦኬ ሕጂ እዚኣ ኣላትኒ ንዚኣ ከም ቡለት ክጥቀመላ ኸእለ ማለት እዩ ሰሌክት ኢለ ኢንሰርት ብላ ስለዚ ኦኬ ብላ ማለት እዩ ሕጂ እዚ ናተይ ዘእተኽዋ እያ ማለት እዩ ኣብዚ መፅሕትንላ ሕጂ ኤቭሪ ታይም ካብ ቡለት ዝደለኽዋ ኢንተር ኢለ እቲ ዝደለኽዎ ይፅሕፍ ማለት እዩ ኩሉ ግዜ ናትካ እውን ክትገብር ትኽእል ኢኻ ማለት እዩ ሕጂ ብጀካታ ኣብ ሲስተም ዘሎ ናትካ ባዕልካ እውን ክትገብር ትኽእል ኢኻ ማለት እዩ ስለዚ እዚኣ ቡለቲን ትበሃል ብድሕሪኡ ናምበሪን ኣሎ ማለት ሕጂ እቲ ቡለትስ ኩሉ ግዜ ተመሳሳሊ ሓደ ነገር ስታይል እንዳገበረ እዩ ዝኸይድ ድሕር ሰርክል ጌርካ ሰርክል ድሕር ሬክታንግል ጌርካ ሬክታንግል ቲክ ተጌርካ ቲክ ንዕኡ እንዳደገሞ ከም ንኸይድ ርኢና ኣለና ናምበሪን ግን ኩሉ ግዜ እንዳወሰኸ እዩ ዝኸይድ ማለት እዩ ሕጂ ብናምበሪን ድሕር ክንብል ኮይና ኸ ብቁፅሪ ማለት እዩ ኣብኻ ልክዕ ኣብኡ ድሕር ኣቲና ብዙሕ ዓይነት ስታይል ክበና ክእል ማለት እዩ ሕጂ እዚ ናምበርስ ድሕሪኡ ነጥቢ ኣሎ ኣብዚ ዘሰይ ማለት እዩ ገሊኡ ናምበርስ ኮይኑ ከም ዘለና ማለት እዩ ሮማን ናምበርስ ኣለና ወይ ከዓ ኤቢሲዲ እውን ምስ ናምበር ወስዶ ዘለና እንዳ ኤቢሲ እንዳበለ ስለ ዝቕፅል ማለት እዩ ካፒታል ሌተር ክኸውን ይኽእል ስሞል ሌተር ክኸውን ይኽእል ዝመረፅና እዩ ማለት እዩ ለሰይ እንድሕር ኖርማል ናምበርስ መሪፅና ዋን ዶት ኢልና ኣለና ብድሕሪኡ ኩሉ ግዜ ኣብ ንውስኸሉ እቲ ናምበር እንዳወሰኸ ይኸይድ ማለት እዩ ስለዚ ብከምዚ መልክዕኻ ናምበሪንካ ክንገብር ንኽእል ማለት እዩ ድሕሪ ኤቢሲዲ ክንገብር ደሊና እውን ወል ሓንቲ ዘፍሊ የብልን ካብኡ ዝኾነ ካብተን ኤቢሲዲ ዘለዋ ሶሪ ኣብዚ ኣቲና ካብተን ኤቢሲዲ ሰሌክት ንገብር እሞ እንታ ቀዳሚቲ ኤ ኢላ ክትበልና ብድሕሪኡ ኸ ነቲ ንሕና ንኸዶ ኩሉ እንታይ ክትገብሮ እያ ቢሲ እንዳበለት ክትቅፅል እያ ማለት እዩ ስለዚ እንተ ደኣ ነዚአን ርኢናየን ብድሕሪ እዚአን ንሪአን ካብኡ ደፍሊ ደ ይብላ ማለት እዩ እንታይ ኣላትና ማልቲ ሌቨል ሊስት ትብል ኣለና ማለት ሕጂ ኦኬ እዚ ፍሉጥ እዩ ምናልባት ናምበርስ ዲ ዋላ ሮማን ናምበርስ እውን ኣይረኣናዮ ምናልባት ሮማን ናምበርስ ክንርኢ ተደሊና ሮማን ናምበርስ ኢልና ሂብና ኣለና ኣብኡ ከዓ ሽዑ ሮማን ናምበር 2 ኢሉ ክኸይድ እዩ ለሰይ ዌብ ተይልና ኣብዚ ሮማን ናምበር 3 ኢሉ ክኸይድ እዩ ደን ከምኡ እንዳበልና ክንከይድ ንኽእል ማለት እዩ ስለዚ እዚ እቲ እንዳቐፀለ ዝኸይድ ማለት እዩ ማልቲ ሌቨል ከዓኒ እንታይ ማለት እዩ ኣብ ውሽጢ እቲ ቡለቲን ካልእ ቡለቲን ንኣብነት ሕጂ ኣብዚ እንድሕር መፂና እንታይ ኣሎ ቅድም ብቁፅርታት ኣሎ ሽዑ ኤቢሲዲ ክኸይድ ይኽእል ሽዑ ከዓ መሊስና ከዓ ንውሽጢ ክንከይድ ንኽእል ማለት እዩ ከምዚ ንኣብነት ሕጂ እንታይ እዩ ኣብዚ
ቻፕተር ኣብዚ እንታይ ኣለና ዋት ኢዝ ኮምፒውተር ኣለና ብድሕሪኡ ኢንትሮዳክሽን ኣለና ብድሕሪኡ እዚ ኣለና ማለት ሕጂ እንዳቀፀለ ዝኸይድ ማለት ዝርዝራት ናቱ እንድሕር ዝኸይድ ኮይኑ ከዓኒ ማልቲ ሌቨል ንጥቀም ማለት እዩ። እዚ ሕጂ እንታይ እዩ ንኣብነት ለሰይ ነዚኣ ሞ ከም መበገሲ ንወስዳ ነዛ ፓራግራፍ እንተ ወሲድያ ኣብ ማልቲ ሌቨል ሕጂ ብዙሕ ኦፕሽን ኣለኒ ማለት እዩ። ለሰይ ነዚኣ እንድሕር ወሲደ ቀዳመይቲ ከም ቁፅሪ ብድሕሪኡ ኻ ኣብቲ ውሽጢ ትሕቲኣ ዝዝርዘርካ ከም BABCD ወይ ከዓ ብሮማን ናምበር ክኸይድ ከለ ማለት እዩ። ለሰይ ነዚኣ ሰሌክት ገይረ ኣለኹ ሕጂ ነምበር 1 ኢላ ሂባትንላ ማለት እዩ። ሕጂ እዚ ነምበር 1 ኢላ ሂባትን እንተ ሲምፕሊ ኢንተር ኢለያ 2 ኢለያ ትቕፅል ልክዕ ከም እንታይ ትኾን ኣላ ከም ናምበር ትኾን ኣላ ማለት እዩ። ኣነ ግን ኣብ ትሕቲኡ ዝርዝር የደልየ ደሎ ኦኬ። ስለዚ ለሰይ እንታይ ይብል ታፕ ይብላ ማለት እዩ። ኣብ ክንዲ ኢንተር ኢለ ምሳእተኹ ታፕ ይብላ ምሽ ሽዑ ዝርዝር ክትበኒ እያ ማለት እዩ። ንኣብነት ኣብዚ ለሰይ CPU እንታይ ኢለ ትሕቲኡ ለሰይ ሃርድ ድራይቭ ይብል ከምኡ እንዳበልኩ ክቕፅል እኽእል ማለት እዩ። ሕጂ እንተ ደኣ ኣብ ውሽጢ እዚ ካልእ ዝርዝር ክገብር ደልየ ከዓኒ ማለት ለሰይ ኣብ ትሕቲ USB ካልእ ዝርዝር ነገር እንድሕር ኣለኒ ኮይኑ እንታይ ብል ማለት እዩ ኢንተር ብላ ዲኣ ክትብለኒ ነው ታፕ እንድሕር ኢለያ ግን መሊሳ ንውሽጢ ኢንደንት ወይ ከዓ ንውሽጢ ክተእትወኒ እያ ማለት እዩ። ስለዚ ንኣብነት እንታይ ክብል ይኽእል ኣብዚ ዋላ ድሓን ንኣብነት ክብለና ፍላሽ ዲስክ ክብል ይኽእል ማለት እዩ። ኢንተር ተልያ ሽዑ ካልእ ከምኡ ክህበኒ እዩ ካልእ እውን ሳንዲስክ ንበሎ ለሰይ ንዝርዝር ክጠዕመና ማለት እዩ። ከምዚ እንዳበልና ኣብቲ ዝርዝር ክትከይድ ትኽእል ማለት ሕጂ ናብቲ ቁፅሪ 2 ክሰግር እንተ ደሊኻ ኢንተር ምስ በልካዮ ሽዑ ታፕ ኢልና ምሽ ዓንተ ወይ ሽፍት ታፕ ተይልና ናበይ ክምለስ እዩ ናብ ዲ ክምለስ እዩ ምክንያቱ እሱ ቀዲምና ስለ ዝኣተና እንተ መሊስና ሽፍት ታፕ ኢልና ከዓ ናብ ቁፅሪ 2 ክኸይድ እዩ ማለት እዩ። ስለዚ ታፕ ብምግባር ናብ ውሽጢ ንኣቱ ንኽእል ኢና ሽፍት ታፕ ኢልና ከዓ ናብቲ ዝነበርናዮ ክንመለስ ንኽእል ኢና ማለት እዩ። እዚ ከዓኒ ቁፅርታት ኣሎ ትሕቲ ቁፅርታት ABCD ጌርና ብታሕቲ ABCD ከዓ ሮማን ናምበርስ ጌርና ማለት እዩ። ሕጂ ብከምዚ መልክዕ ክኸይድ ዘኽእለና ከዓ እንታይ ዝኸውን ዘሎ ማልቲ ሌቨል ሊስት ክኾነልና ኣሎ ማለት እዩ። ስለዚ ነዚ እንተ ደኣ ርኢና ብድሕሪኡ ናበይ ክንከይድ ኢና ኢንደንትስ ማለት እዩ። እዚኦም ሕጂ ልክዕ እዚ ክንሰርሖ ዝፀናሕና ኢንደንትስ እዩ ዝበሃል ሩለር ኢልና ክንርኢ ከለና ኣብቲ መጀመርያ ኦቨርቪው ክንዛረብ ከለኹ ሩለር እዚ ኣብ ላዕሊ ዘሎ ሩለር ኢልና ነርና ሓቀይ እዚ ሕጂ ዓቐን እዩ ማለት እዩ። ሕጂ እዚ ዓቐን እዚ እንተ ደኣ ርኢናዮ ካብዚኣ ንንዮ ፃዕዳ ኣሎ ኣብዚ ከዓ ቁሩብ ድብን ድበለ ኣሎ ማለት እዩ። እዚ እንታይ ማለት እዩ እዚ ድብን ኢሉ ዘሎ ፅሑፍ ዘይፀሓፉ ማለት እዩ ወይ ከዓ ዝኾነ ነገር ዘይኣትዎ ማለት ስለዚ እታ ፅሕፍቲ እንተራእሪና ልክዕ ካብዛ ላይን እዚኣ ትጅምር ደላ ኣብዛ ውሽጢ ፃዕዳ ዘላ ጥራያ ትፅሓፍ ማለት እዩ። በዚ እውን ከምኡ ጎኑ እውን ካብዚ ላዕሊ እዚ ኣይፀሓፍን እዩ ዘሎ። ሕጂ እቲ ኢንደንት ዝበሃል ኩሉ ግዜ ክሳብ ክንደይ ይኣቱ ክሳብ ክንደይ ከይወፅእ ማለት እዩ። ስለዚ እዚአን ክልተ እንታይ ክንርኢና ሓንቲ ዲክሪዝ ኢንደንት ኣላ እቲ ሓንቲ ከዓ ኢንክሪዝ ኢንደንት ዝብል ማለት እዩ። ሕጂ ሰሌክት ገይረ ነዛ ፓራግራፍ ተዳ ዲክሪዝ ኢንደንት ኢልያ ክትብለኛ ኦልሬዲ ወዲኣ ስለ ዘላ ናብዚ ናብ ዝኾነ ኣይትወስደኒ እንተ ዲክሪዝ ኢልያ ከዓኒ ውሽጢ ተኣትያ ማለት እዩ። ኢንክሪዝ ኢልያ መሊሳ ውሽጢ ተኣትያ ማለት እዩ። ሕጂ ኢንክሪዝ እንድሕር ኢልያ ናብቲ ዝነበረቶ ትመፅእ መወዳእታ ክትከዶ ትኽእል እንታይ እቲ ፓራግራፍ እቲ ሩለር ዘለዎ ማለት እዩ። ንኣብነት ነዛ ኢንትሮዳክሽን ውሽጢ ቁሩብ ክትኣቱ እንተደልያ ሰሌክት ገብራ እሞ እንታይ ገብር ዲክሪዝ ኢንደንት ትገብራ ማለት እዩ። ውሽጢ ቁሩብ የእትዋ ኣለኹ ማለት እዩ። እንተ ደኣ ናብ ዝነበረቶ መልሳ ደሊኻ ኢንክሪዝ ኢንደንት ይብላ ማለት እዩ። ስለዚ ዲክሪዝ ኢንደንት ይብላ ማለት እዩ። ስለዚ እንታይ እዩ እዚ እቲ ኢንደንት ዝብል ዘሎ ካብቲ ላይን ንውሽጢ ምእታውን ካብኡ ምምላስን ማለት እዩ። ድሕር ሰሌክት ገይረ ዲክሪዝ ገይረዮ እቲ ኢንደንት ንውሽጢ ከኣቱ እዩ ተዳ ኢንክሪዝ ገይረ ከዓ ናብቲ ዝነበሮ ክምለስ እዩ ማለት እዩ። ድሕሪኡ ኣብዚ እንታይ ኣለና ሶርት ዝብል ኣለና ሶርት ማለት ከዓ ምስራዕ ማለት እዩ። ሕጂ ክትሰርዖ ወይ ከዓ በተስኻ ዝደለኻዮ ሕጂ ኣብ ፓራግራፍ ንዘርፍ ስለ ዘለና ንኣብነት ሕጂ ነዚ ኣብነት ክትኮነና ኣብ ካልእ ፔጅ ክንከይድ ኢና ለሰይ ኣብዚ ፔጅ ንምፃእ እዛ ፔጅ እዚኣ ሕጂ the history of computers ኣትብል ብዛዕባ ናይ ኮምፒውተር ሂስትሪ ኢልና ኢና ፅሒፍና ኣለና። ሕጂ ክንደይ ፓራግራፍ ኣለዋ? 5 ፓራግራፍ ኣለዋ። لابد نحرينا تقدمي في paragraph computers are one of the most important inventions in human history لا الجملة بدحري أزلها in the 17th century تبلا بدحري أزلها the development then after the invention تبل حجي من تايزم تيزله نفس وقف paragraph انت دا sort تقبره مالت تسرع دليخة بتي alphabetical order نعطو مالت لازم تقدمي تي computers لا الجملة شعو in the 19th century لا تخيل على مالت لازم نزين دحر select جيرين خلو
كله سلكت جيرنا يلا نبزي شو بين خيد أبزيا سورت تبل دلا مالتي حجي تا سورت تبل دلا مسرع مالتي أوكي بمنتين نسرع دلنا سورت نبلا جي باراجراف أوكي باراجراف إلى تنالا مهنياتو تي كنسرع دلنا هيدين تخينو نتوم هيدين سلكت نجبر لفا فيلدس فيلد 1 2 تخينها نعم سلكت نجبر حجي بين باراجرافينا سلكت جيرنا زلنا سلازي نفط باراجراف كأنتايو تيلنا تكست مالتي اوكي نمبر سايكونن ديت ايكونن تايدا تكستنا كنجبر لينا دلنا مالتي اسندين لنا دلو بمسرع مالتي كاب اي بي سي دي لو خير مالتي ديسندين تلناها بيقمطالو مالتي حجي لك عند حر اسندين لنا اوكي لنا ازيا نت باراجراف بمنتاي سرعته لا مجمرا افتر ذا انفنشن اللي جمير بي اي تجمر باراجراف قدام امصاتنا مالتي شعوب بسي مالتي حجي انت غيراتو نت بمولو باراجراف بمسرع سرعته لا مالتي انت دا ابز حجي بي اي جميرا سي زلا باراجراف شعو خادنا باي زلا خيدالا مالتي كلن بالفابيتيكال اوردر شعو تي تجمر بالحري موداتا خا تي تخيد غيرالا مالتي اوكي انت دا ديسندين تزبلا لسي سيلكت مو يغبر حجي مليس يالله انت ديسندين الى اخ سورت الى له اوكي باراجرافي يس تكست يو ديسندين ويكا بغمطال ማለት ካብዘድ ጀሚራስ ናብ ኤክት መጽን ድሕደልያha اوكي ብላሞ እቲ ናይ መወዳእታ ዘሎ ቲ ይጅምር ማለት ብቲ ኢሉ ንሽዑቲ ሎ አጋጣሚ ብድሕሪኡ ናብ ይኸዳሎ አይ ኢሉሎ ሲ and then a ኢሉ መጽ ማለት እዚ ሕጂ ፓራግራፍ በቲ አልፋቤቲካል ኦርደር ናቱ ክንሰርዖ እንተደሊና ማለት እዩ ናምበር ነሮም ተዝኾኑ ኸ ብናምበሮም ክንሰርዖም ንኽአልና ነራ ነፍሲ ወከፍ ፓራግራፍ بعلته تزخون نيرو خا تقميط زلو بعلته خا كم زدلنا يخون سرعه نخيل مالتي زي خا سورت تبال كنسرعه تخللنا مالتي حريو ابزا انت علاتنا شو اند هايد تبل علاتنا مالتي زي شو اند هايد كنا خلينا انت يا كل غزي ابزي باراجراف زي مسرحنا يوم ويكا دخلنا نجر مصحفنا يوم انت يالو ابوشتو ايفلدينا نتنحنا على بعينا خندر زي نخيل نابنت صحفكم دولي نمبري لسي ابز حجي تاكي جبري ابزي كمبيوترز بزلو كندي ابزي ولا حجي كلت سلسة 4 سبيس جيرل نالبات حجي اب صحف بزح تصحف كا زي كتري تخيلها زي انت يا تحجزنا زي شو اند هايت مللا اتي تغيرو زول انتفتات يا تنغرنا مالتي كندي سبيس كيد كالخا وي كاني باراجراف ابي ود الله زنغرنا مالتي اندحر سيلكت غير يعني زي حجي انتي انصت لي يالا لكعتنا تملكت تي لكعتنا تملكت انتي نغرنا له زي ناي باراجراف مودا وي كا مودا تاني حدا باراجراف مخاني زنغرنا زل كل غزي ناي باراجراف مودا تاسو مخاني تنغرنا مونغو انت انا زي لسي زون غيرنا نحرام زينايو وي كا انت يعبينا يخون رئيلنا أمونغو دوت غيرنا له مالتي زعجي حدا سبيس كنكيد كلنا مالتي أبزين تاي إتي بزح سبيس إتي نير عنتوي مردات خون الناس لذي كندت تخو سبيس أبزي حبرنا له سلام تاي حج خومي اللي حبرنا له كندز خون سبيس عليك سلازي زي أنت يا طغما تسخطتك إن كازل خا نجر بمنجر إديت كتجبرون كتعرض زجب أكان نجر نختعر كنجرنا مالتي هو بأرو ملكة ويكا بدوت ملكة نجرنا يخدل مالتي سلازي زي أخا سيمبلي كليك بمجبر نتي كله كندوس نخل نتي تبع شيء بالنا أخا نغرف المرصو مالتي زي أخا show and hide نبلع مالتي أوكي حجي بدحرزي نابتحتي بمورد إذا حجي كل جزء كم ناي باراجراف مثلي علوه من البات انت نجبر نتي باراجراف سليت نجبرموني ابز حجي مجمريا زلنا ندحرينايو الاين ليفت يزبل ማለት ንጸጋም ሕጂ ቲ ኢንደንት ዝብል ኣብ ላዕሊ ርኢናዮ ነርና ናይ መወዳእታ ጫፍ ናይቲ ኢንደንት ኢንክሪዝ ዲክሪዝ እንዳበልና ከም ንውስኾ ማለት እዩ ተዳ ዲክሪዝ ኢልናዮ ንውሽጢ ከኣቶም ድኽእል እንተዳ سوري انت دا انكريز لنا وشتاتو ديكريز تلنا خا نابتي زنبرو يملسالو مالتي سلازي اندحر زي فليتنا لنا اب تحت انتي ليفت الايند بلالنا سنتر الايند بلالنا زخا رايت الاين ويكا الاين رايت بلالنا زخا جاستيفاي ويكا اب معر خون كله مالتي حجي نخلو باراجرافنا هنا فورمات نغورن كلنا نابنت نزيا انت دا ليفت الاين لا بتصقام تاخذكون الله مالتي كل غزي سرع الله مالتي تفللي كنريو قربا بزيا نمبر قص خلايا مالتي حجي بزي ايت سيلكت يكون ندلو بصقام بزي يمان نحرينا حجي كسا يكون ندلو معري يكون ندلو بز حدا ترايو معرو زلو سلازي زي انت ليفت على لاين مالتي تداني جاستيفاي لنايو با سوري سنتر انت راينايو اما اكل مالتي حجي كم سيغيرنايو باراجراف مسلا يكلني زين من تاينا نتقامو له كل غزي تدا تي ار اسنا مابنت انتروداكشن اما اكل كخون حللينايو انتروداكشن
ማዕከል ክንገብሮ ንኽእል ኢና ማለት እዩ ኣብዚ ግን انت دا ماكل نزل سيلكت غيرنا بمولو تتحفت اما اكل خوني ناي باراجراف قرصخه احيزلناني مالتي ليفت ازي سوري رايت الاين دحرينا خاني بدحريت معرخو مالتي زي حجي من تاير لينا مبزحتو عرب كنت صحيح ندحر بين حجي بيمان سلنجمر بزي سرق خونالو بدحريت كاف كنزودانايو مالتي ازي اب مود اتا جاستيفايز بنزلو ግን نخلو مالتي بيمان هم بصقام اندلاديلو معره كمصو خلو مالتي ስለዚህ لازم ندحر سيلكت غيرنا خاني እንታይ ንብል ኣለና ኣብዚ ወዲኣ ስለ ዝኾነ ተዘይኮና ኩለን ብክልቲኡ ሸነኽ እንታይ ኣሎ ማዕረ ኣለና ማለት እዩ ስለዚህ እዚ ኸኣ ነቲ ፓራግራፍ ጃስቲፋይ ክንገብሮ ይሕግዘና ሌፍት ሰንተር ራይት ከምኡውን ጃስቲፋይ ንገብሮ ማለት እዩ ኦኬ ሕጂ ኣብዚ እንታይ ኣላትና ብድሕሪኣ ላይን ኤንድ ፓራግራፍ ስፔሲንግ ትብል ኣላ ማለት እዚ ሕጂ ኣብ መንጎ ላይን ወይ ከዓ ኣብ መንጎ ፓራግራፍ ዘሎ ስፔስ ወይ ከዓኒ ቦታ ኢና ንብል ዘለና ማለት እዩ ሕጂ እዚኣ እንድሕር ኮይናታ ንሕና ፓራግራፍ ኣብ መንጎ ካብ ሓንቲ ላይን ናብ ሓንቲ ላይን ዘሎ ፍልሊ ክንውስኸሉን ክነጉድለሉ ንኽእል ኢና ማለት እዩ ስለዚ ድሕሪ ኣብዚኣ ኣቲና بمتن دوسخنالو امونغو لاين زولو فلين انت خونه خيدالو دعبي خيدالو مالتي سلازي ازخا امونغو لاين زولو فلي كنعبي نخيل مالتي باراغرافون ابز متينا اد سبيس بيفور باراغراف اند افتر باراغراف لنا كنوسخلو نخيل مالتي كابز وصاي منالبات لاين سبيسين اوبشن يلو ابز هيبنالو توسخ كنغبرو ندل نحرالي ابزي كليك يرنا اوتومو لك ازي كنتي ኤክስትራ ክንገብሮ እንደል ነገራት ማለት እዩ ስለዚ ጃስቲፋይድ አለው እዚ ኩሎም አለው ቶም እንደልዮም ሌፍት ሰንተር ራይት ጃስቲፋይ ዛት አላይንመንት ማለት እዩ እቲ አውትላይን ሌቨል ድብልካና አለና ናይ ቦዲ ወይ ካና እቲ አርስቲ ኮነ ሄድላይን ደኮንስ ናይቲ ጽሕፈት ኣብ ውሽጢ ዘሎ ምዃኑ ኢንደንቴሽን ክንብል ከለና ከዓ ሕጂ በዚ እንድሕር እንዳወሰኽና ለኸይናቲ ኢንደንት ኣብዚ ንሪኦ ኣለና እንዳወሰኸ ኸይድ ኣሎ ማለት እዩ ንኣብነት 10 ሴንቲሜትር 1 ሴንቲሜትር 2 ሴንቲሜትርስ ንውሽጢ የእትዮ እንተለኹ ኦኬ እንተኢልዮ እቲ ኢንደንት ከም ዝኣተወ እዩ ዝመፅእ ማለት እዩ ስለዚ እዚኣ ከዓ ላይን ኤንድ ፓራግራፍ ስፔሲንግ ንብላ ማለት እዩ ሕጂ ኣብ መንጎ ላይንስ ኣብ መንጎ ፓራግራፍን ዘሎ ስፔስ ወይ ከዓ ቦታ ከም ዝደለናዮ ንገብሮ ማለት እዩ ብድሕሪኣ ቀፂላ እንረኽባ እንታይ እያ ሼዲንግ ማለት እዩ ሼዲንግ ማለት كأني نتي باكجراوند نايت صحف حجي نتي صحف عنده ويابزي نتي صحف دلنا حبر خنكير نخلينا لنا نيرنا بزي لسي ترى كال حبر دلنا لسي ولا مورينا بنخون قبرون نخلينا لنا تيزي دلنا حبرين غير اذا قلنا من حبرنا غير دلنا تيلا نايت صحفي ابزي مالتي عفوا حجي ابزي اخان تاينا نبل نايتي صحف زي يكون نايتي باكجراوند مالت نايت دحر صحف زلو كنكير دحر دلينا خاني لسي ابزي انا اتو زي شيدينيا تبعت زدلنا حبري نحن سلكت جرنايو نين حجي تصحف يكون انا بزلو انت اتي بدحر يو زلو تي باراغراف ما زاس واي حجي ابز تحت دحرينا سبيس لزلو دحر ابز متيانا سبيس يبيو كل جزء سبيس كم حدا تكست لازم حسب او سلكت كوين لو مالتي انت لا افتن تزخونتي نتصحف تراي كمزي كيري ديرك تزخون ابزي سبيس لازم حقو صغير يلا ስለዚህ እዚ አኻ ሼዲንግ ትብል እንታያት ጣመና ኢልና ያለና ባክግራውንድ ናይቱ ጽሑፍ ማለት ኢና ኣብዚ ነቲ ሴሌክት ስትኮይን ዶሎ ኤሪያ ነትናቱ ባክግራውንድ ኢና ነይረላ ማለት እዩ ምናልባት ሞር ከለር ሲልና ኣብዛቲና ዝደለና ከለር ክንቀይር ንኽእልና ማለት እዩ ሴሌክት ጌርናሃ ኦኬ ንብሎ ደን እቲ ባክግራውንድ ናይቲ ጽሑፍካ ይቕየረልና ማለት እዩ ስለዚህ እዚ አንድ ሕሪና ድሕሪው ኣብዚ አንተ ያላትና ቦርደርስ ትብላላትና ማለት እዩ ቦርደር ማለት ካ እንታይ ቦርደር ካኒ እቲ ናይቲ ጽሑፍ ቦርደር ወይ ካ ጫፍ شنو ማለት ኢና ምንት እዚ ፓራግራፍ ሴሌክት ጌርያ ስለዘሎ ቦርደር ድሕሪ ላአቴ ቦቶም አለና ኣብ ትሕቲያ ላይን ኮይኑሎ እንተዳ ቶፕ ኮይኑ ኣብ ልዕሊያ ላይን ጌርና ኣለና ሌፍት ካ ብጸጋማ ኮይኑሎ እንተዳ ራይት ኢልና ካ ብየማና ኮይኑሎ ማለት እዩ ኖ ቦርደር ስታይልና ቦርደር ዝበሃል አይደለና ወይ ካ ኦል ቦርደር ስታይልና ካ ንኹላ ታ ቦርደር ነታ ሴሌክት ኤሪያ ኮይና ደላ እንታይ ጌርና ኣለና ቦርደር ጌርና ኣለና ማለት እዩ ኦኬ ብጀካዝ ሕጂ ኣብዚ ሆሪዞንታል ላይን ድብላለና ናምነት ላይንስ እንድሕር ክንኦቱ ደሊና ሆሪዞንታል ላይንስ ኢልና ክንዲ ዝደለና ላይን ክንኦቱ ንኽእል ማለት እዩ ብድሕሪው እንታይ ኣለና ቴብል ውን ማለት እዩ ቴብል ሕጂ ብጀካቲ ክንሪና ቀሲልና ኣብ ኢንሰርት ንረኽቦ ቴብል ክንሰርሕ ከለና ኣብዚ ድሕር ኣፍቲ ንደሊ ደልና ቴብል ክንሰርሕ ደሊና ድሮው ቴብል ንብላሞ ሽዑ ከም ዝደለናዮ እቲ ቴብል መጀመርያ ነቲ 4 ሳይድናቱ ሴሌክት ገበርና ብድሕሪው ከም ዝደለናዮ ኸኣ ክንዲ ዝደለናዮ ብዝሒ ሮውስን ከምኡን ኮሉምን ንገብረላ ማለት እዩ ብከምዚ መንገዲ ኸኣ ቴብል ክንሰርሕ ንኽእል ኢና ማለት እዩ ብድሕሪው እንታይ ኣለና
ابزي فيو جرين لاينز زبلالنا زي نتي جرين لاينز نايت تيبل فيو نمغبار مالتيو دغلغلنا اوكي حجي ناي باراجراف سيشن اب مود داتا اب بوردرز كنري زلنا انتايو بوردرز اند شيدين مالتيو حجي بوردرز اند شيدين مجمرتا لسي لسلكت نغبر ما حدا باراجراف حجي بوردرز اند شيدين بمتاو ያለና ኣብዚ ሰለስተ ኦፕሽን ኣለና ሓደ ቦርደርስ ቦርደር ፔጅ ቦርደር ኣለና ከምኡን ሼዲንግ ድብላለና ማለት እዩ ሕጂ ቦርደር እንድሕሪልና እንታይ እዩ ብለና ኣፕላይ ቱ ኣብ ምንታይ እዩ ዘገልግለና ፓራግራፍ ኣለና ከላይካ ቴክስት ማለት እዩ ሕጂ ንገለ ፖርሽን ናይ ሓንቲ ቴክስት ሰሌክት ብምግባር ወይ ከዓ ፓራግራፍ ምስ ዝኸውን ቦርደር ክንገብረሉ ንኽእል ማለት እዩ ፔጅ ቦርደር ክንብል ከለና ግን ንሆል ዶክመንት ወይ ከዓ ብምልእታታ ፔጅ ወይ ከዓ ነታ ገጽ ብምልእታ ቦርደር ክንገብረሉ እንደልስለና ማለት እዩ ለሲ ሕጂ ቦርደርስ ንጀምርሞ ቦርደር እንድሕሪልና ኣብዚ ኦፕሽን ኣለና ማለት እዩ ቦክስ ዲና እንደሊ ሻዶ 3D ወላ ካስተማይዝድ እዚ ሕጂ ዓይነት ንሕና ንደልዮ ማለት እዩ ለሰይ ድሕሪ ኣነ ሻዶ ኢለ ጽላሎት ዘለዎ ቦርደር ደለኹ ማለት እዩ ኦኬ ስታይል ክብል ከለኹ ብዙ ሕጂ ብፍሒ ወይ ከዓ ዓይነት ናይቲ ቦርደር እዩ ለሰይ እዚኣ ሰሌክት ገይረ ኣለኹ ከለር ተይልና ኻኒ ዓይነት ሕብሪ የድልየኒ ማለት እዩ ለሰይ ብሉ ሰሌክት ገይረ ኣለኹ ማለት ሕጂ ከምዚ ክትኮነለያ እታ ቦርደር ዝደልያ ዘለኹ ማለት እዩ ሕጂ ግን ኣብ ምንታይ ኣብ ሓንቲ ፓራግራፍ እየ ሰሌክት ገይረ ዘለኹ ስለዚ እዚ እቲ ዊድ ዝብል ዘሎ ዓቐን እዩ እዚ ሰሌክት ዝገበርናዮ ማለት እዩ እንተዳ ኣብዚ ዝመረፅናዮ ቀይርናዮ እቲ ሳይዝ ኣብዚ ክቕይር እዩ ማለት እዩ ስለዚ ሓንሳብ ድሕሪ ኣብ ሰሌክት ገይርና ኣብዚ ወል ሓንቲ የድልየናኒ ማለት እዩ ኦኬ እንድሕር ኢልና እዚኣ ሕጂ እታ ፓራግራፍ ብሉ ቦርደር ኮይኑ ሻዶው ዘለዎ ወይ ከዓ ፅላሎት ዘለዎ መፅያትልያና ማለት እዩ ካልእ እንድሕሪ ፔጅ ቦርደር ኢለኻ ኣብ ፔጅ ቦርደር ከዓኒ ንኹላ ዋላ ነዛ ፓራግራፍ እዚኣ ሰሌክት ገይራ ከለኹ ፔጅ ቦርደር ተይለ ሕጂ ብዚ ቦርደር ስለ ሰሌክት ኮይኑ ዘሎ ፓራግራፍ ኢላትንላ ፔጅ ቦርደር ባተን ድሕሪ ጠዊቓ ግን ሆል ዶክሜንት መፅለይ ማለት እዩ ነቲ ብምሉኡ ዶክሜንት ነታ ብምልእታ ፔጅ ወይ ከዓ ነተን ኩለን ሰሌክት ገይረን ዘለኹ ነተን ኩለን ዘለዋ ፔጅ ኣብዚኣ ከፍትየን ዘለኹ እዩ ዝሰርሕ ማለት እዩ ለሲ ሕጂ ፔጅ ቦርደር ኢለ ኣለኹ أكون شادو حجي 3D إلى له كلر كا زي دخانة ديزاين سيلكت جبر كلر كا حتى لسه ديفرنس خانة زي أجر له أوكي حجي هول دوكيمنت الناس اللي زلوا زي أخا نبملتها بيج خول مالتي لذي ساتر حريكون نقول أنت بتحتاج هذا اللون already سيلكت جراتنا لا مالتي لذي أنت رأى زجرنا أساسي تخا شيدي مالتي شيدي مالت كن تايم حجي شيدي كن الكلنا نتي background نت باكجراوند وي كانت بيج نت ورقه نحسبه نعوينا بينت نقبر زلنا مالتي مابنت حجي شيدين دحريله كلر كو ابزي لسي ولا بلو دحريله حجي اوريدي باراجراف سيلكت غير له اب شيدين مس مصخه لك كانت بزر اخون باراجراف دي ولا تكست هذا قال تكست وي كانت باراجراف يو شيدز غير له مالتي لسي حجي باراجراف اللي له اوكي بلا جيتا باراجراف زي انت كوينا لا شيد كوينا لا مالتي ابز حجي خلري او يتفلل لي هوري لنا شيدين ابزي هايلايتر لنا رينا نيرا هايلايتر كنول كلنا ግን انتينا لنا نابنت هذا بروشن نايز صحفه تدا سيلكت غيره هايلايت كغورو كله اوريدي هايلايت غير له مالتي حجي تصحفتي كان ابرس تصحفت بينت غيركا ወይ ከዓ ابيكا ግን ستيل تصحفت ጽሙ غير خنزر مالتي ابزي شيد نبلو زلنا ግን نت باك جراوند ወይ ከዓ نت بيج كم زتلخيو زنغرنا مالتي حجي بخمه يفلل يابز خنريا نخاي نابنت ابزي تيبل علينا اوكي حجي انت دا سيلكت غير كابزا تيبل زبوت زي اند سيلكت غيرين شيد كغبرن خلي اوكي بوردر سيله شيدين بمخات اذا سيلكت كوينا زلا سيل مالتي سيل سيل مسكلي على بحجي معناته ناي باراجراف سيلز اللي تكون سيلكت كوين دلو تيبل تيليا بملتا باراجراف مالتي اوكي نتن سيلز حجي سيلكت غيرونا له دخون عينت كلر هيبين لسي ولا اي هيبين كنزيلا تايم سيلكت غير له جي ابطرح نصا بوتا سيلكت غير له مالتي بزي تكون صحفت يلا تداني سيلكت غيره كاله لسي سيلكت غير نزي هايلايت كغبرو دليغن هايلايت اغبرلين خنياتو هايلايت زغون ابل على صحفتي اوكي ابزي عند حنتي الفابيت نيرا اوريدي هايلايت كليك لازغبركو خما سيلكت كوين لو مالتي لسي انت دا ولا سيلكت كغبركو خلوخو ابزي بينت غيره ابل على صحفت كن اوريدي انت هنا لالو هايلايت هنا لالو حج خمن تايفل اللي كنري كلالنا هايلايتر ابل على صحفت هايلايت نقبرو مالتي تصحفت كاو قولي خي خمس رايل خلنا مالتي انتي شيدين نبلوغن نتي باك جراوند نايت تصحفتين عن نقبرو زلنا مالتي نابنت حجي ابزي شيد قبركو ابزي بلو ندحر كيده لسي ابزي اتاكر سرغيره انتر ندحر ليا ولا سبيس بوزلو شيد دي دخنتل
ሼድ ይኸውን ኣሎ ማለት እዩ ስለዚ እዚ እንታይ ዝርኤካ ኣብ ርእሲ እቲ ባክግራውንድ ይኸውን ስለ ዘሎ ማለት እዩ እንተ ደኣኒ ኣብ ሃይላይተር መፅአ ግን ኦልሬዲ ማሽን ኢለ እዚኣ እታ ማሽን ከማን ስፔስ ገይረ እንድሕር ዝኾነ ዓይነት ክፅሕፍ ኮይነ ወላ ሓንቲ ሼድ ዝኸውን የለን ምክንያቱ እቲ ሼድ ዝኸውን ዘሎ ኣብ ልዕሊ እቲ ፅሕፈት ዳእምበር ኣብቲ ባክግራውንድ ምዃኑ እዩ ማለት እዩ ስለዚ እዚኣ ኸ ኣብ ቦርደርስ ኤንድ ሼዲንግ ክንሪኣ ዝግባአና ማለት እዩ ስለዚ እዚኣ ቦርደርስ ፔጅ ቦርደር ኤንድ ሼዲንግ ኢልና ሰለስቲአን ክንርኢ ንኽእል ማለት እዩ ሕጂ ናብ ስታይልስ ክንሰግር ኢና ኣብ ስታይልስ ከዓኒ ከምቲ ሽሙ ዝገልጾ ሓድሽ ስታይል ማለት እዩ እስካብ እዚ ንሕና ዝሰርሕና ርኢናዮ ዘለና ንሕና ከምዚ ጌርና እንድሕር ነታ ንሕና ዲዛይን ጌርና ኣለና ሓድሽ ስታይል ማለት እዩ ሕጂ ሓድሽ ስታይል ክብለና ከሎ እንታይ ማለት እዩ ንኣብነት ንሕና ኣብ ኖርማል ኣለና ሕጂ እንተዳ ናብዚ መፂና ከምዚ ገይሩ ክቕይረልና ክእል እዩ ማለት እዩ እንተዳ ናብዚ ካልእ ሄዲንግ ዋን ድብል ዘሎ ሰጊርና ወይ ሄዲንግ ቱ ዝብል ዘሎ ሰጊርና እዚ ልክዕ ከምዚ ንሪኦ ዘለና እቲ ስታይልስ ይቕየር ማለት እዩ ካልእ ዝኾነ ስታይል ይብሉ ምናልባት ግን ኣብዚ እንድሕር ኣቲና بس حجي أبزع نرى أزلنا عند حرقتنا أنت علنا حدا لك أخمو زدلنا يو ستايل كن مرت نخيل مالتي هيك اعتز مرت مع ستايل بحران الستايل إذا أبلاي جبر دلي كم ستايل صغار خليه مالتي زي ناتو فونت لو ناتو ما بنت حجي لك عزي نحرق الرياحينا سلك وين دول حبرقون ولا تي ناتو فونت ستايل بيني مالتي سلازي اب ستايل ساعتنا انتينا نقبر سيمبلي زدلنايو انا سيلكت نقبر مالتي بيجي تاسو كنت نقبر نخيل لابزي كرييت ستايل بلا لنا حاجه حدش ستايل نابنت نحنا زي لسرحنايو كم ستايل كنا عمط نخلينا بس كرييت ستايل نحري من حجب زي شم حبو بلنا له لسي نيو ستايل والله اوكي نيو ستايل لنا نحرز حجي اوكي إلنايو ابزنتاي كمتي كم حدش ستايل كمتي مالتي حجي زي نحنا سيلكت جبرنا انت كم حدش ستايل لنا مالتي ابز انت يمثل له نيو ستايل اللي يمثل له مالتي زي حدش مهبناه ونحنا كم حد نيو ستايل اعملنا لنا مالتي وي كاني كلير فورماتين دبل لنا بزي كلير فورماتين مالت نو بمولو تي فورماتين لك كم زي ابزي ازرعنا يا نحن نذكر خوينا كلير فورماتين تلنا نو بمولو نتي فورمات زجبرنا يا تملصو مالتي سلازي زي اخا كلير فورماتين دحرينا خا نتي تتصحيح زلو كل عينه فورمات وي كل عينه زجبرنا يو فورماتين يدمسسو مالتي سلازي اتي اب ستايلز كنقبرو نخيل وي زلو زخونه نغير سيلكت نقبر نخيل وي نحنا نت نحنا فطرنا يخا دخون الشم هبنا حدش ستايل كريت كنقبر نخيل وي ون كلير فورمات كنقبرو نخيل ممولود فورماتين كنعاليو نخيل مالتي من البعض كاله انت يالنا بدي ابلاي ستايل بلا وي كاني ابتزلو حدش ستايل ابلاي كنقبر نخيل مالتي ابلاي ستايل انت لحجي انت اوبشن كبني حدا شمكن هو نخلينا نيو ستايل لنا تاعنا قديمنا قال موديفاي نقبر قال جزي اوريدي ناتنا سلاز قبرنايو باك نقبر نخل تي فونت لسي قال فونت نهبو سايز يبنا لنا بولد لنا لنا ايتاليكس كنقولو نخلينا زي كلر نغيرو جي داينا نقبر دلنا نحريلنا حدش ابديت نقبرو لنا نتي نحنا ستايل كم ستايل 1 إن دحرنا ابديت نقبرو لنا مالتي سلازي تاخون حجي كاله عينه ستايل خون مالتي حجي ابزاتنا عند حرك نريو خوينا اتي نيو ستايل بالحجي بخاله تغير لنا حجي اتوم ستايل زبحال زلو اسو ابز زحابنا ستايل سالو نتي نحنا صحفنايو بزيوم دخونا سيلكت كيرنا كم نقبرو نخيل مالتي وي كان نحنا بعدنا حدش ستايل كريت كيرنا حدش شنكا نهبو مالتي كم زبز كيرنا زلنا مالتي كاو حالفو ابز ستايل بزح كنقبرو نخيل كاله نجر يلد مالتي بدحرزي نابي كنكيدنا اديتين ناب اديتين زبل جروب كنكيدنا مالتي اب اديتين نريو حجي فايند ريبليس اند سيلكت مالتي منالبات بوست ريبليس نخلن كنخمسل نخل بفلاي كان فايند اند ريبليس مالتي او هنرينا فايند خنل كلنا كن سيمبلي اب فايند اتينا نابنت كمبيوتر نحريلا اسران شو عتن غزي رخيبه لهم تبلن لا مالت حجي اوكي كندي غزي دليل له وي كاني منالبات كتقيرو زدلخا ነገር بقليلو كتركب تخيل مالتي نابنت اب كندي كمبيوترز نحريلا كمبيوترز كندي غزي على نحريلا 18 غزي لا مالتي سلازي نتا كندي غزي صحيفه له خفل تدلي مالتي منالبات فليط خيد كونكوس كغيرو تدعدلي خ اب كندو حجي ابي خيد اب ريبليس مالتي اب ريبليس حجي فايند زبلالنا مركت رخوه تدلي خطرح مالتي ريبليس كاني رخيبكا كتقيرو مستدل مالتي نامنا حجي كمبيوترز إلنا لنا رخيبكي باللابتوب زبل اير لي نحكي ولا دلي نامنا كلتا من قدلني دحر نيكست إليا بب حدا
إيرميا مالتي نعمل حجي أبز متينا نحرك نريو فتينا next نتيليا دار خبت انت تقبر الله مالتي تغير الله مالتي انت الريبليس قولي لي نبملو رخيبه ايراتو الله مالتي سلبره بحساب انت غير له مالتي لابتوب اريو مالتي حجي اذن من تاي زتقمنا نابنت كمزي قديم دبلكو مصحفهم بزح ነገር كنسرح نصنيحنا شم دحر كنقير دلينا نابنت حجي 450 بيج دلو مصحف صحيفكا ازي شمزي مس كم 5 سلسله زغل نغير روي كان دحر حاسبكا بزخونه مخنيت كنقيرو تدلها بب حدا خيد كان لاين باي لاين ديكونكا بحساب نتاشم زدلخيا سيلكت غيركا نزي رخيتي غير لي كنبلا نخيل مالتي سيمبل اجي زلنا بدحريو انتي كنري نخيل the same اب ريبليس ناتو اب ريبليس قال انت لنا جو تو زبلالنا جو تو كنلكنا حجي نابي مالتي نابنت بيج علنا لسي بيج ندحر دلينا جو تو بيج نابي افتي بيج نمبر نوتو مالتي حجي ابزي 4 بيج راح سلازلوا زي ممهاري لنا زدلنا لسينا بيج 3 نبل مالتي بيج 3 وسدني انت ليا جو تو يبلا حجي لسي ابي وسيداتنا لا بيج 3 مالتي بيج 3 متعلخو مالتي نحراب زريات انا موداتا ترفنا حنتي بيج ترحا مالتي سلازي اب جوتو كيركا بيج ترح زي كونكا نابنت لا يمكن من خلينا اوكي نابنت لاين 5 وسدن انتيليا قبل علي ناب لاين 5 كتوسدني مالتي سلازي ابي متعل ابزا تكرسر ابزا فاسينيتين تبلنا متعلا مالتي حجي دحر كيدنا نلعلي أبيلا تكرسرتينا أبزع فاسينيتين تبلا لا مالتي سلازي حدا كلتا 3 4 حموشتينا تحمشيتي لاين وسيداتنا لا مالتي سلازي زي ريبليس بزولها زدلنا نجر رخيبنا خنقيرولو ويكا ناب زدلنا ناب لاين ديو ناب سيشن ديو ناب كومنتس وي بوك ماركس ويكا بيج ناب زدلنا كنكيد يو زخلنا مالتي سلازي لاين خون بيج خون ات نمبر بمتاو نيكس نلو لان ناب زدلنا يوسدنا مالتي ابزي مودات انت علاتنا سيلكت تبلالنا هذا سيلكت قلنا سيمبلي نخلو سيلكت نقبر نخل مالتي وي كاني سيلكت اوبجكت بلالنا ابز حجي اوبجكت يبلنا ግን ምናልባት ከም ዝኾነ ዓይነት اوبجكت ሼፕ ዝኾን ገለ ተነቱኒርና ነትዝደለና اوبجكت سيلكت ትገብርልና ትኽእል ማለት እዩ ወይ ከኣኒ سيلكت ቴክስት ዊዝ ሲሚላር ፎርማት ይነለና ሕጂ ኣብዚ ፈሊጥ እዚኣ ሕጂ ኩሉ ግዜ ተከርሰራ ቢያላ ወሳን እንዲ ኣብዚኣ ከርሰራላ እዛ ቀያሕ በቀያሕ ሰርሕ ያዘለሁ ወይ ከዋት እዚ ኮምፒውተር ትብለላ ምዚኣ ኮምፒውተርስ ምዚ ሂስትሪ ኦፍ ኤ ኮምፒውተር ሓደ ዓይነት ፎርማት ገይረ ሰርሕ ምናልባት ካልእ ንስ ከላ ንኽእልና ሕጂ سيلكت كبرو متان نزيع سيلكت جيره فورمات بينتر إلى لسي أبزي حنتي سيلكت جيره له مالتي حجي زين كلن زين تماساسلتين حجي راح تقبر كتكلا الله مالتي نعم أن سيلكت تقبر اللي دليه تكرسر أب حنت خاو أنا قبرامو سيلكت إلى شعو سيلكت ويز سيميلار فورماتينج هذا عينة فورماتين زلوا سيلكت قبر له مالتي سلازم نقولن نتن هذا عينة فورمات زلوا سيلكت قبر له مالتي نالبات أبزي نحرمتي a brief history and explanation تبللا أبزي سيلكت إلى بحر سيلكت with similar formatting إلى بجاكا خالوا حنتي أي بلد الإنسان متاعي السات راح سلازلنا مالتي ما قبل نتاعنا نزيع لك ناتي سا حزاتو زلا فورماتين فورمات بينتر بالنسبة لنا introduction تدعى لك كما عينة فورمات هيبيا هذا عينة فورماتين اللون مالتي بس حجي أبزم تيتا كرسر select with similar formatting انت دعيلها مثلتين select قبل له ስለዚህ እዚያኻ ዝደለናዮ ፎርማት ሰሌክት ትገብር ተኸለና ማለት እዩ ስለዚ ኣብ መወዳእታ ናይ ሆም ታብ ናይ ማይክሮሶፍት ወርድ እንሪኦ እንታይ ኣለና ኣድኢንስ ብላለና ማለት እዩ ታብሩ ኣድኢንስ ኣብ መወዳእታ ንረኽባ ኮይና ሓንቲ ኣድኢንስ ከያ ዘላታ ማለት እዩ እዚ ሕጂ እንታይ ሓድሽ ፋንክሽናሊቲ ወይ ከዓ ሓድሽ መሳለጢ ወይ ከዓ መስርሒ ኣብዚ ማይክሮሶፍት ወርድ ምስ ንደሊ ካብ ኦንላይን ኣድ ክንገብሮ ንደሊ ነገራት ማለት እዩ ኣድ ብለና ኣሎ ኣድ ኢንስ ማለት ሕጂ ኢንሳይድ ሶፍትዌር ኣብዚ ሶፍትዌር ዝሓድሽ ነገር ክነምጽ እንድሕደልና ማለት ንኣብነት ግራመር ቸከር ንደሊ ወይ ቻት ጂፒቲ ለሰ ሕጂ ኣድ ኢንስ ተይልናዮ እንጻልና ማለት እዩ ኩሉ እዚ ኦፕሽን እዩ ዝደለናዮ ኣብዚ ኣድ ክንኦቱ ንኽእል ማለት እዩ ምናልባት ከዓ ኣብዚ ሰርች ኢልና ዝደለናዮ ነገር ካብ ኢንተርኔት ሰርች ኢልና ኣድ ክንብሎ ንኽእል ማለት እዩ ኣብዚ ሕጂ ቻት ጂፒቲ ኣለና ንኣብነት ከም ኤግዛምፕል ክኾነና ቻት ጂፒቲ ፎር ማይክሮሶፍት ሕጂ ኣብ ውሽጢ እዚ ማይክሮሶፍት ወርድ ኣብ ክን 10 ግዜ ናብ ክሮም ደኸልኩ ቻት ጂፒቲ ቸክ ዝገብር ኣብዚ እንድሕር ከእትዎ ደልየ ኣድ ብሎ ማለት እዩ ቻት ጂፒቲ ኣድ ብሎ then let's say ኣብዚ ክነእትዎ ኢና ቻት ጂፒቲ ሕጂ already أنا هجي أتيس لازم أنا هقول direct مثل يالله جن أد بقول له بلكا أد مسبلنا يخا نفس الشيء جمس أنا مالتي لازم chat GPT أنس كفيته let's say زلال خو نجار كحتى خيل مالتي okay
حجي ابزي تشات جي بي تي كم انتي متصلنا له كم حدا جروب متصلنا له مالتي تشات جي بي تي زبال كوينو نو سيلكت نغبرو اوبشن كحبنا مالتي حجي انتي يدلي انا لسه ابز متي وات از ا كمبيوتر نتشات جي بي تي وات از ا كمبيوتر الى ابز حتيت له مالتي اوكي حجي حتى بمخد لسي جو يبلو زعجي حدش سوفت وير ويكا حدش مسالتي انا بنفت وشت مايكروسوفت امسينا خنتقمس ندل مالتي حجي بزنص يلا يلا انت يبلالو A computer is an electronic device that processes data according to a set of instructions. يلنا the components of a computer, functions of a computer, types of a computer, importance of a computer يلو أمثلنا مالتي. ስለዚህ ዝኾነ ተወሳኺ اب ويكا سوفت وير نابز خنقطو مس ندلي مالتي اكچوالي سوفت وير نابز خنقطو ندلي يو اتي ادي نسحقسنا مالتي. ስለዚህ نحجي مرعي لترح سلازخون كزو تخوا رايت كليك له ريموف ادي سخات اللي مالتي. ስለዚህ اموداتا نزانا هوم تاب كنود دحري كوينا لعلاتنا ابزي ኮላፕስ ደ ሪበን ይብላል አሁን ማለት ምናልባት ቦታ ምዝጸበና አብዚ ንሰርሐ ለኮለና ሞ ዳይሬክትሊ ነዚ ሪበን እዚ እንድሕርክን ነጥዎ ወይ ከዓ ከን አልዮ ካብዝ ደሊና ኮላፕስ ሪበን ንብሎሞ እቲ ሪበን የለና ማለት ስለዚህ እቲ ዝሓሸ ቦታ እንድረክብ ንሰርሐ ለኻ ንኽእል ማለት ድሕሪኡ ስራሕና ምስ ወዳእና ኻ ኣብታ ሪበን ዲስፕሌይ ኦፕሽን ብምእታው እቲ ዝደለናዮ ወይ ከዓ ከምቲ ዝነበሮ ንመልሶ ማለት እዩ። ስለዚ ዝኸበርኩም ተኸታተልቲ መደባትና እዚ ኣብ ሆም ታብ ክንሪኦ ንኽእል እዩ ጀነራል ኦቨርቪው ማለት እዩ። ምናልባት ካብዚ ፍቲ ሆም ፍቲ ዲያሎግ ቦክስ ብምእታው ተወሰኽቲ ሓደ ሓደ ክንሪኦም ንኽእል ተዘይኮይኑ እቶም ኣብ ማይክሮሶፍት ወርድ ኣብ ሆም ታብ ክንሰርሖ ንኽእል እዚ እዩ ማለት እዩ። ስለዚ እዚኣ ንሎሚ ክንሪኣ ዝነበረና እያ ድሕሪ እዚኣ ኸ ናብ ኢንሰርት ታብ ክንከይድ ኢና ማለት እዩ። ኢንሰርት ታብ ሕጂ ኣብ ኢንሰርት ታብ ልክዕ ከምቲ ኣብ ሆም ዝረኣናዮ እንታይ ኣለና ሪበን ኣለና እቲ ሪበን ከዓ ኣብ ነፍሲ ወከፍ ብዝተፈላለዩ ግሩፕስ ተፈሊሎ ማለት እዩ። ስለዚ ነፍሲ ወከፍ ግሩፕ ሓደ ብሓደ ክንሪኢና እንትሒዙሎ ሓደ ብሓደ ክንሪኢና ማለት እዩ። ቅድሚ ግን እንታይ ክንሕዝ ክንክእል ኣለና ሆም ክንብል ከለና እንታይ እዩ እንታይ ናርኢና ሆም ክንብል ከለና ከም ናይቲ ማይክሮሶፍት ወርድ ቤዝ ማለት እዩ። ወይ ከዓ ሆም ማለት እቲ መሰረታዊ ነገር ንረኽበሉ ክንፅሕፈሉ ንኽእል ኤዲት ክንገብረሉ ከለር ክንገብረሉ ባክግራውንድ ክንገብረሉ ፎንት ሳይዝ ፎንት ከለር ኮታስ እቲ ንጽሕፈት ከም ወርድ ዶክመንት ነቲ ቤዝ ወይ ከዓ መሰረታዊ ነገር ዘድልዮ ኢና ንረኽበሉ ነርና ማለት እዩ። ኢንሰርት ክንብል ከለና እንታይ ኢና ንጽበ ኢንሰርት ክንብል ከለና ኣብ ርእሲኡ ቴብል ዲና ንደሊ ስእሊ ዲና ክንኦቱ ንደሊ ሜድያ ዲና ክንኦቱ ንደሊ ሻርት ዲና ክንኦቱ ንደሊ ሕጂ ንሪፖርት ይኹን ዝኾነ ዓይነት ዶኩሜንት ዘድልየና ነገራት ክንኦቱ ንደሊ ከለና ኢና ኢንሰርት ዝመፅእ ንምንታይ ኢና እዚ ሕጂ ኣብዚ ብዙሕ ኣለና ኣብ ነፍሲ ወከፍ ታብ ዳኣተና ክንከይድ ከለና ንናቱ ሪበን ንናቱ ግሩፕስ ኣለዎ ሕጂ ዝደለናዮ ነገር ኣበይና ንረኽቦ ኮለል ከይንብል ምእታን ሚኒን ኣሳይን ክንገብሮ ኣለና። ስለዚ ንሆም እቲ ፋውንዴሽን ወይ ከዓ እቲ ቤዝ ናይ ማይክሮሶፍት ወርድ እንድሕር ኢልና ኢንሰርት ከዓ እቲ ተወሳኺ ነገር ካብ ደገ ክንኦቱ ክንደሊ ከለና ማለት ወይ ከዓኒ ኣብ ርእሲ እቲ ተራ ፅሑፍ ቴብል ዲና ካልእ ስእልታት ወይ ቻርት ክንኦቱ ክንደሊ ከለና ንረኽበሉ ኢና ኢልና እንድሕር መበገሲ ጌርና ሽዑት ዝደለናዮ ነገር ኣብ ዝኾነ እዋን ኣይምስኡንና ወይ ከዓ ቀልጢፍና ክንረኽቦ ንኽእል ማለት እዩ። ስለዚ ናብ ኢንሰርት እንድሕር ከይድና መጀመርያ ዝፀንሐና ፔጅስ ግሩፕ እዩ። ፔጅስ ግሩፕ እዚኦም ሰለስቲኦም ክንሪኢና ካቨር ፔጅ ብላንክ ፔጅ ኤንድ ፔጅ ብሬክ ማለት እዩ። ስለዚ እዚኣ ፔጅ ስለ ዝኾነት ብዛዕባ ፔጅስ ጥራሕ ትዛረብ ዘላ መጀመርያ ዘለና እንታይ ፔጅስ ሶሪ ካቨር ፔጅ ማለት እዩ። ካቨር ፔጅ ማለት እንታይ ማለት እዩ እንተይልና ካቨር ፔጅ ማለት ገበር ማለት እዩ። ካልእ ኣዘራርባ ዝኾነ ዓይነት ዶኩሜንት ዝኾነ ዓይነት ፅሑፍ ገበር ኣለዎ። ኦኬ እቲ ናቱ ገበር ከዓኒ ኣብዚ ፔጅስ መፂና ኢና ንገብረሉ ማለት እዩ። ስለዚ ካቨር ፔጅ ይብለና ኣሎ ኣብዚኣ ኣርባዕቲና ምርጫታት ክበልና እዩ። እዚ ፕሪ ዲዛይን ቴምፕሌትስ ማይክሮሶፍት ወርድ ዝህበና እዩ። ዝተፈላለዩ ዓይነት ቴምፕሌትስ ኣለና ማለት እዩ። ምናልባት በዚ እውን ንታሕቲ ወሪድና ካልእ ኣለውና። ስለዚ ዝደለናዮ ንመርፅ መሪፅና ሕጂ እንታይ ማለት እዩ ለሰይ ድሕር ኣነ ነዚኣ መሪፀ ሓደ ካቨር ፔጅ ይብንሎ ማለት እዩ። ግን ኩሉ ግዜ እዚ እንታይ እዩ ካስተማይዝ ክኸውን ዝኽእል ወይ ኤዲት ክኸውን ዝኽእል ንኣብነት ዶክሜንት ታይትል ኢሉ ንብሎ ዶክሜንት ታይትል ግን እዚ ኮነና ካቨር ናተይ ክኾኑ ዝደሊ እንታይ እዩ ብዛዕባ ኮምፒውተር ድሕር ኮይኑ እቲ ናተይ ዶክሜንት እዚ ከዓ እንታይ ክኾኑ እዩ ዝደልዮ ብዛዕባ እቲ ርእስቲ ከዓ ባዕለይ ኤዲት ክገብሮ ክእል እየ ማለት እዩ። ስለዚ ሲምፕሊ እንተ ዋት ኢዝ ኮምፒውተር ክብል ደልየ
ስለዚህ አርስናቲ what is a computer ብል maybe እቲ ጽሑፍ ዘሎ እንተዳ ናይ ዘይዕግበኒ ኮይኑ ቦልድ ክغይሮ ከለር ክገብሮ እንድሕደለ ኮይኑ ሲምፕሊ ሴሌክት ብምግባር ጥራይ እቲ ዝደለኹ ሓደ ኣብ ሆም ክኸይድ ክእለ ወይ ከዓ ኩሉ ግዜ ሴሌክት ኣብ ንገብረሉ እንታይ ለኩም ጽኒሕ እቲ ሆም ኩሉ ግዜ ቤዝ ወይ ከዓ ናይቲ መሰረታዊ ናይቲ ንደልዮ ነገር ዘለዎ ኢልና ነና ስለዚህ ሴሌክት እንትገብሩ ኳን እዚ አጥራሕ ሴሌክት ገርም ዝኾነ ኳጥራሕ እቲ ብዙሕ ካፍቲ ኣብ ሆም ክገብሮ ዝኽእል ኣብ ዝመጽ ኢላ ያለው ንኣብነት ቦልድ ዲኻ ትገብሮ ትደሊ ናብ ሆም ታብ ከይድካ ድግብር የብልካን ኣብ ዘሎ ማለት እዩ ስለዚህ ቦልድ ትገብሮ ኢታሊክ ትገብሮ ትደሊ ሲምፕሊ ኢታሊክ ትገብሮ ትኽእል ኣብ ዝኾንካ ወይ ከለር ክትገብረሉ ትደሊ ሃይላይት ክትገብሮ ትደሊ ሲምፕል ካ ክትገብረሉ ትኽእል ማለት እዩ ስለዚህ ከምዚ ጌርና ትዘሊና ነገር ንቕይረሉ እንተደኣ ንባዕሉ ነቲ ጽሑፍ ከም ከለር ክንቀይሮ እንደለ ኮይና ኻ ከምዚ ጌርና ኣቲና ድደለናያ ክንቀይር ንኽእል ማለት እዩ ንምንታይ እዚ ሕጂ ድብል ኣለኹ እዚ ካቨር ፔጅ እሕና ከም መበገሲ ዳ እምበር ኤዲት ጌርና ከምቲ ዝጥዕመና ክንገብሮ ንኽእል ኢና ማለት እዩ ስለዚ ኣብዚ ዘሌና ጽሑፍ ንጽሕፍ ኣብቲ ዶክሜንት ታይትል ብለልና ከምኡ ምስቲ ናሕና ዶክሜንት ዝኸይድ ንጽሕፍ ማለት እዩ ስለዚ ከምዚ ጌርና እንድሕር ኢናያ እታ ካቨር ፔጅ ኣበይ መፅሕና ኣላ ቅድሚት ማለት እዩ ስለዚ እዚ ከዓ ካቨር ፔጅ ከዓ ከምዚ ጌርና ንገብር ኦኬ ሕጂ ሓራይ ምናልባት ሕጂ ኣብ ካቨር ፔጅ ኣቴ ሞር ካቨር ፔጅስ ፍሮም ኦፊስ ብላለኒ ኣብዛ ኣቴ ከዓ ካልኦት ተወሳኽቲ ክመርፅ ክእል ማለት እዩ ለሰይ ድሕሪ ነዚ መሪፀ እንታይ ኣሎ ንኣብነት እቲ ሽም ጥራሕ ዘይኮንካ ንባዕሉ እቲ ስእሊ እውን ኣብዚ ሕጂ እንታይ ኣሎ ፅሑፍ ኣሎ ሶሪ መፅሓፍ ኣሎ ናይ መጽሐፍ ግን ኣይኮነንት ናይ ዘለየኒ ዘሎ እንታይ ዳ ብዛዕባ ኮምፒውተር ስለዚ ዋላ ነቲ ስእሊ ክንቀይሮ ተደልና ሲምፕሊ ኤዲት ክንገብሮ ንኽእል ኢና ሜቢ ክሳብ ሕጂ ኣይበፅሕናን ግን ሰሌክት ገይረ ኣለኹ ነዛነ ነዚ ኣብ ክንዲ መጽሓፍ ኮምፒውተር ክገብሮ ተደሊና ኣብነት ፒክቸርስ ዝብላለኒ ኣብ ኮምፒውተር የተለኒ ዲስ ዲቫይስ ኢለ ናብ ኮምፒውተር ኣቱ ኦንላይን ድሕሪ ደሊኻ ኦንላይን ኣቴ ኮምፒውተር ናይ ኮምፒውተር ስእሊ ቢደለኒ ናይ ኮምፒውተር ስእሊ ሰርች ገብር ማለት እዩ ለሰ ሕጂ ኮምፒውተር ኢለ ሰርችብል ኣብነትቲ ምስቲ ኣይዲያናትካ ዝኸይድ ማለት እዩ ኦኬ ድሕር ለሰይ ድሕር ነዚኣ ሴሌክት ገይረ ኢንሰርት ብላ ሶ እቲ ካቨር ፔጅ ናተይ ከምዚ ይብል ኣሎ ማለት እዩ እዚ እውን ባዕሉ ካስተማይዝ ይብል ተደልየ ክንእሶ ክዕብየ ክእለ እዚ ወላ ሓንቲ ፀገም የብሉን ኣብቲ ፒክቸርስ ምስ በፅሓና ዝያዳ ክንሪኦ ኢና ግን ኣብዚ ዝደለናዮ እቲ ታይትል ክንቀይሮ ንኽእል ኢና እቲ ኣርእስቲ እውን ክንቀይሮ ንኽእል ኢና ማለት እዩ ኣብዚ ከምቲ ቀዲምና ዝበልናዮ ዋላ ኮምፒውተር ክንብል ንኽእል ኢና ክንብሎ ንኽእልና ማለት ስለዚ ብከምዚ መንገዲ ከዓ ካቨር ፔጅ ክንገብር ንኽእል ማለት እዩ ሓራይ ባር ሕጂ ካቨር ፔጅ ከምዚ እንድሕሪናዮ ብድሕሪ እንታይ ኣለና ብላንክ ፔጅ ኤንድ ፔጅ ብሬክስ ዝብል ኣለና ነዚአን ክልቲአን ኣብ ክንዲ በብሓደ ክትሪአን ከለካ እዩ ዝያዳ ክንፅረልና ዝኽእል ስለዚ ብላንክ ፔጅ ኤንድ ፔጅ ብሬክ እንታይ እዩ ትገብረልና ብላንክ ፔጅ ኤንድ ፔጅ ብሬክ ብላንክ ፔጅ ክንብል ከለና ሕጂ ካብቲ ዘለናዮ ካብቲ ንኣብነት እታ ከርሰርናትና ለሰይ ኣብዚ ጌርና ኣለና ልክ ድሕሪ እዚኣ ሴሌክት ጌርያ ዘለኹ ፓራግራፍ መወዳእታ ናታ ጌርያ ኣለኹ እታ ከርሰር ሕጂ ብላንክ ፔጅ ክብል ከለኹ እንታይ ይኣክል ካብዚ ንታሕቲ ነፃ ፔጅ ሃብኒ ይብል ኣለኹ ማለት እዩ ኣነ ክገብሮ ዘለኹ ኣብ ነፃ ፔጅ ንድሕር ኮይኑ ሲምፕሊ እታ ከርሰር ካብታ ዘላታ ብላንክ ፔጅ ሃብኒ ኤድብላ ፔጅ ብሬክ ክብል ከለኹ ከዓ ልክዕ ከምኡ እዩ ፍልልዩ ግን እንታይ እዩ ፔጅ ብሬክ ልክዕ ካብዛ ዘላታ ንታሕቲ ናብ ኔክስት ፔጅ ይወስደለይ ብላንክ ፔጅ እንታይ ኢለ ግን ብድሕሪ እዚኣ ሓዳሽ ፔጅ ንዓይ መሃብኒ ብድሕሪ ነቲ ፅሑፍ ንድሕሪ ስደድዮ ኢና ንብለና ማለት እዩ ምናልባት ነዚ ክርዳእና ሕጂ እንታይ ክንገብር ንኽእል ኢና ለሰይ ምናልባት ሕጂ ካቨር ኣይገበርናን ግን ናምበሪን ክስታይ ክንገብር ኢና እሞ ለሰይ ናምበሪን ገይረ ኣለኹ እዚ ማለት ሕጂ ናምበር ሂብና ኣለና ማለት እዩ ስለዚ ክንደይ ኣለና 4 ፔጅስ ኣለና ቶታል ማለት እዩ እታ ከርሰር ናተይ ሕጂ ልክዕ ከምቲ ዝበልኩኹም ኣብዚ ምፅያ ኣሎ ሕጂ ፔጅ ብሬክ ክብል ከለኹ ብላንክ ፔጅ ክብል ከለኹ ትፍልይ ክንርኢ ኢና ማለት እዩ ስለዚ ነዚ እውን ምርኣይ ክጥዕመና መጠን ዙም ኢን ክንገብር ኢና እሞ ሕጂ እታ ከርሰር ናተይ ኣብዝላ ኦኬ እታ ከርሰር ናተይ ኣብዝላ ሕጂ ኣነ ፔጅ ብሬክ እንድሕር ኢለያ እንታይ ትገብረለይ ቶታሊ ካብኣ ንታሕቲ ዘሎ ኔክስት ፔጅ ትወስዶ ኔክስት ፔጅ ጥራሕ ግን ኣይኮነን ትወስዶ ዘላ ሓዳሽ ፔጅ ብላንክ ፔጅ ትብል ዘላ ፔጅ 2 ነፃ ኮይና ማለት እዩ እዚኣ እንታይ ብላንክ ፔጅ ትገብረለይ ማለት እዩ ነቲ ፅሑፍ ከናበይ ሰዲዳቶ ኣላ ነቲ ፔጅ 3 ማለት እዩ ካብ ከርሰር ንንዮ ዝነበረ ፅሑፍ ናብ ፔጅ 3 ወሲዳቶ ኣላ ማለት እዩ እንተደኣ ፔጅ ብሬክ ክብል ኮይነ ግን the same እታ ከርሰር ኣብታ ዘላታ ኮይና ፔጅ ብሬክ ክብል ተኮይና ግን እንታይ ትገብረለይ the same ፔጅ ብሬክ ነቲ ፅሑፍ ናብቲ ኔክስት ፔጅ ወሲዳቶ ኣላ ግን ነፃ ፔጅ ኣይኮነት ኔክስት ፔጅ እንታይ ኮይኑ ኣሎ እቲ ፅሑፍ ናብኡ መፂ ኣሎ ማለት ስለዚ ኣብ ፔጅ ብሬክ ነዚ ካብዚ ንንዮ ይኣክል ነፃ ግበር እዮ ብላ ኣለኹ ኣብ ብላንክ ፔጅ ግን ካብዚ ንንዮ
نص غيركي نعيكا نص بيج حابن دمو بدحري نتصحف سدد يبلالو مالتي that's it زعبا بيج بريك اند بلانك بيج كنفلط لنا زينين مالتي حجي بحرز نريو انتاي تيبلز مالتي تيبلز كنقول كلنا حجي اب تيبلز جروب تيبل برايز لنا ግን ኣብ ውሽጢ እቲ ቴብል ብዙሕ ክንገብሮ ንኽእል ነገር ስለ ዘሎ ሓደ ብሓደ ንሪኢና ማለት እዩ ከርሰር ሰሌክት ገይረ ኣለኹ ብዘይ ሶ ኢንተርኔት ነፃ ቦታ ሂበ ኣለኹ ሕጂ ቴብል ክሬት ክንገብር ከለና ብዝተፈላለየ መንገዲ ቴብል ክሬት ክንገብር ንኽእል ኢና መጀመርያ ዝህበና እንታይ እዩ ሓደ ክንፈልጦ ዘለና እዚ ኣብ ቴብል እንታይ ዝበሃል ንጎኒ ክንሓስብ ከለና ሮው ኢና ንብሎ እንተ ደኣኒ ንታሕቲ ንብል ኣለና ኮይና ከዓ ኮልምን ኢና ንብሎ ማለት እዩ ስለዚ ክንደይ ሮውስ ሰሌክት ትገብር ክንደይ ኮልምን ሰሌክት ትገብር خمس من قدرت تيبل كريت كبره مالتي ابزي حجيت ماكسيمم تبعنا دلانتا شوعه كولمن بشدشه روس يعتبرني مالتي ስለዚህ كسب እንደዚህ አንተ ኮይና አቀና ሴሌክት ገብር خلي ሆነ ማለት ወላ ኸዋትናስ ወላ خنداتون ሴሌክት ገብር خلي ሲምፕሊ በከምዚያ ቴብል ክሬት ገብር خلي ግን ምናልባት ካው ዛዓብ እንተዳ ኮይኑ እቲ አነ ቴብል ክሬት ክገብሮ ደለለሁ እንታይ ገብር ኢንሰርት ቴብል ዝብላለን ብዛ ታሕቲ ኢንሰርት ቴብል ብላሞ ክንደይ ኮመንት ደለለኻ ክንደይ ከሮስ ደለለኻ ስለኒ ለሰይ ኢንሰርት ኮመንት ደለዎ and then شمونته روز دلوا خا كريت جبرلي اللي له أبزي تي فيكس انتايتي فيليو كن رأينا جن simply create مقبات راح تلزونه أوكي كنورينا مالك لازم أبزي عسرت كولمن دلوا كمون شمونته روز دلوا خا كريت جرات اللي على مالك أبزي حجين تاين نستوعب على نتينا تي سايز نايت كولمن سايز نايت روز كله معري معناته بقصرة راح نحبس لازلنا روز حدا رو كاب حدا رو أي عبني حدا رو كاب حدا كولمن كاب حدا كولمن كاب عين اسنيو مالتي زيتي روس مالتي زغاتي كولمن مالتي ስለዚህ ነፍስ ወከፍ ሳይዙ ማዕረይ ዝኸውን ዘሎ ማለት ሕጂ ኮልመን ሮው ናይ ኮን ክንደለኹ ኮልመን ምስ ኮልመን ሮስ ምስ ሮስ ማዕረይ ንብለና ማለት እዩ ኦኬ ብድሕሪዚ ብኻልእ መንገዲ እውን ከመይ ጌርና ክሬት ንገብር ስቲል ክሬት ኢና ንገብር ዘለና ድሮው ኤት ቴብል ዘለና ማለት እዩ ድሮው ኤት ቴብል ክንብል ከለና ከዓኒ ልክዕ ፒሮ ወይ ከዓ ርሳስ ሒዝና ከም ዘለና ማለት እዩ በዓልና ኢና ክሬት ንገብር ኣብዚ መጀመርያ ክንፈልጦ ዘለና መጀመርያ ትህበና ሓደ ሬክታንጉላር ኤሪያ ክሬት ንክንገብር እያ ትህበና ማለት እዩ ኦኬ ስለዚ ብድሕሪኡ ዝደለናዮ ብዝሒ ንመቕሎ ማለት እዩ ኣብዚ ሕጂ እንታይ ኣስተብሂልና ኣለና جي أفتق قديم نحن زربول تنحنا نتايبر تروس تكولمن رومس رو كولمن مش كولمن كاني حد عين السايز اللي هو يعني أبز قل نقابنا تكولمن أنت قالوا سبي بابز له أبز خالك في حل ولا أقول كله أمانة خلاص نحرز أنا نمبر سيل حاسبيا إيش شيء قبل خاله يجي كولمن ده خو سايز خونا له روس كا أبز عرب عيتي رو كوس خنت هذا عزيان الشيء عن أوتوماتيكال أنت تجبره adjust تجبره معره يخوني كرتي يجيب خمينا كنحرينا خير كنرينا قل أبسط الكلاس كلنا أبسط ساعات زين حدا خلفنا تزلنا بروك نقبرن كلنا تي روس أوتوماتيكالي أجاس خون كله أتكل منجن كم تنحنا ذهبنا يا يزيد عنه مالك سلزي دحر رينا نحجين كم مخان راح نفلت علينا مالك سلزي كسر حجين تاينا نرد لنا أب تيبل كم يجيها تيبل كريت تجبر إن نرد لنا مالك حجي بهي convert text to tables زبل علينا بزي من الوقت قلنا نتعلو inactive على مالك مجمرة هوم إلنا هالمحركلنا تايلنا نيرنا أب كليبورد كات إند كوبيس أيدل وي إن أكتيف على سلام تاي مخنياتو سرحناتو أنت دا تكست سيلكت كوينو يجمر كات كجبرايكل كوب كجبرايكل ني كرسر راح أب إمبتي بوتا أنكلنا مالتي أنت دا كرسر ناتنا أب صحفة سيلكت جيرنا لنا ذي نابنت أنا ندحر نزيات صحفة زي سيلكت جيري عملو خدن داخل جبري كوبي عند كات كمتي مخنياتو سرحناتو سيلكت زخونة area text نزهلو يوز متسم مالتي أنت دا أب empty area نتا كرسر جيرنا يكون inactive هو مالتي لك كمو table سكنو الكلنا هاني convert text to table input له و inactive على سلام تاين تيلنا تكرسر ناتنا text select جيري يلا مالتي أينا text سيخا ناب table كتقطو دالي خدا لخا يدو لنا بلو مالتي نابنت حجي أبزي select جبر زي text select جبره then table سينا نحرقاتي حجي convert text to table تاخذينه active كوين مالك لازم زي كسر حد خليها نزل text زي نابنتاي ناب table يحطه ولا لحد الخام مالك لازم تدا اوكي ليا ابزي number of common 7 اللي هي بنلو 7 كأدخل مالتي زي تدا كوسخول لي 8 كبلا خلي كزي كوينها 5 لو ولا اوكي نحري له التيبل تاخذين له اب شو اب شو روس I mean شو حتى كولمنس يتيول هو مالتي حجي زي تي سيمبلي نت تكست كم يجركا ناب تيبل صوتو مالتي
بدحر زي نريو انتايو انسرت لنا ذا سيم انتلا كيدنا اكسل سبريد شيت لنا اكسل سبريد شيت تاي مالتي جي اكسل مالت واكسل سبريد شيت مالت مايكروسوفت اكسل مالتي دحر زي قصيلنا مايكروسوفت باوربوينت كنرينا بدحريخا مايكروسوفت اكسل كنرينا هذا نامنا مايكروسوفت وورد خلينا بالكلمه نمنتاي زسرح تاينا ميستيكس ويكا مس دوكيمنت زتحاس راح نسرح لنا يعني اكسل كلمه الكلمه خاني مس شيت ويكاني ديتيل داتا ديتيل كالكوليشن زدليو نغرات نسرح كلنا بملك تيبلز كريت غيرو يسرح لنا اكسل سبريد شيت مالك ياو مساعتنا مور كنقلصينا جدا اكسل كما يجرنا اب مايكروسوفت وورد نتو ويكا نتقوموا سلامنتاي كخنوتو يدلينا كرينا مالتي حجي اكسل سبريد شيت يله لسي ابزي امبتي اريا ቦታ ገሪ ፈለኹ ሶ ኣብዛኣት እንታይ ክብል ኤክሰል ስፕሬድሺት ማለት እዩ ኦኬ እጂ ኤክሰል ኣብዚ ኤክሰል መፅሊ ያለው ማለት እዩ ለሰ እዚቲ ናይ ኤክሰል ናይ ስፕሬድሺት ክኸውን ከሎ ብሙሉኡ ትናቱ ኢንተርፌስ ካብ መፅሊ ያለው እዚ ማለት እዩ ስለዚ እንታይ እዩ እዚ ዘሊ ሓራይ ሕጂ ኣብዚ መፂና ኣለና ምናልባት ነዚ ክንፅሕፉ እዚ ከይንወስድ ኣዳልዮ እዚ ሕጂ ንኣብነት ኣብዚ ኤክሰል ኣለና ማለት እዩ ሕጂ እንታይና ንምንታይና እቲና ያደለና ሓደ ካልኩሌት ዝኸውን ነገር ህልወና ይኸውን ወይ ከዓ ኣዝዩ ብዙሕ ዲቴይል ዝሓዘ ስፕሬድሺት ህልወና ሞ ኣብዚ ክንእትዎ ድሕር ደሊና ንኣብነት ኣብዚ እቲና ያለና ናይ ሰራሕተኛታት ኣስማት እዚ ናይ 6 ወርሒ ስራሕ ዝሰርሕዎ ለሰይ እዚ ሜቢ ዝገበርዎ ሴልስ ዋላ ንብሎ ናቶም ቶታል ክንረክብ ተኮይና ሕጂ እዚ ናይ ነፍሲ ወከፍ ሰብ እናደመርና ብሓደ ናይ ነፍሲ ወከፍ ሰብ እናደመርና ሜቢ ካልእ ቦናስ ዘድልዮ ተኮይኑ ፐርሰንቴጅ ናቱ እንዳወሰድና ክንሰርሕ ናይ ክንደይ ንኽእል 100 ሰብ ክኸውን ይኽእል ሶ ስፕሬድሺት ናብዚ ብምእታው እቲ ናቶም ዲቴይል ንእትዎ ንሕር ፀኒሕና ኣብ ስፕሬድሺት ሲምፕሊ ኮፒ ጌርና ንምፅኦ ተዘይኮይኑ ከዓ ንፅሕፎ ማለት እዩ ኤንደን ድሕሪኡ እቲ ካልኩሌሽን ይሰርሖ ማለት እዩ ኣብዚ ኣብ ኤክሰል ከመይ ጌርና ካልኩሌሽን ንሰርሕ ብዙሕ ኣየድልየናኒ ኣብኡ ምስ በፃሕና ክንሪኢና ግን ንኣብነት እንተ ኣብ ቶታሊ ናይ 6 ወርሒ ዝሰርሕዎ እዚ ካልኩሌት ክገብር ደልየ ኦኬ ኢልየ ኣለኹ ሶ ናይ ጆን ናይ 6 ወርሒ ድምር 5711 መፂ ኢሎ ማለት እዩ ሕጂ ትፅቡቕ ነገሩ እንታይ ከምዚ ጌርካ ንኩሉ ብባሕዲ ክሰርሖ ይኮነን ሓንሳብ ነዚ ምስ ሰራሕካዮ ኦሬዲ በዛ ኣብዚኣ ዘላ ፖይንት ንሪኣ ዘለና እዚኣ ኮርስ ምስ ተቐየረት ከምዚኣ ጌርና ሰሌክት ንገብሮ ሞ ኣውቶማቲካሊ ከዓ ናይ ነፍሲ ወከፍ ሰብ ይስራሕ ማለት እዩ እዚ ሕጂ እንታይ ድሕግዘና ተይልና 5-6 ሰብ እንተሎ ይኮነ ሜቢ ኣዝዩ ብዙሕ ሰብ ክህሉ ይኽእል ድሕር ናይ ስራሕ ሙሉእ ናይ ካምፓኒ ሙሉእ ኮይኑ ኣዝዩ ብዙሕ ስራሕ ክህልዎ ንኽእል ስለዚ ከምዚ ጌርና ንእትዎ ንኣብነት ቦናስ የድልዮም ቦናስ ናይ ኩሉ ሰብ ብባሕሪ ክሰርሖ ይትኽእል ይሓስኻ እንታይ ዳ ክትገብር ክትክእል ኣለካ ስፕሬድሺት ኢልና ኣለና ምሽ ኣውቶማቲካሊ ክንደይ እዩ ቦናስ ዘድልዮም ንኣብነት 10% ናይቲ ሶም ዝሰርሕዎ ሴልስ እንድሕር ኮይኑ ለሰይ ኢኳል ኢልና ኣብዚ እቲ ፋንክሽን መፂሎ ማለት እዩ እቲ ቶታል ናቶም ታይምስ 10% ንብሎ ማለት እዩ ስለዚ እዚ ሕጂ እቲ ናቶም ቦናስ ክረኽብዎ ድኾኑ ኢልና ኣለና ማለት ስለዚ 10% ናይቲ ብሴል ዝገበሮ እንድሕር ኮይኑ ክንደይ መፂሎ 171.1 ማለት እዩ እዚ ሕጂ እቲ ቶታል ሴል ናቱ እዩ ስለዚ ነዚ እውን ብምሉእ እንታይ ንገብር ነዚኣ ብምስሓብ ኣውቶማቲካሊ ናይ ኩሎም ቦናስ ንሰርሕ ኣብ ከምዚ ኩነታት ኤክሰል እቲና ነቲ ስራሕ ነፃልሎ ማለት እዩ ኣብ ክንዲ በቲ ወርድ ወይ ከዓ በቲ ፅሕፈት በቲ ማይክሮሶፍት ወርድ ቴብል ሰሪሕና ሓደ ብሓደ ንድምር ሓደ ብሓደ ነርብሕ ከምዚ ክንገብር ንኽእል ማለት እዩ ኦኬ ስለዚ ከምዚ ጌርና ከዓ እቲ ናይ ስፕሬድሺት ናይ ማይክሮሶፍት ወርድ ብምእታው ስራሕና ክነቃልል ንኽእል ማለት እዩ መብዛሕትኡ እዋን ገለገለ ሰብ እንታይ ይጥቀመሉ ሓንሳብ ኣብቲ ነፃ ቦታ ናይቲ ወርድ ክሊክ ምስ ገበርካ ሕጂ ልክዕ ከም ቴብል እዩ ዝኸውን እቲ ኤክሰል ግን ሓንሳብ ምስ ስራሕካዮ ክትምለሶ ዘይትኽእል ኣይኮነን ምናልባት ናብቲ ቴብል ብምምፃእ እንተ ዳብል ክሊክ ኢልካ ኤክሰል ይመፅእ ሞ ዝደለኻዮ ኤዲት ክትገብር ትደሊ ማለት እዩ ንኣብነት ኣብዚ ካልእ ኦቨርታይም ድብል ዲቴይልስ እንድሕር ሂብካ ኦቨርታይም ተኣቱ ሞ ናይ ኦቨርታይም ከዓ ትሰርሓሎ ማለት እዩ ካልእ ተሂብካ ከምኡ ሓደ ደጋጊምካ ምፅሓፍ ደጋጊምካ ካልኩሌት ምግባር ባዕልኻ ማንዋልካ ኣየድልየካን እዩ ስለዚ ንስራሕና ምስ ወዳና ኣብቲ ነፃ ቦታ ኮይና ከይድና ክሊክ ንገብር ሞ ከም ሓደ ቴብል ይኸውን ማለት እዩ እንተ ደኣ እንሰርሕ ደሊና ከዓ ናብኡ ንምለስ ማለት እዩ ኩሉ ግዜ ከም ዝኾነ ቴብልታት ክኸውን ይኽእል እዩ ሪሳይዝ ክኸውን ይኽእል እዩ
كمون كعب خيليو مالتي أبزي بزح لسك في بلان مالتي حجي أب تيبل أمود داتا كيك تيبل سبلان زي حجي لك كم من تينا خلنا ينزلنا فنتي مجمع أبز العلي كنت خلنا كيك أكسس تول بار بلنا مالتي زي أنت اللي نعيرنا كيك أكسس تول بار اللي نعيرنا حجي كيك أكسس تول بار تايز قبل اللي نعيرنا خلنا هون نجر أب قرب هاي تنحنا مو أبز لنا يوم بساعات كا نقل البلد نتكم على نخيل مالتي وكا أب قرب خدنا حلنا ما عندنا أبزي أزلاتنا كيك تيبل تبل كالك كوميا وي قد متسرح تصنح تمبليت علينا نابنا نبدا انا خسر حلو اصال خسر حلو خينو كالندر تابزي كوسل خل او خا اديت غبر مالتي تي تدلخو اديت غيره لسي انت جون كوينه بزعبا جون الى يخيد مالتي ابز خاز دلخو يعر يو اديت غبر مالتي جن تدا بزي كازي اتقندي عندي هيك باغداسي بارتنر دي كيك تيبل انتايو نحنا اصال نتقملو ديزاين غيرنا وخنا نسرح نخلي نابنت انت انا نشرح له سرح انت لا زعين التيبل زي كل جزء زاد لي خوينو ماشي حدش دهون عين سرح متخلص زعين التيبل زي ديزاين كتقبل زاد لي كاتخونو نزا تيبل زي سرح كتعمل تخليها كيك تيبل تعمل تصالب دليك اوانكا ندخل اي جزء تسرح خلا اي جزء اديت ديبرا انا نسامبل اللي طرح خمس غير سرحها كن بزح ديتيل كله خيل ስለዚህ በቀሊሉ ከመይገርና ኣብ ኪክ ቴብል ነጽንሐሞ ሽዑ ንጥቀመላ ማለት እዩ ሕጅብ እንተር መጺና የላ ክሳብ ሕጅብ ዚ ያነ ሰርሕ ያለው ህብዚ ከመይገረ ናዋየ ተዋኽሪ ማለት እዩ ጂ አታ ቴብል አላ መጀመሪያ ሰሌክት እንገብራ ማለት እዩ ከምዛ ገርና ሰሌክት እንተር አገርናያ እንታይ ንገብር ናብ ኢንሰርት ንኸይድ ማለት እዩ ኣብ ኢንሰርት ሕጂ ሶሪ ኣይ በጽሐነና አላ ግን ኣብዚ አላ ዓሊ ኪክ ፓርትስ ትብል አላትና ኪክ ፓርትስ አቴ save selection to kick part gallery دولالني ابزي كليك غيري اتوماتيك حجي ابزي امصات لي يلا شنك باخلي نابنت كمبيوتر تيبل بلا اوكي زي انا كل غزي او قصن حلي زدليا تيبل تاينا مالتي gallery kick parts تبل لها ابزي سيلكت غيرن تايبلا تيبلز اوكي بزي كاتيجوري زلو انا انت دلي دخونه كاتيجوري تصحفلو تزي كوين خا سيمبلي جنرال يبلا مالتي زي كم زلو هو بالفل خلينا اوكي يبلا مالتي حجي انت يغيرالا مالتي اذا تيبل زي انا ابنت لسي ولا سيلكت غير دمسي سيالو اوكي يلام كان اسرح سرحي وي كلا حجي ابزي تيبل زي اتي بيك تيبلز بمخد نزي تمبليت زي اغمت يالو سو اتحتي رخبا يتصب مالس لازم ابزنا لها every time computer table يعني كل جزء بزول له خمس ساعات نزي أكل يجبره تنترف تندل يعني سرحتها يسرح مالتي سلزي حد خبتي عندي أجد داس سرحنا يزي كيك تيبل استبدلنا templates وكان أنا تتصال خنت كمول زرلينا وكان تتصال كن سرح زرلينا أكن جزء نتف كل جزء نعملت every Monday نسرح تويناس أكن تتصالي نسرحه حنسب سرحنا أنا أم طموش وأبز لنا ساعات همسين أطرح تزرلينا نغير وكان customize مقبر يخوت مالتي سلازي إذا أخا كان خنقبر لنا خالي لكن من الوقت أنت زيد لنا ويكأسر حد حود يخا أو أتينا كيك تيبل زلولو تخيلنا لو نخيدمو شعو رايت كليك نبلا مالتي رايت كليك لنا أبزي أنت يزبل كلمة organize and delete زبلا لنا مع كليك مسجبرنا شعو delete أب تحت تيبل اب تيبل زبل جروب انتي نارينا كم يجرقا تيبل كريت جبر ينارينا مستفعل على من قد ولا يخون تيبل كريت احنا جرنا مالتي انت دعني ابتي تيبل لسي كرسرناتنا اب تيبل اندحرا ليمو ابز انتي مصالنا تيبل لاي اوت اند تيبل ديزاين اللي مصالنا مالتي زخا مور بزعبا تيبل كنقبرو وفلط لنا نغرات مالتي ስለዚህ تيبل لاي اوت اللي ندحر جرنا لك حال الريبن مصيو نفس وقفو استفعل عليه جروبس አለው مالتي ብዙ ሁሉ እዚ ምስ تيبل ዝታሓ ስራሕ ተሰርሕ ጥራሕ مالتي ስለዚህ መጀመሪያ ንሪኦ ቴብል ዝብል ማለት እዩ ኣብ ትሕቲ ቴብል ሰለስተ ኦፕሽን ኣለና ሓደ ኸኦም ሰሌክት ኣለና ማለት እዩ ሰሌክት እንከልና እንታይ ማለት እዩ ሰሌክት ማለት ሓደ ነገር ሰሌክት ምግባር ወይ ከዓ ሃይላይት ምግባር ማለት እዩ አክቲቭ ምግባር ማለት እዩ ሓደ ነገር ስለዚ ኣብ ትሕቲኡ ኣርባዕተ ኦፕሽን ኣለና ሰሌክት ሴልስ ሰሌክት ሴል select common select row and select table ድብል ማለት እዩ ሴል ክንብል ከለና ሕጂ እንታይ ማለት እዩ ንኣብነት እታ ከርሰርናትና እንድሕር ኣብዚ ኣላ select cell ተይልያ ነታ ሴል ጥራሕ select ገብራ ሴል ማለት ኣብ ቴብል ሓንቲ እዚኣ ርብዕ ቁርና እታ ሴል ትበሃል ማለት እዩ ንኣብነት እታ ከርሰርናተይ እንድሕር ኣብዚ እንፅያ then simply select cell ብላ ማለት እዩ ስለዚ select cell ክበሃል ከሎ ንሓንቲ ሴል select ገበር መخال ማለት እዚ ኣኻ ታ ሴል ትበሃል ኣብ ዝኾነ ዓይነት ቴብል ካ እዚኣ ማለት እዩ ድሕሪ እንታይ ኣለና select
ኮመን ኣለና ኮል ምንክን ክልና ሕጂ ካብ ላዕሊ ንታሕቲ ክንወርቀልና ማለት እዩ እታ ከርሰር እንተ ደኣ እዚኣ ሰሌክትድ ኣላ ኮይና ሰሌክት ኮመን ተይልያ ኣኸላ እያ ትመፅእ ማለት እዩ ሰሌክት ኮመን ድሕሪ ኢልያ ኣኸላ ትመፅእ ኣለያ ማለት ድሕሪ ኣብዚ ገይረ እታ ከርሰር ሰሌክት ኮመን ኢልያ ደሴም ሰሌክት ኮመን ትገብረለያ ማለት እዩ ኣብዚ ገይረ ከለኹ ለሰይ ሰሌክት ሮው እንተይልያ ሰሌክት ሮው እንተይልያ እንታይ ትኾን ለሰይ ኣብዚ ገይረ ኣለሁ እታ ከርሰር select row تيلا row select خونه لي then the same way أب خونه select row تيلا select row تقبل لي بزخون عينت ولو select كي جوور كله مالتي أبزي كلهم تدا select table ليها table select تقبل لي بملتها كفتي table سي أبزخونه بارت خونه تدا select table ليها نتا table بملتها select تقبل لي مالتي ስለዚህ ተቀዳመይቲ ኣብ ቴብል ንረኽባ ዘለና እንታይ ሰሌክትብል ከመይ ጌርካ ሴል ወይ ከዓ ሮ ወይ ከዓ ኮመን ወይ ከዓ ብምልእታ እታ ቴብል ሰሌክት ትገብራ ማለት እዩ ድሕሪ ንረኽቦ ቪው ግሪድ ላይንስ ማለት እዩ እዚኣ ኸ ስራሕና እዚኣ እንታይ እቲ ግሪድ ላይንስ ዝበሃል ቪው ክትገብሮ ወይ ከዓ ሃይድ ክትገብሮ ምኽኣል ማለት እዩ ወይ ሾው ክትገብሮ ወይ ከዓ ሃይድ ክትገብሮ ምኽኣል ማለት እዩ ሕጂ ነዚኣ ምናልባት ሞር ክትርዳእና ትኽእል እንታይ ክንገብር ኢና ናብኹም ብምኻድ እዚ ባክግራውንድ let's say نزا table زيا انت كنبلاينا no background كنبلاينا حجي no background اللي مالت حجي زي let's say table لاين رينا دلنا يلن مالت هيك الله انت هنا حجي نقبر لك insert خيدنا تجريد زي layout كيده view grid lines تيلي حجي اوتوماتيك على متصالي مالت انت دا هايدي ليها هايدي قبر حجي grid lines مالت تي table زلوو lines انت دا border زي اللي نحن نخل اب نورمال تيبل كله كاين رأي نخلنا تي grid lines ازيو دك يعني تبع سلز هنا مالتي نابنت حجي انت هنقبر نخل ابزي بي سي ابزخا let's say هجي كم زيله التيبل كم زيله لو مالتي انت داني سيلكت قبل كل تيبل بزي راح تسلكت كبر خلي روس اتي نو بوردر سيله ويك بوردر نحط زيله انت له مالتي هجي التيبل ناتي يلا يرأني مالتي تتصحفكو كم افت تصحفكو له تداني هجي انت دا جريد لاين سيله لسي ابز مزي layout ile grid lines انت دا إليها view grid lines أي رأني زول حج view تيليها كم يزول تتابع زي مالتي تدا هاي ليها هاي تقبل مالتي لذي تي grid lines كا نخمزي نتي table نتي نتي table lines show كقبلنا كرئنا ويكا تفعلنا يقل مالتي إذا كان visible زون معاسي من هذا border انت دا زي جبرنا له نتي table نتنا مالتي بدهري لما تسألنا انت properties كأني لك أهم من تاكل نبدأهم كلامنا dialog box launcher لنا نيرنا dialog box launcher ማለት እንታይ ኢልና ነርና ተወሳኺ ኣብ ርእስቲ ግሩፕ ይብና ዘሎ ዲቴይልስ ተወሳኺ ክንሰርሕ ምስንደሊ ኣብ dialog box launcher ማውቲና ኣብ ዝሓለፈ ሆም ክንርኢ ከለና ሪና ነርና ስለዚ properties ክንብል ከለና ካልእ ኣኹም properties እንድሕር ኢለ ተወሳኽቲ ክንገብሮም ንኽእል ኣብ ቴብል ዲዩ ኣብ ሮስ ኣብ ኮመንት ሴል ክንገብሮም እንኽእል እዩ ማለት እዩ ንኣብነት ቴብል ኣሎ ሴሌክትድ ኮይኑ እንታይ ክንገብሮ ንኽእል ሕጂ መጀመርያ እታ ክገብራ ምናልባት ክትረአና መጣ ነዛ ቴብል ከንእሳያ ማለት እዩ ኦኬ زيادة تابليا مالتي أجي أنت دا properties كينا بس هي layout لنا properties لنا لنا حكي أجي تا تابل نابنت alignment ناتا نابي align كتكون ميديليا left نحرقنا left select جرنا أوكي نبلامو left سمتسالنا مالتي أنت دا center دلنيا center نبلا أف center تمتسالنا مالتي the same way right لنا خا right لنا ما right تمتسالنا تخيل مع الزد راح زي كونا كن انت خلينا نبل نخل نبات روس على نفسي رو ناتنا انتينا ندليا select اي قبرنا عندنا وي common the same مالتي نجي preferred widths بلنا له خندز widths خونا له بسنتيمتر لنا ندليا وعلاس بpercentage كا كنمرص نخل مالتي من نبات روس كنبل كلنا خاني let's say specific size كن هو نخل specific height مالتي نابنت specific لنا ندحر 2 سي let's say 2 سنتيمتر هنا specific خونا له مالتي زي حجي row height at least بلنا خلي ماتي لو حدا ندخلنا له ويكا exactly خونا له زي حجي بخال ازرار انتنا نقول ولا بزعبا سيلز ندحر متيناو نايت سيل ويدز كنديك خونا له بسنتيمتر دي بالبرسنتيج هنا نعكنون كنمارس نخيل مالتي ስለዚህ انتينا نقول لنا بخال ازرار properties كنقول كلنا توسختي ابتي تيبل كنقبرو نخيل مالتي لك كم dialog box launcher مالتي بدحر زي نرخبو درو جروب فيه مالتي أبتحتي درو جروبس كاني كل تلونا درو تيبل عند إيريس بلا لونا مالتي. ስለዚህ
لسه انت نزيان ابتي نبر مليسنا حيت ملسا خلو كل غزي انت ابتي تصنحكو تملسو خلو انت يدو له كنترول زد بدو له زخا كل ريان خلينا اندو مالتي اندو نحرينا كنترول زي انت ريد خاني كنترول واي مالتي زي مالتي اندو نتخص لاست تسرح كيسرح مملاس مالتي كتغزي استغزي تملس تخيل حسابتي كتملسو زدلها ريدو مالتك نت تملس كيز صنحك ناو مخال مالت نابن حاجه عندي لنا بزع مصين لهمش انت وي ريديليا وي كنترول واي ليها نفس زنبرتو تملس مالتي كنترول زي تينيها اندو تخون لي مالتي منالبات زي حجي مغير منقد ما خنري زلنا مالتي اوكي حجي اب ستيلا منتين علينا اب حدش جروب درو علينا مالتي حجي درو تيبل كنلكلنا انت مالتي اقدمنا رينا نيرنا درو كنلكلنا بتيبل انسرت لنا ابز مدخلنا انت علينا درو تيبل لنا نيرنا اوكي حجي انت داي مود فيليو تلنا ولا حنت دفليو درو حدا حجي انت سيلكت غيرنا نعو حدش تيبل درو كنقبر تدلينا حدش تيبل درو نغبر كم زدلنا يو نمبر اوف روز كومون نمبر اوف كومون نغبرلو مالتي انت داني تيبل اوريدي كرييت غيرنا صنيحنا خا كمزي غيرنا زلنا خاني انت كنغبر نخل روز دينا خنص خول كومنس دينا خنص خول ندلي ولاس روز دينا خنص خول ندلي خا ناتنا مرجع خول مالتي سلازي اتي ازيا كل تسرح سرح لالهن وي اوريدي تسرح بتصنحه ايديت نغبر نخل مالت حدش روز حدش كومنس كنص نخل ويكا كمجمرة حدش تيبل كرييت نغبر نخل مالتي مجمرة انت خوينا غن سيلكت مس غبرنا طراي انت تبنا ناي ريكتانجولار سايز زلو تبنا مالتي سلازي بخمس منقد غيرنا ها زي حنت نكملها مالتي ايريز كنقول كلنا خلك عنصرنا تا مالتي ግን እንታይ ናይ ኢሬዝ ንገብር እንጂ ኢሬዝ ክንገብር ከለና መደምሰስ ትመስል ያ ትመጻና مالتي ንኣብነት ድሕሪ ኣነ እዚኣ ላዕሊ ደላ ናይ ርእስቲ ለሓሲበ እሞ ክምስሳ ደለ ከምዚ ኣገይረ ነተን ኣብ ላዕሊ ደለዋ ሴልስ ንዕንጥ ነፃ ቦታ ክገብረን ንኽእል ማለት እዩ ኣብዚ ሽዑር ያ ርእስቲ ኢለ ክፅሕፈላ ክእል ወይ ኣብዚ ዝርዝራት እዚኣ ብምልእታ እዚኣ ነፃ ክትኮነለይ እንድሕር ደሊ ኮይነ ሶሪ زي بملتا زي عند حرنا تاخد كون اللي زي اللي خوينا نتا يجبر خمس كيرو مالتي ويا مونغو دخونه اجي نتن سيلكتد اريا خوينا ندلوات ريد دخونه دلوا بملان سنت اخونا الله مالتي يدم ساسا زي خا ايريزر مالتي من البات بيجي كازيا ابز مسبصحنا خنرينا ميرج سيلس لنا كم يجركا سيلس ميرج تغبرو ميكا كنزل غبرو زلنا نغبر خنرينا ابزا جروب زي ادروغن ايريزر زي اتا معنا تلينا مالتي بدحر زي نابيكن كيدينا روز اند كولمنز زميل جروب كيدنا مالتي ابروز ابتحت رو اند كولمن كا انت لنا ندحرينا لسي كل غزي زي سيلكت غير كان درا صنيحكا كالاي غزي كليك تغبر لك طف روز زي سيلكت غير كان حصر 5 وداخا كليك تغبرامو تطف مالتي تا بوينتر تغير مالتي حجي بدحرين خيد نابروز اند كولمنز مالتي روز اند كولمنز كنا خنتاي مالتنا حجي حدا ديليت لنا لو ديليت انتي مدمساس اوف كورس ارو لنا اربعه اوبشن كبناي ديليت سيل ديليت كومن ديليت روز اند ديليت هيبل بلنا لو مالتي ديليت سيل دحريلو نحنت سيل ترح كده مستدلي لسي ابزي على خانه نابنت نزا سيل زيا سيلكت غير ያለው ديليت سيل تيليا تاع سيل ديليت كتكون يا ديليت مسكونه ግን ታይ ክኸውን ምክንያቱ ቴብል ይዚ حق ስለዚህ ታውቁኝ ንሳተ ደምሲሳ ቴብል ግን ጎዲላ ማለት ይምሲ اوكي كلاي غزي حرينا تدا لسي ديليت سيلز اللي انا زين ديليت تحريليا ستدمسس اوريدي بحد شنخاتي تيبل يقدم مال ስለዚህ ديليت سيل تيلنا سيل حنت سيل ديليت كتغبر مخال مالتي ديليت الروت اللي هذا سيل لابنت زي حجي ديليت كومنت ليا انت كولمن تاع سيلكتد اريا وين هذا كومن ديليت هوم مالتي ديليت الرو اللي هذا سيل اتا سيلكت كوين هذا الحجبزي ميبي 100 متانتي ديفرنس لس نمبر ات اوكي حجي لسيتا كرسرناتي ابزلا روز ندحر ديليت كبر كوينا ديليت الرو اللي عليه سو حنتي رو 2 ديليت كوينا مالتي انت دا بيستفعل من قدينا حدا تكرسراو نغبر نخل كلاي سيلكت نغبر نخل مالتي حدا اب تيبل كنفلط علينا انت علينا ذا بوينتر نري علينا حجي ذا بوينتر ابزلاتنا حقي بلاس تبلالا السو حجي ابزي مس انسرت رو كنرينا ግን تا بوينتر نحر كمزي اتصلا متصلنا غيرنا ابزي نمبر 3 زلا حجي تصلا سيلكت غبرا سريدي نزارو مالتي حجي نحر دبل كليك غيرنا
እንታይ ጌራት ሌላ ነተሮ ሰሌክት ጌራት ኣላ ማለት እዩ እንተዳ ብልዓሊ መጽ ኮመን ሰሌክት ትገብር ደሊ ኻኒ تخون كولمن بالعلم سيلكت قبل تغينها تتصلى سبت مسألة إذا تبيع تدعس تتصلى مسألة ليش عو سيلكت قبل لك إلى لا مالك حاجة سيلكت مسقبرت كل جزء بيزك نايهم مسألة له ده خا جورة تدلي يلو تدلو خوان دحرالي قبزيك صار خال تزي فين خا سيلكت جرت راح قرف خال مالدي حاجة أبزي أنا رئينزلنا أنتنا اوكي حجب جا روس اند كولمنس انتنا نردلنا ديليت مالتي سلازي ديليت نقبر نخل سيل ديليت نقبر نخل كومن روس اند تيبل مالتي تيبل تيلنا خا اوريدي تكرسر ابزحلو تهالو ابزخونه بارت نايتا تيبل تهالو انت ديليت تيبل لينا بتا تيبل اوتوماتيكالي ديليت خونلنا مالتي حجي زيا كاوس حليفو خالص راح يبلان تا نسرح نخل نغير نتايو ديليت نقبر نخال مالتي بدهري انت لنا insert rows and insert row above لنا لو مالتي معناته ابزي insert row below insert column left insert column right يلو سلازي بنا زلو مالتي سلازي بالعلى دينا روس نوت ندلي بتحتي خلاص بجون بيمان دينا نوت ندلي بصقا برجع بنا لو مالتي لسه حجي نابزي اكستايس لزهاكو نابزها ولا اوكي حجي بخمسة تيبل هنا لنا نابنت حجي انتينا ندلنا insert row above what تكرسر حجي ابزلاته مالتي تكرسر ندحر ابزيا على ابنت above insert row above تلي automatically row above 3 insert تقدر لي تدخل مالتي انت دا تكرسرناتي ابزي على مو insert row below ليها تحت 3 تقدر لي مالتي انت دا تكرسرناتي ابيل ابزي على خوينا مو كولمن كوت ديلي كولمن ليفت سايد تقدر لي نحري لا ني تبوت نص تقدر لي امونغو ام بين نص تقدر لي مالتي انت دا رايت كبلا ديلي خا ابزي خوينا عند ليفت كان رايت قبل لي تليها منقو بنسين شرو رايت قبل لي مالك حجي روس كم يقرنا نوتو تيبلز كم يقرنا سوري كولمنز كم يقرنا نوتو نرلنا مالتي جن بخمس من قد راح يكون لكم وجه خير هذا بخمس لنا خلاك بتاع غادي نازراني انا ابن حجي تاع اروناتي ابز مصاله ابزي عند حل مصاله تاع اروناتي انت كتو تدلي اوبشن هيبات نلها ስለዚህ ንኣብነት ኣብዚ ኣመፀ ኢንሰርት ይለ ኢንሰርት እንታይ ራይት ትገብር ትደሊ ኣብዚ ኣን ሕራቲ ኢንሰርት ሮው above ኢንሰርት ሮው below እንተዳ ኢንሰርት ሮው below ኢለ ሕጂ ኣብ ትሕቲ ሓደ ሓድሽ ሮው ከተምፃለያ ማለት እዩ ተወሳኺ እንተዳኒ ተኣሮ ብላዕሊ ምፅያሞ ልክዕ ከምታ ብጎኒ ዝገበርኳ ተኣሮ ምስ ፀለመትለይ ሰሌክት ገብረልካ ሬዲ ኢላ እንዳ ማለት እዩ ሰሌክት ጌር ያለሁ ሕጂ ቢ ሰሌክት ጌር ያለሁምሽ ኢንሰርት እንድሕር ደለ ኢንሰርት እንታይ ኢንሰርት እዚ ኣቲኻ كومن نخا انسرت تقبر لي هذا لها او ليفت او رايت لسي ليفت انت دايليا قال توسخي كومن تقبر لي مالتي ذا سيم تايم سيلكتد اريا خوينا تقدمنا نحن رئيس صنحنا ديليت ندحكل لي ها ديليت انت ديليت تقبر لي كومن من دحكلنا ديليت تقبر لي ስለዚህ بزيكاتي ابزاتينا نشرح زلنا طرح في تيبل كيدناون تدلينا روس تدلينا كولمن كنقطو نخالينا مالتي اوكي ስለዚህ እዚኦም ኣብኡ ንገብሮም በዘይ ካሱን ምናልባት ሕጂ ኣነ ሰሌክት ገይረ እዚኣ ፀላም ዘላ እዚኣ ሰሌክት ምስ ገበረትለይ የትሉ ኣብ መንጎ ኤን ቢን ሰሌክት ከይገበረትለይ ከዓ ፕላስ ዝብል ሳይን ምልክት መፃንላ ፕላስ እንድሕር ኢልያ ሓድሽ ሮው ተምፅልያ ሓድሽ ኮመንት ሶሪ ብጎኒ መፅኻ ፕላስ ኣላትኒ ኣብ ዝኽድኮ ፕላስ እንድሕር መፅኣት ለይካ ኣውቶማቲካሊ ንዓጥራሕ ክሊክ ተገይረ ከዓ ሓድሽ ኮመንት ትገብረለያ ማለት እዩ ስለዚ ብክልተ ነገር ጥራሕ ይኮንስ ብሰለስተ መንገዲ ጌርና ክንወቱ ንኽእል ኢና ማለት እዩ ስለዚ ብሓደ ጥራሕ ደይኮነ እንድሕር ክልተ ሰለስተ ኣብ ርእስና ሒዝና ብዝቐለለና ክንወቱ ንኽእል ኢና ማለት እዩ ሓድሽ ሮስ ወይ ከዓ ሓድሽ ኮልምስ መብዛሕትኡ እዋን እቲ ስኻ ዘእተኻዮ ቴብል ወይ ትስخولو ትደሊ ወይ ከዓ ክትግድለሉ ትደሊ ስለዝኾንካ ማለት እዩ ነዚኦም ምፍላጥ ዘድልየና እቲ ሕጂ ኣብዚኣ ዲያሎግ ቦክስ ላውንቸር ኣላትና ዋላ ሓንቲ ተወሰኽቲ ኣብ ርእሲ እዚአን ከመይ ጌርካ ሮውስ ተወቱ ከመይ ጌርካ ሮውስ ተውፅእ ማለት እዩ ዋላ ሓንቲ ዘፍል የብልናን ማለት እዩ ጥራሕ ከምቲ ድበልናዮ ዝያዳ ወይ ከዓ ኣድቫንስድ ሌቨል ምስ ንደሊ ጥራሕ ኢና ንጥቀመሉ ማለት እዩ بدحر زي مرج لنا مالتي مرج خنو الكلنا خنتاي مالتي دا جروب زيا بملتا مرج تبل انتي مرج سيلس علاتنا ان اكتيف الله سبليت سيلس علنا سبليت تيبل قالنا مالتي حجي لسي زياتا تيبل ناتنا حجي مرج سيلس يلا وي كاني ان اكتيف الله سلامنتاي كل غزي حدا باتن وي حدا تكست وي حدا سرح ندحر ان اكتيف الله انتاي له مالتي ابز ساعات تخسر حلقه كيلي سيلكت مسكونري ولاس او مس كرسر ابتدسي ابتسع الصخر حل مسكونتي يسرح مالتي نابنت حجي مرج انتاي يسرح لنا باخويني ان اكتيف الله تينا مرج كلت كومن وي كلت روس كلت سيلز
እዩ መርጅ ዝገብር ወይ ከዓ ድሕውሰልና ማለት እዩ ሕጂ ኣብዚ ዝኾነ ሴሌክት ስለ ዘይገበርና መርጅ ክሰርሓልና ይክእልኒ ማለት እዩ ሕጂ ዋላ እታ ከርሰር ኣብዚ ተሃሉ መርጅ ኣክቲቭ የለ ስለዚ ንኣብነት ነዚአን ክልተን ቢንሲን ዘለዋ أربعة سيلز نعم مرج نقبرن تدلنا حجي تاجرو متي مرج مالتي حجي سرحو سلز سرح سلز خلاص ساعات زي متي لنا له مالتي تدعم مرج لي حجي نزيا انت تخون بملئتا نصح تخون على مالتي زي ام ترينا نيرنا درو إلنا خنضر كلنا أب ناي درو تيبل كلمة كلنا بايلنا نيرنا إيريزر حكي تا إيريزر لك سرحات لنا نيرنا مالتي إيريزي ناسي زدلنا يوم ما بنت نزي عند حرس كندم سندلنا إيريزي لنا مالتي مرج خالك أخما مالتي نبدلنا سلازي نقوله لتا سلسة خنضر خلنا خان تايد حق زكا نمزكارو أزيو قليل خوت مالتي سلازي قال إكزامبل كندرينا بس نزي كلتين راح نحب مرج خبر لي مرج بلا نتصابط تدخل مالتي زعتوان أبرستي كلتا سلسة هجي A B C نمل عند حنت خوخنا دليل مرج بلا نمو أب حنت بوتا تخو مالتي سلازي بخمس من قد غير كاخا مرج تجبر مالتي هجي انت لنا لك كمتي مرج زرعنا يو سبليت كعلنا مالتي أنصارناتو مالتي هجي بحر مرج كلتا سيلس وي كون العل سيلس زحوسلنا خوينو سبليت كا انت خبرنا مالتي كمقللنا مالتي نابنت لسه يعني زين كلتين زين كلتا سيلز زين كلت روس علون كل كلت روس جن سلسته روس أب سلسته روس كمقلن دليل لهم أوكي فلذي سبليت إلى سلسته روس اللي علىهم مالتي سلسته روس اللي علىهم سلسة أب سلسته سلك كيرات اللي على زعجي أنت يزيد لي نابنت عن حنتي سيل مو سلك نقول نابنت سيل زي أب تحت بي زي لا سيل سلك كيرات لهم حجي أب تحت بي كلت أنت لو نمرج أنا نابنت بي 1 بي 2 زبالو أخذ برخل سبليتي له شو لا كلت هات معلن لي مالت حجزين حنت سيل راح زي هنا من البعض نزين بملأن روس نزين بملأن أكلت سيلز كمعلن خل مالتي فهمت نمبر أوف روس سلسة نمبر أوف سيلز كا كلت محرية بس نخلن تمعلن اللي على مالتي سلازم بخمس من قد جيرخا نايتي مرج جبركو أنصار أنت جبر له سبليت جبر له مالتي سلازي بالحرين ودمتصنا انت سبليت تيبل مالتي ازيا سبليت سيلس يتصنح نفس وقت سيلس سبليت كتجبر كافت زلو كتزحن وي كتوحد المخال مالتي انت داني سبليت تيبل لنخا نتيبل كم يجيركا كاب حد نلعلي تمعلل مالتي هجي انت لنا سبليت كنقول كلنا انت نتا تيبل ناب كليب كتمعلا قال مالتي تا كرسر مركز لا تهاني انت كتكون يا مالتي قداميتي رو نايتا تمكن لله مالتي نابنت ابزي علخو انت دا ابزي على تكرسناتين انت دا سبليت تيبل ليا تسلف غير يازلخو فيرست رو نايتا نيكست وي بتحت زلا تيبل يتخون مالتي سلازي سبليت تيبل تيليا لتا نكمزي نايلاتي الحجي سبليت تيبل كا خمس من قد غيرنا تيبل كا سبليت كنقبرو نخيل مالتي حجي مرج ندحر بخمس رينا بالحديث مثلا انت سيل سايز مالتي سيل سايز كنتاي مالتي ابزي ابتعت سيل سايز كنتاك لنا سيل دبلنا انتاك نحنتي لسه انت رانا زي سيلكت غير له زي حنت بوكس زي سيل سايز لنا اجي سيل سايز كنزارب كلنا رو ناتا كل من ناتان يتي نا ديترمايند جبر مالتي نامنا نايتي رو قمته نايتي كومن غفن يتي سيل سايز نبلو زلنا مالتي حجي انت داني ابزي مجمرا مصي رو هيت لنا قمت نايتا رو مالتي نابنا ابزي قطر سلسته انت سيلكت غير مو تيروس انت دا قومت وسخنو تايغبرلو تيرو دا غفح خيد مالتي انت دا قص قولو له هنا دا ولا نص مالتي هيت كبل كل خا at the same time let's say ابزي ادين ترى نصي اتي هيت ناتو تي ويدز ناتو دا وسخ خير كله يغفح مالتي دا ولا لك نص خلخا ناي روس ناي كومن دا ولا لا وي دا انا اسنس مالتي افهم زي جنتا نايلا نيما رو إلنا برو كريت كنغبر كلنا انا كان عينت نجر زغوان فينا نيما حكيلو هجي انت داني بروس كريت غيرنا كم زعينه تيبل كوغن فنخل ግን بخمس خمي غيرنا سات نغبرو شعو بزغصل كندرينا إلنا غيرنا حجي انتينا خنبل نخل انت دا معرخ نغبرو لينا حجي لكعب زغون انت يالو ديستريبيوترزالو زين كتيم زيو ديستريبيوترز مول زاده انتايو ناي رو ديستريبيوتري زغا ناي كولمن ديستريبيوتري مال حجي رو ديستريبيوتر كنقول كلنا انتاي نابنا سايز ناي رو ابزي انت دا ازيو حبلو
ወይ አዚን ይሻለው ማለት እዩ ለሰይ ሓደ የለን ሳይዝ ሓቂዶ بحكم زي الحجي ديستريبيوتر نتاع الجبرنا مع رأي الجبرنا ديستريبيوتر كل جيرنا روس كلهم مع رخوننا مالتي انت دعني ديستريبيوتر ناي كولمن سيلكت جيرنا اني كل جيرنا تم كولمن مع رأي يخوننا مالتي ስለዚህ ابزي اوتوماتيكالي ابزي بعلنا خنقيرو نخيل كنعبيو كننسو نخيل مالتي ابزي خاني سيمبلي اوتوماتيكالي معرض ዝኾነሉ መንገዲ ማለት ሕጂ እዚኦም ዲስትሪቢዩተርስ ንብሎም እዚኦም ከዓ ነቲ ንሕና ሄት ናቱ ዲና ዊድስ ናይት ሴል ክንውስኸሉ ንውግለሉ ንኽእል ማለት እዩ ሕጂ ኣብዚ እንታይ ይመፅእ ንኣብነት እቲ ፅሑፍ ኣብዚ ማዕረ ኣሎ እዚ ኦኬ ኣብዚ ወላ ሓንቲ ቴክስት የብልና ኣብዚ ግን ቴክስት ኣለና ሕጂ እንታይ ኢና ንርኢ ዘለና ኣውቶ ፊት ትብል ኣለና ኣውቶ ፊት ግን እንታይ ማለት እዩ automatically fit ዝገብር ማለት ንምንታይ ስለዚህ አፕታራው እንድሕራቲና ሰለስተ ኦፕሽን ከበልና auto fit content ኣለና auto fit window ኣለና and then fixed column width ካለና ማለት ሕጂ auto fit content ክንብል ካለና እንታይ ማለት ነቲ content automatically fit ይግበሮ ማለት ሕጂ ከዛ ዘላታ ዛት ኢቨንት ዳ auto fit content ኢለያ ኣብዚ ኮምፒውተር ተኾይኑሎ ተቆሪፅሎ ለሰይ ኣብዚ ሕጂ እንታይ ክንብልና ናብና ሕጂ ኣብዚ empty area ኣለና ምሽ ሓቀ ኣብዚ select ጌርና ተክንብል computer is an electronic device. Let's say computer is an electronic device اللي أنا قلت كمية لتقارير له سلام انتهي. تجي نخلو بمعرة distribute غير وصل زلوا مالتي auto fit جن لا auto fit content اللي نيو بcontent يخيل له لنا مالتي حجي content زي بقوله نمنتهي كنت وطاي حز مالتي لذي auto fit content لنا لك أنت غيرنا لا content زلوا ملي له مالتي تخا صبيو له ማለት ስለዚህ በخمس خا አውቶ ፊት ኮንታክት ገው እንተ ዳኒ አውቶ ፊት ዊንዶው ይልነኸ አውቶ ፊት ዊንዶው ማለት ካኒ ናብነት እዛ ቴብል ተሪና ይሽ ያዘለ ፓራግራፍ አበይ በጽሎ በቴብል ካ ከምዚ ይላል ዋላውን ሞር ንሽይ እንገብራ ንኸልና ማለት ለሰይ ከምዚ ገርና ያለና ሕጂ አውቶ ፊት ዊንዶው ክንብል ከለና ካኒ ምስቲ ዊንዶው ፊት ትገብር ከላ ማለት እቲ ዘሎ ዲዛይን ከም ዘሎ ሆኖ ግን ምስቲ ዊንዶው ፊት ክትገብር ከላ ማለት ሳልሰይቲ ኻንተ ያላትና አውቶ ባ ፊክስድ ኮልመን ዊድስ ሕጂ ፊክስድ ዝኾነ ናይ ኮልመን ዊድስ ክትገብር ከላ ማለት ሕጂ ኣብዛ ዘላታ ከላ ፊክስድ ኮልመን ዊድስ ተይላ ካው ኣይትወስኽና ማለት ሕጂ ኣብዚ ዲ ለንተ ዳ ለሰይ ሄሎ ክብል ኮይና ካው ኣኽት ከደይ ትኸልና ስለምንታይ ምኽንያቱ ልክዕ ኣብዚኣ ኣውቶ ፊት ኮንተንት እንከላ fixed ስለዝወልባ ማለት እንደሕሪ አውቶ ፊት ኮንተንት ክብላ ኮይና ማለት እንተዳ ለሰይ ሕጂ ዲስትሪቢዩት ማንበላ ዲስትሪቢዩት ኢላ ሕጂ ከምዚ ኢላን ከላ አውቶ ፊት ኮንተንት ክብል ኸለ ማለት ሕጂ አውቶ ፊት ሶሪ ፊክስድ ኮልመን ኢላ ኣብዚ ሕጂ ወል ሓንቲ ክውስኽ ኣይክእል ክጎድል ኣይክእል እቲ ኮልመን ማለት እዩ ስለዚ እዚኣ ኸ ንሕና እንታይና እንደልዮ አውቶ ፊት ኮንተንት ምስ ኮንተንት ክኸይድና እንደልዮ ዋላስ ምስቲ ዊንዶው ستيبل ሕጂ ምስቲ ዊንዶው ፊት ክኾና ለወዲና ንብል ዘለና ዋላስ ፊክስድ ኮልመን ኢና እንደልደልና ማለት ኢና ኦኬ ሕጂ ብድሕሪ ሴል ሳይዝ ናበይ ክንከይድና ማለት እዩ ሕጂ ኦፍ ኮርስ ኣብ ሴል ሳይዝ እውን ታያለና ኣብዚ ዲያሎግ ቦክስ ላውንቸር ኣለና ግን እቲ ዲያሎግ ቦክስ ላውንቸር ፉሊ ነገር የብሉን ልክዕ ከም ተቀዲምና ዝረኣናዮ ማለት እዩ ብዛዕባ ቴብል ሮውስ ኮልመን ሴልስ ተወሳኺ ክንረኽቦ ወይ ክንገብሮ ንኽእል ነገር ምግባር ማለት እዩ ስለዚ ብድሕሪ ሴል ሳይዝ ናበይ ክንከይድና ናብ ኣላይመንት ክንከይድና ማለት ሕጂ ኣላይመንት ክንብል ከለና ሕጂ ንምንታይ ኢና ኣላይመንት ንብል ዘለና ኣላይመንት ማለት ሕጂ ወገን ወይ ከዓ ናበይ ሸነኽ ይኸውን ንምባል ግን ነቲ ቴክስት ኢና ብሕጂ ንሰርሕ ዘለና እቲ ቴክስት ኣብ ሓንቲ ሴል ናበይ ይኸውን እቲ ኣላይመንት ንብሎ ዘለና ማለት እዩ ንኣብነት ሕጂ ለሰይ ኣበይ ናይ ሴሌክትድ ኮይኑሎ ድኾነ እንድሕር ከይና እዚ መጀመርያ ብላዕሊ ኣላይን ቶፕ ሌፍት ኣለና እዚ ማእከል ኮይኑ ኣላይን ሰንተር ሌፍት ኣለና እዚ ቦቶም ሌፍት ኣለና እዚ ኸ ልክዕ ኣብ ማእከል ማለት እዩ ነናትሎ ሕጂ ድሕር ኣብኡ ከልና ጥራሕቲ ከርሰር ጥራሕ ድሕር ኣብ ዘቐሚጥናዮ ኣበይ ሴሌክት ኮይናትልና ኣላ ማለት እዩ ኣላይን ቶፕ ሌፍት ኦኬ እንተ ዳ ሰንተር ሌፍት ኢልና ኢኸ ሕጂ ለሰይቲ ዲፈረንስ ክንሪኦ መጠን ንኣብነት ነዛ ሳይዝ ናይዛ ሮዝ እያ እንተ ዳ ቁሩብ ያቢናያ ሕጂ እንታይ ክንርኢ ንኽእል ኣብዚ እንድሕር ጌርናዮ ቶፕ ሌፍት ጌርና ኣለና ማለት እዩ ተራ ኣብዚ ጌርናዮ ኸዓኒ ሰንተር ሌፍት ጌርና ኣለና ተራ ኣብዚ ጌርናዮ ኸዓ ቦቶም ሌፍት ጌርና ሰንተር ተኾይኑ ኸዓ ማእከል ብከምዚ መንገዲ ክንቀይራ ንኽእል ማለት እዩ ናብ ዝደለናዮ ኣላይን ክንገብሮ ማለት እዩ ሕጂ እዚ ነቲ ቴክስት ኣበይ ሸነኽ ንደልዮ ማለት እዩ ሲምፕሊ ማለት እዩ ብድሕሪኡ እንታይ ኣለና ቴክስት ዳይሬክሽን ኣለና ለሰይ ኣብ ማእከል እሞ ንምለሳ ቴክስት ዳይሬክሽን ክንብል ከለና ኸ ሕጂ እዚ ኖርማል ዳይሬክሽን ኣሎ እንተ ደኣ ክንግምጥሎ ደሊና ኸዓኒ ቴክስት ዳይሬክሽን ከዓ ማለት እዩ ብከምዚ መንገዲ ናብ ደስ ዝበለና ዳይሬክሽን ንገብሮ ሕጂ እዚኣ ምናልባት እቲ ሳይዝ ኣኽልቲ ስለዘየላ ክትግምጠል ከላ ፅቡቕ ዘይክትመፅእ ትኽእል እያ ከምዚ ጌርና ግን እንድሕር ክደልየና ኮይኑ ከምኡ ክንገብሮ ንኽእል ማለት እዩ ድሕሪ ዝመፅእ እንታይ እዩ
ሴል ማርጅንስ ማለት እዩ ሴል ማርጅን ማለት ሕጂ እንታይ ሴል ማርጅን ማለት እታ ጽሕፍቲ ወይ ከዓ እቲ ቴክስት ካብቲ ኩርናዕ ወይ ካብቲ ጫፍ ናይታ ሴል ክንደይ ክርሕቕ ክኽእል ኣለዎ ማለት እዩ ንኣብነት ኣብዚ ሞን እንፅያ እዚኣ ዲዛ ኮምፒውተር ተፀጊዓ ኣላ ሓቀይ ናብ ሌፍት ተፀጊዓ ኣላ እንተ ደኣኒ ሴል ማርጅን ኢላ ኣነ ብቶፕ ቦቶም ሌፍት ራይት ብላዕሊ ብታሕቲ ብፀጋም ብየማን ክንዲምንታይ ክርሕቐልካ ትደሊ ትብለላ ማለት ሕጂ ብፀጋም ንኣብነት ተፀጊዓ ኣላ ምሽ ሓቀይ እዚኣ እንተ ደኣ ኣነ like 5 سنتيمتر 0.5 سنتيمتر لحد ليا كاو ترحق ማለት እዩ ክትርሕቅ ጥራሕ ዘይኮነት ሕጂ ኩሉ ግዜ ክትጽሕፍ ከለኹ ኣነ እንታይ ክትኮነ ካዋ ኣይተሓልፍኒ ማለት እዩ ምክንያቱ እቲ ማርጅን እንታይ ኮይኑ ኣሎ ተይልና 0.55 ክርሕቅ ክኽእል ኣለዎ ኢልና ኣሎ ማለት እዩ ኦኬ ተዳኣኒ ለሰይ ብላዕሊ ኦኬ ሕጂ መተን ቅጥዕመና ኣብ ላዕሊ ከም ሰሌክት ጌርና ያለና ሴል ማርጅን እቲ ማርጅን ናቱ ብላዕሊ 0 ስለ ዘሎ ተፀጊዓላ እንተ ደኣ centimeters let's say 0.5 centimeter ኢልዮ ክርሕቕ ክኽእል ኣለዎ ማለት እዩ ካብ ላዕሊ ክትርሕቕ ክትክእል ኣለዎ ማለት ሕጂ ኩሉ እቲ ማርጅን ርሒቑ ኣሎ ስለዚ ብላዕሊ ናብ ካብኡ ንላዕሊ ክንፅሕፍ ኣይንኽእልና the same way እንተ ደኣ let's say ኣብዚ ላሞ ብታሕቲ እውን ከምኡ ክትኮን ኣለዋ ኢልና ኸ ቦቶም ከዓ ክትርሕቕ ኣለዋ ማለት ስለዚ ብኻልእ ኣዛረባ እንታይ ንብልና እታ ፅሕፍቲ ካብ ሴል ካብቲ ናይቲ ሴል ቦርደር ክንደይ ክትርሕቕ ኣለዋ ማለት እዩ ስለዚ ዋላ ኣብዚ መፅእ ሕጂ ኣነ ክፅሕፍ ተደለኹ እታ ርሕቀት ካብ ስታይ ኣይተብልን ማለት እዩ ካብቲ ማርጅን ኣይትርሕቕ ማለት ስለዚ ማርጅን ማለት ከዓ ክንደይ ርሕቀት ካብ ፀጋም ካብ የማን ካብ ላዕሊ ካብ ታሕቲ ክኸውን ኣለዎ ማለት እዩ ኦኬ ስለዚህ ብድሕሪዚ እንታይ ክንርኢ ንኽእል እዚ ኣብ ኣላይመንት ክንሪኦም ንኽእል እሶም እዮም ማለት እዩ ኣበይ ቦታ ፖዚሽን ክንገብሮ ንኽእል እቲ ናትና ቴክስት ዳይሬክሽን ከመይ ክፅሓፈልና እንደልዮ ኤንደን ፋይናል ኸ እቲ ሴል ማርጅንስ ማለት እዩ ስለዚ መወዳእታ ናይዚ ቴብል ሌይኣውት ቴብል ሌይኣውት ሪበን ከዓኒ እታ ናይ መወዳእታ ዘላትና ግሩፕ እንታይ ዳታ ኣብዚኣ ዳታ ኸ እንታይ ክንሪኢና ሓደ ሶርት ንብል ኣለና ሶርት እዚ ሕጂ ምናልባት እቲ ንሕና ዘለና ቴብል ብኣልፋቤቲካሊ ሶርት ክኸውን ንደልዩ እንተ ደኣ ኮይና ወይ ከዓ ብናምበርስ ማለት እዩ ሕጂ ናብነት እቲ ናምበርስ ኣነ ገላቢጠ ኣለኹ ኣብዚ ሕጂ 1 5 4 3 ኢለ ኣለኹ እንተ ደኣኒ ሶርት ክገብሮ ደለየ ሶርት ብሎ ታይፕ ብምንታይ ኸ ሶርት ክገብሮ ተለ ናምበር ማለት እዩ ኣሰንዲን ኢለ ኣለኹ ኦኬ እንድሕር ኢለ ሕጂ እንታይ ገብረለይ ነቲ ቴብል 1 3 4 5 ኢሉ በቲ ኦርደር ናይቲ ናምበር ሴሌክት ገይርለይ ኣለዎ ማለት እዩ ሕጂ ብዚ እንታይ ኢና ንርዳእ ምናልባት እቲ ንሕና ፅሒፍናዮ ዘለና ብዙሕ ዲቴይልስ ይኸውን እሞ በቲ ናምበሮም ክንሰርዖም ተደሊና በቲ ናቶም ኣይዲ ክንሰርዖም ተደሊና በቲ ናቶም ለሰይ ኣልፋቤት ካል ኦርደር ናስማቶም ክሰርዖም ተደሊና ይሕግዘና ማለት እዩ ብድሕሪ እንታይ ኣለና repeat header rows convert text and formulas ብላል ሕጂ repeat header ንብል ሕጂ እንታይ ናብነት ኣብዚ ኤግዛምፕል ክትኮነና ኢለ ዝቐረብኳ እንታይ ኣላ ሕጂ እዛ ቴብል እዚኣ ንኣብነት ABCD PC DEF ኢልና ከም ሽም ናይቲ ሮው ሂብና ኣለና ሕጂ ኣብዚ መወዳእታ ፔጅ ኣላ ኣብዚ ሓቀዶ እዚ ናብ ፔጅ 4 ኣላ ኦኬ ተዳኣኒ ናብ ፔጅ ለሰይ ዓብያ ድሕር ናብ ፔጅ 5 ሰጊራትለይ ሕጂ እዚ ሰጊራ ኣላ ኣብ ኔክስት ፔጅ ሃከር ግን እንታይ ምንታይ ኣሎ ኣይነግረንን ይደሎ ንኣብነት ለሰይ እቲ ዲቴይል ሕጂ እዚ ቴብል ንሕና ንኣብነት ኢልና ኤግዛምፕል ኢልና ስለዝደለና ናምበር ዲቴይልስ ሓደ ከም ነገር ፅሒፍና ኣለና ማለት እዩ ሕጂ ተዳ ከምዚ ጌርና ኣለና ኣይሰግርኒ እዚኣ እንታይ ኣትገብረልና ሕጂ ልክዕ እቲ ሄደር ክሰግር ምስ ንደልዮ ማለት እዩ ሕጂ እንታይ ንብል ዘለና ምናልባት እቲ ፔጅ እንተ ደኣ ሪፒት ዝኾነ ን10 ፔጅ ዝኸይድ ኮይኑ ከም ዘለዎ ንሕና ካልኣይ ግዜ ሳልሳይ ግዜ ከይፀሓፍናዮ ክኸደልና ኢልና ማለት እዩ ኦኬ ኣብዚ እንተ ደኣ ከይደ ሕጂ ኣነ ኔክስት ፔጅ ምስ በልኳ ኣብ ኔክስት ፔጅ እንታይ ፅበ ኦኬ ሕጂ ኣብዚ እንታይ ኣሎ እቲ ኔክስት ፔጅ ኣይከደን ዘሎ ማለት እዩ ስለዚ ለሰይ ሕጂ መታን ክረአየና እንታይ ክንገብርና እዚኣ ከምዚ ገይረ ከነስዐ ሶ እታ ከርሰር ናተይ ኣበይ ገይረ ኣለኹ ኣብቲ ሄደር ማለት እዩ ኦኬ ኣብ ሄደር ኣለኹ ሶ ሄደር ሴሌክት ክገብሮ ክኽእል ኣለኒ ማለት እዩ ሕጂ እዚ ሪፒት ሄደር ሮውስ እንድሕር ሴሌክት ገይረ እንታይ ኮይኑ ኣሎ ማለት እዩ ኦልሬዲ እቲ ቴብል ደድ ስራሕኮ ኣውቶማቲካሊ ሪፒት ናቱ ሄድ እንዳወሰኸ ክኸይድ እዩ ማለት እዩ ክንዲ 10 ግዜ ኣብ ነፍሲ ወከፍ ፔጅ ዝፅሕፍ ሪፒት ሄደር ተይልዮ ናይቲ ሄደር ሮው ኩሉ ግዜ እንዳወሰኸ ይኸይድ ማለት እዩ እዚኣ እንድሕር ከምዚ ገይረ ግን እንታይ ክትከውን
مليسه بزق على اكزي خصحف كدل مالتي سلازي اذا ريبيت هيدر تاع صراحنات انت بس وقف كاب كالي بيج نا بيج خير كله تيبل تي هيدر كم زلوا مزلوا فورمات من تاع كلر غير كل تسخات تغبروا فورمات تتغبروا تصحف كده صحف كم زلوا تي هيدر كسنكر مالتي ابز ግን دحرينا لنا انت ያለው ተልና ትጽሑፍ ቀዳሚት ቴብል ኣለና እጂ አጥፋኸለይት ግን መጽንደም ኣብዚ ሕጂ ቁጥርታት እትየሎ ኣብዚ ግን ኣይመጽን ስለምንታይ ምክንያቱ እቲ ሄድ ዳይና ክሰግር ደሊና እምበር እቲ ዲቴይልስ ናይ ካልእ ሰብ ናይ ካልእ ኢንፎርሜሽን ስለ ዝኾነ ከም ዘለዎ ሰግር ተኮይኑ ኮፒ ከም ዘሎ ስለዚ ሄድ ጥራሓ ትሰግረልና ማለት እዩ اوكي زي عند حرجنا حجي امودات ترفنا انت كونفرت تو تكست لنا حجي حدا تيبل ناب تكست كونفرت كتغبرو مالت حجي انت مالتي نابنت كليك انت دايليا بمن تاع خات دليو تبلنا لا مالت حجي تابس تخوينو اوكي تابس دليا لك نتي ناي تيبل قرص عليها نتي ديتيل طرح تغيرات ليا نصات ليا لا مالتي كل تيبل كم زلو وقت غبرت لها منالبات انت دا لسي جي حدا بتابس رينا لنا منالبات كاني كال وي نحنا بكوماس دينا ندليو كوما نحري لنا حجي نفسه كفتي تي لاين كم كوماس غيره على حدا تنصلنا مالتي انت لا كال نحنا ندليو نغير كنا كونفرت نقبر لنا خا لسي ازر سولنا له ازر سيلكت نقبر لسي هاشتاج نحط لي ويكا هاشتاج نحط لي حجي هاشتاج بلامو نمولو نتي لاينس كم هاشتاج تعمطو نتي ديتيلز كم زلو تنصالنا مالتي اذا اجي كودينا نغورو دلينا ولا امنتاي كونتاتينا نتقمولو نعنا يزملكت غير زخا كونفرت تكست كنقبر مسن دلي مالتي كونفرت تيبل تو تكست مالتي امو داتا تمصالنا انت فورمولا مالتي اذا حجي زياده اب مايكروسوفت اكسل مش بصحنا هنرينا غن ابزي على ليفل زي خنري امنتا انت كنقبرنا فورمولا نخوم حجي زي نصحيفه نابنت زي لسي دوموز دينا خنلو دخونه زي حجي قطر نقولو لسي سام نايز حردلينا اجي تيبل تراينا سرحنا زلنا وي قطر غيرنا لنا سلازي سامنا يزيلنا حجي نتسام كم انفورميشن على صحفنا لنا مش ابزي اكت تحتي اخا كرسر سيلكت غيرنا لنا مالتي حجي تا كرسر سيلكت مس غبرنا انت اخت لنا فورمولا نبل مالتي فورمولا خينا حجي سام اوتوماتيكال لنا تزي فين خا ابز مصينا سيلكت نغبرنا خلينا مالتي حجي سام ግን كم ديفولت يبنا سلازلو ابزلو مالتي اوكي دحرينا نايزي دمر تبنا مالتي افريج تدلينا هم افريج برسنتج እንዳበልና ክንከይን خال مالتي اذا ግን እንታዩ ፎርሙላውን ክሰርሐልና خالي مالتي جي بعبيو اب مايكروسوفت اكسل كنري ስለዝኾና ابزي ليفل እዚ ሕጂ እዚ ያخለና مالتي ስለዚህ እዚኣ اب انسرت ليفل ናይ تيبل لي اوت تاب كنريا زمدبنا بدحرزيا انتي كنتوينا تيبل ديزاين مالتي تيبل ديزاين حجي كنتو يشمو زغلصو بزعبا نايتي تيبل كنقبرلو نخل فالالي ديزاينس مالتي حجي ابز سلسته جروبالونا تيبل ستايل اوبشنز تيبل ستايلس اند بوردرز مالتي نزيوم سلسته جروب زيوم حدا بحدا هنريمينا لسكو حي حجي تيبل ستايل اوبشنز كنكلنا انتي مالتنا زيوم حجي شدش اوبشنز علونا هيدر رو توتال رو باندد رو column first column last column and banded columns مالتي حجي زيهم كلهم بزعبا rows and columns يم زارب of course بزعبا table نزارب سلازلنا مالتي حجي زيهم option زيهم كل معاسيم زاد لينا نابنت حجي قدميهم كنريو زلينا نتايو زي table styles زبل مالتي حجي زا normal create غيرنا زلنا table نحرينا ولا حنت نغير يبلا زخون عين ديزاين يبلا مالتي ويك عند زخون عين فريد بال ستايل يبلا نزي نخوم يطامنا تيبل ستايل كنكلنا حجي ويك ابزي زدلنا نابنت بحري سيلكت غيرنا طرح ابزي استفعلالي عينت ديزاين هبنا له مالتي منالبات زبز حجي كير خلي تفلليو كم سيغيرنا طرحتي دمو بلا نغير كرا خلي كن ابزي اوبشن لنا ابزي الحراتينا ويك كاستمر له زحجي بعلنا ديزاين دغبرنا يو ابز زغمت كنرينا خمي غيرنا بعلنا ديزاين غبر وي كاني بلين تيبل بلالنا بلين تيبل كاني نورمال دهونه بزح عين ديزاين زي بلو مالتي جريد تيبل سالنا بزي ازي نخلتي روز اند كولمنز اب قمت اتيو ديزاين زخونه مالتي بزح لنا بس المرس نخلنا ابزخا ليست تيبل زبلالنا است تيبل نحنا مبزحتوا ليست مغبر وي كان مزرزار زغلغل نحر كوين خا ابزي اوبشن لنا مالتي زخونه لسه سيلكت ندحر غيره از حدا ستايلي او زدلخو حبر خمرت خل ولا ونت زمرصكو حبري انت خغبرو خل موديفاي كغبر خل مالتي حجي لسه حجي حدا مو سيلكت نغبر نابنت كابزي ابزلو ستايلس حدا سيلكت مسغبرنا شعوتي ناي تيبل ستايل اوبشنز فليليو ويك اطعمو خنرينا مالتي نابنت حجي ابزي حدا كاب جريد سيلكت غير له مالتي ابزي اندحر خيدلي استفعلالي عينت تيبل سيلكت غبر خلي كن مس تيبل ستايلس زلو ريليشن كنرينا مالتي حجي انا
ሓደ ስታይል ሰሌክት ገይረ ኣለኹ እንተ ደኣ ናብ ስታይል ኦፕሽንስ ከይደ ሄደር ሮ ሰሌክት ገይረ ሕጂ እቲ ሄደር ሮ እንታይ ኮይኑ ኣሎ ናይዚኦም ሮ እዚኦም ሄድ ማለት እዩ ብሓፂሩ ትብሊዓለ ደሎ መብዛሕትኡ እዋን ኣርእስቲ ዲና ንፅሕፈሉ ወይ ከዓ ብዛዕባ እንታይ እቲ ቴብልስን እንታይ እዩ ዝርዝራት ንፅሕፈሉ ማለት እዩ እዚ ሄደር ሮ ሰሌክት ኮይኑ ኣሎ ማለት እዩ ሕጂ ግድን ኣይኮነን ፀሊም ክኸውን ክን ዋላ ብዚታት እንድሕር ሽፍት ጌርና ሕብሪ ክንረክብ ንኽእልና ተዘይ ኮይኑ ከዓ ባዕልና እውን ሞዲፋይ ክንገብሮ ንኽእል ኢና ማለት እዩ ቶታል ሮ እንተኢልና ከዓኒ ልክዕ ሮ ኮይኑ ነታ ታሕቲ ዘላ ሮ ሰሌክት ገብረልና ማለት እዚኣ ከዓ ናታ ዲዛይን ከም ሓንቲ ላይን ኮይና ኣላ ማለት እዩ ሕጂ بدحريو انت علينا باندد روس علينا ابزيم حجي اتيم باندد روس اند باندد كولمز حجي مزحتو وان عابي تيبل ابزهلونا التيبل كاني كمزي easily accessible زيكم ماسكل بقليلوش زدل خاي نجر كترخبوا زي تخيل احنا من 3 زخونه زرزرات ندحر له تيبل زدل خاي زي كتركب تخيل حجي زيوم انت يطمنا باند ندحر لنا نابنت ابزي من حر مصينا باندد روست لنا اتم روس حجي تاخون له حد دمق دبلت حدا هسس بله مالتي زعباتي حبري اينا انت كون له سيمبلي كون كيرون خلينا زي ستايل الذهبنا زلو خما بقاس تراي انت داني بروس دلينا يمكا نزيهم باند دروس انشجرنا بكل منسكا كنزي نقبرو مالتي حجي كل منسكا لكعتيم هايلايتد كوينو مالو مالتي حجي زي ستايل اوبشنز زلو نتي مريقنا يزلنا ستايل نعوز فلي زباله اوبشنات كا بعلنا مليسنا خنقيرو لمسندلي مالتي حجي ابزدلنا حبري اوف كورس كنقير نخلينا راحتي فليو كردانا لو مالتي ابزين فيرست كولمن اند لاست كولمن زبلا خالو انا مالتي حجي فيرست كولمن اند لاست كولمن نمن ندغلصا انت دايلنا نتي كولمن حجي مسو بنصر كرايلنا زخيل ما سليت نغبر نابنت ندحر ابزي متينا حجي فيرست كومن اند لاست كومن علينا فيرست كومن تلنا حجي نتا فيرست كومن زغلصلنا مالتي نابنت ندحر ابزي ابلو متينا لنا فيرست كومن كنكلنا تا فيرست كومن دغنا نغير كتكون ندحر ندليا خوينا نحنا فيرست كومن سليكت نغبر مالتي لاست كومن مالت كان تا لاست كومن حجي ازي تيبل ستايل اوبشنز ازي تسرحوا مالتي مستن احنا مريسنا يا زلنا ستايلز مسو كما يجيرنا تي نحنا رو تي لعلوا تي هيدر نبلو رو ويت تحتي توتال روس ويكا توم عفشاو توم روس ماكل كما نقولوا نقول ويكا فيرست كومن اند لاست كومن كما يجيرنا موديفاي نقولوا ويكا انت عينت اوبشن كنمرص نخيل تي نايز سرحو مالك لازم كلتيهم زيهم تتححزهم زخديهم سيمبلي ستايل نمرص نت زمرصنايو ستايل كا كما يجيرنا انتايز بحال نمرصلو كما يجيرنا اوبشن ويكا تيبل ستايل اوبشن نمرصلو مالتي مثلتيهم ابز زدلنا سيلكت نقبر نخلينا راح نحنا اتي تيبل كنت نحنا دلينا يدلنا كنصالنا نغير مالتي سلازي ابزي كلتا جروب كنريو نسال حدا خفت اقداسي ازي مالتي منالبات غين اب تيبل ستايلز نتعلنا جاكا زيوم ابز زلو ستايل تايلنا نيرنا ابز حجي باستم علينا عدم مالتي حجي نحنا ندحر كال سرحنا او خمصالنا مالتي نابنت حجي موديفاي تيبل clear and new table styles بلالنا جي modify table كنقول كنا خلينا نغير كان حدا table modify تقبرو مالتي اذا select غيرنا يازلنا table زي حجي تدا modify كنقبر عدلينا اوكي ابزاتينا modify table نبل مالتي حجي modify table قال اوبشن امثلنا له مالتي زياتا table ابزخا زدلنايو modify كنقبر نخيل مالتي نابنت انت دات نحنا دلينا مولو تيبل دلينا ابزي تيبل اتينا خنسرح نخلينا زي ولا حنتي تيبل بعين تيبل سلك غيرنا زلنا ولا زي تيشم بزح دشغرا يكون ابزي ግን ابلاي فورماتين تو لنا نملتا تيبل تخينا ابزاتينا غيرا منالبات ግን نتا هيدر تراي حجي ጸላም ዘላታ هيدر نقدر حندحر حبري ويدخل نقير دلنا خينا هيدر رولنا حجي نمنينا نقير دلنا دنا تا هيدر او اد صحف صحفه تخون ወይ ከዓ ትናታ ዘሎ ከለር نقير نحر دلينا مالتي نابنت تتصحفت حجي بزي ابز ندلا صحيفنا صعدا خم تصحف ወይ ከዓ በዚ خم زلينا ندردرنا هدا هناتي ناي صحفت فورمات كنقيرو دلينا ابزاتينا كله كنقير نخلينا ولا سايزو زدلنايو مالتي بولد خنلنا ندلي كل ستايلس كم زدلنايو نقيرو مالتي زحجي ناي مني نايتا هيدر ينعلن نايزيا ابز زلا بلاك زي رو مالتي اتي نبعلو اتي كلرنا تاون كنقيرو نحدلنا كنقيرو نخلينا نامنا ابزاتينا زدلنايو حبري كنقير نخلينا مالتي حجي انتي نقولنا كم زلا تخوينا تا تيبل سي تي هيدر كن انتي خونا لنا بلو خونا لنا نابنت اوكي انتي لنا بزحجي موديفاي غيرنا لنا زي مالتي جي نت ستايل سيلكت زغبرنايو مخاد دلنايو اوبشنز
مريسنا استاي زدلنا مليسنا نعو انت حنقبر نخل موديفاي حنقبر نسمي لك نابنت قال نوسخ نحضر لينا بزي موديفاي تيبل لنا لسه حجي بزي تصحفت سلازي صحفنا لنبر ابزي انت دارينا خونا كنت صحفت وين حجي صعدا لسه صعدا خوينو بولد خوينو لنا لو مالتي اوكي حرايم بار حجي انت يريد له تي ابزي موديفاي كغبر زخل كل غزي ابزي اتي موديفاي كبل خليه مالتي موديفاي تيبل بل بدحريو انت موديفاي غبر دلي نابنت ابزي انت نخرصن احنا هيدر كله كن نخلنا توتال كن نخل فيرست كومن لاست كومن كلهم طم اب تيبل ستايل اوبشنز رانا يمكن نريم نخل مالتي حجي نابنت انتينا نبل دلنا هول تيبل دحري كنكيرو دلنا وي كموديفاي غبر دلنا هول تيبل سيلكت نغبرمو انتينا خنكير ندلنا نابنت او زولو كلر نحكم كير ندلو خوينا لسي نتي لاينس زي نتي ناي جريد كلر سينا سيلكت غيرنا زلنا ابز ندحر مصينا خاني نتي زدلنا يو نتي تيبل مولو كلر كنكير نخيل مالتي اوكي حجي انتي قالنا تي ابزي اخن رياض زخل حنتي موديفاي تيبل اتينا خنري نخيل إلنا صنحنا مالتي حجي موديفاي تيبل اتينا زدلنا هنا خنكير نخيل من البعض ابزي اتينا تو فونت تايب كنكير نخيل سايز كنكير نخيل فونت ستايلز كنكير نخيل حبري نايت تصحفتنا كنكير نخيل ابز اتينا مالتي كومون ابز لنا حقا سايز نايتي تيبل مالتي نايتي لاينز ويك نايتي بوردرز انا ابزي كنكير نخيل مالتي حجي كل غزي بز سلازهبنا زلو ابز اتينا اديت نغبر نخيلنا مالتي انت دا نايتي بوردرز حبري كال عين دليناون بخمس سيلكت نغبر نخيلنا مالتي حجي زي نايتي ماني نايتي سيلكت غيرنا يزلنا مالتي تيبل سيلكت غيرنا سلازلنا اينا ابزي سلازي بخمسي منقد غيرنا خاز دلنا مكيرات كنغبر نخيل مالتي حجي ابزاتينا انزي اوكي نحرينا شعو تي تيبلنا هنا بتي مسرت نحنا صغيرنا يغير لنا مالتي سلازي اب تحتي ستايلس انتي كنغبر نخلنا بجكاتي نورمال سيلكت مغبرنا نتي نحنا سيلكت زغبرنا يخا موديفاي كنغبر نخلنا ابزاتينا مالتي كالب دحريو زنت يالنا كلير علاتنا زي كلير حجي من البات اب هوم كلنا انتي رينا نيرنا اول كلير اور فورماتين تبرينا نيرنا كلير اول فورماتين إلنا نري أزنبرنا أبز تيبل كازي أخال كخمو مالتي كلير انت إلنا بزحجي نحنا نتي نحنا زقبرنا أفت تيبل زقبرنا كل عين الديزاين كلير نقبر مالتي ويكا ندم سوسو مالتي سلازي زي أخاني انت يتبل كلير لك كم كلير فورماتي مالتي نبو نتي ستايل أبز غيرنا كلير تقبره مالتي أمو داتا نيو تيبل ستايلس بلالكني نيو تيبل ستايلس كاني بجاكا موديفاي غير كم سرح انت إلنا نتصنحنا بزي كاستمز بلالنا إلنا نتصنحنا حكيدو حجي تا كاستم حنت لنا ابنت اوريدي زحجي بعل خاد سرح كاي مالتي نسخه سرح كاس تصالو مطل كم استدليو زحجي زلينا مالتي نابنا انت لنا بزي نيو تيبل ستايل سيلنا نيو تيبل ستايل سيله لك عبز اوبشن هيبن له انت عينت تيبل ستايل يزدل اوكي نابنت زي ناب نورمال ملوسمو كلرناتو دن لسي كاي حد غيرنا يوم زي هو مزينا زي بالكمبيوتر خلنا اتناتو هيدر كاني لسي اتي هيدر كلر ناتوها كندي بلو نغبرو نسي ولا كمز نغبرو اتي فونت ندلين هنا دخل ولا الجيريا نغبرو خلنا تايطراينا نغبر لنا حجب زي كلر نايت تصحفت هنا انتينا ندلي لسي تصلي نحل كوينو اللي كنكيرو خلينا ابز نريلنا تي تشينج مالتي جي كم عينت تيبل انت انا كسرح ديلي نزي اوكي بلو جي اوكي مبالي ابز متيل يالو ابز العلي ابز ندحر اتي خا مس منتاي متيل يالو مالتي كاستميل متيل يالو افت كاستم مالتي سلازي بخمس منقد خا نيو تيبل ستايل كسرح نخيل بعلنا مالتي لك كنتي ابهم كلنا ستايلس نحنا بعلنا ستايل وشو مهبنا دزب لنا ستايل كسرح نخيل دبلنا زخا تمز جمعها كاستمايز كنقبر نخيل ناتنا ستايل مالتي سلازي تا ابز جروب زخن ريا اب تيبل ستايلز جروب كنريا نخيل الساعه مالتي انتي سيمبلي دخون عين ستايل سيلكت نقبر موديفاي نقبر نخلينا كمو نتي حدش ستايل زفترناها ابزي افاستم كقمت لنا نقبرو نخلينا مالتي حرام بار حجي ابزي انت علاتنا شيدين علاتنا مالتي شيدين كنو كلنا حجي باك جراوند كلر مالتي نايتي نحنا دلينا دلنا تيبل دي ولا سيل دي ناتو باك جراوند كلر مبار مالتي نابنت انت دا ابزي حنتي سيل سيلكت غيره لسينا زي انت سيلكت غيره له شيدين بمخاط سيمبلي دخونه دلخو كلر مريته شيد كبلا خلي مالتي
ስለዚህ ሕብሪ ትገብረለ ልክዕ ከምቲ ኣብ ቦርደርስ ኤንድ ሼዲን ኣቲና ዝረኣና ቅድሚ ሕጂ ማለት እዩ ወይ ከዓኒ እንተ ደኣ ንብምልእታ ቴብል ደልየ ኣብ ዝኾነ ቦታ ተሃሉ ለሰይ ሰሌክት ገብራ ነታ ቴብል ብምልእታ ሽዑ ሼዲን ኣቴ ዝደለኽዎ ሕብሪ ሰሌክት ትገብሩ ማለት እዩ ለሰይ እንተ ደኣ እዚኣ መሪፀ ሼድ ትገብረለ ሼድ ማለት ብካልእ ኣዘራርባ ባክግራውንድ ከለር ናይቲ ንሕና ሰሌክት ጌርና ዘለና ቦታ ምቕያር ማለት እዩ ኦኬ ስለዚህ እተን ኣብ ቴብል ስታይልስ ኤንድ ቴብል ስታይል ኦፕሽንስ ኤንድ ቴብል ስታይልስ ክንሪአን ንኽእል እዚአን እየን ነይረን ማለት እዩ ሕጂ ናይ ኣብ መወዳእታ ኣብዚ ኣብ ቴብል ዲዛይን ንሪኣ እንታይ ቦርደርስ ማለት እዩ ቦርደርስ ማለት ከዓ ናይቲ ናህና ቴብል ቦርደር ኢና ንብል ዘለና ማለት እዩ ሕጂ ለሰይ መጀመርያ እንታይ ኣለና ቦርደር ስታይልስ ኣለና ቦርደር ስታይልስ ክንብል ከለና ኣብዚኣ ኣሮ እንተ ደኣ ኣቲና እንታይ ዓይነት እቲ ላይንሲ ከመይ ክኾነልካ ኢኻ ትደልዮ እቲ ሕቶ ማለት እዩ ንኣብነት ኣብዚ ዝደለናዮ ምርጫ ኣለና እዚኦም ማራ ቅጥን ድበሉ ወይ ከዓኒ እቲ ናቶም ሳይዝ ኣዝዩ ዝነኣሰ ኣለና እዚ ከዓ ፍልይ ድበለ ምናልባት ኣብዚ ከዓ ዳብል ኮይኖም ግን ተፈላለዩ ሕብሪ ኣለውና ማለት እዩ ንኣብነት ሕጂ እንተ ደኣ ኣነ ነዚ ሰሌክት ገይረ ልክዕ ከም ሓደ ፒሮ መፂለ ያሎ ነቲ ዝደለኽዎ ላይን ሰሌክት ገብሮ እሞ ከምቲ ዝደለኽዎ ከዓ ይቕየረለይ ማለት እዩ ስለዚ እቲ ቦርደር ስታይልስ ሓደ ኣብዚ ማለት እዩ ንኣብነት ካልእ ኦፕሽን ድሕሪ መሪፀ እዚኣ ብሉ እንተመሪፀ እሞ ኣብዚ ሰሌክት ገይረ ከዓ እዚ እቲ ቦርደር ናተይ ከምዚ ክገብሮ ይኽእል ማለት እዩ ስለዚ እታ ሓንትን ቀንዲ ስራሕ ናይ እዚኣ ቦርደር ስታይልስን እሳ እያ ማለት ዝደለኻ ስታይል መሪፅካ ነቲ ናትካ ቴብል ቦርደር ምግባር ማለት እዩ ብድሕሪኡ እንታይ ኣለና ልክዕ ካብኡ ዘይፍለ ሕጂ ልክዕ ንዕኹም ስራሕ ከለና እዚ ክቀየር ፀኒሑ ማለት እዩ ኣብዚ ክንፈልጦ ዘለና ዝተፈላለዩ ዓይነት ቦርደርስ ኣለውና ሕጂ ብዚ ኣብቲ ሳይዝ ናቶም ይኹን ኣብቲ ዲዛይን ናቶም ይፈላለዩ ማለት እዩ ንኣብነት ኣብዚ ክመርፅ እንከለኹ ቤዚክ ነገር ኣለኒ ኣብዚ ንድሕር መፅየ ግን ሞር ክመርፆም ዝኽእል ኣለኒ ማለት እዩ ንኣብነት ሕጂ እንተ ደኣ ነዚ ከም ሓደ ቦርደር ናተይ ክመርፆ ደልየ ዳብል ኮይኑ ሓደ ዕብይ በለት ሓደ ከዓ ንዝበለ ማለት እዩ ለሲ ኣብዚ መፅየ እንድሕር ንዑ ክመርፅ ኮይነ ክገብር ኮይነ ሲምፕሊ ሰሌክት ገይረ ኣለኹ ማለት እዩ ሕብሩ ኩሉ እቲ ናቱ ዲዛይን ማለት እዩ ኣብዚ ሓንቲ ክንርድኦ ዘለና እንታይ ኣለና ሳይዝ ኣለና 3 ፒቲ ይብለና ኣሎ ፒቲ ማለት ፖይንት ማለት እዩ እዚ ከዓ ኣብ ቲፖግራፊ ወይ ከዓኒ ብዛዕባ ቦርደርስ ክንዛረብ ከለና ወይ ግሪን ላይንስ ክንብል ከለና እዩ ከም መዐቀኒ ዝውሰድ ማለት እዩ ስለዚ ሓደ ፒቲ ከም ላይክ 1/72 ኢንች ትበሃል ማለት እዩ ናይ ሓደ ኢንች 1/72 ማለት እዩ ስለዚ እዚ እቲ ሳይዝ ማለት እዩ ብፒቲ ከዓ ይዕቀን ማለት እዩ እንተ ደኣ ብድሕሪኡ ኣብ ታሕቲ ፔን ከለር ድብላልና እዚ ከዓ ሕብሪ ማለት እዩ ኣብዚ ንመርፆ ዘለና እንታይ እዩ በቲ ሰሌክት ኮይኑ ዘሎ ስታይል ኢና ከይፀንሕና ማለት እዩ ምናልባት ሕብሪ እንድሕር ክቅይር ደልየ ግን ኣብዚ መፅየ መሰያነ ሓደ ሕብሪ መሪፅ ኣለኹ በቲ ዘለዎ ዲዛይን ማለት እዩ ክቅይር ተደሊኻ ካልእ ዲዛይን ክቅይር ይኽእል እየ ሽዑ ዝደለኽዎ ከይደ ሰሌክት ገብር ሞ እቲ ቦርደር ከዓ በቲ ዝመረፅክዎ መልክዕ ይኸውን ማለት እዩ ሕጂ እታ ናይ መወዳእታ ንሪኣ እንታይ ቦርደርስ ማለት እዩ ቦርደርስ ኣብ ዝሓለፈ እውን ኣብ ኮንሴሽን ከለና ርኢና ነርና ብፍላይ ግን ሕጂ ምስ ቴብል ብዝተሓዝ ኣብዚ ክንሪአና ማለት እዩ ሕጂ ኣብ ለሰይ እታ ከርሰር ኣብዚ ሰሌክት ገይረ ኣለኹ ቦርደርስ ክብል ከለኹ ሕጂ ነናየ ቦርደር ዝደልየሉ ነታ ሕጂ እንተ ደኣ ሓንቲ ሴል ኣብ ሓንቲ ሴል ክሊክ ገይረ ኣለኹ ነታ ሴል ማለት እዩ ሰሌክት ገብረ ኣለኹ እንተ ደኣ ነዚ ቴብል ኢለ ሰሌክት ገይረ ነይረ እንተኮይነ ግን ኣበይ ክርኤ እቲ ቴብል እየ ክርኤ ትፍልሊ ማለት እዩ ስለዚ እንተ ደኣ ቴብል ኢልና ሕጂ ቦቶም ተይልና ቦቶም ናይቲ ቴብል ማለት እዩ ቶፕ ተይልና ቶፕ ናይቲ ቴብል ሌፍት ከምኡ ራይት ከምኡ ኖ ቦርደር ተይልና ቦርደር ዘይብሉ ማለት እዩ ሕጂ እታ ቴብል የላ ማለት ኣይኮነትን ብኸመይ ኣብዚ ሕጂ ቴብል የላን ኣላ ንረጋገፅ ንኣብነት ኣብዚ ሓደ ቴክስት ጽሒፍና ኣለና ለሰይ ኮምፒውተር ኢለ ኣለኹ እዚ ኦኬ ኣብዚ ታሕቲ ከዓ ለሰይ ፒሲ ኢለ ኣለኹ እንደን ኣብዚ ከዓ ላፕቶፕ ኢለ ኣለኹ ማለት እዩ ሕጂ እንታይ የድብል ኣለኹ እዚኣ ቴብል እዚኣ ኣላን የላን ሲምፕሊ ክንሪኦ ማለት እዩ እንታይ ዳ እዩ ድቕይረልና ደሎን እንታይ ከ እዩ ዘየለን ክንርኢ ኢና ማለት እዩ ኦኬ ሕጂ ሰሌክት ገይረ ኣለኹ ነታ ቴብል ማለት እዩ ኣብዚ እንታይና በፂሕና ነርና ኖ ቦርደርስ እዚ ኖ ቦርደርስ ክብላ ከለኹ እቲ ላይን ዝተቐል እዩ ስቲል ግን እቲ ቴክስት ኣሎ ማለት እዩ ብምሉኡ እቲ ቴብል ተሰሪሑ ነይሩ ወይ ከዓ ብኾነ ዓይነት ዳታ ነይሩ ተዝኾን ከዓ ከምኡ ኢሉ ምወፃልና ማለት እዩ ስለዚ ኖ ቦርደርስ ክብል ከለኹ እቲ ላይንስ ዳ እዩ ዘይርአ ዘሎ እቲ ቴብል ኣሎ
የለን ማለት አይቆንም all borders ተይላኻ in this case ሕጂ ንነፍስ ወከፍ ሴል ከም ሓደ ቦርደር ስለተፈልጦ all borders ይላትና ማለት እዩ outside border ተይለ ግን only ነቲ ጫፍ ዘሎ borders ጥራሕ ሰሌክት ገበረለ ይደላ ማለት እዩ inside ካ ነተና ውሽጡ ዘለዋ ብጀካቲ ጫፍ ናይቲ border ማለት እዩ ስለዚህ inside horizontal እንተይና inside vertical ተይና ነተና ውሽጡ ዘሎ horizontal ዲ vertical በብናቱ ሰሌክት ገበረልና ማለት እዩ እንተዳኒ horizontal line ሲልናኻ እንታዩ ሓድሽ እዚ ኣብ ዝሓለፈው ሪና ነና ላይን ክንእቱ እንተዳደሊና ማለት እዩ ሕጂ ሆሪዞንታል ላይን ሲልና ግን ኣብዚ ኣብ ቴብል ስለ ዘለና ነበር ሆሪዞንታል ላይን ተራይልና እንታይና ንመርጽ ዘለና ላይን ማለት እዩ ኣፍቲቲ ከርሰርናትና ዘሎ ላይንስ ነምጻለና ማለት እዩ ለሰይ ካላይ ግዜ እንተዳ horizontal line ኢልያ horizontal line እትልኹ ማለት እዩ ስለዚህ እቲ horizontal line ካ ሲምፕሊ horizontal line ክንእቱ ክንደል ኸለና ኢና ንጥቀመሉ ማለት እዩ ድሕሪው ኣብዚ እንታይ ኣለና ድሮው ቴብል ኣለና እዚ ሪኢና ኢና ቴብል ድሮው ክንገብር ድሕር ደሊና ማለት እዩ ሕጂ እዚኣ ሓደ ድሕር ኣብ ነፃ ቦታ ኮይኑ ሓድሽ ቴብል እዩ ድሮው ዝገብረና ዛስ ወይ ሕጂ ቅድም ሬክታንጉላር ቦታ ይሰርሐልና ማለት እዩ እንተዳ ኣብ ኦሬዲ ተሰርሐ ቴብል ኮይኑ ግን እንታይ እዩ ኤዲት ክንገብሮ ምስንደሊ ማለት እዩ ወይ ሮውስ ክንውስኽ ወይ ኮለምንስ ክንውስኽ ምስንደሊ ትራይ ዘለና ማለት እዩ ንኣብነት እንተዳ ስትልጌረ ኣብዚ መፅእ እንታይ ክውስኽ ሓደ ኮመን ክውስኽ ማለት እዩ ወይ ከዓ ናብዚ መፅእ እንታይ ክውስኽ ሓደ ሮው ክውስኽ ማለት እዩ እዚ ግን ሕጂ ኦሬዲ ሰሌክት ጌርና ዘለና ንሕና ምስቲ እንታይ ዝበሃል ስለ ዘይከይድ እዩ ከም ዝኮይንልና ደሎ ማለት እዩ ምስቲ ኣብ ዘሎ ቦርደር ማለት እዩ ኦሬዲ እሱ ኣብ ግምት ክንወትለና ማለት እዩ እዚ እታ ኣብ ቦርደርስ ንሪአን እሰኔን ኣብዚ ከዓኒ ቪው ግሪድ ላይንስ ዝብላለና ቪው ግሪድ ላይንስ ዝበልና ሕጂ ነቲ ኖ ቦርደርስ ኢልና ዝነበርና ኣብዚ ማለት እዩ ንኣብነት ኖ ቦርደርስ እንተዳ ሰሌክት ጌር ኣነ ነታ ቴብል ከም ቴብል ብምልእታ ሰሌክት ጌር ምኻ ኖ ቦርደርስ እንተዳ ኢለ ቲ ቦርደርስ አይረአኒ እንጂ ቦርደርስ አይረአኒ ንብል ደለና ከም ዝኽብል ከሎ ማለት እዩ ግን ኣብ ክንዲ ቶታል ከም ዝብል ብዘይ ቦርደርስ እቲ ግሪድ ላይንስ ጥራይ ወይ ከዓ ላይንስ ካቢና ያለው ጥራይ ክንሪኢ ንኽእልና ማለት እዩ እዚ ኣብ ቪው ግሪድ ላይንስ ካ ከመኣተለና ማለት እዩ ኦኬ ስለዚ ታ ኣብዛኣቲ ሕጂ እንተዳ ቪው ግሪድ ላይንስ ኢለያ እቲ ግሪድ ላይንስ ቪው ክገብረለያ ማለት እዩ ቦርደርስ የለን ስቲል ግሪድ ላይንስ ግን መፅለያ ኣሎ ማለት እዩ ኣብዚ እዩ ነይሩ እቲ ቦርደር ወይ ከዓ ኣብዚ እኔንታ ቦርደር ዘሎ راح تبوردر نو بوردر تبعيلا ويكا يتعالى تبعيلا سلازل أطرايو يبلنا له مالتي سلازي إذا جا فيو جريد لاينز كان هم تلينا مالتي هجي تي بوردرز ندحرنا ب لسي نور ماليسيو مالتي اوكي هجي تي بوردرز ناب نور ماليسيو له اب مود داتا نايزي اب بوردر ماتن رئا انتايا بوردرز اند شيري مالتي اوكي هجي تي بوردر نورمال تماليسنا له مالتي سلازي اب مود داتا انتاينا نري بوردرز اند شيدينج مالتي زي بوردرز اند شيدينج ونا غادي نارينا نيرنا هجي شيد مالت كل غزي مقبع ويكا نتي بوردر حبري مقبر نت باك جراوند حبر مقبر مالتي ግን ኣብዚ بوردرز ኣለና ፔጅ بوردر ኣለና شيدينج ኣለና مالتي بوردر ክንከለና ነቲ ሰሌክት ጌርና ያዘለና ኤሪያ ማለት እዩ ምናልባት ሴል ክኸውን ክእል ቴብል ክኸውን ክእል ወይ ከዓ ፓራግራፍ ክኸውን ክእል ማለት እዩ ኣብዚ ሕጂ እንታይ ቴብል ወይ ከዓ ሴል ወይ ከዓ ፓራግራፍ ክኾነልና ክእል ማለት እዩ እንተዳኒ ፔጅ ቦርደር ኢልና ኻኒ ሆል ዶክመንት ማለት እዩ ነቲ ሆል ዶክመንት ቦርደር ክንገብረሉ ክንደሊ ከለና ማለት እዩ ሼዲንግ ክንብል ከለና ኻ ነቲ ሴሌክት ኮይኑ ዘሎ ቴብል ዲዩ ዋላ ፓራግራፍ ዋላ ሴል ማለት እዩ ስለዚ ቦርደር እንታይ ዳይለ ሕጂ እታ ከርሰር ነተይ ዘላታ ጥራሕ ማለት እዩ ምክንያቱ እታ ቴብልን ሴሌክት ኣይገበር ከለኹ ንዓ ዝደለኽዎ ነገር ንሰይ ኣብዚ ሴቲን ኣለኒ እንታይ ዓይነት ቦርደር የዝደሊ ሴሌክት ትገብር ከምዚ ዝረኣናዮ እቲ ስታይል ናቱ ማለት እቲ ታይፕ ናይቲ ቦርደር ማለት ናይ ሴሌክት ንገብር ሕብሪ እንድሕር ደሊና ዝደለና ሕብሪ ሴሌክት ንገብር ሳይዝ ናይቲ ቲክነስ ማለት እዩ ኣብዚ እቲ ስታይል ኢና መሪፅና ሶሪ ኣብዚ ግን እቲ ናቱ ዊድዝ ኢና ማለት እዩ ብድሕሪኡ ንምንታይ ነይነይቲና እንደሊ ነታ ቴብል ዳ ከርሰር ዘላታ ቴብል ኖ ዋላ ነታ ሴል ኢና እንደሊ ነታ ቴብል እንተዳይልና ብምልእታ ቴብል ማለት እዩ ኦኬ ተይልያ ሕጂ እታ ቴብል ቦርደር ትገብር ማለት እዩ እንተዳ ኣብ ፔጅ ቦርደር መፅኻኒ ቦርደርስ ኤንድ ሼዲንግ ኢለ ፔጅ ቦርደር ተይለኻ ብምልእታ ነታ ፔጅ ማለት እዩ ለሰይ ፔጅ ቦርደር ኢለ ሻዶው ኢለ ኣለኹ ብዚ ኣብዚ ከዓ ዝደለኹ ለሰይ ርጉድ በለ እንድሕር መሪፀ ከለር ከዓ ኦኬ ዋላ ሬድ ተልና ከምዚ ኢለ ንክዕዚ ማለት እዩ እዚ ከዓ እንታይ ንፀክለል ነቲ ሆል ዶክሜንት ማለት እዩ ሆል ዶክሜንት እንድሕር ደልዮ ወይ ከዓ ዝተፈለየ ሴክሽንስ እንተደልኻ ንዑ ሰሌክት ትገብር ክእል ማለት እዩ ዲስ ኬዝ ግን ሆል ዶክሜንት ኢለ ኣለኹ ስለዚ ሆል ዶክሜንት እንታይ ትገብረለይ
باكجراوند تقبرلي مالتي سلازي بخمزي منقد غيركا تقبرل تخيل تي بيج ناتكا مالتي زي تي بيج بوردر قبلنا مالتي نتي بيج بوردر ناتو قبلنا مالتي اوكي سلازي زياتا بيج بوردر قبلنا موداتا خا انت لاتنا شيدين لاتنا مالتي شيدين مالتي جي نتي باكجراوند نايتا تيبل دي ولا نايتي خاصلك غيركا زل خاصيل دي ناتو سي شيد مغبار ويكا كلرز مغبار مالتي نابنت حجي ابز انت سيلكت غبريانا لسي نزي ابوتا زيا سيلكت غير ያለሁ ማለት ሄጂ ነዛ ቦታ ዚያ እንተ ሼድ ክገብር አይደል ያኾይነ ቦርደርስ ኤንድ ሼዲንግ ሄደ እንታይ ብላ ሼዲንግ ብላ ማለት ሼዲንግ ሰሌክት ገይረ ኣለኹ ከለር ድኹን ዓይነት ከለር ሰሌክት ገብር ዘለይኒ ማለት ለሰይ ንሕር ነዚኣ ሰሌክት ገይረ ኣለኹ ስታይልስ ብለና ለዚ ዝደልኹ ማለት ኣብዚ ሪና ነይረና ኣብዚ ሓለፈ ኖርማል ሙሉእ ዝሕብሪ ብድምቕታ ተደለያ ከምዚኣ ገብራ እንተ ፐርሰንቴጅ ናታ ብጸሊም ነጠብጣብ ክኾን ደልያኻ ዝደልኹ ፐርሰንት ይመርጽ ማለት እዩ እንተ ሶሊድ 100% ኢልያ ግን ዝመረጽኩ ሕብሪ ይምረጽ ጸሊም ይዝኸውን ማለት እዩ ስለዚ ኣብዚኣ ኦኬ ኢልያ ኣለኹ ነታ ሴልቲ ሕጂ እንታይ ኮይናላ ማለት እዩ ታ ዝመረጽኩ ሕብሪ ሼድ ገይረ ኣለኹ ማለት እንተ ንብምልእታ እታ ቴብል ደልያኻ ቦርደርስ ኤንድ ሼዲን ኢለ ብምኻድ ሼዲን ኢልያ ኣለኹ እቲ ድመረጽ ሕብሪ ለሰይ ብሉ እንተ ኮይኑ ቴብል ኣሎ ብዚ ቴብል ያ ሰሌክት ኮይና ስለዘላ ስለዚ ነታ ቴብል ብምልእታ ቦርደር ሼድ ትኾናላ ማለት እዩ ስለዚ እታ ቦርደርስ ክንሪኣ ድግባእና ቦርደርስ ኤንድ ሼዲን ትብልካ እዚኣ ማለት እዩ እሞዳታ ቦርደር ፔይንተር ኣላትና ሕጂ ናይ ሞዳታ ኣብዚ ኣብ ቦርደርስ ንሪኣ ኸዓኒ ቦርደር ፔይንተር ትብላ ኣላሕና ማለት እዩ ቦርደር ፔይንተር ካ ሲምፕሊ ከምቲ ሽማ ዝገልፆ ዘሎ ነቲ ቦርደር ፔይንት ምግባር ወይ ከዓ ምቕባእ እያ ትደልየና ማለት እዩ ንኣብነት እንታይ ዓይነት ሕብሪ እያ ትቐባኣልና እቲ ኣብዚ ፔን ከለር ሰሌክት ኮይኑ ዘሎ ሕብሪ ማለት እዩ ለሰይ ኣብዚ ሕጂ ብሉ ሰሌክት ኮይኑ ኣሎ ክረአየና መጠን ቁርብ እቲ ሳይዝ ክዕብየ ለሰይ ሳይዝ ዕብየ ኣለኹ ሕጂ ቦርደር ፔይንተር እንተ ክሊክ ገይረ ኣነ እንታይ ክመፀልያ ልክዕ ከም ሓደ ፔይንተር ወይ ከም መቕበኢት መፅያት ለያላ ተደኣ ሰሌክት ገይረ ነታ ዝደልያ ኸዓኒ እንታይ ክትኮነለይ ትኽእል ማለት እዩ ፔይንት ትኾነለይ ማለት እዩ እንተ ኣብዚ እቲ ከለር ተቐይሩ ለሰይ እንድሕር ቀይሕ ገይረ እሞ መሊሰ ቦርደር ፔይንት ገይረ ኸዓ እቲ ሰሌክት ዝኾነ ሕብሪ ይመፀኒ ማለት እዩ ናብ ዝደለኽዎ ሳይድ ሰሌክት ክገብር ክእል እየ ማለት እዩ ስለዚ ብከምዚ ገይረኻ ቦርደር ፔይንት ይገብር ክእል ማለት እዩ ስለዚ እቲ ኣብዚኣ ቦርደርስ ክንሪኦ ንኽእል እዚ ማለት እዩ ኣብ ሞዳታ ኸዓኒ ምናልባት ኣብዚ ዲያሎግ ቦክስ ላውንቸር ኣላትና ኣብዚ ብምእታው እቲ ክንሪኦ ዝፀንሕና ክንገብር ንኽእል ኢና ማለት እዩ ስለዚ እቲ መብዛሕትኡ ኣብዚ ዘሎ ተመሳሳሊ እቲ ስራሓት ጥራሕ ንቦርደር ወይ ከዓ ነቲ ባክግራውንድ ከለር ምግባር ወይ ከዓ ነቲ ቦርደር ስታይል ናቱ ምቕያር እዩ ፀኒሑ ማለት እዩ ስለዚ እቲ ኣብ ቴብል ዲዛይን ክንሪኦ ንኽእል እዚ ነይሩ حراين بار دحر تيبل سنريو illustrations كا pictures shapes smart art chart ويكا سكرين شوت كما يجرنا ناب دوكيمنتنا نوتو يوز حجزنا مالتي حجي مجمرا نريو تايم pictures كنقول كلنا حجي زخون عين الدوكيمنت بس لاوي منقدي كنسنيو كندل خلنا مالتي بخمي منقد نوتو ابزي ارو بمتا بخلت منقدي pictures ناب دوكيمنت نوتنا كنوتو خلنا مالتي كنميو اتنوتو سالي ابيو كنفلت متا تي كرسر بمتاو نتي كرسر اب حدا نصا لاين ወይ ከዓ ነፃ ቦታ ንገብሮ ማለት እዩ ምክንያቱ ትከርሰር ድሕራ ሞንጎ ፀኒሑ ኣብ ይመጽ ማለት እዩ ትስሊ ስለዚህ መጀመሪያ ነቲ ከርሰርናትና ብነፃ ቦታ ገርና ያለና بدهريو نابين خيد نا pictures نخيد مالتي أبدأ بمتاوكا كل التمن قد لنا this device and online pictures بلنا مالتي this device كنا كنا نحكي كاب كمبيوترنا ويكاني أب كمبيوترنا كنا تكون كاب زلو سئلي كن وصلوا نخيل كن أتوه كن دل خلنا مالتي أنت online لنا directly كاب إنترنت داونلود غيرنا أتوه ندلي مالتي اوكي حرايم بار حجي انت كغبري كاب مجمرا كما يجرا كاب كمبيوتر ناتي اسلي تو كري مالتي سلازي ديس ديفايس بلا افتي اغاميط زلو اب دوكيمنت ديو اب بيكتشرز ديو ابي اغاميط زلو يتو مالتي ناتي حجي كاب داونلود سكوتي مالتي اوكي سلازي ابزي نهلت نزي اخوتو سيلكت غيره وي سيمبلي انسرت بلا وي كا دبل كليك غيره يتو مالتي هدول غزي خنفلط زلنا سلي بتي ناتو زلو عقن يو زاتو احنا ግን ካስተማይዝ ክንገብሮ ንኽእል ክንፈልጥ ኣለና ማለት እዩ ስለዚ ከመይ ጌርና ዝደለና ሳይዝ ንገብሮ ኣበይናይ ኩርናዕ ናይቲ ፔጅ ካን ደልዮ ከም ድሌትና ንቕይሮ ማለት እዩ ሕጂ ከምዚ ንሪኦ ዘለና እንታይ ኣሎ በርባዕተ ማዕዝን ናይቲ ስእሊ ሪሳይዝ ክንገብረሉ ንኽእል መንገዲ ኣለና ማለት እዩ ግን ክነንእሶ ስለ ዝደለና ጥራይ ብሓደ ጎኒ ብምጭፍላቕ መሊስና ብሓደ ጎኒ ከምኡ ጌርና ሪሳይዝ ክንገብሮ ክንሓስብ ይብልና ምክንያቱ
كل جزء نتي لك سئلي نتي نايت سئلي ኳሊቲ የጉድሎ እዩ ማለት እዩ ወይ ክጭፍለቂ ወይ ከዓ ዝርጋሕ ማለት ሽሪንክ ክኸውን ክእል እዩ ማለት እዩ ስለዚ ኩሉ ግዜ ክንገብሮ ዘለና ነገር እንታይ እዩ ዝተኻለ መጠን ኣብ ሓደ ኩርናዕ ወይ ኣብ ዲያጎናል ብምሓዝ ሽፍት ሒዝና ብክልቲኡ ሸነኽ ብማዕረ ክኸይድ ከም ድኽእል ክንገብሮ ንኽእል ማለት እዩ ስለዚ ብከምዚ መንገዲ ጌርና ነቲ ስእልና ሪሳይዝ ክንገብሮ ንኽእል ማለት እዩ ካልእ እንታይ ኣለና ኣብ ላዕሊ ኣብዚ እንተ ደኣ ርኢናዮ ሓደ ምልክት ኣለና ማለት እዩ እሰይ እንተ ደኣ ነቲ ስእሊ ቁርብ ንታሕቲ ክንድወርድ ገይረዮ ኣብዚ እንታይ ኣለና ሓደ ምልክት ኣለና እዚ ከዓ ሮቴት ክንገብረሉ ኢና ክንጥቀመሉ ማለት እዩ ዝኾነ ምናልባት እዚኣ ስእሊ እዚኣ ኮምፒውተር ካፍታ ዘላታ ንላዕሊ ናብ ካልእ ቦታ ይትኸውን እያ ግን እቲ ስእሊ ናትና ብዝተፈለየ ኩርናዕ ክቕየር ዝኽእል ዓይነት ስእሊ ተኮይኑ በዚ መንገዲ ጌርና ሮቴት ንገብሮ ናብ ዝደለናዮ ማለት እዩ ድሕራና ከምዚ ጌርያ ከምኣ ክትብል ትኽእል እታ ስእሊ ማለት እዩ ስለዚ እዚኣ ከዓ ነቲ ስእሊ ናበየናይ ኩርናዕ ኢና ሮቴት ክንገብሮ ንኽእል ወይ ከዓ ክነዝሮ ንኽእል ትሕግዘና ማለት እዩ ሲምፕሊ ሌፍት ክሊክ ጌርና ሒዝና ኢና ናብ ዝደለናዮ ነብላ ማለት እዩ ብድሕሪኡ ዝመፀና እንታይ እዩ ዝኾነ ዓይነት ስእሊ ኣብ ጎኒ ብዚ ንሪኣ ኣለና እንታይ እያ እዚኣ ሌይኣውት ኦፕሽን ማለት እዩ ሌይኣውት ኦፕሽን ከ እንታይ እዩ ዝገብረሉ ነታ ስእሊ ሕጂ ምስቲ ዶኩሜንት ሓዋዊስና ስለ ንእትዎ ከመይ ክንገብሮ ኢና ንደሊ እያ ትህበና ማለት እዩ ኣብዚኣ እንድሕር ኣቲና ከዓ ሲምፕሊ ብዙሕ ኦፕሽን ሂብና ኣሎ እዚኣ ሕጂ እታ ዘላታ ማለት እዩ እታ ስእሊ በይና ትፅሕፈት ከዓ ኣብ ላዕልን ታሕትን ኣሎ ማለት እዩ እንተዳ ኣብዚ መፂና ሕጂ ዊዝ ቴክስት ራፒንግ ዝብለና ዘሎ መጀመርያ ኣብዚ ሕጂ ስኩዌር ዝብል ኣለና ሕጂ ኣብዚ እንተዳ ርኢና ኣብዚ ጎኒ ስእሊ የብልና ፅሑፍ የብልና ኦኬ እንተ ደኣኒ ሌይኣውት ኣቲና ብዚ ስኩዌር መሪፅና እንታይ ኮነልና ኣሎ ማለት እዩ ትፅሕፈት ኣብ መንጎቲ ብጎኒ ናይቲ ስእሊ ከም ዝመፃልና ንገብሮ ኣለና ማለት እዩ እንተ ደኣኒ ነቲ ስእሊ ናብ ዝኾነ ቦታ ክንቂሮ ደሊና ሕጂ ፀገም የብሉን በዚ ክንቂሮ ንኽእል ኢና ወይ ከዓ ኣብ ማእከል ክንገብሮ ንኽእል ኢና ግን እቲ ፅሕፈት ኣብ ጎኑ ከም ድመፅእ ጌርና ኣለና ማለት እዩ እቶም ካልኦት እውን ተመሳሳሊ ገሊኦም ኣዝዮም ውሑድ ንኣብነት ሕጂ ኣብዚ ታይት ኣለና ትሩ ከዓ ኣለና እዚኦም ታይት እንተኢልና ሕጂ ቁሩብ እቲ ምንቅስቃስ ክንሪኦ ንኽእል ኢና ምስቲ ኣብ ስኩዌር ዝፀንሐ ማለት እዩ ኣብዚ እቲ ምንቅስቃስ ናይቲ ቴክስ ክንሪኦ ንኽእልና ግን ስቲል ብዙሕ ፍልልይ ዘለዎ ኣይኮነን ምስ ትሩ እንድሕር መፂና ሞ ከዓኒ እቲ ዓይነት ስእሊ እዩ ዝውስን ማለት እዩ እቲ ስእሊ ምናልባት ነቲ ፅሕፈት ውሽጢ ክኣቱ ዝኽእል ዓይነት ስእሊ ከምዚ ስታር ዓይነት ገለ ኣብ ንሰርሓሉ እዋን እንተዘይኮይኑ እቲ ፍልልይ ክረአ ዝኽእል ትሩን ታይትን ብዙሕ ፍልልይ ኣይረአን እዩ ማለት እዩ ካልእ ኣብዚ ውርድ እንድሕር ኢልና ቶፕ ኤንድ ቦቶም ዝብል ኣለና ነቲ ፅሕፈት ኣብ መንጎ ብላዕልን ብታሕትን ጥራሕ ክኸውን ኣብ እንደልየሉ ሰዓት ማለት እዩ ስለዚ ብላዕሊ ብታሕቲ እምበር ኣብ ጎኑ ዝኾነ ዓይነት ፅሕፈት የለን ማለት እዩ ብድሕሪኡ ድመፀና እንታይ እዩ ምናልባት እቲ ፅሕፈት ኣብ ልዕሊ እቲ ስእሊ ምስ ንደልየ ኸ ማለት እዩ ለሰይ መጀመርያ እንተ ደኣ ነዚ ሰሌክት ጌርና ሕጂ እቲ ፅሕፈት ገለ ፓርት ናይቲ ፅሕፈት ኣብያ ኣሎ ኣብ ልዕሊ እቲ ስእሊ ኣሎ ማለት እዩ ንኣብነት ነዚ ሰሌክት ጌርና እንተ ደኣ ለሰይ ሼድ ጌርናዮ እንታይ ንብል ኣለና ማለት እዩ እቲ ፅሕፈት ኣብ ልዕሊ እቲ ስእሊ ኣለዎ ማለት እዩ ስለዚ ከምዚ ኣብ ንደልየሉ ሰዓት ከዓ ከምኡ ክንገብር ንኽእል ማለት እዩ ወይ ከዓ ሲምፕሊ ሃይላይት ከይገበርና እንታይ ክንገብር ንኽእል ከለር ናይቲ ፅሕፈት ንቕይሮ ማለት እዩ ስለዚ እቲ ፅሑፍ ኣበይ ኣሎ ኢና ንብል ዘለና ሕጂ ኣብ ልዕሊ እቲ ፅሑፍ ኣለና ማለት እዩ ብድሕሪኡ እንሪኦ ከዓ እንታይ ኣሎ እቲ ስእሊ ብልዓሊ ክኸውን ምስ ንደልዮ ከዓኒ ኣብዚ ብምምፃእ እንታይ ንብሎ ኢንፍሮንት ኦፍ ቴክስት ዝብለና ዘሎ ንዕ ሰሌክት ንገብሮ እቲ ስእሊ ዓቢጡ እቲ ነቲ ፅሑፍ ዓቢጡ እቲ ስእሊ ብልዓሉ ኣሎ ማለት እዩ ሕጂ ኣበየናይ ኩነታት ኢና ከምዚ ንደሊ ከከምቲ ንሕና ንሰርሖ ዘለና ክፈላለ ክእል እዩ ግን እዚኣ ሌይኣውት ኦፕሽን ትብል ዘላ ንከምዚ ተገልግለና ማለት እዩ ምናልባት ኣብ ታሕቲ ክልተ ኦፕሽንስ ኣለዋና ሙቭ ዊዝ ዘ ቴክስት ኤንድ ፊክስ ፖዚሽን ኦን ፔጅ ዝብል ኣለዋና እዚአን ከዓ እንታይ እዩ እቲ ፅሕፈት እቲ ስእሊ ምስቲ ፅሕፈት ደሞ እንዳፅሓፍና ክንከይድ ከለና ምስኡ እቲ ቦታ ናቱ እንዳተንቀሳቀሰ ክኸይድ ኢና ንደልዮስ ዋላ ብዘየገድስ እቲ ፅሕፈት ንፅሕፎ ንድምስሶን እቲ ስእሊ ኣብ ሓደ ፊክስድ ክቕመጥ ኢና ንደልዮ እዩ ፍልልዩ ፊክስድ ድሕሪ ኢልና እቲ ስእሊ ኣይንቀሳቀስን ካብቲ ዘለዎ ማለት እዩ ፅሕፈት ጥራሕ ኢና ክንፅሕፍ ከለና ኹን ክንድምስስ ከለና ዝንቀሳቀስ ማለት ስለዚ በዚ ከዓ ዝደለናዮ ክንመርፅ ንኽእል ማለት ስለዚ ኣብ ስእሊ ክንፈልጦ ዘለና እዚኡ እቲ ቀንዲ ኣብ ዝኾነ ዓይነት ስእሊ ስለ ንረኽቦ ከዓ ክንፈልጦ ክንክእል ኣለና ማለት እዩ ብድሕሪ እዚ እንታይ ኢና ክንርኢ ኣብ ብዘይካ ካብ ኮምፒውተርና ከመይ ጌርና ኸ ኦንላይን ክንእቱ ንኽእል ማለት እዩ ሕጂ እንታይ ኣለና ዋላ ሓንቲ ፍልል የብሉ ጥራሕ ሲምፕሊ ኣብ እቲ ደሊና ደልና ስእሊ ኣብ ኮምፒውተርና ዘይኮነስ ካብ ኦንላይን ክንእትዎ ደሊና ንድሕር ኮይና ኦንላይን ፒክቸርስ ንብሎ ኣብዚ ክንፈልጦ ዘለና ዳይሬክትሊ ምስ ኢንተርኔት ኮኔክት ኮይና ኣለና ማለት እዩ ስለዚ ኣብዚ እቲ ናትና ብራውዘር ኣምፂልና ኣሎ ለሰይ እንድሕር ኮምፒውተር ይብል ኣለኹ
ንኣብነት ሕጂ ዴስክቶፕ ፒሲ እንታይ ኢለያ ሓንቲ ዴስክቶፕ ኮምፒውተር ክተንፃለይ ፅብያ ማለት እዩ እዚ ሕጂ ካበይ ሰርች ዝገብሮ ዘላ ካብ ኢንተርኔት ኣብቲ ዝረኸብክዎ ከዓ ምስቲ ኣነ ፅሒፈ ዘለኹ ዶኩሜንት ይተሓሓዝ ወይ ከዓ ይመሳሰል እዩ ዝበልኮ ለሰይ እዚኣ እንድሕር ኢለ ሕጂ ሶሪ እዚኣ እንድሕር የዕቢናያ ክንሪአና ሕጂ ካብዚ ድደለኽዎ ይመርፅ ማለት እዩ ኦኬ ለሰይ እንድሕር ነዚኣ ሰሌክት ገይረ ኢንሰርት ኢለ የእትዋ ማለት እዩ ካልእ ዋላ ሓንቲ ዘፈላለዩ የብሉን ፍሉቲ ክንገብሮ ንኽእል ከስተማይዜሽን ይኹን ካልእ ተመሳሳሊ እዩ እቲ ስእሊ ኣብዚ እውን መፅያት ኣለና ሕጂ እቲ ስእሊ ኩሉ ግዜ በቲ ናቱ ሳይዝ ስለ ዝኣቱ ንሕና እታ ዝደለናያ ሳይዝ ክንወስድ ክንደሊ ከለና ኩሉ ግዜ እንታይ ንገብር ኢልና ልክዕ ከምቲ ኣቐዲምና ዝረኣናዮ ጌርና ከዓኒ ሪሳይዝ ክንገብሮ ንኽእል ማለት እዩ ሲምፕሊ ሽፍት ሒዝና ናብቲ ዝደለናዮ ሳይዝ ንገብሮ ማለት እዩ ካልእ ክንፈልጦ ዘለና እቲ ኣቐዲምና ዝረኣናዮ እቲ ሮቴት ክንገብረሉ ንኽእል ምናልባት ሕጂ እቲ ስእልናትና ዝተፈለየ ኩርናዕ ክነትሕዞ ንደሊ ዓይነት ምዝኸውን ማለት እዩ ከምኡውን ኣብዚ እንታይ ኣለና ኢልና ነርና ሌኣውት ኦፕሽን ኢልና ኣለና ዝደለናዮ ዓይነት ቴክስት ራፒ ንመርፅ ከምኡውን ሪሳይዝ ክንገብሮ ወይ ከዓ ዝደለናዮ ቦታ ክነትሕዞ ንኽእል ኢልና ነርና ግን እንታይ ኣለና ካብ ወፃኢ እንተ ደኣ ሰሌክት ጌርናዮ ሓደ ታፕ ኣብዚ ፒክቸር ፎርማት ዝብል ታፕ ይመፀልና ማለት እዩ ኦኬ ሕጂ ኣብ መጀመርያ ዘለና ግሩፕ ኣጃስት ዝብል እንታይ ኣለና ሪሙቭ ባክግራውንድ ዝብል ኣለና ማለት እዩ ሪሙቭ ባክግራውንድ ማለት ናይቲ ንሕና ሰሌክት ጌርናዮ ዘለና ስእሊ ከመይ ጌርና ባክግራውንድ ናቱ ሪሙቭ ንገብሮ ወይ ከዓ ንኣልዮ ማለት እዩ ሲምፕሊ ተዳ ሪሙቭ ባክግራውንድ ኢልናያ ኣውቶማቲካሊ ነታ ስእሊ እንታይ ክገብራ እዩ እቲ ባክግራውንድ ናታ ኢሉ ዝሓሰቦ ሰሌክት ክገብሮ እዩ ማለት እዩ ምናልባት ንሕና ማርክ ኤርያ ቱ ኪፕ ማርክ ኤርያ ቱ ሪሙቭ ወይ ከዓ ዲሌክት ማርክ ዝብል ኣለና ነዚኦም ከዓ ንሕና እቲ ድደለናዮ ድምሰስ ንደልዮ እንተኮይኑ ማርክ ኤርያ ቱ ኪፕ እንድሕር ኢልናዮ ኦልሬዲ እቲ ክተርፍ ንደልዮ ማለት እዩ ባክግራውንድ ዘይኮነስ እቲ ክተርፍ ንደልዮ ሰሌክት ንገብር እንተ ደኣ ማርክ ኤርያ ቱ ሪሙቭ ኢልና ከዓ እቲ ክኸይድ ንደልዮ ኣብዚ ልክዕ ከም ፒሮ ሂብና ኣሎ ነቲ ክኸይድ ንደልዮ ኤርያ እንታይ ንገብር ከምዚ ጌርና ሰሌክት ንገብሮ ማለት እዩ ብድሕሪኡ እቲ ሰሌክትድ ኤርያ ከዓ ክድምሰስ እዩ ማለት እዩ ደሊት ማርክ ተይልና ከዓ ነቲ ንሕና ማርክ ዝገበርናዮ ደሊት ክንገብሮ ከለና ማለት እዩ ኣብዚ ክልተ እንታይ ኣለውና ክሎዝ ዝብል ዘሎ ማለት እዩ ዲስካርድ ኦል ቼንጅስ ወይ ከዓ ኪፕ ቼንጅስ ኪፕ ቼንጅስ ተይሉ ሕጂ ኣነ እቲ ባክግራውንድ ደሊት ክኾነለይ ዝደልዮ ዘለኹ ደሊትድ ክኸውን እዩ ማለት እዩ ኦኬ ወይ ከዓ ሲምፕሊ እንተ ደኣ ዲስካርድ ኦል ቼንጅስ ኢሉ ኢኻ እቲ ኩሉ ዝገበርናዮ ንክንድምስሶ ኢልና ኻ ዲስካርድ ኦል ቼንጅስ ተይልና ኢኻ ኣይገብሮን ማለት እዩ ነቲ ክድምሰስ ዝሓሰብናዮስ ኣይድምስሶን ኣሎ ማለት እዩ ብከምዚ መንገዲ ጌርና እታ መጀመርያ ሪሙቭ ባክግራውንድ ትብል ደላ ንባክግራውንድ ክንድምስሰሉ ንኽእል መንገዲ ማለት እያ ኦኬ ብድሕሪኡ ኣብ ኣጃስት ንሪኦ እንታይ ኮሬክሽንስ እንድሕር ኣቲና ኻ ብዙሕ ምርጫታት ክህበና እዩ ምናልባት ነታ ስእሊ መታን ክትረአየና ናብዚ ክንገብራ ኢና ማለት እዩ ሕጂ ኣብ ኮሬክሽንስ ምስ ኣተና መብዛሕትኡ እዋን ብዛዕባ ብራይትነስ ናይቲ ስእሊ ብርሃን ናይቲ ስእሊ ምህሳስ ወይ ድብን ክብለልና ንደልዮም ብኡ መልክዕ ማለት እዩ ሲምፕሊ እንተ ደኣ ማራኽ በርሃልና ደሊና ናፍቲ ብርሃን ዘለዎ ንኸይድ እንተ ደኣ ፅልምት ድበለ ክኾነልና ደሊና ኢኻ ሲምፕሊ ሰሌክት ጌርና ካብዚ ንመረፅናዮ ክስታይ ንገብር ማለት እዩ እዚ ሕጂ ሲምፕሊ ከምዚ እቲ ኮንትራስት ወይ ከዓ ብራይትነስ ሻርፕን እንብሎ ነገር ማለት እዩ ብከምኡ ከዓ ሲምፕሊ ኣብ ኮሬክሽን ኣቲና ንኣብነት ኣነ እንድሕር ኣብዚ ሰሌክት ገይረ ኣመና በረህቲ ዝኾነት ስእሊ ክትመፅእ ኣለያ ማለት እዩ ስለዚ ብከምዚ መንገዲ ጌርና ከዓ እቲ ኮሬክሽን ንጥቀመሉ ማለት እዩ ብድሕሪኡ ኣብዚ ላዕሊ እንታይ ኣለና ከለር ንብል ኣለና እዚ እውን ልክዕ ከምቲ ብራይትነስ ገለ ክንሪኦ ዝፀናሕና ከለር ክንብል ከለና ከዓ እቲ ከለር ናይቲ ሰሌክትድ ኤርያ ማለት እዩ ንኣብነት ሕጂ ዝተፈላለዩ ዓይነት ከለር ኣለዉ እቲ ለውጢ መታን ክንሪኦ ለሰይ እንድሕር ናብዚ መፂና ሰሌክት ጌርና እታ ስእልና እንታይ ትኸውን ልክዕ ነቲ ሰሌክት ዝገበርናዮ ሕብሪ ትመስል ከም ቲንትድ ትኸውን ኣላ ማለት እዩ ከምዚ ግሪን ከለር እንድሕር ቲንትድ ጌርናዮ ቲንትድ ክኸውን ኣለዎ ማለት እዩ ስለዚ ብከምዚ መንገዲ ጌርና ከዓ ከለር ክንጥቀም ንኽእል ማለት እዩ ሕጂ እዚ ምናልባት ኣብ ከምዚ ኮምፒውተር ኢልና ክንሓስብ ከለና ከምኡ ዓይነት ከለር ወይ ሕብሪ ዘይከልየና ይኽእል እዩ እቲ ንሰርሖ ዶኩሜንት ግን ዝተፈላለየ ክኸውን ስለዝኽእል ከም ኣገዳስነቱ ንጥቀመሉ ማለት እዩ ኣብዚ ሕጂ እንታይ ኣለና ምናልባት ኣብዚኣ ስእሊ ፅሕፈት ስለ ዘላትና እቲ ሰሌክትድ ኤርያ ዋላ ናብዚ ወሲድናያ ከለና ፅቡቅ ኢለ ሶ ነዚኣ ሲምፕሊ ክንድምስሳ ንኽእል ኢና ማለት እዩ ኦኬ እምበር ሕጂ ኣብዚ እንታይ ኣለና ብድሕሪኡ ድሕሪ ከለርስ ኣርቲስቲክ ኢፌክትስ ዝብል ኣለና ማለት እዩ ኣርቲስቲክ ኢፌክትስ ከዓኒ ኣቲና እንድሕሪናዮ ሲምፕሊ እቲ ኢፌክት ንብሎ ኣብ ስእሊ ንዕኡ እዩ ዝገልፅ ማለት እዩ ንኣብነት እንተ ደኣ ናይ ርሳስ ክትመስል ደሊናያ ሲምፕሊ ካብዚ ሰሌክት ክንገብር ንኽእል ማለት እዩ ስለዚ እቲ ኣርቲስቲክ ንብሎ ዘለና ቴምፕሌት እዚታት ሕጂ መብዛሕትኡ ቴምፕሌት ስለ ዝኾነ ጥራሕ ኣቲና ንዓና ምስቲ ናህና ሓሳባት ዝኸይድ ሰሌክት ክንገብር ንኽእል ኢና ማለት እዩ ንኣብነት ነዚኣ እንድሕር ሰሌክት ጌርያ እታ ስእሊ ከም ዝትኾነለይ ማለት እዩ ብዘየገድስ እቲ ከለራ ልክዕ እቲ ኣርቲስቲክ ኢፌክት ከምኡ ክቐይራ ክእል ማለት እዩ ብድሕሪኡ ኣብዚ እንታይ ኣላትና
ኮምፕረስ ፒክቸር ትብላላትና ኮምፕረስ ፒክቸር ማለት እዚ ምናልባት እቲ ሳይዝ ናቱ ወይት ሪዞሉሽን ናቱ ክንቅይሮ ምስ ንደሊ ማለት እዩ ኩሉ ግዜ እቲ ሪዞሉሽን ኣብቲ ዲፎልት ተቐመጥናዮ ጽቡቕ ምናልባት ግን ካብ ዶክመንት ናብ ዶክመንት ስለ ዝፈላለ ብኢሜይል ዝስደድ ወይ ከዓኒ ናብ ዌብሳይት ዝስደድ ወይ እውን ፕሪንት ክኸውን ንደልዮ ነገራት ኣብ ዝኾነሉ እዋን ወይ እውን ብኤችዲ ኳሊቲ ክንሰድዮ ኣብ ንደሊ ምናልባት ብከምኡ ክንቀይሮ ንኽእልና ሲምፕሊ ከም ጌርና ኦኬ ንብሎ ማለት እዩ ኣብ ኖርማል ስራሕ ምስራሓሉ ግን ዩዝ ዲፎልት ሪዞሉሽን ኢልና ክንገድፎ ንኽእልና ማለት እዩ እዚ ሲምፕሊ እቲ ኮምፕሬሽን ፒክቸር ኮምፕረስ ምግባር ንብሎ ምስ ሳይዝ ዝተሓሓዝ ማለት እዩ ብድሕሪኡ ኣብዚ ክልተ እንታይ ኦፕሽን ኣለውና ሓንቲ ቼንጅ ፒክቸር ትብላላትና ቼንጅ ፒክቸር ክንብል ከለና ኣብዚ ኦሬዲ ኣቲና እንታይ ክንብል ንኽእል ስእሊ ክንቀይር ኢና ደልና ደላ እቲ ስእሊ ከዓኒ ዳይሬክትሊ ወይ ካብ ኮምፒውተርና ወይ ካብ ኦንላይን ክኸውን ክእል እዩ ማለት እዩ እንታይ ትፍሉይ ነገራ ሕጂ ቼንጅ እዚኣ ፒክቸር ተይልና ልክዕ ኣብታ ንዓኣ እታ ስእሊ ንኣብነት ሎጎ እንተ ነይራ ኮይና እዚኣ ሕጂ ልክዕ ኣብኣ ክንቀይራ እንድሕር ደሊና ኢና ቼንጅ ንጥቀም እዚኣ ቼንጅ ፒክቸር ትብል ደላ ማለት እዩ ንኣብነት ሕጂ ኦኬ ካብ ኮምፒውተር ይከእቴ ኩሉ ሕደ እዩ ካብ ኦንላይን እቲና ካብ ኮምፒውተር እቲና ካብ ኮምፒውተር ስእሊ እንተእቴ እታ ዘእትዋ ስእሊ እንታይ ክትከውን ኣለዋ ልክዕ ኣብዚያ ስእሊ ኣብዛ ቦታ እዚኣ ኣብታ ናታ ቦታን ሳይዝን ክትኣትያ ማለት እዩ ስለዚ ለሰይ እተያ ዝነበርኩ ኮምፒውተር ሞ ሰሌክት ንግበራ ሕጂ ነዚኣ ኣነ ከእትዋ ከለኹ ዳብል ክሊክ ገይረ ወይ ከዓ ሲምፕሊ ኢንሰርት ኢላ ከእትዋ ከለኹ ኣብያ ክትመፅእ ዘለዋ ልክዕ ኣብኣ ትመፅእ ስለምንታይ ቼንጅ ዝገብር ዘለኹ ማለት እዩ ስለዚ እዚኣ ከዓኒ እንታይ እያ ትብል ደላ ቼንጅ ፒክቸር ማለት እዩ ነታ ስእሊ ከም ዘላታ ኣብታ ዘላታ ቦታ ግን ብካልእ ስእሊ ምቕያር ማለት እዩ ግድን ኣይኮነን ኮምፒውተር ብኮምፒውተር ክትቀይሮ ዋላ ካልእ ክትቀይሮ ትኽእል ኢኻ ግን እታ ቦታን እቲ እሳ ዘላቶ ሳይዝን ግን ልክዕ ኣብኣ ይኣቱ ማለት እዩ ብድሕሪኡ ንሪኦ እንታይ እዩ ኣብዚ እንታይ ኣለና ሪሰት ፒክቸር ኣለና ሪሰት ክንብል ከለና ኩሉ ግዜ ናብቲ ዝነበሮ ምምላስ ማለት እዩ ሕጂ ንኣብነት እዛ ስእልና ከምዚ ኮነት ነይራ ኣብ አርቲስቲክ ኢፌክት አቲና ከም ጌርና ምናልባት እውን ከለር ኢልና እውን እንድሕር ደሊና ዝኾነ ዓይነት ከለር ሰሌክት ክንገብረላ ንኽእል ኢና ኮሬክሽን ኢልና እውን ኣብዚ ዝኾነ ዓይነት ኮንትራስት ክንገብረላ ንኽእል ኢና ኣብ ርእስቲ ዘላቶ ማለት እዩ ሶ ነዚ ኩሉ እዚ እንታይ እዚኣ ትሰርሓልና ሪሰት ፒክቸር ትብለና ማለት እዩ ነቲኣ ፒክቸር ናፍቲ ኦሪጂናል ናታ ምምላስ እዚ ኣብ ኩሉ ርኢና ኢና ኣብ ቴክስት ክንርኢ ከለና ርኢናያ ነርና ክሊር ኦር ፎርማቲን ኢልና ኣብ ቴብል ኢልና ክንርኢ ከለና እውን ርኢናያ ነርና ናፍቲ ዲፎልት ክንምለሰሉ ንኽእል ክሊር ፎርማት ኢልና ኣብዚ ከዓኒ ሪሰት ፒክቸር ይብለና ኣሎ ማለት ስለዚ ኣብዚ እውን እንታይ ክንገብር ንኽእል ሲምፕሊ እንታይ ሪሰት ፒክቸር ኢልና ኣብዚ ኣትዩ ሪሰት ፒክቸር ኤንድ ሳይዝ ይብለና ኣሎ ሕጂ ምናልባት ፒክቸር ጥራሕ ዲና ክንመልሶ ንደል ናፍቲ ዝነበሮ ዋላስ ኮላይት ሳይዙ ተይልና ከም ምርጫና ማለት ሕጂ ስእሊ ጥራሕ እንድሕር ክንመስልና ስእሊ ጥራሕ ኮላይት ሳይዝ ማለት ሕጂ ሳይዝ እንድሕር ዕቢናያን ኢስናያ ፀኒሕና ናብቲ ዝነበረ መለስ ማለት ሕጂ ሪሰት ፒክቸር ኤንድ ሳይዝ እንተይልያ ናበይ ክትመፅያ ልክዕ ናፍቲ ዝነበረትኮ ሕብርን ሳይዝን ተመሊሳ ማለት እዩ ስለዚ ብከምዚ መልክዕ ጌርካኻ እቲ ክትሰርሖ ፀናሕካ ኩሉ ሪሰት ክትገብሮ ትኽእል ማለት እዩ ስለዚ ኣብ ኣጃስት ክንሪኦ ንኽእል እዚአን ማለት እዩ ብድሕሪ ኣጃስት ንሪኦ እንታይ እዩ ፒክቸር ስታይልስ ግሩፕ ማለት እዩ ኣብ ፒክቸር ስታይልስ ግሩፕ ከዓ ክንቲ ኣብ ዝሓለፈ ብዛዕባ ቴክስት ክንርኢ ከለና ብዛዕባ ቴብል ክንርኢ ከለና ንነፍሲ ወከፉ ናቱ ስታይልስ ነይሩ ኣብዚ ከዓ እቲ ስታይል ንሕና ንደልዮ ማለት እዩ ሲምፕሊ ሕጂ ኣብ ፒክቸር ስታይልስ ዋላ ቴክስት ስታይልስ ወይ ብዛዕባ ቴብል ኩሉ ክመፅእ ከሎ ስታይልስ እንታይ እዩ እቲ ፕሪ ዲዛይን ቴምፕሌትስ እዮም ዝመፁና ማለት እዩ ንኣብነት ሕጂ እቲ ናህና ስእሊ ኣብ ዘሎ እቲ ስታይልስ ክንመርፅ ንድሕር ዘለና ኣብዚ ብምእታው ዝደለናዮ ስታይል ክንመርፅ ንኽእል ማለት እዩ ሕጂ እንድሕር ርኢናዮ እቲ ኮምፒውተርና ኣብቲ ስታይል ተኣቱላ ማለት እዩ ሲምፕሊ እዚኦም ከዓ ዝኾነ ሰሌክት ጌርና ንኣብነት እዚኣ እንድሕር ሰሌክት ጌርናያ ሰሌክት ክንገብራ ንኽእል ኢና ማለት እዩ እታ ስእልና ከምዚ ትብለልና ኣላ ማለት እዩ ወይ ከዓ ኖርማል ከም ዘላቶ ኮይና ካልእ ዓይነት ስታይል ክንመርፅ ንኽእል ማለት እዩ ስለዚ ንሕጂ ለሰይ يا أخي مرزح اوكي بدحريو ابزي انت لنا بيكتشر بوردر بيكتشر ايفكتس اند بيكتشر لاي اوت بلالنا مالتي بيكتشر بوردر كنقول كلنا اب تكست انت لنا رينا نيرنا اوت لاين لنا رينا حجي ابز خالك نتي نايتا بيكتشر بوردر كنقير مسندلي بيكتشر بوردر نبو مالتي ابزاتينا خاز دلنا ياكو حبري نغيرو له مالتي لسه انت ايهلنا تي بوردر نايتا سلنا يغير مالتي بيكتشر ايفكتس كنقول كلنا خا ايفكتس شادو دينا ندللو ريفليكشن جلو والاس تي ايج نبينو وي 3 دي ريزولوشن هنا نابنا 3 دي ريزولوشن تايلناس كمين ندلي انا تا سيلي مالتي حجي كما لاينتو تا سيلي استفعل عن ديزاين كندلي على خلينا لذا بزعتنا 3 دي سيلكت نقبر نخيل وي ريفليكشن يلناون ريفليكشن كنقبروا نخيل تي ريفليكشن ندحر نري لنا خينا بتحتي يالو مالتي لسه انت سيلكت غير انا زي حجي ريفليكشن قبر له مالتي سيمبل حجي كما لاينت نايتي سيلنا
ابزي افكت بمئتاو انت حنقبر نخليلنا ددلنا جلو ندحرينا جلو اتينا جلو كنقبر نخلينا مالتي ابزي ጫፍጫፉ ዝመት ዘሎ እቲ ግሎው ንብለና እቲ ቢጫ ቢጫ ዘሎ ማለት እዩ ስለዚ እቲ ፒክቸር ኢፌክትስ ከዓ ንከሙ ትጠቅመና ማለት እዩ ፒክቸር ሌይአውት ክንብል ከለና ከንታይ ፒክቸር ሌይአውት ክንብል ከለና ከዓኒ ኣብዚ ብምእታው እቲ ስእልናትና بلاياوت ملكع نابنت بزرزر ابتي لاياوت مس بصحنا مور كنرينا ግን بزرزر ملكع خونلنا مش ندليو نابنت ابزاتي سيلكت ندحر غيريا بخونه نابنت نزيا سيلكت ترا غير حجي اسندين بيكتشر اسنت بروسيس بلالا ابزلات السلنا كمبيوتر ابزخا بصعبا حدا ነገር ጽحف ማለት እዩ ስለዚ በخمز ملكع ክንጽحፎ بلاياوت ملكع ክንጽحፎ ተደልና ኻ ይመጻና حجي ኦሬዲ ፒክቸር لاياوت ስለ سيلكت ገበርና እንታይ መጽ ብሙሉ ትሪበን ناي لاياوت فورمات تغيروا مالتي منياتوس انت عينت حبر تدليو ابزاتي خا حبر كتقيرو لتخلي خا زدل خا حبري انت عينت لاياوت سير ليكا كل زخا يغير لنا له مالتي سلازي بخمس منقد غيرنا خا بيكتشر لاياوت يدلينا انت خوينو كنقيرو له نخيل مالتي اوكي سلازي خا بيكتشر بوردر بيكتشر ايفكتس اند بيكتشر لاياوت بخمس منقد خنقير نخيل مالتي سلازي اب بيكتشر ستايلز كنريو نخيل وي زغبانا ازيو مالتي ምናልባት ኣብዚ እንታይ ኣለና ዲያሎግ ቦክስ ላውንቸር ኣለና ግን ከምቲ ኩሉ ግዜ ንፈልጦ ዲያሎግ ቦክስ ላውንቸር ተወሳኺ ነገር ምበር ሓድሽ ነገር ሂበናኒ ወይ ከዓ ነቲ ክንብሎ ፀናሕና ብኣድቫንስድ መልክዕ እዩ ዝህበና ማለት ስለዚ ዋላኡ እንድሕር ክሊክ ጌርና እንታይ ኣለና ሻዶው ሪፍሌክሽን ግሎው እዚኦም ኩሎም ኣብ ትሕቲ ፒክቸር ኢፌክት ዝረኣናዮም ማለት እዩ ይህበና ኣሎ ማለት እዩ ስለዚ ካብ ብድሕሪዚ ካብ ፒክቸር ስታይልስ ናበይ ክንከይና ናብ ኣሬንጅ ክንከይና ማለት እዩ ኣሬንጅ ክንብል ከለና ከዓ እንታይ እዩ ኣሬንጅመንት ወይ ከዓ ብከመይ ኣሬንጅ ንገብሮ ነቲ ስእሊ ማለት እዩ ንኣብነት ኣብዚ መጀመርያ እንታይ ኣለና ፖዚሽን ንብል ኣለና ፖዚሽን ናይቲ ኦብጀክት ወይ ከዓ ናይቲ ስእሊ ማለት እዩ ኣብዚ ብምእታው ብዙሕ እዚ ሕጂ እቲ ኢንላይን ወይ ከዓ ከም ዲፎልት ዝህበና እዩ ኣብዚ ግን ዊዝ ቴክስት ራፒንግ ዝብል ኣለና ንኣብነት ሕጂ ምስቲ ቴክስት ራፒንግ ኮይኑ ኣብ ላዕሊ ሌፍት ክኸውን ይኽእል ወይ ኣብ ማእከል ኮይኑ ብሌፍት ክኸውን ይኽእል ወይ ከዓ ማእከል ክኸውን ይኽእል ወይ ጫፍ ክኾነልና ይኽእል ወይ ከዓ ኣብ ታሕቲ ክንገብሮ ንኽእል ማለት እዩ ናብ ዝደለናዮ ኩርናዕ ኸ ክንገብሮ ንኽእል ማለት እዩ ንኣብነት ማእከል ኢለ ሰሌክት እንተኢልዮ ኣብ ማእከል ይኾነለይ ማለት እዩ ብድሕሪኡ ከዓ እንታይ ኣለና ቴክስት ራፒንግ ኣለና እዚ እውን ዘ ሴም እቶም ኣቐዲምና ዝረኣናዮም ማለት እዩ እንታይ ንደሊ ስኩዌር እቲ ፅሕፈት ከመይ ክኸይድ እንደሊ ምስኡ ማለት እዩ ሲምፕሊ ታይት ትሩ ወይ ከዓ ቶፕ ቦቶም ኢልና ዝረኣናዮ ቢሃይንድ ደ ቴክስት ዝበልናዮ ማለት እዩ ወይ ከዓ ኢን ፍሮንት ኦፍ ደ ቴክስት ማለት እዩ እዚ ከዓ ሲምፕሊ እቲ ኣቐዲምና ዝረኣናዮ እዩ ማለት እዩ ኣብዛቲና ሞር ሌይአውት ኦፕሽንስ ክንሪና ግን ሌይአውት ታብ ስለ ዘለና ንሕጂ ንዕኡ ምርኣይ ኣየድልየናን እዩ ማለት እዩ اوكي حجي بدحري ابزي انت لنا برينج فورورد ويكا سند باكورد زبل لنا ازي كاب حدا نلعلي اوبجكت مزهلونا انا نتقملو نقدميت ويكا ندحريت كنمصو اب ندليل خاينا برينج فورورد ويكا سند باكورد بلو مالتي ازي سيلكشن بين بلو زلنا حدا بين بلو ازي مالتي ازي ابز خورنا عزز مصالنا توسخ ነገር ምስ ንደሊ ኢና ንደልዮ ንሕጂ ኣየድልየናንዩ ማለት እዩ ድሕሪኡ ኣብዚ እንታይ ኣለና ሓደ ኣላይን ኦብጀክት ዝብል ኣለና እዚ ከዓ ኣቐዲምና ክንሪኦ ዝፀናሕና ማለት እዩ ሕጂ ብምሎም ኢንኣክቲቭ ኣለዉ ግን ቶም ኣላይመንት ማለት እዮም ልክዕ ቶም ኣብዛኣቲና ዝረኣናዮም ኣብ ፖዚሽን መፂናስ ንኩሎም ዝረኣናዮም ነዚኦም ኢና ቶም ኣላይን ንብሎም ደለና ማለት እዩ ኣብ ሞዳታ ናይ ኣሬንጅ ከዓ ኣብዚ እንታይ ኣለና ማለት እዩ ሮቴት ኦብጀክት ማለት እዩ ኣብዚ እንታይ ኢልና ነርና በዚያ ጌርና ሮቴት ክንገብሮ ንኽእል ኢና ናብ ዝደለናዮ ሸነኽ ኢልና ነርና ሓቀዶ ኣብዚ ከዓ እንድሕር ደሊና ሲምፕሊ ብዚ ብምእታው ሮቴት ክንገብሮ ንኽእል 90 ዲግሪ ሮቴት ንገብሮ ወይ ከዓ ንሌፍት 90 ዲግሪ ቨርቲካል ሆሪዞንታል እንዳበልና ወይ ከዓ ሞር ኦፕሽን ኢሉ ህበና ይብዝኻ ብዲግሪታት እንደዚ ደለናዮ ዲግሪ ሮቴት ክንገብሮ ንኽእል ማለት እዩ በዚ መንገዲ ዝጌርና እንደዚ ዲግሪ ሮቴት ይኹነልና እንዳበልና ኦኬ ክንብሎ ንኽእል ማለት እዩ ስለዚ እዚኣ ከዓ ሲምፕሊ ከመይ ጌርና ነቲ ኦብጀክት ሮቴት ንገብሮ እያ ትሕግዘና ማለት እዩ ኣብ መወዳእታ ናይዚኣ ሪበን እዚኣ ወይ ከዓ ናይዚኣ ፒክቸር ፎርማት እንታይ ሳይዝ ኣለና ማለት እዩ ሳይዝ ሓደ እንታይ ኢልና ነርና በዚ ብምሓዝ ክንዲ ዝደለናዮ ሳይዝ ክንዕብዮን ክንንእሶ ንኽእል ኢና ኢልና ነርና ወይ ከዓ ሲምፕሊ እዚ ሕጂ ይቕየር ኣሎ ኣብዚ ብምእታው ክንውስኸሉን ክነጉድሎን ከዓ ንኽእል ማለት እዩ እንተዳ ኣብዚ ንውስኸሉ ለና ኮይና ክዓቢ ንሪኦ ኣለና ወይ ነጉድለሉ ተሊና እውን ክንእስ ንሪኦ ኣለና ማለት እዩ እዚ ከዓ ከምኡ ስለዚ እቲ ሓደ ንቁመት ዝሕግዘና እዩ እዚ ታሕተዋይ ከዓ ንጎኒ ናይቲ ስእሊ ዝሕግዘና እዩ ማለት እዩ ስለዚ ኣብ ሳይዝ ከዓ ዘለና ድሕሪኡ ኣብዚኣ እንታይ ኣላትና ክሮፕ ትብል ኣላትና ማለት እዩ ክሮፕ ክብል ከለኹ ሕጂ መቑራፅ ማለት እዩ ሲምፕሊ ኣብዛኣተ ብዙሕ ኦፕሽን ክበኒ ሓደ ካብኡ እንታይ ክሮፕ ዝብል ኣለኒ ክሮፕ ተይልያ ካበይ ቆርፃ ዝደሊ ለሰይ ካብ ታሕቲ እንድሕር ኮይነ ከም ዝገብራ ነዚያ ሴሌክት ጌርያ ዘለኹ እታ ኪቦርድ ኣይተድልየኒ የብላ ኣለኹ ማለት እዩ ከይደ እንተ ደኣ ክሮፕ ኢልያ እሳ ተቆሪፃ ኣላ ማለት እዩ ኦኬ ስለዚ እታ ኪቦርድ የላ ማለት እዩ ክሮፕ ማለት ከዓ ካልእ ኣዘራርባ ነቲ ስእሊ ገለ ክፋሉ ክትቆርፆ ምስ ትደሊ ኢኻ ትጥቀመሉ ብጀካ ብከምዚ እውን እንታይ ክንገብር ንኽእል ኢና ኢልና ኣለና ኣብዚ ብሮሾ ማለት እዩ ብዓቐን ኣብዚ ኣስፔክት ሬሾ ብለና ኣሎ
باسبيكت ريشيو ክንብል ከለና ሕጂ ብዓቐን ማለት እዩ ንኣብነት ዝኾነ ሰሌክት ገይረ ኣብዚ ብከምዚ ዓቐን እየ ዝደልዮ ተዳኢለ بخمو تقرص عليه تخيل مالتي لسي زينه بخمس ملكع تقرص عليه انت الحجي زدل خور ريشو خورص اي خيل مالتي ويكا كروب تو ذا شيب بلن له ابز بمئتاو بتقرص خا كروب تقرط خليها نابنت انا نزا كمبيوتر ترى بخمي ملكع نقرص انا خيل نابنت بخمس يا ملكع نحرك نقرص ادلينا لسي سيلكت جبرنا ስለዚህ እታ ኮምፒውተር በታ ሼፕ ኣነ ዝመረፅኳ ተቆሪፃ ኣላ ማለት እዩ ወይ ከዓ ካልእ ሼፕ ድሕር ደሊና ኣብዚ ብምእታው ሲምፕሊ ክሮፕ ሼፕ ኢልና ኣለና على بخمس ملكع تقرص عليه انت لنا حجي بخمسي قريصنا علينا مالتي ككمال لاينت خا كروب نقبر كلنا بزتفعل ملكع غيرنا كنقرصو نخيل مالتي ስለዚህ እዚ ኣብ ኢንሰርት ኮይኑ ፒክቸር ፎርማት ኣቲና ኢና ንሪኦ ዘለና ብዛዕባ ስእሊ እቲ ክንፈልጦ ዘለና ነገር ዝበሃል እዚ እዩ ማለት እዩ ኦኬ بدحري pictures تعلنا shapes علينا مالتي shapes كنقول كلنا خا زتفعل عين shapes document نسرح نحرك هنا استفعل عين shapes كلنا مالتي نابنت أبزي recently used يوم كاب كله house مالتهم أبزي كن lines علونا rectangles basic shapes علونا أبزي block arrows equations flow chart and تحت خاني stars and banners كمون pull outs اللونا مالتهم زيهم زدلنا معين الشيب simply راح كليك جيرنا كنقطون خير مالتي حجي كمتي كل جزء نبلون تايو مجمرة أب free بنتع بوتا نقبرمه شو حدث شيب تينا shape نتاخن نقبرم نخيل كأكن ريمينا مالتي لذي shape سيلنا أتينا بزي let's say rectangle نقدر نحرك سلك غير حجي متى تي شيب سلكت زغبركو يمصو مالت حجي انتي متي لي لك شيب مسبلكو ابزل علي شيب فورمات زبل حدش تاب متي لي مالت يا بتحتيخا كم لمود ريبن علينا تحت ريبن كا insert shapes shape styles word styles text arrange and size زبلو جروبس متيومنا له مالتي مزيان حجي مس كل شيء بس زتحاحزو سلازخونو حدا خلت اكزامبل وسيدنا نخلهم ناتهم سراح كنرينا مالتي حجي ابز حدا شيب علينا ابز خا انسر شيبس بلنا له እዚ ሕጂ بقليلو እንታይ ማለት እዩ ኣብዚ ሪበን እዚ መስኣተና ኣብ ክንዲ ተመሊስና ኢንሰርት ኢልና ናብ ሼፕስ ንኸይድ ኢንሰርት ኢልና ሼፕስ ኢልና ሼፕ ክንኦቱ ኣብ ክንዲ ንፍትን ኦሬዲ ሓንሳብ ሼፕ ስለ ሰሌክት ጌርና ዘለና እንታይ ንገብር ኣለና ማለት እዩ ዳይሬክትሊ ኣብዚ ክንኦቱ ምስ ንደሊ ማለት እዩ ንኣብነት ኣብዚ ኣቲና ካልእ ሼፕስ ክንውስኽ እንድሕር ደሊና ናብዚ ብምውራድ ዝደለናይ ዓይነት ሼፕ ሰሌክት ንገብር ማለት እዩ ንኣብነት ለሰይ حنت شيب سلكت غير لهم مالتي حجي ابز متينا نتا شيبكا سلكت نغبا اوكي حجي انت لنا كلهم شيبس حدا عينت فيتشرز يزلو سلازي بزيوم غيرنا خا تدخلوا اب تحتي ازي شيب فورمات كنريو نخيل ابز ريبن ازي كنريو نخيل كله كنرينا مالتي حجي زي سيمبلي شيبس كنو تطرحنا تقمنا ابزي اكن كلت انت يالونا حدا ابزي عند حراتينا اديت شيبس بلالنا اديت شيب كنقول كلنا انتاي نتي شيب كم تتوهبنا زلو طرح زي كنا نتقملو منالبات كاو فلي بدبله نتقملو خندل خلنا مالتي نابنا ابزي اديت شيب انتي ليا لك زي انت سيلكت غير له نزا ريكتانجل سيلكت غير له اديت شيب انت دايله بزي حجي انتي اديت كغبر جالي نابنا حجي تشينج شيب بلن له تشينج كغبر عليه دايركتلي لسه نزي سيلكت كغبراي متانتي لو تخن راينا ابز بمتا تشينج شيب انت دايلو زدل هو شيب كغير كده له لسه ندحر نزي سيلكت غير عليه اوتوماتيكالي تا زصنحت لبي تغير الله مالتي انت دا ابزاتي اب كندي تشينج شيبز بلا اديت بوينتس كبلا خوينا ግን ማለት كغيرا تا كم زلاته خلاص ግን فلي بدبل ملكع كغيرا زدل ندحر كوينا ግን زبلصت اكزامبل حجي زي ريكتانجل እንደብዚያት መጸልና ኣብዚያ ብምእታው ኤዲት ፖይንትስ ንብላ ማለት እዩ። ኤዲት ፖይንትስ ተይለ ንኹለነተን ኩርናዕ እንታይ ገይራተናላ ካስተማይዘብል ማለት እዩ። ናብ ዝደለኽዎን ሲ ክወስደን ንኽእል ኢና። ንኣብነት ኣነ ሕጂ እታ እዛ ሼፕ እዚኣ ቁሩብ እታ ኩርናዕናታ እቱ ዝበለት ክትከውን ድሕር ደልያ ከምዚ ገይረ የምፅኣ እሞ እንታይ ትኾነለይ ማለት እዩ ከምዚ ዝበለት ቅርፂ ዘለዋ ሬክታንግል ገብራ ማለት እዩ። ወይ ከዓ በዚ ምፅኤ ልክዕ ከምኡ ክገብራ እኽእል ማለት እዩ። ስለዚ ኣብዚኣ ኣቲና ክልተ ስራሕ ኢና ንሰርሕ ዘለና እቲ ሓደ ቼንጅ ሼፕ ተይልናያ ከም ዘለዎ ነቲ ሼፕ ንቕይሮ እታ ኤዲት ፖይንትስ እንተይልናያ ከዓ ነቶም ፖይንትስ ተጠቂምና ነታ ዝፀንሐት ሼፕ ንቕይራ ማለት እዩ። تحتي أخا أنت علاتنا تكست بوكس علاتنا زي حجي دحر أبزي أب create links مش بتحنا تلينا أجن تكست بوكس كنقول كلنا أنتي صحفت نصحفه له ماله simply أبزي ما تقيس اللي تجيره له كتصحف خليه simply hello world لا صحف له ماله تبزي جن أنت رأى تكست بوكس كأوتو دليل خا أبزي قبل ما يتاو تكست بوكس سيلكت جبر أبزي مالتي ناي تكست بوكس أمسح لي على مالتي تحجي تكست بوكس بينو فيتشر له صحفت راح تصحف له لها بينو فيتشر له مالتي تحجي بزمتي
let's say إلى يتصحف مالتي زدل خو كتصحف كده لخو مالتي سلازي إذا تكست بوكس حجي نبينا نتا تكست أب أوشتي تحس كلام مالتي سلازي تنكلت تسرع أب insert shape بيجاك مقطع دليانا حنتي shape مقبار ويكاني نتي select كيرنا زلنا مغيرات حنتخا تكست بوكس مقطع مالتي اوكي زين دحرينا بدحريو نابين خيد انا شيب ستايلس بلالنا ستايلس كا كمتي اكل زرعنايو ابزون ستايلس كنمرص كندل خلنا مالتي حدا ابزي اوريدي علونا منالبات كا ابز بمتا توسختي زدلنايو كنري نخلنا مالتي حجي متان كترينا نزيا لبي سلكت كغبراي دحريو ابزاتينا زدلنا عينت شيب كنمرص نخيل مالتي دحر انا نزيا اليا تا لبي كما اخينات اللي على مالتي ستيل قلت فيتشرز كم زي ايترفني منالبات ولا اما كلاتي حجي لسي دخون إلى كتصحف خليه اوكي انتي راح يدبل دلخو ابزي اتي زدلخو كاستمايزد اوريدي تمبليتس على انت شرحي صنحه كابو سيلكت كغبر خيل مالتي نابنت لسي دخونه سيلكت غير لخو مالتي زي اوريدي مستاد صنحه حدا عينت يغن زدلنايو سيلكت نغبر يخيل مالتي اوكي حجي اب شيب ستايلز مصينا سيلكت نغبر كم نسال ترايز نغرنا لو غن بعلنا خ نهنا حبري نهنا كال كاستمايزيشن مسندلخه زيوم بترغاغامي بتفعل لي ملك عم كنريم صنحنا هنا حجي شيب فيلد بلالنا ابزي شيب فيل كنملكنا نتا شيب تاع تا سيلكت كوينا زلا مالتي انت عينت حبرينا ندلله ابزي بميطاو بين حبري كنهبان خلينا مالتي لسي انت اي حيدنا احتخون لنا ما زي حجي شيب فيل كنملكنا حبر مالتي نزيا سيلكت غيرنا بشيب فيل متينا انت لسي بيربل لنا بيربل تخون لنا مالتي اوكي بدحريو انت لنا شيب اوتلاين لنا شيب اوتلاين كنملك لنا حجي ابز خنرينا شيب اوتلاين كنملك لنا انتايو ጫፍ ናይቲ ሼፕ ማለት ከምቲ ኣብ ቴክስት አውትላይን ንገብሮን ዝነበርና ጫፍ ናይቲ ጽሕፈት ኣብዚ ካልክ ኣኸሙ ሼፕ አውትላይን ኢልና ብምእታው ዝደለናዮ ለሰይ ክራየልና መታን ተዳ ጸሊም ጌርና ለሕጂ ብጫፍ እንታይ ኣለዋ ጸሊም ሰሌክት ኮይኑሎ ማለት ሕጂ እቲ ሼፕ አውትላይን ካ ንሱ ይስርሑ ማለት ድሕሪው ኣብዚ ሼፕ ኢፌክትስ ኣለና ሼፕ ኢፌክት ክንብል ከለና ኻ እዚኦም ብተደጋጋሚ ክንሪኦም ዝጸናሕና ማለት እዩ ፕሪሴት ዝብል ኣለና እንድሕራብ ዝርኢናዮ እቲ ለውጢ ሲምፕል ክንሪኦም ንኽእል أبتا سيلكت جرنا زلناس كنري نخلنا تلوطو مالتيو شيب اوتلاين ساعتينا شادو ندحر ندل خوينا شادو كنغبرلو نخيل انت دا ريفليكشن يلينا خوينو لسي ريفليكشن كنغبرلو نخيل مالتيو ابزاتينا خا ريفليكشن علينا حاجه زدلنايو ኢፌክት ክንገብረሉ ንኽእል ማለት ስለዚ ኣብ ትሕቲ ሼፕ ስታይል ክንሪኦ ንኽእል ዝኾነ ስታይል ክንመርጽ ንኽእል ደን ነቲ ስታይል ከዓ ባዕልና ካስተማይዝ ክንገብሮ ንኽእል ማለት እዩ ኦኬ ድሕሪዚ እንታይ ክንከይድ ኢና word art style ولا اوكي حجي كسب حجي ابز انتين نزرب صحنا بزعبه تن شيبس مالتي زي انسرت شيبس ازخ شيب ستايلز ابزخ word art styles جروب علينا تاي مالتي بزي سوري ارميو ابزا ديالوج بوكس لانشر علاتنا ግን ከምቲ ንፈልጦ ዲያሎግ ቦክስ ላውንቸር ኩሉ ግዜ አድቫንስድ ሌቨል ወይ ከተወሳኺ ኣብ ርእስቲ ክንብሎ ጽናሕና እዩ ዝብና ማለት እዩ ስለዚ ወላአቲና እንተሪናዮ ልክዕቲ ኣብቲ ክሰርሕ ጽናሕና ብዛዕባ ፊል ሙሉ በሙሉ ዲና እንደልዮ ግሬዲየንት ዲና እንደልዮ ዋላስ ፒክቸር ኦር ቴክስቸር ፊል ተወሳኺ ተዘይኮይኑ ካል ዝበና ነገር ይብሉ ማለት እዩ ስለዚ እንታይ ኢና ንርደልና ብሕጂ ወርድ አርት ስታይልስ ማለት እዩ ወርድ አርት ስታይልስ ከዓ ነቲ ጽሕፈት ማለት እዩ ኣብ ሕጂ ጽሕፈት ኣላትና ግን ንዓ ዝኾነ ዓይነት ካስተማይዜሽን ክንገብረላ ይጸንሐና ስለዚ ኣብዛ ኣቲና ኩዊክ ስታይልስ ዝብላሎ ኣብዚ ብምምጻእ ዝኾነ ዓይነት ሕጂ ዓይነት ተቀይራላ እንተይላ ታ ጽሕፈት ማለት እዩ ኦኬ ሶ መጀመርያ ነታ ጽሕፈት ሳይዝ ክንውስኽ ከለና ሞ اوكي حجي اتا صحفت سايز وسخنا لنا مالتي انتينا نغبر نتا شيب سيلكت غيرنا لنا وورد ارت ستايلز كنقول كلنا حجي نتا صحفت زملكت سرحينا نسرح مالتي ابز بمتا حجي سيمبلي زدلنا عينت سيلكت نغبر نخيل مالتي اوكي نحري نزي سيلكت غبر لي وي نزي سيلكت غبر لي تصحفت ابلا اوست تا تكست زلو يغير مالتي زين كاني سلستين زي لك خمسه ابزي شيب فيل شيب اوتلاين ان شيب ايفكت ينزرانين زي عند حركن رياخينا لك تا شيب فيل مالته ويكا تكست فيل لا متعلا ابزي حجي ስለዚህ ኣብዚ ብምእታው እቲ ቴክስት እንታይ ክኸውን ደልዮ ስታይል እዚ ኣብዚ ስታይል ስመሪጽና ለና ሓቀ ኣብዚ መጺና ኻ ሕብሪ ንገብረሉ ማለት እዩ ነይኒና ሕብሪ ንብል ደለና ሕጂ ነታ ቴክስት ማለት እዩ ኦኬ ለስተይ እንተ ጸሊም ከለር ክንገብራ ደሊና ጸሊም ኮይና ኣላ ማለት እዩ እቲ ካፍጫፋ ግን አውትላይን ስለ ዝኾነ ስቲል እንታይ ኣሎ የለው ኣሎ ማለት ሕጂ ኣብዚ ኣቲና እቲ ናታ ጫፍ ዘሎ ኻ ለስተይ ብኾነ ብሉ እንድሕር ክንቀይሮ ደሊና ብሉ ንቀይሮ ማለት እዩ اوكي مود اتخانت لنا اذا افكت نبلنا تكست افكتس مالتي
እቲ ቴክስት እውን እንተ ደኣ ሻዶው ንደልየሉ ኮይና እንተ ደኣ ሪፍሌክሽን ንደልየሉ ኮይና ኩሉ ክንገብረሉ ንኽእል ኢና ማለት ስለዚ እንታይ ጌርና ሪፍሌክሽን ጌርና ከምዚ መልክዕ ከዓኒ ነቲ ቴክስት ኤዲት ንገብሮ ኣፕ ሼፕስ ማለት እዩ ብድሕሪኡ ናበይ ንኸይድ ቴክስት ንኸይድ ሕጂ ኣብዚ ብዛዕባ ወርድ ኣርት ስታይል ናይቲ ስታይል ኢና ክንዛረብ ፀኒሕና ኣብዚ ከዓ ብዛዕባ እቲ ቴክስት ኢና ክንዛረብ ማለት እዩ ኦኬ እታ ቴክስት ኣብ ዘላትና ሕጂ ምናልባት እታ ሪፍሌክሽን ከኣለየ ድሕሪኡ ቴክስት ዳይሬክሽን ብለና ኣሎ ኣብዚ ዋላ ኣቲና ተሪና ዳይሬክሽን ናይቲ ፅሕፈት ማለት እዩ ኖርማል ሆሪዞንታል ዲና እንደልዮ 90 ዲግሪ ዲና ሮቴት ክንገብሮ ንደሊ ዋላስ ንኣንጻር 270 ዲግሪ ዲና ሕጂ ከም ዝተገይርዮ ትፅሕፈት ሶሪ دا ክንገብሪና እንታ ስእሊ እንተ ዳ ይዕቢና ሞር እቲ ዝደለናዮ ነገር ክንሪና ማለት እዩ ኦኬ ስለዚ እንተ ዳ ቴክስት ዳይሬክሽን ኢልና ብዝመፂና ናብ ዝደለናዮ ዳይሬክሽን ነቲ ቴክስት ክንቀይሮ ንኽእል ማለት እዩ ኦኬ ስለዚ ካልእ ስራሕ ይብላ ነቲ ስእሊ ዳይሬክሽን ማለት እዩ ኣብዚ ኣቲና እውን ተወሳኺ ከመይ ክንገብሮ ንኽእል ኣብዚ ብልክዕ ሴሌክት እንዳገበርና ኦኬ ክንብላ ንኽእል ኢና ማለት እዩ ሶ እቲ ስእሊ ከዓ ብኸምኡ ናብ ዝደለናዮ ዳይሬክሽን ይኸውን ማለት እዩ ብድሕሪኡ ዝመፅእ እንታይ እዩ ኣላይን ቴክስት ብለና ኣላይን ቴክስት ክንብል ከለና ሕጂ እንታይ እዩ ዝመፅእ ለሰይ ኣብዚ ክንሪአና ኦኬ ሕጂ ኣብዚ እታ ኣላይን ቴክስት ኣብዚ ክንሪአና ማለት እዩ ንኣብነት እንታይ ኣለና ሕጂ ኣላይን ቴክስት ክንብል ከለና እቲ ቴክስት ኣላይንመንት ማለት እዩ ኣበይና ንደልዮ ኣብ ላዕሊ ንደልዮ ከምዚ ሰሌክት ንገብሮ ኣብ ማእከል ዲና ንደልዮ ኣብ ማእከል ንገብሮ ዋላስ ኣብ ታሕቲና ንደልዮ ማለት እዩ ኣብ ታሕቲ ንገብሮ ስለዚ ሲምፕሊ ነቲ ቴክስት ኣበይ ናይ ኣላይን ክንገብሮ ንኽእል ወይ ከዓ ንደሊ እዩ እዚ ዝሰርሐልና ማለት እዩ ብድሕሪኡ ሕጂ ድሕሪ ቴክስት ግሩፕ ናበይ ክንከይድና ናብ ኣሬንጅ ክንከይድና ማለት እዩ ኣሬንጅ ከምቲ ሽሙ ዝገልጾ ከመይ ጌርና ኣሬንጅ ንገብሮ ማለት እዩ ስቲል ኣብ ሼፕስ ኢና ዘለና ማለት እዩ መጀመርያ እንታይ ኣለና ፖዚሽን ኣለና ፖዚሽን ሕጂ ንኣብነት ነዚኣ ሬክታንግል ሴሌክት ገይረ ኣለኹ ፖዚሽን ድሕር ከዓ እተኮይና ኣበይ ናይ ፖዚሽን ናይቲ ፔጅ ዝደልያ ኦኬ ሕጂ እንታይ ክብል ክእል ፖዚሽን ብምእታው ኣበይ ናይ ፖዚሽን ናይቲ ፔጅ ዝደልያ ኣብ ላዕሊ ኣብ ማእከል ኣብ ታሕቲ ዋላስ ኣበይ ለሰይ እንተ ደኣ ከምዚ ጌርና ርኢና ያ ኦኬ እዚ ሕጂ እታ ፔጅ እያ ዘላ ማለት እዩ ስለዚ ፖዚሽን ድሕር ኢልና ኣቲና ኣበይ ናይ ፓርት ናይቲ ፔጅ ንደልያ ወይ ከዓ ኣብ ማእከል ዲና ንደልያ ኣብ ጫፍ ዋላስ ኣብ ማእከል ቦቶም whatever ማለት እዩ ኣብዚ ደለናዮ ክነቐምጣ ክንክእል ከለና ማለት እዩ ስቲል ሕጂ ነታ ሬክታንግል ጥራሕና ንጥቀመላ ደለና ብድሕሪኡ እንታይ ኣለና ቴክስት ራፒን ኣለና ቴክስት ራፒን እቲ ኣቐዲምና ኣብ ብዛዕባ ሼፕስ ዋላ ብዛዕባ ፒክቸርስ ክንርኢ ከለና ዝረኣናዮ ማለት እዩ እታ ሼፕስ ከመይና ክንከውን ንደልያ ማለት እዩ ኦኬ ንኣብነት ኣብዚ ሴሌክት ብምግባር ሕጂ ኣነ እንተ ደኣ ናብዚ ምፅያ ኣብ ትሕቲ እቲ ፅሕፈት ትኾነለያ ኣላ ማለት እዩ እንተ ደኣኒ ሴሌክትድ ከላ ኣብ ልዕሊ እቲ ፅሕፈት ደልያኻ ኢንፍሮንት ኦፍ ቲ ፒክቸር ነቲ ኢንፍሮንት ኦፍ ቲ ቴክስት ማለት እዩ ነቲ ቴክስት እንታይ ትገብረላ ኣብ ልዕሊ ትኾነላ ማለት እዩ ስለዚ ብከምዚ መልክዕ ጌርና ከዓ እቲ ሼፕ እዚ ኣብ ፒክቸርስ እውን ርኢናያ ነርና ኢና ጥራሕ እንታይ እዩ ምስቲ ፅሕፈት ወይ ምስቲ ቴክስት ከመይ ክትኮኑ ኣለዋ ማለት እዩ ብድሕሪ ቴክስት ራፒን እንታይ ኣለና bring forward bring sorry send backward and selection pane ድብል ኣለና ማለት እዩ እዚ ሕጂ ለስተይ እዚአን ክልተ ኣለዋ ናብዚ ካብ ሓደ ንላዕሊ ወይ ብዙሕ ሼፕስ ከለና ክእል እንዲ ከከም ኣድላይነቱ ለሰይ ነዚኣ ሼፕ እዚኣ ሕጂ ኣነ ናብዚ ምፅያ ኣለኹ ማለት እዩ ኦኬ ሕጂ ብትሕትታ ልብላ ማለት እዩ ኦኬ ሕጂ ኣብዚ bring forward and send backward ዝብል ኣለና ናብነት ሬክታንግል ሕጂ ኣብያ ምፅያ ኣለኹ ናብ ትሕቲ እዚኣ ልቢ ምፅያ ኣለኹ ማለት እዩ ሕጂ እንተ ብላዕሊ ክትኮነለይ ዝደልያ ኮይና ሲምፕሊ እንታይ ይብል bring forward ብላ ማለት እዩ ሕጂ ብልዕልታ ልቢ መፅያት ለያላ ዋላ ከምዚ ጌርና እንድሕር ዕቢናዮ እንተ ደኣ ሰንድ ባክዋርድ ኢለኻ ብድሕሪኣ ትኸደላ ያልና ማለት እዩ ዘሰም ወይ ዋላ ነታ ልቢ እንተ ደኣ ሴሌክት ጌረውን ልክዕ ከምኡ ማለት እዩ ስለዚ እዚአን ከዓ ሲምፕሊ ንቅድሚት እቲ ሴሌክትድ ኤሪያ ወይ ከዓ ንድሕሪት እቲ ሴሌክትድ ኤሪያ ክኾነለይ ክደሊ ከለኹ ጥራሒ ንጥቀመለ ማለት እዩ ብድሕሪኡ ኣብዚ እንታይ ኣለና ሴሌክሽን ፔን ድብል ኣሎ እዚ ተወሳኺ ኣብዚ እዚ እቲ ሴሌክሽን ፔን ድበሃል ምናልባት ካብ ሓደ ንላዕሊ ወይ ከዓ ካብ ክልተ ንላዕሊ ብዙሕ ሼፕስ ምዝህልወና ኣብዚ ተሪሉ ስለ ዝመፅእ ነየን እንታይ ክንገብር ንኽእል ክንሰርሕ ከለና ማለት እዩ ንኣብነት ሴሌክት ኮይና ዘላ ሬክታንግል ሕጂ ኣብዚ እንተ ደኣ ክጠፍእ ደልያ ሲምፕል ከጥፋእ ክእል ማለት እዩ ወይ ከዓ ሃርት ዘላ ኣብዚ እንድሕር ከጥፋእ ደልየ ከምዚ ገይረ ከጥፋእ ክእል እዚ ሕጂ ሴሌክሽን ፔን ንምንታይ ዘለና ብዙሕ ሼፕስ ምዝህልወና ኣብዚ ሲምፕሊ ካብዚ ጥራይ ካስተማይዝ ክንገብሩ ክንደሊ ከለና ማለት እዩ ሃይድ ኦል ተይልናዮ ብምሉእ ሃይድ ክኸውን ሾው ኦል ተይልናዮ ብምሉእ ሾው ክኸውን ማለት እዩ
اوكي سلازي اتا سيلكشن بين نولادلنا زي اسرحه مالتي تي اتا بين تبال زي ازا خرنا زي سلازي اكاو كاستمايز كنغبر خندل خلنا خا سيلكشن بين نتكام مالتي زي مبزعتوا كلتا سلسه وي ازيم بزحات شيبس وي كا بيكتشرز نزهلونا هنا سيلكشن بين نتكام مالتي اوكي بالحريو انت لنا ابزي سلسته نغرات لنا حنتي اندحري رينا الاين اوبجكتس بلا سيمبل زي حجي كنريز صنحنا سلا زخونه مدغغام ترغم يبلون نت سيلكت ارياس نابينو بلو مالتي راح الاين كنغبرو مالتي الاين مالت مسرع مالتي ليفت تدليو ناب ليفت سايد خيد مالتي زيا الاين objects ወይ ከአኒ ነቶም objects shapes ክኾኑ ኸሉ ወይ ከዓ pictures ከመይ ጌርና አላይን ንገብሮም ማለት እዩ ብድሕሪኡ ኣብዚያ እንታይ ኣላትና group object ኣላትና እዚያ group object ሕጂ እንድሕሪና inactive እያ ዘለና ስለምንታይ inactive ኣላ ሓደ select ኮይና ኣሎ ክልተ ይኮን ኣብዚያ እንተዳ ሕብሪ ናይ እዚኣ ክቕይር ደሊ ኣነ ኣብዚኣ መፅእ simply ይቕይር ኣለኹ ወይ ኣብዛኣተ styles ድደለኹ ክቕይር ክእል ሓቀ لسه انت قلم كغبره دله قلم غبره خلي سيمبلي زي قلبي نات አላታ زي اخ نات አላታ ابز ግን እንታይ ያትሕግዘና እዚኣ ግሩፕ ኦብጀክትስ ክትብል ከላ ነቶም ኦብጀክትስ ንብሙሎም ሓደ ግሩፕ ኣብ ሓደ ግሩፕ ብምእታው ካስተማይዝ ክንገብሮም ክንደሊ ኸለና ማለት እዩ ንኣብነት ሕጂ ኦኬ ሕጂ ነዚያ ሬክታንግል ሰሌክት ገይረ ያለኹ ማለት እዩ መሊሰኻ ነዛ ልቢ እንድሕር ምስኣ ሰሌክት ገይረ ንኣብነት ሕጂ ኣብዚ እንታይ ንርኢ ኣለና ታ ኦብጀክት جروب اوبجكتس تبل لا inactive يا زلا حجي نتا ريكتانجل زلا سيلكت غير يالله سيلكت غير ياخلو خانتا يحز كنترول يحز اب كيبورد مالتي بدحريو نزي لبخا مليسه سيلكت غبرا مالتي كلتين سيلكت كوينن سلا زلوا انتدا نابز مزه تايبينات لي يالاتا جروب اوبجكتس already active كوينات لي يالا مالتي حجي جروب اوبجكتس كاني active مخانو طرح ديكونه ابزيا داون ارو زلا اندحر اتي جروب انتيلين تاخذ غبرنا نخلتين اب حنت جروب تاتونيا مالتي اب حنت جروب اتيات نزن كلته شيبس مالت حجي انتي مالتي فورمات كغبرن كله نابنت زي اندحر مريصه كلتين بحنساب غيرا مالتي انتدا ابزاتي لسي ندحر نزيا مريصه كلتين حنت عينت خونا مالتي حجي زخونه زغبرو ولا ابزاتي فيليله حدا كلر كبو دحر دلي نخلتي زهبو كلر بحنسابهم بخال ازراربا كلتي عينت كلتي ولا ثلاثه اربعه تخونو خلي بمولوتي سيلكت كوين اب حدا جروب زلو اوبجكتس حدا عينت فورماتين ምክንያቱ ወሃቦ ማለት ስለዚህ ቲያ ግሩፕ ፎርማቲንግ ካ ወይ ሶሪ ቲያ ግሩፕ ኦብጀክትስ ካ ንኸምዚ ኣተለና ማለት እዩ ብድሕሪኡ ኣብ መወዳእታ እንታይ ኣላትና ሮቴት ኦብጀክትስ ማለት እዩ እዚ ኣቀዲምና በዛብ ዝለዓል ዘላ ርኢና ነርና ግን ካብዚ ክንገብሮ ተደሊና ካ ኣብዚ ብምእታው 90 ዲግሪ ዲና ሮቴት ክንገብሮ ንደሊ ዋላስ ሕጂ ብሓንሳብ ሰሌክት ኮይነን ስለ ዘለዋ ማለት እዩ እንተዳ ኣብዚ መፂና بحسب حجي كم حنت جروب سلا تريت تجبرن دلو نحن جبرن خل عبز متينا ندحر تي روتيت نجبره دلينا نتي روتيت نجبره دلنا ملك بحسب روتيت خون مالتي سلازي انتينا نبل دلنا وي مور روتيشن لنا بزعتينا توسخي بالبرسنتج نحن بزدلنا يملك عبز بمئتاو طرح كندز ديجري روتيت خون لنا خلنا لا 30 ديجري روتيت خون لنا انتينا 30 ديجري طرح روتيت خون لوا مالتي سلازي تي اوبجكت جروب ويكا جروب اوبجكت زبلنا بحسب جروب سلاز جبره كاب حجنني كم حنت جروب يندفلط مالتي ويكا كم حنت اوبجكت يندفلط سلازي بحسب يتي كل اكتيفيتي ناو اندغبر مالتي اموداتا زلاتنا جروب نتاع سايز مالتي زي حجي سايز مجمرا رينا نيرنا خمي غيرنا خنعبينا خل كمي غيرنا خنا نسون خل إلنا رينا نيرنا ግን ካብዝ እንድሕር ደሊናዮ ምናልባት ስፔሲፊክ ዝኾነ ሳይዝ ተዳ ደሊና ኣብዚ ብምእታው እቲ ሄይት ክንደይ ክኾን ኣለዎ ወይ ክንወርድሎ ተደሊና እውን በዚ ነብርሎ ትዊድስ ከመይ ክገፍሕ ኣለዎ ከመይ ክፀብብ ኣለዎ ከዓ ክንቂሮ ንኽእል ማለት እዩ ስለዚ ኣብ ትሕቲ ሼፕ ፎርማት ናይ ሼፕስ ክንሪኦ ንኽእል እዚ ማለት እዩ ስለ ድሕሪ ሼፕስ እንታይና ክንርኢ ስማርት ኣርት ኢና ክንርኢ ማለት እዩ ኣብ ስማርት ኣርት ከዓኒ ለሰይስ بدحري شيبس انتينا خنري سمارت ارتينا خنري مالتي اب سمارت ارت خاني لسيس كليك انت لاغيرنا استفلالي عينت سمارت ارت جرافيكس اللونا مالتي حجي نخلهم حدا بحدا خنري ما ينقلنا ግን جنرالي كله ما صاررهم حدا ስለዝኾነ حدا خلته اكزامبل وسيدنا كنرينا مالتي ام انت امزيوم زدلينا دحرينا بملكع تشارت قرب زلو ነገር ተዳ ኮይኑ ኢና ነዚ ንጥቀም ማለት እዩ ምክንያቱ ንኣብነት ሕጂ ኣብዚ እንታይ ኢሉ ኦል ኢሉ ንኹሎም ዝሓዘ ኣብ ዘለና በስክሮል ጌርና ክንሪኦ ንኽእልና ማለት እዩ ሕጂ እዚ ሂብና ዘሎ እንታይ እዩ ድሕሪልና ንኣብነት ለሰይ እንተ ደኣ ነዚኣ ሰሌክት ጌር ኣነ ኣብዚ ይመጻል ያለው ማለት እዩ
ድሕር ነዚኣ ሰሌክት ገይረ እንታይ ማለት እዩ ሕጂ ነዚኣ ሰሌክት ተገይረ ድብል ኣለኹ እቲ ኣነ ከቕርቦ ደልየ ዘለኹ ቻርት بيناي مسيناي يتحاحز ليست خوز قبوط هينو زي حجي أولي لو ناكل هي بنادلو بليست ملكع زرزر بخينو أبزعتنا بليست ملكع نمصو مالتي جي كما يجرينا نزل نتقاملو كنرينا جن بروسس تيلنا ببروسس نبروسس ملكت مالتي مجمرة 5 نيرو دحر كم زخون يلك هزار كلها مالتي السايكل تغينو خا حدا نجر روتيت زبل نجر زخيب نجر فدا سلكت كيرنا بزي بروتيشن ملكت خنقلت خلنا مالتي كابزيوم دمسلنا سلكت كيرنا اوكي بمبال نعطو مالتي هيراركي تيلنا خالك اخم درجاتات قبل علي نتحت يجور تخينو مالتنا ابنت كمبيوتر اكل تتغفل هاردوير سوفتوير تبل حدا خبز دحري سلكت كيركا لسي هون سلكت دحريركا كمبيوتر اكل تتغفل هاردوير الو سوفتوير الو هاردوير زن بحال سوفتوير زن يلكا بهيراركي ملكا ويكا قبل علي نتحتي زغلص ነገር تزارب كلها ካብ هيراركي سلكت تقبر مالتي ريليشن كومون ريليتد زخونو ነገራት ምስ ዝኾኑ ካብዚኦም ዝኾነ ሰሌክት ብምግባር ታኽትገብር ትኽእል ክትሰርሕ ትኽእል ማለት እዩ ማትሪክስ ብለና ኣሎ ፒራሚድ ፒክቸርስ ኤንድ ኦፊስ ብለና ኣሎ ማለት እዩ ካብዚ ብሰሌክት ብዝገበርናዮ ጌርና ክንሰርሕ ንኽእል ማለት እዩ ስለዚ ንሕጂ ሓደ ካብቲ ልሙድ ዝኾኑ እንታይ ብሊስት ኢልና ድሕር ተዛሪብና ለሰይ ብሊስት ክዝርዘር ዝኽእል ኣለና ብዚ ንኣብነት ነዚ ሰሌክት ጌርና ኣለና ማለት እዩ ኦኬ ሕጂ ቅድሚ ናብኡ ምእታውና እቲ ኦኬ ካከርሰርናትና ኣብ ነፃ ቦታ ከም ደላ ንፈልጥ ማለት እዩ ብድሕሪኡ ስማርት ኣርት ኣቲና ለሰይ ሕጂ እንታይ ኢልና ሊስት ኢልና ኣለና ሊስት ኢልና ድሕር ነዚኦም ሰሌክት ጌርና ኣለና ኣብዚ ሊስት መፂልና ኣሎ ማለት እዩ ሕጂ ምናልባት ኣብቲ ፔጅ ከመይሉ ሎ እንድሕር ክንሪኦ ኮይና ከምዚ ኢልና ክንሪና ግን ነቲ ትምህርቲ ክጥዕመና ምእታ እንታይ ክንገብረና ሪሳይዝ ክንገብረና ወይ ክንንእሶ ኢና ማለት እዩ ሽዑ እቲ ንሰርሖ ከዓ ክንፅረልና ማለት እዩ ስለዚ ብሓንሳብ ከም ሓደ ፒክቸር ወይ ከዓ ከም ሓደ ሼፕ ስለ ሰሌክት ዝገብሮ ብሓንሳብ ከምዚ ጌርና እንታይ ክንገብሮ ንኽእልና ሚኒማይዝ ክንገብሮ ወይ ከዓ ክንንእሶ ንኽእል ኢና ማለት እዩ ኦኬ ግን ንሕና ሕጂ እንታይ ኢና ደሊና ፅሕፈት በዚ እንደሊና ኦፍ ኮርስ ሌኣውት ኦፕሽን ስለተማሃርና ሌኣውት ኦፕሽን ኢልና ሰሌክት ንገብሮ እቲ ፅሕፈት በይኑ ከም ድኸይድ ንገብር ማለት እዩ ኦኬ ሕጂ ብዚ ግን እቲ ብዝንዓና ድሃበና ሕብሪ ዝተፈላለዩ ዓይነት ሕብሪ ኣብዚ ኣቲና ሼፕስ ክንብል ከለና ሰሌክት ንገብሮ ከለና ሓደ ሕብሪ ሂብና እዩ ግን ኣብዚ እንታይ መፂሎ እንተኢልናስ ኖርማል እዩ መፂልና ዘሎ ግን እንታይ መፂሎ ስለምንታይ ኖርማል መፂሉ ክንሪኢና ስለዚህ ኦልሬዲ እቲ ሓደ ካብቲ ስማርት ኣርት ሰሌክት ምስ ገበርና እንታይ ኢሉ ብዚ ላዕሊ ታፕ መፂልና ኣሎ ስማርት ኣርት ዲዛይን ኢሉ መፂልና ኣሎ ማለት እዩ ሕጂ እቲ ዲዛይን ናቱ ዝኾነ ሪበን ኣለዎ ብነፍሲ ወከፍ ሪበን ከዓ ናቱ ዝኾነ ግሩፕስ ኣለና ማለት እዩ ስለዚ ኣብዚኣ ሪበን እዚኣ እንታይ ክሬት ግራፊክ ሌኣውትስ ስማርት ኣርት ስታይልስ መወዳእታ ከዓ ሪሰት ዝብል ኦፕሽንስ ወይ ከዓ ግሩፕስ ይብልና ኣሎ ማለት እዩ ስለዚ ነዚኣ ዋላ ቼንጅ ከለር ኢሉን ኣብዚ ሂብና ኣሎ ኣብ ምስ ስማርት ኣርት ማለት እዩ ኣብዚ ብምእታው ጥራይ ዝደለናዮ ከለር ሰሌክት ክንገብርና ግን ድሓን ደረጃ ብደረጃ ምእታን ክንከይድ ካብ ግራፊክ ክሬት ግራፊክስ ክንገስ ኢና ማለት እዩ ኦኬ ስለዚ ኣብዚ መጀመርያ ክሬት ግራፊክስ ዝብል ዘሎ ግሩፕ እንታይ ኣለና ኣድ ሼፕ ዝብል ኣለና ኣድ ብሎትስ ቴክስት ፔይንት ዝብል ኣለና ማለት እዩ ሕጂ ኣድ ሼፕ ክንብል ከለና እንታይ ማለት እዩ ግድን ኣይኮነ እንትናትና ሊስት ንኣብነት ኣብዚ ሲ እንተ ደኣ ቴክስት ክፅሕፍ ኮይነ ለሰይ ዴስክቶፕ ኢለ ብድሕሪኡ እዚ ላፕቶፕ ኢለ ኣብዚ ከዓ ለሰይ ሱፐር ኮምፒውተር ኢለ ንበሎ ኦኬ ግን እዚኦም ጥራሕ ኣይኮነን 4-5 ዝርዝራት ከድልየኒ ንኽእል እንታይ ክገብር ኣለኒ ስለዚ እቲ ኣድ ሼፕ ዘለና ንሱ እዩ ማለት እዩ ኣድ ሼፕ ተይልናዮ ሓደ ሼፕ ክውስኸልና እዩ ራብዓይ ማለት እዩ እሱ እዚ ኣኒስናዮ ስለ ፀናሕና ብከምኡ ሳይዝ ኮነልና እምበር ከምዚ ጌርና ክንዕብየን ዘለና ማለት እዩ ስለዚ ራብዓይ ህበና እዩ እዚ እንታይ ኢና ክንደሊ ሜይን ፍሬም ዲና ንብሎ ኦኬ ሜይን ፍሬም ኮምፒውተር ንብሎ ማለት እዩ ኦኬ ስለዚ ብከምዚ መንገዲ ጌርና ኣድ ሼፕ ክንብሎ ንኽእል ንምሻይ ክውስኸልና ክእል ሻርሻይ ክውስኸልና ክእል ይዳዝ ማደር ክንድቲ ዝደለናዮ ክንውስኽ ንኽእል ማለት እዩ ኦኬ ሕጂ ብድሕሪ እንታይ ኣለና ኣድ ቡለትስ ዝብል ኣለና ቡለትስ ኢልና ክንርኢ ከለና እንታይ ኢና ኢልና ነርና ኣብ ዝሓለፈ እዋን ብዛዕባ ቡለትስ ወይ ከዓ ናምበሪንግ ክንመሃር ከለና ዝርዝራት ክንደሊ ከለና ትሕቲኡ ኢና ንጥቀመሉ ኢልና ሕጂ ቡለትስ ከመይ እዮም ዝሰርሑልና ቅድሚ ምርኣይና ቴክስት ፔይንት ከድልየና እዩ ማለት እዩ ቴክስት ፔይንት ድሕር ክሊክ ጌርና እንታይ ዝመፀና እዚኣ እታ ቴክስት ፔይንት በሃል ማለት እዩ ኦኬ ሕጂ ዴስክቶፕ ላፕቶፕ ሱፐር ኮምፒውተር ኤንድ ሜይን ፍሬም ኢላ ኣምፅያትልና ኣላ ስለዚ ከመይ ኢሎም እዮም ክቕመጡልና ዝደልዩ ንደልዩ እያ ደላ ማለት ሕጂ ኣበይ ሰሌክት ገይረ ኣለኹ ኣነ ዴስክቶፕ ሶ ኣብዚ መፅአ እንተ ደኣ ኣድ ቡለት ኢለያ ሕጂ እቲ ለውጢ ክሪኦ ክእል እየ ሲምፕሊ ማለት እዩ ስለዚ ኣድ ቡለት ክብላ
ኣድቡለት ምስ በልኩ ሕጂ እንታይ መፅያ ኣብ ትሕቲ ዴስክቶፕ ሓደ ነገር ኣምፅኣትለይ ሶ ዴስክቶፕ ኢለ ንኣብነት ኤችፒ ይብላ ኤችፒ ኮምፒውተር ክዝርዝሮ ዝደለኹ እንተኮይኑ ማለት እዩ ብድሕሪኡ እንድሕር ካልእ ቡለት ዝደሊ ኮይነ ሲምፕሊ ኣድ ቡለት ክብላ ክእለ ወይ ከዓ ካብዚ ዘለኽዎ ኢንተር ተይልያ እውን ሓድሽ ቡለት ክተምፀለያ ማለት እዩ ስለዚ ኣብዚ መፅእ ከዓ ለሰይ ኣሱስ ብላ እቲ ዓይነት ኮምፒውተር ኣደ ክዝርዝር ደለ ዝደለኽዎ ክንድቲ ዘለኒ ኣድ ቡለት እንዳበልኩ ወይ ከዓ ኢንተር እንዳበልኩ ክኸይድ ክእል ማለት እዩ እዚ ከዓ ኣበይ መፃሉ ኣብ ትሕቲ ዴስክቶፕ ዝብል ዘለዎ ማለት እዩ ስለዚ ብከምዚ መልክዕ ጌርና ተወሰኽቲ ቡለት ክንደሊ ከለና ከዓ ንጥቀም ማለት እዩ ኦኬ ሕጂ ኣብዚ እንታይ ኣለና ፕሮሞት ኤንድ ዲሞ ድብል ኣለውና ማለት እዩ ፕሮሞት ኤንድ ዲሞ ድብል ኣሎ ሕጂ ብማሜና ክንሪኦም መሲልኩም ኣብዚ ንላዕሊ ክድይበልና ወይ ከዓ ንታሕቲ ክወርደልና ንደልዮ ሌቨል ማለት እዩ ሕጂ ናይ እዚኣ ፅቡቅ መረዳእታ ስቲል ሕጂ እንታይ ክን ሴሌክት ንገብርና ቴክስት ፔይ ኣብዚ ሴሌክት ምስ ገበርና ስቲል እቲ ባተን ኣለና እንዲብዚ ንዕሞ ንእለዮ ኦኬ ሕጂ እቲ ናትና ሴሌክትድ ኤሪያ ኣበይ ደሎ እንድሕር ኢልና ኣብ ዴስክቶፕ ተዳ ላፕቶፕ መፂና እቲ ላፕቶፕ ሴሌክትድ ከም ዝኾነ ከርእየና እዩ ማለት እዩ ሱፐር ኮምፒውተር ተይልና ከዓ ሱፐር ኮምፒውተር ማለት እዩ ሕጂ ንኣብነት ዴስክቶፕ ክብል ከለኹ ፕሮሞት የለን ዲሞት ከዓ የለን ኦኬ ላፕቶፕ ክብል ከለኹ ዲሞት ኣሎ ፕሮሞት ግን የለን ሱፐር ኮምፒውተር ክብል ከለኹ ከዓ ዘ ሴም ዲሞት ኣሎ እቲ ግን የለን ማለት ሕጂ እዚ ካብ ካብቲ ንሕና ንመርፆ ስማርት ኣርት ካብ ስማርት ኣርት ናብ ስማርት ኣርት ይፈላለዩ ማለት እዩ ሕጂ እንተ ደኣ ኣብዚኣ ኮይነ ዲሞት ክትገበር ትኽእል ኢኻኢላትኒ ኦኬ ሱፐር ኮምፒውተር ሲ እንታይ ክኸውን ክእል እዩ ማለት እዩ ድብል ደለኹ ዲሞት ተይልዮ ሱፐር ኮምፒውተር ሲ ኣብ ትሕቲ ላፕቶፕ ክኣትወለ ይደልዮ ንኣብነት ከም ዝርዝር ከም ሱፐር ኮምፒውተር ዘይኮነስ ከም ኣካል ላፕቶፕ ኢለ ተሓሲበ ኣብ ትሕቲ ይኽእትዎ ማለት እዩ ወይ ብከምዚ መልክዕ ገይሩ ከዓ ይስርሐለይ ማለት እዩ እንተ ደኣኒ ሜይን ፍሬም ንባዕሉ ኣብ ዝደሊ ኮይነ ሴሌክት ብምግባር ንዑ እንታይ ብሎ ዲሞ ትብሎ ማለት እዩ ስለዚ እሱ ከዓ ትሕቲ ሱፐር ኮምፒውተር ይኸውን ማለት እዩ ብከምዚ መንገዲ ገይረ እቲ ዲሞት ኤንድ ፕሮሞት ዝብሎ ዘለኹ እንታይ እዩ ክወድል ክወርድ ወይ ከዓ ክድይብ ክደልዮ ከለኹ ማለት እዩ ንኣብነት ሜይን ፍሬም ኣብዚ ሕጂ ዲሞትድ ኮይኑ ስለ ዘሎ እንተ ደኣ ከም ሓደ ሙሉእ ክሓስቦ ደልየ እንታይ ክገብር ክእል ሴሌክትድ ኮይኑ ለሱምሽ ሶ ፕሮሞት ብሎ ማለት እዩ ፕሮሞት ተይልዩ ሕጂ ካልናይቶም ዓበይቲ ስእሊ ይኾኑ ኣሎ ማለት እዩ ኣብዚ መጀመርያ እንታይ ኢልና ነርና ዴስክቶፕ ኢለ ክዛረብ ከለኹ ሕጂ ቡለት ብምውሳኽ እንታይ ኢለ ኤችፒ ኢለ ነይረ ሓቀደ ሕጂ ኤችፒ ግን ኣብ ክንዲ ኣብ ትሕቲ ዴስክቶፕ ኣካል ናይቶም ብምሉኦም ኮነለይ እንተ ደኣ ዝደሊ ኣለኹ ኮይነ ሕጂ እንታይ ገብር ኣለኹ ማለት እዩ ፕሮሞት ብላ ማለት እዩ ፕሮሞት ተይልያ ሕጂ ልክዕ ንኤችፒ ከምተን ኣካለተን ኣርባዕተ ዝፀንሓ ሊስት ይገብረለይ ኣለዎ ማለት እዩ ስለዚ እቲ ዲሞት ኤንድ ፕሮሞት ከዓ ንከምዚና ንጥቀመሉ ማለት እዩ ኦኬ ብድሕሪ እዚ እንታይ ኣለና ራይት ቱ ሌፍት ዝብል ኣሎ ራይት ቱ ሌፍት ማለት ከዓ ካብ የማን ንፀጋም ዲና ንደልዮ ዋላስ ካብ ፀጋም ንየማን ኢና ንድልዮ ማለት እዩ ኣብዚ ዝብለና ዘሎ ሶ እንተ ደኣ ክሊክ ጌርና ቤን መፂሎ እቲ ዴስክቶፕ ላፕቶፕ ሱፐር ኮምፒውተር በዚ መፂልና ኣሎ ማለት እዩ እቲ ዝርዝር ብግምጣሉ ዲና ንደልዮ ዋላስ ከምቲ ዝፀንሖ ማለት እዩ ሲምፕሊ ብምርኣይ ጥራሕ ክንሰርሖ ንኽእል ኢና ማለት እዩ ድሕሪኡ ኣብዚ ሴሌክት እንተ ደኣ ጌርና ሙቭ ኣፕ ሙቭ ዳውን ድብል ኣለና ማለት እዩ ምናልባት ሕጂ ላፕቶፕ እቲ መጀመርያ ክመፃልና ንደልዮ እንተ ደኣ ነይሩ ኮይኑ ኣብዚ ከለና ሙቭ ኣፕ ንብሎ ማለት እዩ ሶ ላፕቶፕ ብልዓል ኸውን ዴስክቶፕ ካብ ታሕቲ ኾን ኣብዚ ክንደናገር ደይብልና ዲሞት ኤንድ ፕሮሞት ክንብል ከለና ዲሞት ንገብሮ ሓደ ኣካል እቶም ዓበይቲ ሊስት ፀኒሑ ኣብ ታሕቲ ክኸውን ከም ዝርዝር ክንገብሮ እንተደሊና ወይ ከዓ ኣብ ዝርዝር ፀኒሑስ ኣካል እቶም ዓበይቲ ክኸውን ተደሊና ኢና ዲሞት ኤንድ ፕሮሞት ንብሎ ሙቭ ኣፕ ሙቭ ዳውን ግን ከም ዘለዎ ነቲ ሊስት ሓደ ብላዕሊ ሓደ ብታሕቲ ክኸውን ምስ ንደልዮ ጥራይ እዩ ማለት እዩ ንኣብነት ሕጂ ሴሌክትድ ኤሪያ ላፕቶፕ ስለ ዘሎ ንታሕቲ እምበር ንላዕሊ ክኸይድ ኣይክእልን እዛ ስዋይ ኢንኣክቲቭ ኣሎ ማለት እዩ ሙቭ ዳውን ተይልናዮ ግን ናብቲ ዝነበሮ ይምለስ ሜይን ፍሬም ሴሌክት ጌርና ሜይን ፍሬም ኣብ ላዕሊ ክመፅእ ኣለዎ ወይ ሱፐር ኮምፒውተር ሴሌክት ጌርና ሱፐር ኮምፒውተር ብላዕሊ ክመፅእ ኣለዎ ተይልና ሙቭ ኣፕ ንብሎ ማለት እዩ መሊስና ከዓ ሴሌክትድ ኣሎ ሙቭ ኣፕ ንብሎ ኣብ ላዕሊ ንገብሮ ሱፐር ኮምፒውተር ማለት እዩ ብከምዚ መንገዲ ጌርና ከዓ ነቶም ኣርትስ ክንጥቀመሎም ንኽእል ማለት እዩ ኣብዚ ብዛዕባ ኣርት ክንሪኦ ንኽእል እዚ እዩ ማለት እዩ ኦኬ ብድሕሪኡ እንታይ ኣለና ሌይኣውትስ ኣለና ኣብዚ ሌይኣውትስ ኣለና ግን ብሓፈሻ ኣብዚ ስለ ንሪኦ እቲ ሌይኣውትስ ዳይሬክትሊ ኣብዚ ክንሪኢና ማለት እዩ ኣብ ትሕቲ ሌይኣውትስ ሕጂ እንታይ ኣሎ ብዚ ቼንጅ ሌይኣውት ዝደለናይ ዓይነት ሌይኣውት ክንቅይር ንኽእል ማለት እዩ ሕጂ ምስቲ ንሕና ሴሌክት ጌርናያ ዘለና ምስቲ ንሕና ፅሒፍናያ ዘለና ካልእ ሌይኣውት ክንመርፅ እንተ ደኣ ደሊና ኣውቶማቲካሊ ምስቲ ኦልሬዲ ፅሒፍናዮ ዝፀናሕና እዩ ዝኸይድ ማለት እዩ ካብዚ ሕጂ ዝኾነ ንኣብነት እንተ ደኣ ነዚኣ ሴሌክት ክገብር ደልየ ኦልሬዲ ፅሒፍናዮ ዝፀናሕና እዩ ግን ሌይኣውት እንታይ ኸውን እታ ዲዛይን እንታ ይቕየር ማለት እዩ እንድሕር ኣብዚ ክንገብሮ ደሊና ጥራሕ ክንሪኦ ንኽእልና ሲምፕል ማለት እዩ ንኣብነት ነዚኣ ሴሌክት ጌርና ሕጂ እቲ ዲዛይን ተቐይር ኣሎ ማለት እዩ ኦኬ ስለዚ ሌይኣውት ሲምፕሊ ኣብዛ ኣትኻ ሓድሽ ዲዛይን ክትቅይር ምክኣል ማለት እዩ ኦኬ
ابزون انت دا كان بيراميد كنغبرو دلينا خمس غير خمس علنا خلي مالتي نحجي زي اسليت غير له بدحريو اب سمارت ستايلس انت علينا كلر حبر كنغبرو لتدلينا اوكي ابز بميتاو زتفعل لي عينت حبرتات اللونا مالتي جيوم اوريدي ديزاين زخون حبرتات سلا زخونو زدلنا يا حبري جست بيك غيرنا كم زيرنا اتي حبر كنمرص نخلينا ግን እሱ ጥራይውን አይኮንም ክንቂሮ ንሕደልና ሲምፕል ሓደ በሓደ ክንቂር ንኽእልና ማለት እዩ ንሕጂ ከምዚ ጌርና ተዳሪና ኣብዚ አንተ ያላትና ኢልና ሌአውት ኦፕሽን ማለት እዩ እዚኣ ልክዕ ከምቲ ኣብ ካልእ ዝረኣናዮ ስርሓልና ማለት እዩ እንተ ደኣ ሰሌክት ጌረ ከምዚ እቲ ፅሕፈት ማዕሪኡ ክመፃለ ይኽእል እዩ እንተ ደኣ ኣብዚ ብምእታው ኣብ ትሕቲ ፅሕፈት ክኸውን ደልዮ ኣብ ትሕቲ ፅሕፈት ክኸውን ክእል ኣብ ልዕሊ ፅሕፈት ተደልዮ ኣብ ልዕሊ ፅሕፈት ክኸውን ክእል እዚ እቲ ሌአውት ኦፕሽን ልክዕ ከም ኣብ ሼፕ ልክዕ ከም ኣብ ፒክቸርስ ተጠቀምናሉ እዩ ዝሰርሕ ማለት እዩ ኦኬ ድሕሪኡ እንታይ ኣለና ሕብርታት ከምቲ ዝበልናዮ ኦኬ ሕጂ ኣብዚ ቼንጅ ከለርስ ዝብል ኣቲና ዝኾነ ሕብሪ ሰሌክት ጌርና ኢና ኦኬ ስለዚ ዝደለናዮ ቀይርና ኣለና ግን ምናልባት ንሓንቲ ካብዚ ደስ ኣይትብለና ወይ ከዓ ንኩሉ ክንቂሮ እንተደሊና ብናትና ሕብርታት ሲምፕል እንታይ ንገብር ንኣብነት ነዚኣ ንሓንቲ ክንቂራ ተደሊና ኣብዚኣ ሱፐር ኮምፒውተር ኣትየ ኣለኹ ራይት ክሊክ ክብል እሞ ሽዑ እተን ኦፕሽንስ ከምፃለዩ ማለት እዩ ስታይል ኢሉ ኣሎ ፊል ኤንድ አውትላይን ኢሉ ማለት እዩ ስታይል እንድሕር ኢሉ ነብዚ ብምእታው ዝደለኹ ዓይነት ስታይል ይቕይሮ ማለት እዩ በዚ ሰሌክት ገይረ ወይ ነፃ ጻዕዳ ኮይኑ ፅሕፈት ጥራሕ ክገብሮ ክእለ ወይ ከዓ ካብዚ ሰሌክትድ ገይረ ድኾነ ንኣብነት እንድሕር ፀላም ሰሌክት ገብር ደለ ነዚኣ ሰሌክት ገብራ እታ ስታይል ክቕይራ ክእለ ማለት እዩ ፊልድ ብል ደሎ ከዓ ናተይ ሕብሪ ክህቦ ተደለ ኣብዚ ብምእታው ዝደለኹ ዓይነት ሕብሪ ንኣብነት ዋላ ቀይሕ እንድሕር ደለ ሲምፕሊ ነዚ ይህቦ ማለት እዩ ኦኬ and then outline ክንብል ከለና ናይቲ ጫፍ ማለት እዩ ኣብዚ ሰሌክት ጌርና ዘለና outline ክንህብ እንድሕር ደሊና ኣብዚ ብምእታው እቲ outline እንታይና ንደልዮ ለሰየ ሎቴልና outline ማለት ናይቲ ቦርደር ናቱ ብጫ ጌርና ያለና ማለት እዩ ንነፍስ ወከፍ ስእሊ ንነፍስ ወከፍ ሊስት ከምዚ ጌርና ክንቂሮ ንኽእል ማለት እዩ ኦኬ እንተዳ ብሉ ኢልናዮ ብሉ ንገብሮ outline ከም ዝደለና ይኸዓ ንቕይሮ ማለት እዩ ስለዚ ብከምዚ መንገዲ ጌርና ዝደለና ዓይነት ሕብሪ ክንገብር ንኽእል ማለት እዩ ኦኬ እዚ ሕጂ እቲ ሕብርታት ሓደ ብሓደ ክንቂሮ ተደሊና ማለት እዩ ሓፈሻዊ ከዓ ኣብዚ ኣቲና ከምቲ ድበልናዮ ሲምፕሊ ዝኾነ ሰሌክት ክንገብር ንኽእል ማለት እዩ እዚ ድሕሪ ሌአውት ማለት እዩ ብድሕሪኡ ኣብዚ እውን ስማርት ስታይልስ ኣለና ንዑ ኣብዚ ሌአውት መሪፅና ነርና ኣብዚ ከዓ ስማርት ስታይልስ ነቲ ዝመረፅናያስ ከመይ ጌርና ካልእ ክንቂሮ ንኽእል ማለት እዩ ኦኬ 3D ክንቂሮ ንኽእል ወይ ከዓ ካልእ ደስ ዝበለና ስታይል ሰሌክት ብምግባር ጥራሕ ክንመርፆ ንኽእል እዚ ሕጂ ምስ ምንታይ ዝኸይድ እንተኢልና ምስቲ ሌአውት ዝመረፅናዮ ኣብ ሌአውት እንታይ ኢና መሪፅና ነዚኣ ኢና መሪፅና ኦኬ ንኣብነት ኣብ ሌአውት ኣቲና ነዚኣ መሪፅና ነርና ተንኸውን ለሰይ ዝረአ ድሓን ነዚኣ መሪፅና ነርና ተንኸውን እቲ ስማርት ኣርት ስታይል ሕጂ ልክዕ ምስኣ ተቐይሩሎ ማለት እዩ ኦኬ ከማ ኮይና ስታይል ክትኮነልካ ትደሊ ስለዚ ሌአውትስ መሪፅና ኣለና እቲ ሌአውት ዝመረፅናዮ ከዓኒ እቲ ስማርት ስታይል ከዓ ካብኡ ብምእታው ድደለናዮ ክንመርፅ ንኽእል ማለት እዩ ከምዚ ጌርና እቲ ናትና ሪፖርት ድዩ ዶክሜንተሪ ክነዳልዎ ንኽእል ማለት እዩ ብድሕሪኡ ኣብ መወዳእታ ዘለና እንታይ ሪሰት ግራፊክ ብለና ኣሎ ሪሰት ማለት እዩ ሪሰት ሕጂ ኩሉ ግዜ እንታይ ነዚ ኩሉ ክሰርሖ ፀናሕና ናብቲ ኦሪጂናል ፎርም ናቱ ዝቕይሮ ወይ ከዓ ዝመልሶ ማለት እዩ ሲምፕሊ እንታይ ሪሰት ኢልናዮ ነቲ መጀመርያ ዝሰራሕናዮ ወይ ከዓ ሊስት ኢልና ሰሌክት ዝገበርናዮ መፅኡ ማለት እዩ እዚ ሕጂ ኩሉ ክንገብሮ ፀናሕና ዲዛይን በሎ ከለር በሎ እንታይ ኮይኑ ሪሰርች ምስ በልናዮ ኦልሬዲ ናብኡ ተመሊሱ ማለት እዩ ስለዚ ብከምዚ መንገዲ ከዓ እንታይ ክንገብር ንኽእል ስማርት ኣርትስ ክንሰርሕ ንኽእል ማለት እዩ ኦኬ ሓራይ ማር ሕጂ ድሕሪ ስማርት ኣርት ናበይ ክንከይና ቻርት ክንብልና ማለት እዩ ቻርት ክንብል ከለና ከዓ ምናልባት ምስ ስማርት ኣርት ተመሳሳሊ ክኾኑ ይኽእሉ እዮም ግን ኣበይ እንታይ ንጥቀም ይፈላለዩ ማለት እዩ ንኣብነት ሕጂ ኣብ ትሕቲ ቻርት ሓደ ነገር ብመልክዕ ሪፖርት ክቐርብ ክንደልዮ ከለና ማለት እዩ ዝኾነ እቲ ንፅሕፎ ዘለና ዶክመንት ሪፖርት ዘለዎም ዝኸውን ኢና ቻርት ንጥቀም ማለት እዩ ቻርት ዝተፈላለዩ ዓይነት ቻርት ክህልውና ክእል እዩ እዚኦም ናይ ቻርት ቴምፕሌትስ ማለት እዮም ኮልምን መልክዕ እንተኮይኑ ከምዚ ክንደልዮ ንኽእል ላይንስ እንድሕር ደሊና ኣለና ከምዚ ፓይ ኣለና ብመልክዕ ፐርሰንቴጅ ኣብ ሓደ ሰርክል ዝግለጽ ማለት እዩ ክንዚ ፐርሰንት ኢልካ ሓደ ነገር ክትገልጾ ክትደሊ ከለካ ማለት እዩ ባርስ ኣለና ልክዕ ከም ኮልምን ኮይኑ ግን አንጻር ማለት እዩ ወይ ከዓ ንጎኒ ሰት ዝኾነ ኤሪያ ኤክስ ዋይ ስቶክ ሰርፌስ ኮታስ ዝተፈላለዩ ዓይነት ኮይኖም ኩሎም ተመሳሳሊ ዓይነት ስራሕ ይሰርሑና ጥራሕ እንታይ እቲ ፍልልዮም እንታይና መዓስ ንጥቀመሉ ክንፈልጥ ክንክእል ኣለና ማለት እዩ ምስትናህና ዓውዲ ምስትናህና ትሕዝቶ ይፈላለ ካብናብን ማለት እዩ ስለዚ ንገለ ካብዚኦም ክንሪና ንኣብነት ሓደ ፍሉጥ ካብ ዝኾነ ኮልምን ኣለና ንኮልምን ወሲድና ገለ ካብቲ ብዛዕባኡ ክንፈልጦ ዘለና ነገር ክንሪና ማለት እዩ ስለዚ ኮልምን ሰሌክት ገይረ ኣለኹ ሕጂ ብዚ ኮልምን ክብል ከለኹ ምናልባት ዝተፈላለዩ ዓይነት ኦፕሽን ክበኒ እዩ ለሰይ ኦኬ ይበልዎ መብፀድም
اوكي حجي chart ክንብል ከለና ኩሉ ግዜ ክነስተብሎ ዘለና ምስ ምንታይ መፂሎ chart in Microsoft Word ኢሉ ዚ መፂልና ዘሎ ናይ ኤክሰል ልክዕ ከም ናይ ኤክሰል ማለት እዩ ኩሉ እቲ ኣክቲቪቲ ብስንሰርሖ ንኽእል ልክዕ ከም ናይ ኤክሰል እንታይ እዚ እቲ ቻርት ዘለዎ ዲቴይል ዝህበና ማለት እዩ اوتوماتيكالي مسو يخفتالو مالتي كما يسرح زي كلرينا نحجي ግን እቲ ቻርት ናይቲ ቻርት ፊቸርስ ክንሪና ማለት እዩ ኦኬ እዚ ኣብዚ ይጥናሐልና ንግዚኡ ሕጂ እንታይ ኣለና ኣብዚ ቻርት ዲዛይን ኣለና ኢልና ኣብ ትሕቲ ቻርት ዲዛይን ከዓኒ ሓደ ሪበን ኣለና ቻርት ሌኣውትስ ቻርት ስታይልስ ዳታ ኤንድ ታይፕ ዝብል ማለት እዩ ሕጂ ሞር ዲቴይል ዳታ ክትከድ ከለካ ብዙሕ ነገር ተመሳሳሊ እንደኾነ ስለ ዝመፅእ ነቲ ጥቡ ጌርና ዝተንከፍናዮ ግዜ ከየጥፋና ኣብቲ ሓድሽ ነገራት ክንከይድና ማለት እዩ ሕጂ ኣብ ቻርት ኣድ ቻርት ኤሌመንት ክንብል ከለና እንታይ ማለትና እዩ ኦኬ ኤሌመንትስ ክንውስኽ ከለና ማለት እዩ እዚ ቻርት እዚ ብከምዚ ኢሉ ሂብና ጥራሕ ብከምኡ ዘይክንደልየ ንኽእል ኢና ንሕና ምስትናህና ዳታ ወይ ከዓ ዶኩሜንት ዝኸይድ ክንደሊ ንኽእል ኢና ስለዚ ኣብዚ ኣቲና ክንቀይሮ ንኽእል እንታይ እዩ ንኣብነት ኣክሰስ ኣለና ሆሪዞንታል ኢና ንደሊ ቨርቲካል ኣክሰስ ማለት እዩ ሲምፕሊ ብዚ እቲ ፍልልያ ኣብዚ ክንሪኦ ንኽእል ኢና እቲ ቁፅርታት ከመይ ይመፅእ ኣሎ ወይ ከዓ ሆሪዞንታል ክንገብሮ ከለና ቨርቲካል ክንገብሮ ከለና ክንሪኦ ንኽእል ኢና ኣክሰስ ታይትልስ ዝብለና ኣሎ እዚ ከዓኒ እቲ ታይትል ከናበይ ኣክሰስ ክንገብሮ ንደሊ ቨርቲካል ዲና ንደልዮ ዋላስ ሆሪዞንታሊ ኢና ንደልዮ ንብላልና ማለት ሕጂ ኣክሰስ ታይትል ኢሉ ኣብዚ መፂና ኣሎ እንተ ደኣ ከምዚ ጌርና ኢኻ ኣክሰስ ታይትል ከዓ ብጎኒ መፂልና ኣሎ ማለት እዩ ቨርቲካል ወይ ከዓ ሆሪዞንታል ክንብል ከለና ኩሉ ግዜ እንተ ደኣ ቨርቲካል ኢልና እዚ ንቁመት ንብሎ ዘለና ማለት እዩ እንተ ደኣ ሆሪዞንታል ኢልና ከዓ ንጎኒ ወይ ከዓ ነቲ ንጎኒ ካብ ፀጋም የማን ንኸዶ ማለት እዩ ሕጂ ካልእ ቻርት ታይትል ይብለና ኣሎ ቻርት ታይትል ከ ጠቕላላ ኣብዚ ሕጂ ቻርት ታይትል ኢሉ ሂብና ኣሎ ኣብ ላዕሊ ኣሎ ማለት እዩ ድሕር ዘይደሊና ቻርት ታይትል እና ንብል ቻርት ይዓልዮ ኣብ ላዕሊ ድሕር ደሊናዮ ቻርት ኣባብ ንብሎ ሰንተር ተደሊናዮ ኣብ ማእከል ንብሎ ወይ ኣብዚ ሞር ኦፕሽን ኣቲና እውን ብዛዕባ ቻርት ካልእ ተወሳኺ ክንገብር ንኽእል ማለት እዩ ዳታ ሌቨልስ ዝብለና ኣሎ ዳታ ሌቨልስ ከዓኒ እቲ ዳታ ወይ ከዓ ንኣብነት ኣብዚ ኣቲና እና እንድሕሪና ዳታ ዝበሃል ደይከድልየና ክእል ማለት እዩ ኦኬ ንኣብነት እንታይ ንርኢ ኣለና እንተ ደኣ እቲ ቁፅሪ ማለት እዩ ኣብ ርእሲ እቲ ንኣብነት ብሉ ኣብ ካታጎሪ ዋን ሕጂ ብሉ ሴሬስ ዋን እዩ ሓቀ 4.3 ይብለና ኣሎ ድሕር ደይለየና ኮይኑ እና እንድሕር ሰሌክት ጌርና እቲ ብቁፅሪ ኣብ ልዕሊኡ ኣይከውንን ማለት እዩ ኣብ ማእከል ሰንተር ተደሊናዮ ኣብ ሰንተር ኣብ ውሽጢ እንድሕር ደሊናዮ ቤዝ ኣብ ታሕቲ እንተደሊናዮ ኣብ ደገ ብላዕሊ እንድሕር ደሊናዮ ከምዚ እናበልና ክንከይድ ንኽእል ሲምፕሊ ማለት እዩ እዚ ኮል ኣውትስ ማለት ከዓ ልክዕ ከም ናይ ስፒች ማለት እዩ ውስድ ኣቢሉ ኮል ኣውትስ ኢልና ኣብ ሼፕ ኢና ነርና ማለት እዩ ወይ እውን ስቲል ሞር ኦፕሽንስ ኢልና እውን ክንከይድ ንኽእል ማለት ስለ ኦኬ ናብ ሕጂ ኣብዚ ኤረር ባርስ ዝብል ኣለና ኤረር ባርስ ከዓ ዘየለና እንተኮይኑ እና ንብሎ ሲምፕሊ ወይ ከዓ ስታንዳርድ ኤረር ተይልና ከዓ ፐርሰንቴጅ ኤረር ከምዚ እንዳገበርና ከከም ኣድላይነቱ ክንፈልዮ ንኽእል ማለት እዩ ስለዚ ብከምዚ መንገዲ ጌርና ኤረር ባርስ ክንርኢ ንኽእል ግሪን ላይንስ ርኢናዮ ነርና ብዝሓለፈ እዋንና ብካልእ መልክዕ ማለት እዩ እዚ ከዓ እቶም ዘይረኣዩ ሕንፃፃት ከመይ ገይሮም ክረኣዩ እንድሕር ደሊናዮ ማለት እዩ ንኣብነት ፕራይማሪ ሜጀር ሆሪዞንታል ኢና ኣለና ኦልሬዲ ሕጂ እቲ ላይንስ ተኣሊሎ ከምዚ እንድሕር ጌርናዮ ኦልሬዲ ብኮልምን ተፈልይዎ ኣሎ ከምዚ እንድሕር ጌርናዮ እውን ካልእ ሳይድ ናቱ ኣለና ማለት እዩ እዚ ሕጂ ሲምፕሊ ኣብዚ ዘሎ ክንሪኦ ንኽእል እንታይ እዩ ከከም ኣድላይነት ናይቲ ናትና ፕሮግራም ኢና ንዳልዎ ማለት እዩ ኦኬ ስለዚ ኣብዚ ኣቲና ንሕና ዝመረፅናዮ ክንወስድ ንኽእል ማለት እዩ ድሕሪኡ እንታይ ኣለና ኣብዚ ኩክ ሌይኣውት ዝብል ኣለና ኩክ ሌይኣውት ማለት ከንታይ ማለት እዩ ሌይኣውት ክንብል ከለና ሕጂ ሓደ ዲዛይን ወይ ከዓ ሓደ ፎርማት ማለት እዩ ኦኬ ስለዚ ኣብ ክንዲ ንኣብነት ነዚ ሰሌክት ጌርና ፀኒሕና ምናልባት እንተ ደኣ ዘይፈቲናዮ ወይ እውን ኣድላይነቱ ካልእ ከምዚ ክንገብራ ኢልና ኣቢልና ሲምፕሊ ካብዚ ነቲ ሌይኣውትስ ክንቂሮ ንኽእል ማለት እዩ እዚ እቲ ኩክ ሌይኣውት ዝብል ዘሎ ሕጂ ልክዕ እቲ ዳታ ንሱ እዩ ግን እቲ ሌይኣውት ይፈላለ ማለት እዩ ሕጂ ንምንታይ እዚ ምናልባት ኣብ መንጎ ኖ እዚኣስ ከምዚ ክንቂር ኣለና ድሕር ኢልና ሲምፕሊ ከምዚ ንገብራ ማለት እዩ እቲ ዳታ ከም ዘለዎ እዩ እቲ ክንዕርዮ ንደሊ ከዓ ክንዕርዮ ንኽእል ሲምፕሊ ማለት ስለዚ ከምዚ ኩክ ኣክሰስ ቱልባር ንብሎ ምሻሎ ኣብ ላዕሊ ንህፁፅ ወይ ከዓ ንዝደለናዮ ነገር ኣብ ክንድፍቲ ዲቴይል ስታብ ኣቲና ንገብሮስ ኣብ ዝነፅንሖ ኢልናዮ እዚ ከዓኒ ኩክ ሌይኣውት ማለት ከዓ ሲምፕሊ ኣብ ዳይሬክትሊ ክንጥቀም ክንደሊ ከለና ኣብ ክንዲ ናብ ኢንሰርት ከይድና ናብ ቻርትስ ኢልና ንመረፅ ሓደ ብሓደ ኣብዚ ዝደለናዮ ሌይኣውት ክንመርፅ ንኽእል ማለት እዩ ከም ዘላታታ ቻርት ናትናስ ግን ብዝተፈላለየ ዓይነት ሌይኣውት ወይ ከዓ ብዝተፈላለየ ዓይነት ዲዛይን ትመፅእ ኣላ ማለት እዩ ስለዚ ሲምፕሊ ዝደለናዮ ነገር ድሕር ነዚኣ ደሊና ሰሌክት ንገብራ ማለት እዩ እቲ ዲቴይልስ ንሱ እዩ ግን ሌይኣውት ተቐይራላ ማለት እዩ ስለዚ ኣብ ቻርት ሌይኣውትስ ክንሪኦም ንኽእል እዚኦም እዮም ማለት እዩ ብድሕሪኡ ናበይ ንኸይድ ናብ ቻርት ስታይልስ ማለት እዩ ስታይልስ ከዓ ከምቲ ኣብ ቴክስት ዝረኣናዮ ኣብ ቴብል ኣብ ስማርት ኣርት ኣብ ኩሉ ዝረኣናዮ ስታይል ሲምፕሊ ምቕያር ማለት እዩ ኦኬ መጀመርያ ክንሪኦ ዘለና ግን ኣብዚ እንታይ ቼንጅ ከለርስ ዝብል ኣለና ኣብዚ ብምእታው ዝደለናዮ ዓይነት ሕብሪ
ክንቀይር ንኽእል ማለት እዩ ኦኬ እዚ ምናልባት ናይ ኩሉ ሕብሪ ንሱ ኣውቶማቲካሊ ዝህበና ዘሎ እዩ ምናልባት ግን ንሕና እውን ባዕልና ክንቀይሮ ንኽእል ኢና ከመይ ጌርና ክንቀይሮ ክንርኢና ንሕጂ ግን ኣብዚ ሲምፕል ኣቲኻ ጥራሕ ዝኾነ ሕብሪ ክትቀይር እንተደሊኻ ትመርፆ ማለት እዩ ኦኬ ስለዚ ዝደለናይ ሕብሪ ሰሌክት ክንገብር ንኽእል ማለት እዩ ብድሕሪኡ ኣብዚ እንታይ ኣለና ቻርት ስታይልስ ኣለና ስታይልስ ክንብል ከለና ከዓ ወይ ኣብዚ ኣቲና ክንቀይሮ ንኽእል ሕጂ ኣብዚ ክንፈልጦ ዘለና እቶም ካታጎሪ 4 እቶም ሴሪየስ ኢልናዮም ዘለና ከዓ ማለት እቶም ሕጂ ዝተፈላለዩ ሕብሪ ክንገብሮም ኢና እሞ ኦኬ ሕጂ እቶም ካታጎሪ 4 እቶም ሴሪየስ ከዓኒ 3 ኣለዎ ከም ዘለዎ እዩ ደሎ ጥራሕ እንታይ ኢና ንቕይር ዘለና ስታይል ኢና ንቕይር ዘለና ስታይል ንቕይር ክንብል ከለና ከዓ ወይ ንፅባቐ ክኸውን ይኽእል ወይ ከዓ ምስቲ ትሕዝቶናትና ዝኸይድ ክኸውን ይኽእል ማለት እዩ ስለዚ ኣብ ቻርት ስታይል ሰዓቲና ደስ ዝበለና ولا باكجراوند ناتو تصليم زخونو كل مرة نقل كم زيرنا مالتي اوكي كاو حلفنا ابزاتينا توسختي ستايلس ون المرس نخل مالتي اوكي سلازي اب تحتي تشارت ستايل كنقبرو نخل نتايو حدا كلر كنقير نخل وي كاني سيمبلي كابزي ستايل ساعتينا خا دس بلنا كنقبر نخل مالتي اوكي بالحرزين ابينا نخيد ناب داتاينا نخيد مالتي اوكي اب داتا خا مجمريا نرخبو نتايو سويتش رو اور كولمن ولا لنا رو وي كاني كولمن مقيار كنبل كنا نتاي مالتنا ابز حجي كاتيجوري لنا قريبنا يمدلنا 4 لو سيريس كا سلستلو مالتهم كم سيريس بحال زلو اب حنت كاتيجور زلو سلستيوم مالتهم انتم كاتيجور بحال خلوها بملئ تازا سلست زيا خلاي بخمو كاتيجور 1 كاتيجور 2 لوك سافور لنا مالت سلازي سويتش رو اند كولمن تيلنا كندي 4 كاتيجوري سلست سيريس انتي نقبر مالتي سلست سيريس كوينو اب 4 كاتيجوري يمصالو مالتي اوكي زحجي نتي رو اند كولمن دولو كنغلابطو خلنا مالتي اوكي دحري سيلكت داتا خا انتينا نري اديت داتا مالتي اب اديت داتا خا سيمبلي ترى ابزا اروزا اتينا حنتي اديت داتا تبل حنت خا اديت داتا ان اكسل تبل مالتي اولموست تماساسلتين كن قرف اللي يالون زي اديت داتا انت رايلنا انتيا اوتوماتيكالي اتا داتا نايتا شارت زحزت مصالنا مالتي زي حجي كمز غيرنا انت رينا لسي ابزي 4 كاتيجوري لنا 3 سيريس كا علنا مالت حجي نفس وقف كم تقدم بيلنا زرانا انت ابز مصينا نتي داتا اديت كنغبرو دلينا تي لوطي او نريو مالتي لابنت ابزي كاتيجوري 4 علاتنا كاتيجوري 4 سيريس زي سيلفر حجي انت سيريس 3 مالتي سيريس لزلاتنا كاتيجوري 4 علاتنا سيريس 3 زي مالتي حجي زي حموشه زلا زي زنوحت زلا مالتي لابنتنا زي انت لسي سلسته انت غيرنا يا then اوكي انت رايلنا اوتوماتيكالي زي اديت تخونالا مالتي جي سيمبلي كابزا تشارت زي اديت نقبر تدلينا ابزا اديت تشارت اتينا انت نقبر لنا اديت داتا نبلا لنا مالتي زي اديت اكسل ون ولا حنت في اللي يبلان غير انت كنرينا دايركتلي نا مايكروسوفت اكسل يوصلنا مالتي اوكي غير نزل داتا زي نحيزو مالتي اوكي اجي لك انت كفيت اللوزي اتي ناي مايكروسوفت اكسل بمولوت بيج مالتي انت ماكسمايز غيرنا حجي كما يكون له مالتي لكعتي انا مايكروسوفت اكسل مش كله تناتو ريبن مش كله تناتو اكتيفيتي هيبنا له مالتي من البات ابزي كان توسخت نسرح نخلينا تي سيمبل اب تخلق نسرح صنحنا كن كم زلو سرح نخلينا مالتي بس حجي انت مينيمايز غيرنا ابزي امصات لنا لامش سو ابزي حجي دخونه نغير نابنت نزيا 4.5 زلا اي وي نزا ناي كاتيجوري 3 زلا سيريس 1 مالتي زي ابلو نزا بلو انت اديت نغبر كينا كاتيجوري 3 لنا سيريس 1 مالتي يا كاتيجوري 3 سيريس 1 زي مالتي 3.5 دلا نزي انت لسي 7 غيرنا تقول لك زي ابي اكسل سيمبلي سيلكت غيركاو او خلها خطريخه تصحف اديتيد غبرو مالتي انت نتا زلخت وسخه دليها سيلكت غيركا يكون كان تبل كميت غبره خبرينا له سو حجي لسانتا كوينا مالتي 7 كوينا مالتي لازم تديزاين كل جزء يكاير مخنياتو حد نجر مرة خعبه ويكنس كله نخلو أبدو مدته خون مثلا حجزي حسب شيء إديت أتيها إديت داتا أنت رايلك إديت داتا سيمبلي ويكا إديت داتا إن إكسل تلك كله تماسا سالي تا إديت داتا إن إكسل جن مش كله تنا إكسل فيتشرز تخفت لنا مالتي لازم بخمس جرنا خا نتيناتنا شارت إديت كنقبرنا خلنا مالتي أبزي ريفرش داتا تبلالاتنا حجي إن أكتيفالا جن زي أنت إن مقبرة من أربعة نتي داتا حدش نجر سريح خاص أنا خانتي ليتس ويكا أبديتد زخونة نخت نقرنا يا سيمبلي ريفرش مالت رايحة هاب داتا جروب مسود أنا حجينا بينا نخير ناب تايب جروب هنا نخير مالتي أبزي خا حنتي ترح زلاتنا سخا change chart type مالتي حجين تايو نتي chart type ناتو تكيرون لحد اللي خايو سيمبلي أبزي كليك نقبر حجين هنا سيلكت جرنا زلنا تايو كولمني
ኮልምን ዓይነት ማለት እንተ ደኣኒ ካልእ ደሊና ለሰይ ብላይን መልክዕ ክግለጽ ደሊናዮ ላይን ንብላ ደን ብኸምዚ ከዓ ተምጻልና ማለት እዩ ምናልባት ሕጂ እቲ ፕሮጀክት ብፍልይ ድበለ ክነዳልዎ እንተደሊና ሲምፕሊ ንሰርሕናያ ከምዚኣ ክእል ማለት እዩ ወይ ብባርስ መልክዕ ለሰይ ባር እንድሕር ኢልና ከዓ ልክዕ ከምኡ ማለት እዩ ግን ንጎኒ ኮይኑ 4 ካታጎሪ ኣለና ብጎኒ ብታሕቲ ከዓ እቶም ሕብርታት ከዓ እቶም 3 ሴሪስ ማለት እዩ ስለዚ ልክዕ እቲ ዳታ ከምዚ ጌርና ፍንቂሮ ምስ ንደሊ ከዓ ሲምፕሊ ናበይ ንኸይድ ማለት እዩ ናብ change type ንኸይድ ማለት እዩ ስለዚ ኣብ ታይፕ ግሩፕ ክንሰርሓ ንኽእል እዚኣ ኣብ መወዳእታ ንሪኦ እንታይ ሕጂ ኣብ ቻርት ሓንቲ እንታይ ኣላትና ኣብዚ ኢልና ሌኣውት ኦፕሽን ኣለና ኢልና ነርና ብሌኣውት ኦፕሽን ልክዕቲ ኣብ ፒክቸርስ ንገብሮ ዝነበርና ኣብ ሼፕስ ንገብሮ ዝነበርና ዋላ ኣብ ኩሉ እቲ ኣቐዲምና ክንሪኦ ዝፀንሕና ናይ ስማርት ኣርት ክንሪኦ ዝፀንሕና ሌኣውት ኦፕሽን ኢና ትህበና ኢልና ነርና ኣብዚ ታሕቲ ግን እንታይ ኣለዋና ሓንቲ ፕላስ ሳይን ኣላትና እዚኣ ከዓ ቻርት ኤሌመንት እዚኣ ቻርት ኤሌመንት ሲምፕሊ እንድሕር ከፊትናያ እንታይ ኣለና ማለት እዩ እዞም ኣብ ኣድ ቻርት ኤሌመንት ንረኽቦም ማለት እዩ ንኣብነት ኣብዚ ቻርት ታይትል ኣለና ሰሌክትድ ኣሎ ንሕር ደይደለኹ ቻርት ታይትል ይኣልዮ ማለት እዩ እንድሕር ደለየ ከዓ ሰሌክት ገብሮ ስለዚ እንታይ ማለት እዩ እዚ ካብ ኣድ ቻርት ኤሌመንት ሲምፕሊ ኣብዚ ከዓ ኣላትና ሓንቲ ማለት እዩ ብድሕሪኡ ኣብ ትሕቲ ኢላ ከዓ ቻርት ስታይልስ ኣላትና ቻርት ስታይልስ ክንብል ከለና ከዓ ሓደ ስታይል ማለት እዩ ትብዛዕቲና ክንቀይሮ ንኽእል ናይ ስታይል ዝደለናዮ ሰሌክት ክንገብር ንኽእል ማለት እዩ ካብዚ ሲምፕሊ ነቲ ቻርት ሰሌክት ንገብሮ ማለት እዩ ስታይል ኢና ንቀይር ዘለና እምበር ዳታ ከም ዘለዎ እቶም ኣብኡ ዘለው ኢንፎርሜሽን እውን ከም ዘለዎ እዩ ብድሕሪኡ ምናልባት ከዓ ከለር ንሕር ደሊና ከዓ ኣብዚ ብምእታው ከለር ከዓ ዝደለናዮ ከለር ሰሌክት ክንገብር ንኽእል ማለት እዩ ኦኬ ከምዚ ጌርና ዝደለናዮ ከለር ሰሌክት ክንገብር ንኽእል ማለት እዩ ኦኬ then ኣብ ፋይናል ከዓ እንታይ ኣላትና ኣብዚ ቻርት ፊልተርስ ኣላትና ቻርት ፊልተርስ ከዓ እንታይ እያ ንክልቲአን ነቲ ሴሪስን ነቲ ካታጎሪን እያ ትኸፍተልና ማለት እዩ እዚ ከዓ እንታይ እዩ ንዕኡ ክንገብሮ ንደሊ ንኣብነት ኣብ ሴሪስ 1 ክንገብሮ ንደሊ ምቅያራት ተልዩ ኣብዚ ኣላትና ሲምፕሊ ኣብዚ ኣቲና እንታይ ኣላትና ኤዲት ሴሪስ ክንብል ንኽእል ኢና ሴሪስ 1 ሕጂ ሰሌክት ጌራትና ኣላ ማለት እዩ ሕራስ ተብሂልና ኣላ ተንካልኦት ፀሊመን ሃሲሰን ኣለዋ እታ ሴሪስ 1 ግን እንታይ ኮይና ኣላ ኣክቲቭ ኮይና ኣላ ሴሪስ 2 ተይለ ደሴም ሴሪስ 3 ተይለ ደሴም እታ ሴሪስ 3 ሰሌክት ኾነለይ ማለት እዩ ብካታጎሪ ከዓኒ ካታጎሪ 1 ተይለ ካታጎሪ 1 ካታጎሪ 2 ካታጎሪ 3 ካታጎሪ 4 ከዓ ሰሌክት ኾነለይ ማለት ሕጂ እንታይ ኤዲት ክገብሮ ክእል እየ ማለት እዩ ሲምፕሊ ንሪኦ ስለሆ ሕጂ ሰሌክት ንምግባር ጥራሕ ዘይኮነ ንኣብነት ኣብዚ ሰሌክት ዳታ ዝብል ዘሎ ኣቲና እውን እንታይ ክንገብር ንኽእል ኢና ኣውቶማቲካሊ ኣብዚ እውን ክንቅይሮ ንኽእል ኢና ማለት እዩ ንኣብነት ኣነ ሕጂ ለሰይ እንታይ ንገብር ሕጂ ንኣብነት እዚኣ ከፊታትልና ኣላ ሴሪስ 1 ሴሪስ 2 ሴሪስ 3 ኢላትና ኣብዚ ከዓ ካታጎሪ ከዓ ካብ 1 ክሳብ 4 ኣለና ንኣብነት ካታጎሪ 4 ኣየድልን እዩ እንድሕር ኢልና ለሰይ ካታጎሪ 4 እንታይ ንገብሮ ቸክ ንገብሮ ኣንቸክ ንገብሮ ማለት እዩ ዘን ኦኬ ንብላ ማለት እዩ እጂ እንታይ ኮይኑ ካታጎሪ 1 ካታጎሪ 2 ኤንድ ካታጎሪ 3 ጥራሕ መፂለይ ማለት እዩ ተዳኣኒ ተወሳኺ ካታጎሪ 4 ከዓ ክገብሮ ድደሊ ኮይኑ ከዓ ሲምፕሊ ኣብ ብምእታው እንታይ ክገብር ክእል ማለት እዩ ካታጎሪ 4 ቸክ ክገብሮ ደን ኣፕላይ ከዓ ኣብላ ማለት እዩ ኦኬ ደን እቲ ካታጎሪ 4 ከዓ መፂለይ ኣሎ ማለት ስለዚ እዚኦም እውን ከም ሾርትካት ነቲ ኣብዚ ክንገብሮ ዝፀንሕና ብቕልል ዝበለ ክገብራልና ዝኽእል እየን ማለት እዩ ኦኬ ኦኬ እምበር ስለዚ እቲ ኣብ ቻርት ዲዛይን ክንሪኦ ንኽእል እዚ እዩ ነይሩ ሕጂ ናበይ ክንከይድና ናብ ስክሪንሾት ክንሰግሪና ማለት እዩ ስክሪንሾት ከዓ ከምቲ ሽሙ ዝነግሮ እንታይ ማለት እዩ ስእሊ ወይ ከዓ ስክሪንሾት ግን ናይ ምንታይ እዩ ኣብዚኣ ኣረው ድሕሪ ኣቲና እንታይ ብለና ስክሪን ክሊፒንግ ብለና ሕጂ እዚ እንታይ እዩ ናይታ ዴስክቶፕ ናትና ናይታ ሰሌክት ዝገበርናያ ቦታ ከመይ ጌርና ስእሊ ንእቱ ማለት እዩ ንኣብነት ሕጂ እቲ ከርሰር ናተይ ኣብዚ ክገብሮ እየ ደን ኣብ ስክሪንሾት ብምእታው ስክሪን ክሊፒንግ ክብላየ ማለት እዩ ኣውቶማቲካሊ ስክሪን ክሊፒንግ ዝበልኳ ናበይ ኣምፅያትኒ ናብቲ ዴስክቶፕ ኣምፅያትኒ ማለት እዩ ስለዚ ኣብዚ ሰሌክት ዝገበርክዎ ኤርያ ንኣብነት ነዚኣ እንድሕር ሰሌክት ጌርያ እዚኣ ኣውቶማቲካሊ ናበይ ተኣቱ ከም ስእሊ ኮይና ናብትያ ከርሰር ዘላታ ማለት እዩ እዚኣ ሕጂ ሓንቲ ስእሊ እያ ግን ናይ መን ስእሊ እያ መፅያ ኣውቶማቲካሊ ናይታ ዴስክቶፕይ ማለት እዩ ልክዕ ከም ዝኾነ ስእሊ ስለ ትሪት ትኾን ከዓ ኣብዚ ኣለኒ እንድሕር ሮቴት ክገብሮ ደለየ በዚ ጎኒ ኩሉ ሪሳይዝ ክገብሮ ድሕር ደለየ እውን ኣለኒ ማለት እዩ ሴም ታይም ከዓ ሌኣውት ኦፕሽን ኣለኒ ማለት ስለዚ ኣብዛ ኣቴ ሲምፕሊ ከምዚ ክገብራ ክእል ናብ ዝደለኽዎ ቦታ ከዓ ከንቀሳቕሳ ክእል ማለት ስለዚ እዛ ሓንቲ ስራሕ ናይ ስክሪን ሾት ከዓ እንታይ እያ ኣብቲ ስክሪን ናትካ ሰሌክት ዝገበርካዮ ኤርያ ኣውቶማቲካሊ ናብ ኮምፒተርካ ከኣቱ ከም ዝኽእል ማለት እዩ ኦኬ ሓራይ እምበር ድሕሪ ኢላስትሬሽንስ ናበይና ንኸይድ ናብ ሜድያ ክንከይድና ማለት እዩ ኣብ ሜድያ ከዓኒ ሓንቲ እያ ዘላትና ስኻ ኦንላይን ቪድዮስ ማለት እዩ ኦንላይን ቪድዮስ ክንብል ከለና እንታይ ንሓደ ዩኣርኤል ወይ ከዓኒ ንሓደ ናይ ሓደ ቪድዮ ሊንክ ኣምፂና ኣብቲ ንክና ዶኩሜንት ክንገብሮ ከለና ሞ ኤኒ ታይም ከዓ ካብኡ ኣክሰስ ክንገብሮ ከለና እዩ እቲ ኦንላይን ቪድዮ ዘለና ማለት እዩ ንኣብነት ሕጂ ኣነ ኣብ ዩቲዩብ ብምኻድ
ለሰይ ነዚያ እንታይ ገይረ ኣለኹ ኮፒ ኢለ ኣለኹ ማለት እዩ ኦኬ ሕጂ ነዚያ ኮፒ ምስ በልክዋ ሲምፕል እንታይ ኣለኒ ዩአርኤል ኣለኒ ማለት እዩ ስለዚ ኣብዚ መፀ ኣብዚ እንድሕር ክገብራ ደልየ እንታይ መፀ ኢለ እታ ሊንክ ከምዚ ክገብራ ክእል እየ ግን እታ ሊንክ ከም ስለ ዝገበርክዋ ዳይሬክትሊ እቲ ቪድዮ ቪው ገብሮ ማለት ኣይኮነ ስለዚ እንታይ ይገብር ናብ ሜድያ ብምኻድ ኦንላይን ቪድዮ ይብላ ማለት እዩ እታ ከርሰር ናተይ ኣብዝላ ኣብዚ እየ ዝደልያ ዘሎ እታ ቪድዮ ስለዚ ኣብዚ ብምእታው ኦንላይን ቪድዮ ኢለ ኣለኹ ሕጂ እንታይ ክትበንያ እቲ ናተይ ሊንክ ዘእትወሉ ቦታ ክትበንያ ማለት እዩ ያ ሕጂ ኢንተር ዲ ኣድረስ ፎር ዲ ኦንላይን ቪድዮ ብለኒ ኣሎ ማለት እዩ ኣብዚ ብምእታው ሕጂ ሴቭ ኢለ ኣለኹ and then እታ ቪድዮ ክትመጻለያ ብድሕሪ እንታይ ይገብር ኢንሰርት ብላ ማለት እዩ ሕጂ እታ ቪድዮ ኣብቲ ናተይ ዶኩሜንት ኣትያላ ማለት እዩ ልክዕ ከም ሓንቲ ስእሊ ልክዕ ከም ሓንቲ ኣቀዲምና ክንእትዎ ዝፀናሕና ኩሉ ዓይነት ዋላ ቻርት ንበሎ ገለ ልክዕ ከምኡ ኣብዚ እንታይ መፂልና ኣሎ ሌይኣውት ኦፕሽን መፅያላ በይና ክትከውን ድሕር ደልያ ለሰይ ከምዚ ገብራ ልክዕ እታ ቪድዮ ሕጂ ኣብዚ ንሕለት ማለት እዩ ሕጂ ኦልሬዲ እታ ቪድዮ ኣብዚ መፅያት ላይ ኣላ ማለት እዩ እንድሕር ይርአያ ንኣብነት ሕጂ ናይቲ ኣብ ላዕሊ ዘሎ መግለፂ ናቱ ቪድዮ ብቪድዮ መወሰኽታት ዝደልዩ እንድሕር ኮይኑ ከምዚ ገይረ የእትዋ ማለት እዩ ካብዚ ክሊክ ካብዚ ኣክቲቭ ክገብራ እንድሕር ደልየ ወይ ከዓኒ ቪው ክገብራ እንተደልየ ክሊክ ክገብራ ዘን እታ ቪድዮ ከዓ ዳይሬክትሊ እንታይ ትገብር ትመፃለይ ማለት እዩ ብከምዚ መንገዲ ጌርና ከዓ ኦኬ ና ዩቲብ ስለ ዝኾነ ሕጂ ኦኬ ክብላ እየ ዘን እንታይ ክትገብራ ኣውቶማቲካሊ እቲ ዝደለኽዎ ኦንላይን መፅያትለይ ማለት እዩ እዚ ሕጂ ኣድቨርታይዝ ስለ ዝኾነ ተዳ ስኪፕ ኢለ ሕጂ መፅያት ለይታ ቪድዮ ማለት እዩ ኦኬ ኦሬዲ ክፋልናትና ቪድዮና ከምዚ ጌርና ካ ቪድዮ ክንኦ ሕጂ እታ ኣብ ሜድያ ኣቲና ኦንላይን ቪድዮ ንብላ ሰያ ሲምፕሊ ኣብኣ ኣቲና እታ ኣምፂናያ ዘለና ኮፒ ናይታ ሊንክ ናይታ ቪድዮ ማለት እዩ ኣብታ ዝሃበትና ኦፕሽን ኣብዚኣ ነእትዋ ዘን ኢንሰርት ንብላ ማለት እዩ ስለዚ እዚኣ ከዓ እታ ሜድያ ኣብ ሜድያ ክንሪያ ንኽእል ማለት እዩ ኦኬ ሓራይ እምበር ሕጂ እንታይ ኣለና ድሕሪ ሜድያ ሊንክስ ኣለና ማለት እዩ ሊንክ ማለት ከዓኒ እንታይ እዩ ጥብቆ ማለት እዩ ስለዚ ኣብ ትሕቲ እዚ ሊንክ ቡክማርክ ኤንድ ክሮስ ረፈረንስ ክንሪኢና ማለት እዩ እዚኦም ኩሎም ምስ ሊንክ ዝተሓሓዝዮም እንታይ ማለት እዩ ሓደ ፋይል ምስ ሓደ ካልእ ፋይል ወይ ከዓ ምስ ዌብሳይት ወይ ምስ ኢሜይል ምስ ዝኾነ ምስ ካልእ ዶኩሜንት ክትተሓሕዞ ክደሊ ከለካ ማለት እዩ ንኣብነት እንታይ ክንብል ንኽእል ሕጂ ሓደ ሊንክ ኣምፅአ ኣብዚ ኣንሸንት ታይምስ ኣባካስ ዝብለኒ ኣሎ ብዛዕባ ኣባካስ ኣብዚ ሓደ ዝርዝራት ኣለኒ ግን ሰብ ኣባካስ እንታይ ምዃና ዘይክፈልጣ ክእል እዩ ንኣብነት ሕጂ መጀመርያ ዝነበረት ናይ ካልኩሌት ክገብሩ ዝጥቀሙላ ዝነበሩ ድሓር ንኮምፒውተር ንምምፃእ ምክንያት ዝኾነት ምዃና ዝኾነ ሰብ ዘይክፈልጥ ይኽእል ሕጂ ደኤልኤስ ኖን ኮምፒውቲንግ ቱልስ ኢዝ ኣባካስ ሕጂ ኣብቲ ዲቴይል ስለ ዝኸይ ዘሎ ኣነ ግን ብዛዕባ ኣባካስ መፅሓፍ ሙሉእ ወይ ከዓ ብዙሕ ከንብብ ዝደሊ ሰብ እንድሕር ደልየ ካብቲ ዶኩሜንት ናተይ ኣብ ክንድብ ዝሕውሶ እንታይ ይገብር ነዚኣ ኣባካስ እዚኣ ክሊክ ገይሩ ናብኣ ከም ትኸይድ ናብቲ ዲቴይል ከም ትኸይድ ገብሮ ማለት እዩ ኦልሬዲ ግን ኣብ ዴስክቶፕ እንተዳ ተመሊስና ኣብ ዴስክቶፕ ናተይ እንታይ ገይረ ኣለኹ ብዛ ሓደ ፋይል what is a computer ዝብል ሓደ ፋይል ገይረ ኣለኹ ማለት ሕጂ እዚ what is ኣነ ኣባካስ ዝብል ኣብዚ እንድሕር ኣቲና እቲ ዲቴይል ሰብ ዝረኽቦ ሕጂ እንታይ what is ኣነ ኣባካስ ዝብል ብዛዕባ ኣባካስ ማለት እዩ ኦኬ ሕጂ ብዙሕ ኣይኮነን ግን ዋላ hundreds of page ክኸውን ይኽእል ማለት እዩ ሕጂ ናብዚ ሊንክ እዚ ከመይ ገይሩ ሰብ ዳይሬክት ኮኔክት ክኸውን እያታ ሊንክ ትጠቕመኒ ማለት ስለዚ ድሕር ኣብዚ ተመሊሰ ገብር ማለት እዩ ነዚኣ ኣባካስ ሰሌክት ገብራ መጀመርያ ማለት ሕጂ ሰሌክት ምስ ገበርክዋ ነዚኣ ሕጂ ፀላምያ ዘላ ኦልሬዲ ኮኔክት ምስ ገበርክዋ ምስታ ፋይል ግን እንታይ ከም ትኸውን ክንርአና ማለት ሕጂ ኣባካስ ኢለ ናበይ ከይድ ሊንክ ብላ ሊንክ ምስ መን ኢኻ ሊንክ ትገብሮ ደሊኻ ደለኻ ኣብዚ እቲ ኤግዚስቲንግ ፋይል ድዩ ምስ ሓደ ዘሎ ፋይል ድዩ ዋላ ኣብዚ ዶኩሜንት ዘሎ ፋይል ድዩ ወይ ከዓ ሓድሽ ዶኩሜንት ክሬት ትገብር ኣለካ ወይ ከዓ ምስ ኢሜይል ኢኻ ዝፈላለዩ ማለት እዩ ሕጂ ግን ኤግዚስቲንግ ፋይል ኦር ዌብ ፔጅ ተይልያ ኦኬ ኣብያ ኣሎ ኣብ ዴስክቶፕ ኣሎ ኣብዚ ይደልዮ ማለት እዩ ፎልደር ስለ ዘይኮነ ምዚኦም ፎልደር የለን ንታሕቲ ብምውራድ እንታይ ይደሊ what is a computer ዝብል ፋይል ኣብ ዴስክቶፕ ዝገበርክዎ ንዑ ይደልዮ ማለት እዩ ኦኬ ሲምፕል ሕጂ ኣብዚ ሶሪ what is ኣነ ኣባካስ ማለት እዩ ኣብዚ ለኒ ንዕኡ ሴሌክት ገብሮ ደን ኦኬ ይብላ ማለት እዩ ሕጂ እታ ኣባካስ እንታይ ኮይና ትለያ ኣላ ከም ሓንቲ ሊንክ ኮይና ትለያ ኣላ ማለት እዩ ብሉ ኮይና ኣላ ኦልሬዲ ስለዚ ናብዚ ብምምፃእ ሕጂ ሊንክ ኮይና ኣላ ማለት እዩ ስለዚ እንታይ ብለኒ ኣሎ ኣብኡ እንድሕር ፖይንት ገይረ ተደኣ ናፍቲ ኣባካስ ብዛዕባ ኣባካስ ዝተፅሓፈ ዲቴይል ስእልታት ክኸውን ይኽእል ዶኩሜንት ክኸውን ይኽእል ቪድዮስ ክኸውን ይኽእል ናብኡ እንድሕር ክኸይድ ኮይኑ እንታይ ክገብረ ናብዚኣ ሴሌክት ብምግባር ሕጂ እንታይ ብለኒ ኣሎ ተደኣ ፖይንት ገይረ ብዚ ሕጂ ኮንትሮል ክሊክ ቱ ፎሎው ሊንክ ብለና ሕጂ ናብቲ ሊንክ ከይተ ኮይንካ ኮንትሮል ሒዝካስ ክሊክ ግበሮ ማለት እዩ ኮንትሮል ሒዘ ክሊክ ብሎ ማለት እዩ ሕጂ ናበይ ወሲድኒ ኦልሬዲ ናብቲ what is ኣነ ኣባካስ ዝብል ወሲድኒ ማለት እዩ ስለዚ ብከምዚ መንገዲ ጌርካ ከዓ ሓደ ዶኩሜንት እንተደኣ ሊንክ ክገብሮ ደሊኻ እዚኣ ሊንክ ትጥቀም ማለት እዩ ድሕሪኡ ኣብዚ እንታይ ኣለና ቡክማርክ ኣለና ቡክማርክ እንታይ
بوكمارك نلقى خالك عخمي زيهم كلهم لينك سبتت لينك زلوا مس لينك زتحاز يمكن بوكمارك حجي انتايو نحنا حدا مصحف وي حدا بوك غيرنا مارك نقبروا له مالدي وعلى زرب نابنت او عند حرقاتينا حدا كونيكت نقبروا له لهم لسي مجمريا ابس بمخد اوكي حجي ديسكتوب كمبيوترز علات نبزي اوكي سو نديسكتوب كمبيوترز سيلكت غير على خبزي نابي خيد ناب بوكمارك تخيل مالتي حجي بزي نعا اب كندي ديسكتوب ببزح انت لا ويكا ازيا تقدس النجر تخينا لسي دي الى ديسكتوب نمبال مالتي لسي بي سي لا ديسكتوب كمبيوتر ازلامش دي بي سي اللي انه ابزي ادبلا ابزي حجي انت يزي بوكمارك هي بيان نزيا سيلكت غيره نزيا ديسكتوب كمبيوترز انت ادلي كل غزي اب بوكمارك خيدن تخبل لنا انا دي ديسكتوب قبل لي تي كمبيوترز كا بي سي اللي هو مالتي ابزو بوكمارك تاعتينا حجي حدا دي بي سي زبل ادغير له مالتي سلازي زي حجي سيلكت مباراه لنني ولا 3400 بيج كون خلي سيمبلي اب بوك مارك بممصا انا حجي انت على نبزي دي بي سي زبل بزح خغبر خلي انا ابنت نحكال علني ال سي بلو ولا زرلو خو غيرس مارك خغبر خلي مالتي كند زرلو خو اد دابل خيد خلي سو دي بي سي انتحدى لي انا ግን حجي نزي انت يغبر غوتو يبلا نابي نابتا بدي بي سي مارك زغبر كوا مالتي غوتو دحري لا شعور اوتوماتيكالي نابي كيدالا ناب ديسكتوب كمبيوترز كيدالا مالتي لسي قال تي نحنا ندلي دلنا لسي كوميونيكيشن تاع خوينو ني كوميونيكيشن بوك مارك غبر نحدى لي ابزاتي سي ام سي لا له كوميونيكيشن مالتي حجي زي بزي بوك مارك غير انت غير له ادي ليا مالتي اوريدي دحر كوميونيكيشن دلي نا كوميونيكيشن مخاد مدلاي ايد لينني نابنت ازيا اب مبل 300 بيج كتب تخيل سو غادي فيلو حجزي نورمال ابزي بممصا بوك مارك يله انت غبر سي ام سي دلي ويكا كوميونيكيشن يقول قام عليتي نعا سليت غبره اب دخون تصنح انت خلا ግን نعا سليت دحر غيره غوتو يبلامو شعنا بيت خير مالتي اوتوماتيكالي نابتا كوميونيكيشن تبل خير مالتي حجي بوك مارك خاتي لينك خوينو ግን within the document خون كله بملك بوك مارك زقمدنا اوكي اوكي بدحريو كروس ريفرنس مالتي كروس ريفرنس ون بزح زفل يبلان ግን مبزحتو وان كروس ريفرنس نتقامول انتاي بزح هيدين مزهلونا ወይ كاني بزح فيجرز مزهلونا مالتي كروس ريفرنس ግን سيمبلي او بميتاو تي هيدين دلنا نمرص هيدين كندينا ندلي نايتي هيدين انت عينت ريفرنسنا ندلي دلنا ابزاتينا نمبر هيدين كون خل بيج نمبر كون خل سليت نقبر ذن نعها ذا سيم واي ابتا دلي لا ساعات ريفر غيرنا نخدا مالتي سلازي بزح زفرالي بلن طرحتي اب لينكس كن نفولطو زلنا كما غيرنا ويزين ذا دوكيمنت كون خل كاب دوكيمنت وصاي كون خل مس ويب سايت كون خل ويكا مس ايميل كون خل مس دوكيمنت كون خل كما غيرنا لينك نغورو اتي ددلنايو بارت نايتي دوكيمنت مالتي دحري لينكس تاعنا كومنت سالنا كومنت سيمبلي بزعبا تاسخا تحفظ لها كومنت تقبر دحر لها اب غليخا غلا ابزلات نحجي كومنت ندحري لها اوتوماتيكالي نابي كتوسدنيا بزعبو كولو زخل مالتي ابزخا تزليني كومنت يتصحفلو مالتي اوكي حراي مبار حجي اتا قصيلا نريا انتايا هيدر اند فوتر مالتي اوكي حجي هيدر اند فوتر كا كل غزي ابزل علينا زخونه بيج ويكا اب تحتي ندحر متينا انت لنا حجي بزنابنت نمبر علينا نمبر ndaوسخه كنت زدنا بيج خدلنا مالتي حجي ابزي ndaوسخلنا كخيد ويكا اني تي ستايل نايتي بالعلي هيدر نبلون بتحتي فوتر نبلون ابزاتينا خنمرص نخيل مالتي نابنت ابزي بميتاب حجي انا هيدر دحر كمرص لله لسي دخونه ولا سيمبل هيدر ابزي انتاي بلنلو دحر سيلكت غيره تايب هير بلنلو حجي تايب تقبر ابز على دي تايب تقبر نمبر دي تايب تقبر اسوكي ግን هيدر كمزي لماتي ازي ندا ريبيت እንዳሆነ ዝኸይድ ነገር ይብንሎ ማለት ነው አብነት ሕጂ ለሰይ እንታይ ክንመርጽና ኣብዚ ብመታ ሕጂ ፍሊድ በለ ሄደር አለና ብዝ ማለት ነው ኦኬ ሶ ነዚ ክሊክ እንተገይር ሕጂ ሄደር ሓደ ሄደር ይብንሎ ማለት ነው ኦኬ ነምበር 1 ካይሉ ደን ከኸይድ ከለኹ ሽዑ ታይ ነምበር 2 ባዕሉ ክብል ማለት ነው ከምዚ እንዳበለኻ ሄደር ነምበር 3 ነምበር 4 እንዳበለኻ ይኸይድ ማለት ነው ስለዚ እቲ ሄደር ሓደ ስታይል አው ዘሎ ካልኣይ ካ ሪፒት እንዳትደጋገመ ዝኸይድ ማለት እዩ እቲ ፉተር ክንብል ከለኻ ዘሴም ካብኡ ዘፍሊ ወላ ሓንቲ የብሉን ጥራሕ እንታይ እዩ እሱኻ ኣብቲ ታሕቲ ሸነኽ ናይቲ ፔጅ ማለት እዩ ኦኬ እንድሕር ኣብዚ መፂና ኣብቲ ታሕቲ ሸነኽ እንታይ ትደሊ ንኣብነት ሕጂ ኣብቲ ታሕቲ ሸነኻነ ታይፕ ሂር 3-4 ታይፕስ ትደልዮም ተኾይነ ነዚ ሰሌክት ገብሮ ማለት እዩ ሕጂ እንታይ መፂልና ኣሎ ሰለስተ ታይፕስ አለ ነብሲ ኩሉ ግዜ አፍት ፉተር ናይቲ እንድሕር ከምዚ ጌርና ሪና ሕጂ ዚቲ ፉተር ማለት እዩ ስለዚ ሄደር ኤንድ ፉተር ከዓ ብላዕልን ብታሕቲ ናይቲ ፔጅ ንደልዩ እንደገና እንታይ ሪፒት እንዳኾነ ወይ ከዓ እናተደጋገመ ዝኸይድ ማለት እዩ ኦኬ
ስለዚ ኣብዚ ከዓ ሄደር ኤንድ ፉተር ከምዚ ጌርና ክንአቱ ንኽእል ማለት እዩ ድሕር ክንድምሶ ደለና ከዓ ሄደር ኣቲና እንታይ ኣለና ኣብዚ ሪሙቭ ሄደር ንብል ኣለና ሪሙቭ ንገብር ማለት እዩ ኣብዚ ኣቲና ሞር ሄደር ንብሎ ተወሳኽቲ እዮም ሲምፕሊ ኤዲት ክንገብሮ ተደሊና ኣብዚ ኣቲና ኤዲት ንገብሮ ተዘይኮይኑ ከዓ ሪሙቭ ንብሎ ማለት እዩ ኦኬ ስለዚ ሄደር ኹን ዋላ እቲ ፉተር እውን ኣብኡ ኣቲኻ ሪሙቭ ፉተር ክንብሎ ንኽእል ኢና ማለት ሕጂ ንኣብነት ፔጅ ናምበርስ 4500 መፅሓፍ ፔጅ ዘለዎ መፅሓፍ ተኮይኑ ሄደር ትገብረሉ ብኡ ከዓ እቲ ናምበር ሳይን ትመርፅ እምበር ሲምፕሊ ናምበር እንዳፅሓፍካ ይትኸይድ ስለዚ እቲ ሄደር ኤንድ ፉተር ከዓ ፍቲ ፔጅ እንዳወሰኸ ሶሪ ፍቲ ፔጅ እንዳተደጋገመን ዝኸይድ ነገራት ትገብረሉ እዩ ማለት እዩ ብድሕሪ እንታይ ኣለና ፔጅ ናምበር ክንብል ከለና ከዓ ናምበር ናይቲ ፔጅ ማለት እዩ እዚ ክንብሎ ፀናሕና ኮይኑ ግን እቲ ሄደር ክንብል ከለና ሕጂ ብትክክል ነቲ ኣብዚ ዝግበር ኩሉ ንጥፈታት እዩ ዝገልፅ እታ ናምበር ክንብል ከለና ግን ናምበር ጥራይ ንኣብነት ካልእ ንጥፈት እንታይ ኣሎ ተይልና ሽም ናይቲ ደራሲ ሕጂ ሄደር ኢለ ኣለካ ኣነ ኣብዚ ለሰይ ታይፕ ሂር ብል ኦኬ ኣብዚ እንድሕርቲ እታ መፅሓፍ እንድሕር ሕጂ ለሰይ ኮምፒውተር ኮይና ኮምፒውተር ኢለ ኣለኹ ኦኬ ሕጂ እዚ በቲ ሄደር የፅሒፈ ዘለኹ ባዕለይ ኣይኮንኩን ሄደር ሴሌክት ስለ ዝገብሮ ስለዚ ተዳኸም ኢለ ፅሒፈ ኩሉ ግዜ ኣብ ነፍሲ ወከፍቲ ፔጅ ድሕር ሪኣ ኮምፒውተር እንዳበለት ትኸይድ ማለት እዩ ኦኬ ስለዚ እንድሕር ባዕልኻ ክትገብሮ ኮይንካ ግን ነፍሲ ወከፍ ክትፅሕፎ ኢኻ ማለት እዩ ስለዚ ኢንሰርት ናምበር ክብለና ከሎ ግን እንታይ እዩ ፔጅ ናምበር ማለት እዩ ኣብዚ ብምእታው እንታይ ኢና ፔጅ ናምበር እንደሊ ቶፕ ኦፍ ደ ፔጅ ተኮይኑ ኣብ ላዕሊ ኣሎ ኣብ ላዕሊ ብፀጋም ብማእከል ብየማን ዋላ ዋን ፔጅ ዲ ክብለና ንደልዮ ኣብዚ ኣቲና ብዙሕ ምርጫታት ኣለና ማለት እዩ ኦኬ ንኣብነት ሕጂ ሓንቲ ድሕር ሴሌክት ጌርና ለሰይ ድሕር ነዚኣ ሕጂ ሴሌክት ጌርና ማእከል ኮይናስ ከምዚኣ ክትከውን ድሕር ደሊና ሴሌክት ንገብራ ማለት ስለዚ እታ ፔጅ ናምበር ኣብኣ መፅኣላ ኩሉ ግዜ ድሕር ወሪደ 2 3 እንዳበለ ዋላ 100 ፔጅ ሲሃሉ 3 4 እንዳበለ ክንድቲ ፔጅ ከዓ ይኸደልና ማለት እዩ ስለዚ ብከምዚ መንገዲ ጌርና ከዓ እንታይ ንገብር ፔጅ ናምበር ንህቦ ማለት እዩ ስለዚ እቲ ፔጅ ናምበር ምርጫታት ኣብ ላዕሊ ዲና ንደልዮ ኣብ ታሕቲ ዲና ንደልዮ ዋላ ኣብ ታሕቲ እውን ክንገብር ንኽእል ታሕቲ ኣለና ኣብዚ መፅኣፍ ታሕቲ ማእከል ሲምፕል ከምዚ እድደሊ ወይ ከዓ ከምዚ ክትኮነለይ ዝደሊ እንተኢለ ሴሌክት ገብራ ደን ዋን ፔጅ ኢላ ትንላ ኣብዚ ማለት እዩ ሕጂ ብከምዚ መንገዲ ጌርና ከዓ ናምበር ክንገብሮ ንኽእል ማለት እዩ ኦኬ ብድሕሪ ሄደር ኤንድ ፉተር ናበይ ክንከይድና ናብ ቴክስት ክንከይድና ማለት እዩ ኣብ ትሕቲ ቴክስት ከዓኒ መጀመርያ ንረኽቦ እንታይ እዩ ቴክስት ቦክስ ማለት እዩ ቴክስት ቦክስ እንታይ ማለት እዩ ናይ ቴክስት ቦክስ ማለት እዩ ሲምፕሊ ሓደ ንሕና ፅሑፍ እንፅሕፈሉ ዝተወሰነ ቦታ ማለት እዩ ንኣብነት ኣብዚ ብምእታው ብዙሕ ምርጫታት ኣለና ለሰይ ኣብዚ ከርሰር ናተይ ዘላቶ ኣብዚ ብምእታው ዝተፈላለየ ምርጫታት ኣለኒ ካብዚ ከዓ ንሓንቲ ሴሌክት ገይረ የእቱ ንኣብነት ነዚኣ እንድሕር ሴሌክት ገይረ እዚኣ በይና ቴክስት ቦክስ እያ ማለት እዩ እዛ ቴክስት ቦክስ እዚኣ ከም ዝኾነ ቦክስ ከንቀሳቀሳ ክእለ ናብ ዝደለኹ ከዓ ክገብራ ክእለ ሪሳይዝ ክገብራ ክእለ ከም ዝደለኹ ዲዛይን ክገብራ ክእለ ግን እዚኣ ምስቲ ፅሑፈት ዝተሓዘ ይብላ በይና እያ ማለት እዩ ምክንያቱ ኣብዚ ዋላ ነቲ ፅሕፈት እንተዳ ኤዲት ክገብሮ ለለየ ናበይ ዝኸይድ ናብዚ ዳ ሕጂ ለሰይ እንታይ ክንገብር ኢና ነታ ንክረአየና ናብነት ሕጂ ኣብዚ ኣነ ክፅሕፍ ደልየ ኣለኹ እቲ ድፅሕፎ ከዓ ከለርድ ገይረ ኣለኹ ማለት እዩ ኦኬ ሕጂ እንድሕር ክፅሕፍ ኮይነ ናበያ ትኸይድ ሰጊራ እያ ትኸይድ ዳ እምበር ወይ ከዓኒ ሰጊሩ ዳ እዩ ድኸይድ እምበር ኣብ ልዕሊ ነቲ ቴክስት ቦክስ ኣይትንክፉኒ ማለት እዩ እዚ ከዓ ንምንታይ ዘለና ቴክስት ቦክስ ዘለና ዝደለናዮ ፍልይ ድበለ ነገር ክንሰርሓሉ ምስ ንደሊ ማለት እዩ እዚ ብዘለዎ ፅሕፈት ከም ዝደለናዮ ክንፅሕፍ ንኽእል ኢና ቴክስት ቦክስ ብዘይካ ዝተፈላለዩ ዓይነት ዲዛይን ኣቲና ኣብዚ ክንገብር ክንመርፅ ንኽእል ኢና ማለት እዩ ኦኬ ካልእ እንታይ ኣለና ብዘይካ እዚ ኣብዚ ቴክስት ቦክስ ኢሉ ከም ምርጫ ዝህበና ማለት እዩ ኣብዚ ብምእታው ዝተፈላለዩ ዓይነት ምርጫ ይህበና ኢልና ኣለና እዚ ፕሪ ዲዛይን ቴምፕሌትስ እዩ ዝመረፅናዮ ክንገብር ንኽእል ኢና ማለት እዩ ዋላ ከምዚ ለሰይ ንኣብነት ሕጂ ድሕር ነዚ መሪፅና ነቲ ፔጅ በዚ ጎኑ ሓደ ቴክስት ቦክስ ኣለና ማለት እዩ እዚ ከም ኣድላይነት ናይቲ ንሕና ንሰርሖ ዘለና ዶኩሜንት ክንጥቀመሉ ንኽእል ማለት እዩ ብዘይካ እዚ ግን እንታይ ኣለና ባዕልና እውን ሲምፕል ዝኾነ ቴክስት ቦክስ ክንገብር ንኽእል ማለት እዩ እዚ ሕጂ እንታይ እዩ ኣብዚ ብምምፃእ እንታይ ንብል ኣብዚ ኦኬ ሞር ኢልና ኣሎ እዚ ካብ ኦፊስ ተወሳኺ ዋላ ሓንቲ ዘፍልዮ የብሉን ፕሪ ዲዛይን ቴምፕሌት ግን ድሮ ቴክስት ቦክስ ብለና ኣሎ ድሮ እንተኢልና ግን ባዕልና ኣብዚ መፂና ንዓና ድምችእ ክንሰርሕ ንኽእል ማለት እዩ ንዕኡ እውን ንሕና ከመይ ጌርና ኤዲት ንገብሮ ኣብዚ ኣቐዲምና ዝረኣናዮ እዩ ከም ዝደለናዮ ጌርና ከም ቴክስት ቦክስ ኤዲት ክንገብሮ ንኽእልና ማለት እዩ ሶ ኣብዚ መፂና ንፅሕፎ ፅሑፍ ምዚ ኣብዚ ዘሎ ቴክስት ዘተሓሕዘ የብሉን ማለት በይኑ እዩ ከምዚ ኣብ በይኑ ቦታ ዘሎ እዩ ማለት እዩ ምስኡ ኣይንቀሳቐስ ምስኡ ኤዲት ኣይከውድኒ ማለት እዩ ስለዚ ብከምዚ መንገዲ ጌርና ከዓ ቴክስት ቦክስ ክንእቱ ንኽእል ማለት እዩ
حرينت لنا كيك بارتس كنقول كلنا استفلا لي وان زي كيك دبل قال بورد على علنا لنا هذا مجمرا تاعنا ابزي زياتهم كيك اكسس تول بار لنا يمنيرنا مالتي انت يوم زيهم كا بهصص ندليوم ነገራት ኣብ ክንድፍትናቶም ታፕ ኣቲና ገለ ንደልዮም ኣብዚ ነቐምጦም ኢልና ነርና ዋላ እውን ኣብዚ ኣቲና ካስተማይዝ ክንገብር ንኽእል ዘድልየና ነእቱ ዘይድልየና ኸ ነውፅእ ኢልና ነርና ሕጂ እዚኦም እንታይ ኢልና ኪክ ኣክሰስ ቱልባር መሊስና ብዛዕባ ቴብል ክንመሃር ከለና ኸ እንታይ ኢልና ነርና ኣብዚ ኪክ ቴብልስ ኢልና ነርና ኪክ ቴብልስ ክንብል ከለና እንታይ እዩ ኦልሬዲ ሰሪሕና ቀሚጥና የድፀናሕና ንቐፃል ንድልዮ ተኮይኑ ኣብዚ ነቐምጦሞ شعو أبزد لنا ساعات كأ نمصو ما إلنا نيرنا أبزد خالك خم مالتي كيك بارتس كنبل كلنا نحنا تكسنا أبنت لسه انتهى كنبل نخل حجي حنتي تداغامي تمت ندحر على خوينا نابنت اوتر حجي ابزي متينا ستاينا نبل اب لسي تكست كون خل دوكيمنت كون خل فيلد كون خل بيلدينج بلوكس اور اورغانايز كلهم حدايم ግን ስራሕናይ ፓርትስ እንታይ ሓደ ነገር ብተደጋጋሚ ንጽሕፎ እንተኮይኑ ንኣብነት ሽም ናይ ደራሲ ወይ ከዓ ዝኾነ እንታይ ክልወና ክእል ካልእ ዝኾነ ኮታስ ኮመንት ዲዩ ادرس حجي نابنت تنصحفوس كل غزي ادرس ندحر حد عينت ادرس ندحر دوهاو خوينو ابزي اوتو تكسيلنا نقوم ማለት ታغሚጥና የምንጸንሕን ምንታይ ዝደለና ሰዓት መጽይልና አክቲቬት ክንገብሮ ማለት نابنت حجي the computer is an electronic device designed to process data and perform tasks quickly and efficiently تبزلا first line ازي اقداسيت انت دا خوينا انت نغبر مجمرا كيك بارتس سوري مجمرا انت غير له سيلكت غير له بالحريو كيك بارتس يلنا نخيد مالتي تكست لزغونت اوت اوف تكست نبلا اوت اوف تكست يلنا نابينا سيف نغبر زلنا ناب غالاري مالتي جي ناب زمصينا انت يبلنا له سيف سيلكشن تو اوتو تكست غالاري يبلنا له مالتي ابز مصي اندحر سيف يليا اوريدي انت غير لا تي مجمرا ناتا كمبيوتر ايزيلو شمك هبا خيله لسي لايك كمبيوتر الله كمبيوتر إذا لا كمبيوتر كنا خليه بعليشم كذا مالتي أبغالار لا كم أوتو تكست كوينا and then إتكاتاغورناتا جنرال له كي بلا مالتي حجي انتهى كوينا دللا عند حريلنا إزاء أبزر له خو ساعات كندي دتصحفها كم زلات تطري كم ساعة يخيل مالتي اوكي نابنت حجي ابزي دليا له مالتي تاكرسرناتا ابزم تاع له سو نابين خير ناب كيك بارتس نخير مالتي ابزي بمخاد شعو اوتو تكست اللي يزلو سو ناو ابي ممصا كمبيوتر از ان الكترونيك ديفايس بلا انا كليك جبره اوتوماتيك على انت يكون لا مصحت لي مالتي اتي كيك بارتس بزلو حجي نحنا قربا صنحلنا ابزي دلنا ساعات كندي نصحفو اب كندي كمي ينيرو سبيلين ديتنات فورمات قالنا بلو كم تزلو دايركت كمصنا خنخل نغبر مالتي نابنت حجي لسيتي فورمات ناتو حساب كندي مسؤول ينقساقس ويكا مسؤول يمص نبل زي حجي سيلكت غير يالو خبزي لسي تخنغبرينا نابهم كينا كرد كنغبرينا قروكا كمز غيرنا كنعبينا مالتي اوكي حجي نزي انت دا سيف كغبر عليه بكيك بارتس فورمات ناتا دغبرنايو كما يمص كنرينا مالتي اوكي سو ابزي اتي نابيك خيري ناب كيك بارتس كيدنا مالتي اوكي كيك بارتس يلنا اوتو تكست كنبلانا اند ذن سيلكت ذا جالاري شمنتاين هبو بخونه لسي لابتوب ولا ديس تايم اوكي سو اوكي لنا مالتي حجي زي سيف كوينات اللي على اني تايمز دلو هو نابنت ابز تحتي وريده أكندي كان بحدش دتصحفها ثينك حجي أقدس أدرس كون خليتي ندليو ويكا كنصع زين دلي نيجر كون خلي مالي سلازي ويكون أقول له لين دلي سلازي تكرسرنا تيابزم تيالله هو ناب كيك بارتس بمخد انتايبل أوتو تكس بالحجي نتيا كمبيوتر أقديمه سيف دقبر كوا خمسة لا تعميد أتلا أبزغ زي أحجي سيف دقبر كوا نتيحت لي على مالي سلازي نزيا أكتيفيت دقبر أنت جرات لي نتيحت لي مالي سلازي إتي سرحنا كيك بارتس نتايم نحنا أبزدلنا ساعات كم زلوا مس كل فورمات ناتو سيف كون لنا ندليو نقم تقولوا مالتي دحر أبزدلنا ساعات كا كندي نتصحفه ويكا كم ينيرو لنا خندي اللي أنت حتني لنا ندليو أوتوماتيكال نمصو يحجزنا مالتي اوكي بالحري زمت انتايو وورد ارت مالتي وورد ارت خاص سيمبلي ابزاتينا زيدلنا يخن مرص نخيل مالتي لسي انت نزي مريته ابزي زدلخو يصحفوا مالتي سو زي خاطي بورد ارت نقبر نخيل مالتي بالحريو انت لنا دروب كاب علنا مالتي دروب كاب كن اوريدي انت يالو دي اكتيفيتد علو زخا انت مالتي تي دلينا يدلنا سيلكت نقبر لنا مالتي سو سيلكت غير له حجي دروب كاب تاغير لي مصيل يالو مالتي سو ابز بميتاو دروب كاب مرጫታት አለኒ እንታይ እዚ ደልዮ
ንኣብነት እቲ ኮምፒውተር ዝብል ከመይ ኢሉ መፂ ላይ ኣሎ ሲ ዓቢ መፂ ላይ ኣሎ ናይ ሰለስተ ላይ እንድሕዝ ኮይኑ ላይ ኣሎ ወይ ከዓ እቲ ማርጂን ብምሉኡ ከምዚ ክገብሮ ክእል ማለት ወይ ኣብዛ ኣተ ድሮፕ ካፕ ኦፕሽን ኢለውን ካልእ ተወሳኺ ክመርፅ ክእል ማለት እዩ ስለዚ እቲ ድሮፕ ካፕ ንኣብነት ኣብ መፅሓፍቲ ንረኽቦ ከምዚ እንተጌርናዮ እቲ ሲ ወይ ከዓ እቲ ኮምፒውተር ዝብል ዘሎ በይኑ እታ ሲ ጥራይ ተዓበልና ማለት እዩ እዚ እቲ ድሮፕ ኣፕ ክገብረልና ንኽእል ማለት እዩ ሕጂ ብድሕሪ እዚ ንሪኦ እንታይ እዩ ሲግኔቸር ላይን ወይ ከዓ እቲ ንፌርማ ዘለና ማለት እዩ ሕጂ እቲ ንፌርማ ዘለና ነገር እንታይ እዩ መጀመርያ እቲ ንሕና ነዳልዎ ዘለና ፎርማል ነገር ንዝኸውን ወይ ከዓ ፌርማ ዘድልዮም ዝኸውን ፌርማ ክንገብረሉ የድልየና ማለት እዩ ግን መጀመርያ እንታይ ክንገብር ኣለና ንፌርማ ዝኸውን ቦታ ክነዳልወሉ ኣለና ማለት እዩ ስለዚ መብዛሕትኡ እዋን ኣብ ታሕቲ ማለት እዩ ኣብዚ ታሕቲ እዚ መፂና ኣብዚ እቲ ከርሰር ናተይ ኣብዚ ገይረ ኣለኹ ሕጂ ከመይ ጌርና ናይ ፌርማ ቦታ ንእቱ ማለት እዩ ኦኬ ስለዚ መጀመርያ ኸይድና እንታይ ንገብር ሲግኔቸር ንብሎ ማለት እዩ ሶ ኣብዚ ኣምፂ ላይ ያለ መጀመርታ ሽዑ እንታይ ክገብረ ሳይሞን ይብሎ ፌርማ ዝገብር ኣካል ማለት እዩ ኣብዚ ሽዑ ሚስተር ድዩ ዋላ ዶክተር ድዩ እቲ ናቱ ታይትል ይድብለና ደሎ ሚስተር ንብሎ ማለት እዩ ኣብዚ እቲ ኢሜይል ኣገዳሲ ተኮይኑ ደልየና ተኮይኑ ክንፅሕፎ ንኽእል ተዘይኮይኑ ከዓ ክንገድፎ ንኽእል ማለት እዩ ደን ኦኬ ንብል ሕጂ ብዚ እንታይ ኣምፂ ላይ ኣሎ ናይ ፌርማ ቦታ ኣምፂ ላይ ኣሎ ማለት እዩ እቲ ዝሃብኮ ታይትል ግን ስቲል እቲ ፌርማ ኣብዚ ከመይ ጌረ ይኸእትዎ ሕጂ ነቲ ወረቐት ፕሪንት ጌርካ ፈሪምካ ክትሰዶ ትኽእል ኢኻ ግን ምናልባት ድሕሪ እቲ ዶኩሜንት ብኢንተርኔት ወይ ከዓ ብሶፍት ኮፒ ዝስደት ተኮይኑ እንታይ ክንገብር ንኽእል ከመይ ጌርና ኢና ንእቱ መጀመርያ እቲ ናትና ፌርማ ፈሪምና ኣብ ወረቐት ናብ ኮምፒተርና ንእትዎ ብድሕሪኡ ካብ ኮምፒተርና ከመይ ጌርና ናብዚ ፔጅ ዝንእትዎ ክንርኢና ማለት እዩ ስለዚ ኣብዚ እቲ ናይ ፌርማ ቦታ እዩ ስለዚ ኣብዚ ኣነ ዳብል ክሊክ ክገብር ብድሕሪ እንታይ ክህበኒ እዩ ናበይ ከእትዎ ደልየ ማለት እዩ ኣብዚ ሰሌክት ኢሜጅ ዝብል ኣለኒ ብዚ ናብቲ ሰሌክት ኢሜጅ ኢለ ይኸይድ ካበይ የኽእትዎ ዝደሊ ሶ ካብ ናተይ ኮምፒውተር ድሕሪ ኮይኑ ኣብዚ ፍሮም ማይ ፋይል ብሎ ደን ኣብዚ ኸይደ እቲ ናተይ ስእሊ ዘለዎ እቲ ናተይ ፌርማ ዘለዎ ማለት እዩ ኣብዚ ኣተ ናብነት ሕጂ ኣብዚ ክትንፅረለ ኢለ ኣብዚ ካብ ኢንተርኔት ደውረድኳ ፌርማላትኒ ነዚኣ ሰሌክት ገብራ ማለት እዩ ደን ኣብዚ የእትዎ ሕጂ እታ ፌርማ ኣብዚ መፅያት ላይ ኣላ የስ ሳይን ኦኬ ድሕሪታ ሳይን እንታይ ገይራት ላይ ኣላ ኣብዚ ኣትያ ላይ ኣላ ማለት እዩ ስለዚ ፈሪመ ኣለኹ ሽመይ ኣብዝሎ ሚስተር እቲ ታይትልካ ኣብዝሎ ማለት እዩ ኦኬ ስለዚ ሕጂ ኣብዚ መፅያት ላይ ኣላ ኦልሬዲ እታ ፌርማ ኣትያ ላይ ኣላ ማለት እዩ ኣብቲ ፅሕፈት ፈሪመ ከምዚ ገይረ ሰዶ ኣለኹ ማለት እዩ ኦኬ ሓራይ እምበር ሕጂ ድሕሪ ሲግኔቸር ላይን እንታይ ክንርኢና ዴት ኤንድ ታይም ማለት እዩ ዴት ኤንድ ታይም ከዓኒ ዕለትን እቲ ንሕና ንደልዮ ግዜን ማለት እዩ ሕጂ ኣብዚ ታሕቲ መፂ ኣለኹ ዴት ኤንድ ታይም ክንብል ከለና ሲምፕሊ ኣብኡ ክሊክ ብምግባር እንታይ ዓይነት ፎርማት ኢና ንመርፅ እዩ እቲ ሕቶ ማለት እዩ እንተ ደኣ ለሰይ ፍራይደይ መዓልቲ ዘለዎ ኮይኑ ወይ እውን ሲምፕሊ ምስ ሰዓታት ጥራሕ እንድሕር ኮይኑ ከም ምርጫና ማለት እዩ ለሰይ እዚኣ እንድሕር ደልየ ከይብላ እታ ዴት ከዓ ምስ ከምታ ዝመረፅኳ ፎርማት ተኣቱ ማለት እዩ ብድሕሪኡ እንታይ ኣለና ኦብጀክት ኣለና ማለት እዩ ኦብጀክት ክንብል ከለና ሕጂ ብክልተ መንገዲ ክኣቱ ክእል ሓደ ኦብጀክት ከም ኦብጀክት ካልኣይ ከዓ ቴክስት ፍሮም ዲ ፋይል ማለት እዩ ሕጂ ኦብጀክት ክንብል ከለና እንታይ ንኣብነት ካልእ ማይክሮሶፍት ፓወርፖይንት ተሰርሐ ድዩ ዋላ ኣብ ኤክሰል ተሰርሐ ናብዚ ክንእትዎ ምስ ንደሊ ኢና ኦብጀክት ዳይሬክት ንብል ማለት እዩ ኦብጀክት ኢልና ከዓ ናፍቲ ድደለናዮ ንኣቱ ማለት እዩ ኣብዚ ሕጂ ክሬት ኒው ብለና ኣሎ ወይ ከዓ ክሬት ፍሮም ዲ ፋይል ብለና ኣሎ ኣብዚ እቲ ፋይል ኣየናይ ፋይልና እንደሊ ብራውዝ ጌርና ከይድና ኣብ ዴስክቶፕ ዲ ፀንሐና ኣብ ድደለናዮ ነምፅኦ ማለት እዩ ወይ ከዓኒ ተዳ ክሬት ኒው ኢልና ከዓ ካበይ እዩ ማይክሮሶፍት ኤክሰል ዳይሬክትሊ ናብ ስታይና ከም ድኣቱ ንገብር ማለት እዩ ብከምዚ መንገዲ ጌርና ኦብጀክት ክንእቱ ክንሰርሓሉ ንኽእል ማለት እዩ ኦኬ ተኻላይ ከዓኒ ኣብዚ ብምእታው ቴክስት ፍሮም ዲ ፋይል ማለት እዩ ፍሮም ፋይል ክንብል ከለና ሕጂ ሲምፕሊ ኣበይ እዩ ዘሎ እቲ ፋይል ናትና ለሰይ እንድሕር ኣብ ዴስክቶፕ ኮይኑ ሕጂ ንዓይ ኣብ ዴስክቶፕ ፋይል ኣለኒ ካብዚ ብምኻድ ለሰይ ንኣብነት ዋት ኢዝ ኣን ኣባካስ ብላ ኣሎ ነዚ ሴሌክት ገይረ ኢንሰርት ብሎ ማለት ሕጂ ዳይሬክትሊ እቲ ፋይል ዋት ኢዝ ኣባካስ ዝብል ዘሎ ኣብዛ ኣትይለይ ኣለዎ ማለት እዩ ኦኬ ስለዚ ከምዚ ጌርና ከዓ ክንእቱ ንኽእል ማለት እዩ ብድሕሪኡ ኣብ መወዳእታ ናይ መወዳእታ ናይ ዛሪበን እዚኣ እትተርፈና ሲምቦልስ ማለት እያ ሲምቦል ግሩፕ ከዓኒ ኢኩዌሽንስ ኤንድ ሲምቦልስ ኣለዋ ማለት እዩ ኢኩዌሽን ክንብል ከለና ሕጂ መብዛሕትኡ ምስ ሕሳብ ወይ ምስ ማት ዝተሓሓዝ ማለት እዩ ኣብዚ ብምእታው ዝደለናይ ዓይነት ኢኩዌሽን ክንእቱ ንኽእል ማለት እዩ ሲምፕሊ ዝመረፅናዮ ኢኩዌሽን ክንእቱ ንኽእል ከመድላይነቱ ማለት እዩ ምናልባት ካልእ እውን ኣብዚ ንታሕቲ ብምውራድ ይኹን ወይ እውን ኣብዚ ሞር ኢኩዌሽንስ ፍሮም ኦፊስ ዝብል ዘሎ ተወሳኺ ምርጫታት ኣለና ኣብዚ ኣቲና ደስ ዝበለና ኢኩዌሽን ክንእቱ ንኽእል ማለት እዩ ብዘይካ እዚ እንታይ ክንገብር ንኽእል
ኣብ ኢኩዌሽን ኣብዚ ብምእታው እንታይ ኣለና ኢንሰርት ኒው ኢኩዌሽን ድብል ኣሎ ባዕልና ክንእትዎ እንድሕር ደሊና ማለት እዩ ኣብዚ ኒው ኢኩዌሽን ኢልና ኣሎ ባዕልና ዝኾነ ኢኩዌሽን ክንእቱ ንኽእልና ወይ እውን እንታይ ኣለና ካልእ ኢንክ ኢኩዌሽን ድብል ኣለና ኢንክ ኢኩዌሽን ሕጂ እንታይ ማለት እዩ ባዕልና ኣብዚ ክንፅሕፍ ክንደሊ ኽእልና ማለት እዩ ንኣብነት ሕጂ ኣብዚ መፅያነ ኤ ስኩዌር ፕላስ ቢ ስኩዌር is equals to c square ተዳይለ ሓደ ኢኩዌሽን ጽሒፍ ኣለኹ ማለት እዩ ጌጋ ኣለኒ እንታይ ኢለ ኢሬዝ ብምባል ኣብዚ ነቲ ተጋግኽዎ ከም ብሓድሽ ጽሕፎ ክእል ማለት እዩ እንተ ደኣ ጽቡቕ ኣለኹ ኻ ሲምፕሊ ኢንሰርት ኢለ የእትዎ ማለት እዩ እቲ ኢኩዌሽን ከዓ ናብቲ ዝደለኽዎ ቦታ ይኣቱ ማለት እዩ ብከምዚ ኣገባብ ጌርና ኢኩዌሽን ክንእቱ ንኽእል ከምኡ እውን ሲምቦልስ ከ እንታይ እዩ ሲምቦል ካታ ፈላሊ ዓይነት ሲምቦል ከለና ኽእል እዩ ንኣብነት ኣብዚ ድሕሪ ኣቲና እዚ ናይ ኮፒራይት ሲምቦል ኣለና ሜቢ ካልእ ለሰይ እዚ ናይ ዩሮ ሳይን ናይ ገንዘብ ይኹን ዝደለናዮ ኮታስ ዋላ ናይ ማትስ ሲምቦልስ ምስ ንደሊ ይኹን ዝደለናዮ ሞር ሲምቦልስ ብምባሉ ኣብዚ ኣቲና ካልእ ተወሰኽቲ እዚኦም ብዙሓት ሲምቦልስ ክንረክብ ንኽእል ኢና ማለት እዩ ኣብዚ ከከም ኣድላይነቱ ምስቲ ንሕና ንሰርሖ ዘለና ከዓ ክንእቱ ንኽእል ኣብዚ መሪፅና ዝደለናዮ ምርጫታት ብምግባር ከዓ ተወሰኽቲ ካልኦት ሲምቦልስ ክንረክብ ንኽእል ማለት እዩ ስለዚ እዚ ከዓ ሲምቦላት ክንደሊ ከለና ማለት እዩ ኣብዚ ኣቲና ነቲዮም ዝደለናዮም ንእትዎ ማለት እዩ ስለዚ ኣብዚ ኣብ ኢንሰርት ክንሪኦም ካብ ዝነበረና እቲ ናይ መወዳእታ ግሩፕ ሲምቦል እዩ ነይሩ ነዚ ይመስል ማለት እዩ ድሕሪ ሕጂ ካብ ዝቐፂልና ከዓ ናብ ዲዛይን ከይድና ማለት እዩ